سنلبونا جنزب مورغان هوسل ترجم ميكيل آدام كل مسل حلويو بزي فقار ترجمن أحتامن زخنا كفال نايز متحفزي بميكانيكاوي إلكترونيكاوي كمون بدمس إيم بزحك الكوليو بحقون زحتتيو أحتامي حابنتكي مستر قوامي إنجينير ميكيل آدام نختراخبو تلفون بعد شوعات 26 50 شوعات 65 دولو قدم حجي بميكيل آدام زفريو ناي ترجم مصحفتي حاده أنا كارنينا فراويت لبولد زان تاخل 2014 كلته تفتاويت بلوطات حصرت زانتاتات روسيا 2018 سلسته حسب مختبتم سنة لبونان هابتن 2022 أربعة نفرخا أي تفرهيو سنة لبونا 2022 حموشته متعيخا فطر 2023 شدشته سنة لبونا هيوت 2023 مأتوي اتزعابي مرئيت أم مدري أبتناب كولج زحلف كون عمتات أب لوس أنجلوس أب زركب جنون سمزنا برو هوتيل كم سرحتنيا تقوصيري عينا بركو حدا خابتهم بتدقاقامي نابت هوتيل زموتو أغايش أكاد ناي حانت ناي تكنولوجي تكالينيرو نسو أب عسراتات عدميو أب ناي واي فاي تكنولوجي عزوزا بركو توزنو برو بلي حسابيو كمون حيالو كوبانياتات مسريتون الشيطونيو بعفشا أزيعو تسابينيرو أز السبزي اتي أب أتححزا جنزب زنبرو شللتنت كم عشا كوطرو زخئلي نيرو كبل دفر نناي $100 أمريكات إمارات أب جبو حيزيو ززاور نزدلن زيدلن كآكرئي هردق يبل مبزحتو غزيه مزسكر بزعب هابتو عزف زفنا بله بعوتاي مكاح زتقوق زيبلون فقدو يزارب نبرم حدا معلتي نحدا كاب مسارحتي حدا $100 هيبو نابتي أبزي قودنا زركب اندا ورق خيدكا ناي $100 ناي ورقي سانتي مامتالي بالو دحر حدا ساعات از سبزي $100 ناي ورق سانتيم اب ايدو حيزو ابتناي سلاماوي وقيانو زرئي سجنت مس اعرختو تقميطو نتساناتيم من ارحيقو دربي انابلو كم امني نخنتو نابتو وقيانوس دربيو از كله نمزنقع يزنبرم دحر حيدت معلتات عبيت مقبنايت هوتيل نزنبرت مبرهاتي سبابرا اتا اكاياد سراح اتا مبرهاتي $500 مخانا واقع حبيرو كخفلا خمزلو نقروم اتا اكاياد سراح $500 دي خدليخا تقرج ودحر محتات كاب جبوت امار جنزب اوطيو انه $5,000 حجي كاب قص يطفى دحر حجي كمزيل كاخي تزاربني بمبال نتجنزب هابوم إذن عايز سبزيت أباي نخندي زعكل جزية كون قصيلي خون بمبال تحسب تخوني خاب اتملسي نازي حاطير اوان زبليو دحر حيدت عمتات كمز تفشي فليتايم مبقسي نايزا مصحف زي أنبار جنزب عبا مئكاب نفع مخوان مس بالحخام متأسسار كم زيبلو مست أباي كاقن بزوح زت أساسر كم زلو نمحباريو نحاد سب عدب كتمهرو ولاونتهم بلحتي زبهالون كي ترفي أتقاميهم سمعيتم كوكوتات أروزي كلو بلحت صبات بعيني كوت أبا أعنوتيهم بأنصارون حقيو أتمس وقعوي ملكعيتات بالحي زخونا متأسسار زيبلوم حفني أدبات زوننو نجنزب زملكات تمهرت زيبلوم تراسباتون هابتامات كهون ويغيليوم أبا ويكيبيديا اتعزيا تمست أني مأتويت كمز السعب تنباب رونالد جيمس ريد أمريكاوي قبار سناي أو فاري حلاو معصو كمون سرحتنيا معدل ندادي رونالد ريد أبقت راويت فيرمونت يتوليدو معلتاوي بأقرونا تملالسة تمرتو يكتاتل نبري كموصيتو كاب سدرابيتو اتناي مجمرتا نايكالاي درجات تمهرتي وديو زتمرقيو نتوم نرونالد ريد زفلطو وصبات كاب زين العلي بزعبو كتقس زخل كالي البون ريد تحوت من نبابرو زمرح سبينيرو ريد أبا معدل ندادي نعسران حموشن عمتات مكايني عر نبري كمون نعسر تشوعات عمتات أب جي سي باني
ባይታ ይኹስትርን ይውልውልን ነበረ ወዲ 38 ዓመት ምስኮነ $12,000 በዓል 2 መደቀስ ገዛ ዓደገ ዝተረፈ ህይወቱ ኸ ኣብኡ ተቐመጠ ወዲ 5 ዓመት ምስኮነ በዓልቲ ቤቱ ሞተት ካልኣይ ግዜ ኣይተመርዓወን ዓርኪ ሪድ ዕንጨይቲ ናይ ምፍላጽ ክቱር ግዳሴ ከም ዝነበሮ እዩ ዝሕብር ሪድ ኣብ 2014 ኣብ መበል 92 ዓመቱ ዓረፈ ሽዑ ድማዩ እቲ ምቕሉል ሓላዊ ማዕጾ ብዓለም ደረጃ ዓበይቲ ኣርእስታት ዝሰርሐ ኣብ 2014 2,813,503 ኣሜሪካውያን መይቶም ካብዚኣቶም እቶም ልዕሊ $8 ሚልዮን ኣሜሪካ ዝበጽሕ ጠቕላላ ሃብቲ ዝነበሮም ሰባት ካብ 4,000 ኣይሓልፉን እዮም ሮናልድ ሬድ እምበኣር ሓደ ካብኦም እዩ እቲ ሓላዊ ማዕጾ ብፍቓዱ ንደቂ ሰበይቱ $2 ሚልዮን ከውርሶም እንከሎ ነቶም ኣብታ ዝቕመጠላ ከተማ ዝርከቡ ሓደ ሆስፒታልን ሓደ ቤተ መጻሕፍትን ከኣ ልዕሊ $6 ሚልዮን ብልግሲ ሃበ እቶም ንሬድ ዝፈልጥዎ ሰባት ደንፂዎም እዩ እዚ ኩሉ ገንዘብ ካበይ ረኸቦ ሬድ ምስጢር ከም ዘይነበሮ ተፈልጠ ሎተሪ ኣይተዓወተን ዝወረሶ ሃብቱ ናይ ነበሮን ሬድ ሒደት ገንዘባ ዋህሊሉ ኣበ ብሉ ቺፕ ስቶክ ኣክስዮን ዓደገ ንዓሰርተታት ዓመታት ተጸቢኻ እቲ ሒደት ገንዘብ እናወለደ ልዕሊ $8 ሚልዮን ክኾነሉ ከኣለ በቃ እቲ ንሬድ ካብ ሓላዊ ማዕጾ ናብ ገባር ሰናይ ዘሰጋገሮ ምኽንያት እዚ ነይሩ ሮናልድ ሬድ ቅድሚ ምማቱ ቅድሚ ሒደት ኣዋርሕ ሓደ ሪቻርድ ዝስሙ ካልእ ሰብኣይ ኣብ ዜና ቀሪቡ ነበረ ሪቻርድ ፋስኮን ብኹሉ መዳይ ካብ ሬድ ንላዕሊ ዝስራዕ ሰብ ነይሩ ኣብ ሃርቫርድ ዝተማሃረ ናይ MBA ማዕረግ ዝነበሮ ምሁር ኣካያዲ ስራሕ መሪል ሌንች ወዘተይ ነይሩ ፋስኮን ኣብ ምሕደራ ገንዘብ ኣዝዩ ዕዉት ነይሩ በዚኻ ኣብ ንጥፈታት ግብረ ሰናይ ንኽዋፈር ብፍቓዱ ኣብ 4 ዕድሚኡ ጡረታ ወፀ ኣቐዲሙ ኣካያዲ ስራሕ መሪል ሌንች ዝነበረ ዴቪድ ኮማንሰኪ ንፋስኮን ልዑል ናይ ንግዲ ክእለትን ምስትውዓልን ናይ ኣመራርሓ ክእለት ቁኑዕ ውሳኔ ናይ ምሃብ ክእለት ከምኡውን ቅንዕና ዝነበሮ ሰብ እዩ ብምባል የድንቆ ክሬንስ ዝተባህለት ናይ ንግዲ መጽሔት ንፋስኮን ሓደ ካብቶም 4 ዝዕድሚዮም ዕዉታት ሰብ ዋኒን ብምባል ኣብ ገጻታ ኣስፊራቶ እያ ይኹን እምበር ፋስኮን እውን ልክዕ ከምቲ በዓል ናይ ወርቂ ሰናቲም ኣካያዲ ስራሕ ዓለም ጠለመቶ ፋስኮን ኣብ መፋርቕ 2000 ዓመተ ምህረት ነቲ ኣብ 18,000 ትርቢዒት ሜትሮ ዝተደኮነ 11 ምሕጸብ ሰብነት 2 ሊፍት 2 መሐንበሲ ከምኡውን 7 ጋራጃት ዘጠቓልል ንምጽጋኑ ኸኣ ወርሓዊ $9,000 ኣሜሪካ ዝሓትት ኣብ ግሪንዊች ኮኔክቲከት ዝርከብ ቤቱ ንምስፋሕ ብዙሕ ገንዘብ ተለቅሐ ድሕሪኡ ኣብ 2008 ዓመተ ምህረት ቁጠባዊ ቅልውላው ተኸስተ እዚ ቅልውላው እዚ ዳርጋ ገንዘባዊ ኩነታት ኩሉ ሰብ ይጐድኡ ዕልቢ ዘይነበሮ ዕዳን ናብ ገንዘብ ክልወጥ ዘይክእልን ንብረትን ድማ ንፋስኮን ከም ዝጥፍሽ ገበርዎም ኣብ 2008 ኣብዚ እዋን እዚ ዝኾነ ኣታዊ የብለይን ብምባል ኣፉ መሊኡ ንሓደ ንጉዳይ ጥፊሽናኡ ዝርኢ ዝነበረ ዳኛ ተዛረቦም ፈለማ እቲ ኣብ ፓልም ቢች ዝተደኮነ ቤቱ ተወርሰ ኣብ 2014 ከዓ እቲ ኣብ ግሪንዊች ዝርከብ መንበር ቤቱ ዕጫ ናይቲ ቀዳማይ ቤቱ በጽሖም ሮናልድ ሬድ ገንዘቡ ንማሕበራት ግብረ ሰናይ ቅድሚ ምውፋዩ ቅድሚ 5 ኣዋርሕ መንበሪ መሐንበስን ብሉጽ ትርኢትን ዝነበሮ መንበር ቤት ሪቻርድ ፋስኮን ካብቲ ዝተገመቶ ዋጋ ብ75 ሚእታዊት ብዝትሕት ዋጋ ብሓራጅ ተሸጠ ሮናልድ ሬድ ትዕግስተኛ ሪቻርድ ፋስኮን ግን ሱስዒ ነይሩ እዚ ናይ ባህሪ ፍልልይ ድማ እዩ ነቲ ኣብ መንጎ ክልቲኦም ዝነበረ ዓቢ ናይ ትምህርትን ተመክሮን ፍልልይ ዘመዓራርዮም እቲ ካብዚ ታሪኽ እዚ ተመሃሮ ትምህርቲ ከም ሮናልድ እምበር ከም ሪቻርድ ኣይትኾን ዝብል ኣይኮነን ዋላ እኳ ሕማቕ ምኽሪ እንተዘይኮነ እቲ ናይ ዛንታ እዚ ኣገዳሲ ትምህርቲ እቲ ኣብ መንጎ ክልቲኦም ንፋይናንስ ብዝምልከት ዝነበሮም ናይ ኣመለኻኽታ ፍልልይ እዩ ኣባያ ናይ ኢንዱስትሪዩ ሓደ ናይ ኮሌጅ ዲግሪ ዘይብሉ ዝኾነ ስልጠና ዘይወሰደ እወታዊ ድሕረ ባይታ እኹል ተመክሮን ኣገደስቲ ዝምድናታትን ዘይብሉ ክነሱ ነቲ ብሉጽ ትምህርቲ ዝቐሰመ እኹል ስልጠና ዝወሰደን ኣገደስቲ ዝምድናታት ዘለዎን ሰብ
كبلص زخال نزحت زين مملاس كل ساعة مستقادول كيم رونالد ريد كاب حدا أب هارفارد سلطنة كإلا مبتحتي حكيم زبلت ناي لبي مسققار مبتحتي كايد يخيليو ويون كابتون بلوطات كإلاتها سن هنسا زندفو سماي تقص هنسا زبلت هنسا كندف يخيليو إلكام حساب زكالا يكونن أب عودي نيكليساوي صعات حدا حلاوي معصو نتوم ناي عالمنا زبلصو مهندسات نيكلير بليصوم زبل زانتا فصيم كهلو أيكلنيو أب وفرغن تمساسلتي زانتاتات يغاطوم يوم اتي كم رونالد ريدن ريتشارد فاسكونن زامسولو سبات هلاونت كم زلوم زحبر ጭብጢ ክልተ መግለጺታት ኣለዎም እቲ ቀዳማይ ኣብ ፋይናንስ ዝምዝገብ ውጽኢት ካብ ብብልሕን ጻዕርን ብዕድል ይዝድረኽ ዝብል እዩ እዚ ብመጠኑ ሓቂ እዩ እዛ መጽሓፍ ድማ ብዕምቆት ክትዝትየሉ እያ እቲ ካልኣይ መግለጺ ከዓ ዝያዳ ልሙድ እመስለኒ ፋይናንሳዊ ዓወት ደረቕ ስነ ፍልጠት ዘይኮነስ ረቂቕ ክእለት እዩ እዚ ማለት እቲ ተንጸባርቆ ጠባይ ካብቲ ትፈልጦ ፍልጠት ዝያዳ ኣገዳስነት ኣለዎ ማለት እዩ ኣነ ንዝረቂቕ ክእለት እዚ ስነ ልቦና ገንዘብ ብምባል እጽውዖ ዕላማ እዛ መጽሓፍ መንገዲ ሓጸርቲ ዛንታታት ካብ ቴክኒካዊ መዳይ ገንዘብ ንላዕሊ ረቂቕ ክእለት ዝያዳ ኣገዳሲ ምዃኑ ንምእማን እዩ ነዚ ኸኣ ኩሉ ሰብ ካብ ሬድ ክሳብ ፋስኮን ከምውን ኩሎም እቶም ኣብ መንጎም ዝርከቡ ሰባት ዝበለጸ ፋይናንሳዊ ውሳኔታት ንኽወስዱ ብዝሕግዝ መንገዲ ክተግብሮም ኣነ ግን እዞም ርቀቕቲ ክእለታት እዚኣቶም ብዙሕ ኣቓልቦ ከም ዘይወሃቦም ክግንዘብ ክኢለ ዓውዲ ፋይናንስ ሙሉእ ብምሉእ ከም ሓደ ኣብ ስነ ቁፅሪ ዝምርኮስ ዓውዲ ተወሲድዩ ትምህርቲ ዝወሃበሉ ዳታታት ወሲድካ ናብ ቀመር ወይ ፎርሙላ ተእትዎም ውፅኢት ናይቲ ቀመር ድማ እንታይ ክትገብር ከም ዘለካ ይሕብረካ ነቲ ዝወሃበካ ሓበሬታ ክትግብሮ ኸኣዩ ትፅቢት ዝግበረልካ ቀመራት ኣብቲ ንሽዱሽተ ወርሒ ዘካይደካ ቅሙጥ ገንዘብ ክህልወካ ከምኡውን 10% ካብ ኣታዊታትካ ከተዋህልል ከም ዘለካ ዝሕብረካ ወልቃዊ ፋይናንስ ሓቅነት ኣለዎም ኣብቲ ነቲ ኣብ መንጎ ወለድን ትመናን ዘሎ ታሪኻዊ ምትእስሳር ንፈልጠሉ ወፍሩውን ሓቅነት ኣለዎም ከምኡውን ኣብቲ ንወጻኢታት ርእሰ ማል ብልክዕ ክቐምር ዝኽእል ዓውዲ ዋኒነ ትካላዊ ፋይናንስ እውን ሓቅነት ኣለዎም ከምዚ ክንብል እንከለና እዞም ዝጠቐስናዮም ሕማቓት ወይ ጌጋዮም ማለት ኣይኮነን እንታይ ክትገብር ከም ዘለካ ምፍላጥ ብዛዕባ እቲ ነቲ እትፈልጦ ክትገብሮ ኣብ ትፍትነሉ እዋን ኣብ ርእስኻ ዝፍጠር ወላሓንቲ ኣይነግረካን እዩ ንምባል እዮም ተገደሰሎም ኣይትገደሰሎም ብዘየገድስ ንኹሉ ሰብ ብማዕረ ዝጸልዉ ክልተ ኣርእስታት ኣለዉ ጥዕናን ገንዘብን ሓደ ካብቶም ዘመናዊ ስነ ፍልጠት ዘመዝገቦም ዓወታት ኢንዱስትሪ ክንክን ጥዕና እዩ ብሳላ ኣብ ክንክን ጥዕና ዝተመዝገበ ገስጋስ ገምጋም ዕምሪ ደቂ ሰባት ወሲኽ እዩ ሓደስተ ስነ ፍልጠታውያን ርኽበታት ነቲ ሓካይም ብዛዕባ ኣካላት ወዲ ሰብ ዝነበሮም ኣረጊት ርድኢት ተኪእዎ እዩ ከም ውፅኢቱ ድማ ዳርጋ መብዛሕትኡ ሰብ ጥዕኑ ከም መሓይሽ ክኢል እዩ ኣብ ኢንዱስትሪ ገንዘብ ወፍሪ ውልቃዊ ፋይናንስ ውጥን ዋኒን ግን እቲ ዛንታ ፍልይ ዝበለ እዩ ኣብ ዝሓለፈ 2 ዓመታት ዓውዲ ፋይናንስ ነቶም ካብ ዝበለጸ ዩኒቨርሲታት ዝተመረቑ ሰብ በሊሕ ኣእምሮ ከም ሕሱም ተሻሚሎም እዩ ቅድሚ 10 ዓመታት ፋይናንሳዊ ምህንድስና ኣብ ቤት ትምህርቲ ምህንድስና ፕሪንስተን ሓደ ካብቶም ዝያዳ ጠለብ ዝነበሮም ዓውድታት ፍልጠት ነይሩ ይኹን እምበር ዝበለጽና ኣውፈርቲ ክንከውን ከም ዘኽኣለና ዘረድእ መርትዖ ኣሎ ድዩ ኣነ ይረኣኹን ኣብ ዝሓለፉ ዓመታት ብናይ ሓባር መስርሕ ፈተነን ጌጋን ብኸመይ ዝበለጽና ሓረስቶት ክኢላታት ምግጥጣም ሻምብቆታት ከምውን ዝተረቐቑ ክኢላታት ምቅማም ከም እንኸውን ተማሂርና ኢና መስርሕ ፈተነን ጌጋን ግን ኣብ ውልቃዊ ፋይናንስ ዝበለጽና ክንከውን ምሂርና ድዩ ነቲ ብዕዳ ናይ ምትሓዝ ተኽእሎኸ ነኪዎ ድዩ ንሕማቕ እዋን ዝኾነና ገንዘብ ከነውሃልል ከም ዘለና ኣንቂሕና ዶ ካብ ስራሕ ብጡረታ ምስ ተሰናበትና እንታይ ከም ንገብርከ ይሕብረና ድዩ ገንዘብ ንሓጎስና እንታይ ከም ዝገብሮን ዘይገብሮን ንኽንምልከቶ ዘኽእል ኣብ ክውንነት ዝተመርኮሰ ኣመለኻኽታ ከም ዝህልወናኸ ገይሩ ዶ ኣነ ብወገነይ ነዞም ሕቶታት እዚኣቶም እወታዊ መልሲ ንምሃብ ዘኽእል መርትዖ ኣይረኸብኩን ዘለኹ ስለምንታይ እንተተባህለ ከም እምነተይ ኩላትና ብዛዕባ ገንዘብ ኣብ ክንዲ ምስ ስነ ልቦና ብዝመሳሰል ኣገባብ
ምስ ስምዒት ምትእሳር ብዘለዎ ኣገባብ ምስ ፊዚክስ ብዝመሳሰል ብሕግታትን ስርዓታትን ስለ ንሓስብን ንመሃረን እዩ። እዚ ንዓይ ማዕረ ኣገዳስነቱ መሳጥ እዩ። ገንዘብ ኣብ ኩሉ ስፍራ ኣሎ፣ ንኹላትና ይጸልወና፣ ንመብዛሕትና ከዓ የደናግረና። ነፍሲ ወከፍና ብዛዕባ ገንዘብ ዝተፈላለየ ኣመለኻኽታ እዩ ዘለና። ገንዘብ ኣብ ብዙሓት ከም ኣብ ርከሳ፣ ርእሰ ተኣማንነትን ሓጎስን ዝኣመሰሉ መዳያት ህይወት ክንጥቀመሉ እንኽእል ኣገዳሲ ትምህርቲ ይህበና እዩ። ካብ ገንዘብ ንላዕሊ ነቲ ሰባት ስለምንታይ ከምቲ ዘንጸባርቕዎ ባህሪ ከም ዘንጸባርቑ ክገልጽ ዝኽእል ሓያል መጉልሒ መረፅን ክህበና ዝኽእል ካልእ የልቦን። ገንዘብ ኣብ ምድሪ እቲ ዝዓበየ ምርኢት እዩ። እቲ ኣብ ስነ ልቦና ገንዘብ ዘለኒ ናይ ገዛ ርእሰይ ኣድናቖት ካብቶም ልዕሊ 10 ዓመት ዕድመ ዘለዎም ኣብኡ ዘተኰሩ ጽሑፋተይ ዝብገስ እዩ። ኣብ መጀመርታ 2008 እየ ብዛዕባ ፋይናንስ ክጽሕፍ ጀሚረ። እቲ እዋንቲ ወጋሕታ ናይቲ ኣብ ውሽጢ 80 ዓመታት ዝተኸስተ ዝኸፍአ ቁጠባዊ ቅልውላውን ዝሕታለኒ ነይሩ። ብዛዕባ እቲ ዘጋጥም ዝነበረ ንኽጽሕፍ ብልክዕ እንታይ የጋጥም እምባሩ ክፈልጥ ደለኹ። ይኹን እምበር ድሕሪ እቲ ቁጠባዊ ቅልውላው ዝተማሃርክዎ ቀዳማይ ትምህርቲ ኣይኮነን ነቲ ዘጋጠመ ጸገም ፍታሕ ከቕርብ እንታይ ከም ዘጋጠመን ስለምንታይ ከምኡ ከም ዘጋጠመን ብልክዕ ክገልጽ ዝኽእል ሰብ ዘይምህላው ነበረ። ንነብሲ ወከፍ ዝወሃብ ዝነበረ ጽቡቕ መግለጺ ማዕረ ማዕሪኡ ንዕኡ ዘፍርስ ካልእ መግለጺ ይወሃበሉ ነበረ። መሃንድሳት ጠንቂ ምፍራስ ሓደ ድልድል ከምዝን ከምትን እዩ ክብሉ ይኽእል እዮም። ከመይሲ ሓደ ዝተወሰነ ሓይሊ ኣብ ውሱን ስፍራ ጸቕጢ እንተ ደኣ ፈጢሩ እቲ ድልድል ክፈርስ ይኽእል እዩ ዝብል ኩሎም መሃንድሳት ዝሰማምዑሉ ስምምዕ ስለ ዘሎ ዓውዲ ፊዚክስ ዝኾነ ዘካት ይዕብሉን። ከመይሲ ብሕግታትን መትከላትን ስለ ዝምራሕ። ዓውዲ ፋይናንስ ግን ዝተፈልየ እዩ። ብባህሪ ሰባት እዩ ዝምራሕ። እቲ ኣነ ዘንጸባርቆ ባህርያት ንዓይ ትርጉም ክህልዎ ይኽእል እዩ፣ ንዓኻ ግን ጽላሊ ክመስለካ ይኽእል እዩ። ብዛዕባ ፋይናንሳዊ ቅልውላው ብዕምቆት ድሕሪ ምምርማረይ ብዕምቆት ድሕሪ መምሃረይን ምጽሓፈይን ፋይናንሳዊ ቅልውላው ኣብ ክንዲ ብፋይናንስ ብናይ ስነ ልቦናን ታሪኽን መነጸር ምዝጽናዕ ብዝሓሸ ክትርድኦ ከም ትኽእል ክግንዘብካ ኣልኩ። ሰባት ስለምንታይ ኣብ ዕዳ ከም ዝሸመሙ ንኽትርዳእ ብዛዕባ ወለድ ምጽናዕ ኣየድልየካን እዩ። እቲ ዘድልስ ብዛዕባ ናይ ስስዐ ዘይውሕስነትን ተስፋን ታሪኽ ምጽናዕ እዩ። ኣብ ፈርቲ ስለምንታይ ንዘለዎም ዘበለ ብርኪ ንብምሉኡ ከም ዝሸጥዎ ንኽትርዳእ ብዛዕባ ኣብ መጻኢ ናይ ዝረኽብዎ መኽሰብ ወይ ማልስ ዝቕምር ስነ ቝጽሪ ምጽናዕ ኣየድልየካን እዩ። እቲ ዘድልየካስ ብዛዕባ እቲ ወፍርኻ ንናይ ስድራኻ መጻኢ ኣብ ሓደጋ ምስ ዘእትዎ ኣብ ውሽጥኻ ብዝፍጠር ስቓይ ዝህልወካ ዘደንግጽ ትርኢት ምሕሳብ እዩ። ነቲ ቮልተር ዝሃቦ ሰብ እምበር ታሪኽ ፈጺሙ ኣይደግምን እዩ ዝብል ትዕዝብቲ ኣዝየ ዝፈትዎ። ከመይሲ ነቲ ኣብ ገንዘብ ዘለና ኣመለኻኽታ ጽቡቕ ገይሩ ስለ ዝገልጾ ኣብ 2018 ን20 ካብቶም ንሰባት ኣብ ኣተሓሕዛ ገንዘብ ዘንጸባርቕዎ ሕማቕ ባህርያት ጠንቂ ኣገደስቲ ጉድሎታት ከምኡውን ጠንቂ ሕማቕ ባህርያት ዝኾኑ ረቑሒታት ዝሓዘ ጸብጻብ ጽሒፈ ነይረ። ኣርእስቲ ናይቲ ጸብጻብ ስነ ልቦና ገንዘብ ዝብል ኮይኑ ልዕሊ 1 ሚልዮን ሰባት ድማ ኣንቢቦሞ እዮም። እዛ መጽሓፍ እዚኣ እምበኣር ነቲ ጉዳይ ብዕምቆት ትምርምር እያ። ገለ ካብቶም ኣብቲ ጸብጻብ ዝሰፈሩ ሕጥበ ጽሑፋት ከም ዘለዎ ኣብዛ መጽሓፍ ሰፊሮም ኣለዉ። ኣብዛ ሒዝካያ ዘለኻ መጽሓፍ ነብሲ ወከፈን ኣብ ስነ ልቦና ገንዘብ ኣዝዮም ኣገደስትን መብዛሕትኡ ግዜ ድማ ኣንጻር መሲሎም ዝረኣዩ ሓሳባት ዝሓዛ 20 ምዕራፋት ኣለዋ። እዘን ምዕራፋት ኣብ ሓደ ቴማ ዘተኰራ እኳ እንተኾና ብገዛእ ርእሰን እውን እኹላት ብምዃነን ብተናጸል ከተንብበን እውን ትኽእል ኢኻ። እዛ መጽሓፍ እዚኣ ነዋሕ መጽሓፍ ኣይኮነትን፣ እንቋዕ ብድሓን መጻእካ። መብዛሕትኦም ኣንበብቲ ንዝጀመርዎ መጽሓፍ ኣይውድእዎን እዮም። ከመይሲ መብዛሕትኦም ኣርእስታት 300 ገጻት ዝሓዘ መብርሂ ስለ ዘድልዮም። ኣነኻ ኣብ ክንዲ ጀሚርካ እተቋርጾ ሓደ ነዊሕ ጽሑፍ 20 ሓጸርቲ ግንካ ትውድኦም ሓሳባት ክህበካየ መሪጸም በል ንኸይድ። ስነ ልቦና ገንዘብ ሓደ ዕቡድ ሰብ የልቦን። እቲ ኣብ ገንዘብ ዘለካ ውልቃዊ ተመክሮ ምናልባት ኣብቲ ኣብ ዓለም ዘጋጥም 0.000001 ሚእታዊት ኣበርክቶ ክህልዎ ይኽእል ይኸውን እዩ።
أتتحسبوغن منالبات نسمينيا مئتاويت نايت عالم اتخونو كوسني خاليو بزعبا حدث أقام وي قدل كنقروكم فقدو لي منالبات بزعباتي بغنزب كات تقبرو زحاشة سمعيت كم السمعكا كقبركان أب لعلتهم إن جنزبهم أب استفلالية مع الله زوعل وسبات اتهبوا فردون رتعوي كقبروني خاليوم بجنزبهم عبودات كبلهم زخيل تكبارات زقبرو سبات اللو عبود زبها السبقن يلبون حدا كان استوعلو زلنا حق قنالو نسوغا كاب استفلالية ولودتات زمتسو بزتفلالية سدراز عبيو زتفلالية التاون كبرتات نزلوهم أب زتفلالية كفالات علم زنبرو أب زتفلالية قوت أباتات استوالدو زتفلالية نايسرح عدلات زرخبو زتفلالية موقششن عدلن زلوهم سبات زتفلالية تمهرتي كم زغسمو زرد حكيوم نفس وكف سب بزعب عالم نناتو زخونا فريتو مكرولو اتستمكرنا يدما كابت بخالاي ايد كاب كالوت اتمهارون العلي يدرخكايو سلازي كلاتنا نسخة آني كل سب بزعبا جنزب زتفلالية أملها ختايو زولنا نعي ترقم زهبني نعهاقن صلالوي عشنت كخوني خليو نتي حدي أبد خنا زعبي سب بزعبا ركسان موسان زحسبو حساب حدو الدهبتام وناني بانك كحسبو انت فتنوكوا كونو لو ايكلنيو اتزقبا بواقاتات أبزل على الدرجة أبزبط حلو اوان زعبي سب اتي أبروغو واقاتات زنقصلو اوان زعبي سب زي تمكرو لو اتي أب اوان عبي قطباوي قلولاو زخسر دلالاي اتي أب مودعتات يسعاتات أبتي بنهاري زحمباب زنبرة عود تكنولوجي زسرح زنبرة سرحتنيا كحاسبو زي كالكونتات أقات إمويو اتنسالاس عامتات قطباوي من كل قال زي رأي أسترالياوي زخواني أمريكاوي تموكيرو زي فل تموكرولو اتزرزر مودعتا يبلون نسخة بزعبا جنزب أنا زي فلت أبو زحت فلتيخا ويوين بانصارو نهيوتكا كابتوم ناتي أزي مستفولي امنتات شوتوتاتن تنبيتاتن حيسكا يخات نبرا كمزي كخون زغالجن حدا كابت حدا سلز بلح وي حدا كابت خال زيادة حبريتا سلزلو يكونن انتايدا ناي نفس وكفنا هيوت بزتفلالين معرا أقداسنت بزلو من تمكروتات كرسي زحزب بمخوانيو اتي أب جنزب زلكاولك أوي تمكرو بنالبات أبتي أب عالم زقاتم 0.0000001 مئتاويت أبركتو كله يخلي خونيو اتتحسبوغن من الباتن 8 مئتاويت نايت عالم اتخونو كوستن يخليو سلازي معرب الحزلوهم صبات قطباوي من كل قال بخمين سلمنتاين كم زقاتم جنزبكا بخمي كتوفر كم زلكا قدام منتاتكا انتاي كخون كم زلو انتاي عينت كوندخوناوي سقومتيك توصد لكا وزتي أبزبلو قدايات زيك سما معي خوليوم فريدريك لويس آلن أبتاب زعبا ناي شحنشعات مئتين سالاساتات أمريكا اتقلس مصحفو اتعابي ناي سالاساتات قلو لاو قطبا نمليونات أمريكاويان نملا هيوتهم زقصله زي حاسس وشطاوي بسلا حد يقولوميو بمبال صحابه اتتمكروغن كابنا بيفلاليو جون اف كينيدي دحرتي قطباوي قلولاو دحر 25 عامتات نبريزيدنتነት كودادرن كلو حدا غازيتنيا كابتي قطباوي قلولاو انتاي كم زذكر مسحاتتو كمزي كبل ملسام بزعبا تقلولاو قطتاو زخونه تمكرون افلطن يبلين بتوانتي سدراي ببزحي هابتي كابتم أب قدمي زسرع يمنيرهم عبيت غزاوتن بزحات أقلقلتن نيرومنا كمون نابستفلالي بوتاتات نجيش نيرنا حدا اوان أبوي مقبن خبال عطراي توسختي أتكلتنياتات قوصري ازت رايو اتنكو أنا بغطتا زر أخوو نايت اوانتي كبدت انت بزعباتي عبي قوط أباوي قلولاوغن أب هارفارد كساب زنببو أفلوط أي نبرنن ازو قدايزي أبا برزيدنتاوي مرج أشحنشعات ميتن سوسان عبي أرستي نيرو بزح بزعباتي زعبي قطباوي قلولاو زحلفه ولو رديت زي بلو سب بخميناي قطبا حلافنت كسكم يخل بمبال يحسب نبره يخون نبر ازو واحد تمكروزي بتي كينيدي أبكالا يكونات عالم زتمكرو كدقاق اسكيليو اتي موادادر توز نبره هوبرت هامفري ناي وق تمكرو اين برونمو كينيدي لعلوا ايد كحز كالم اتبدهم بار مصنعتات يخونو كفوت امرو نحيل فرحن زي رجوزنتن داغماي كفطرو زي كله مخانميو بزعباتي ابوان عبي قطباوي قلولاو كله تونو نخطف اكان كلو انتاي سمعت كم زحدركا كنب بخالب
يخون امبر كمتم بأكال زتمكر كوغن سمعتاوي بسلا يبلين اتي بقطباوي قلولاو زحلف السب دما كمزي كماي زأمسل سب بخمي أكسيون مالت ستوك بمونان تراي عقوبكم زخون كجنزبو أي كيلنيو نفس وكفنا نعلم بزتفلالي من نصرينا نملكتام سبريدشيت نتاريخاوي دقمقام من قلقال عبيت عداقاتات أكسيون زرقي موديل كغرب يخيليو يخون مبرنتي ناب غزا خاتيخا ندقخا عينو من ناطمتكا نمصايم زبلاشو سانيدو وسينه يخون بمبال كتشنق انكلخا اوشتخا زفطر سمعت جن كتصبصبو اي كيلنيو تاريخ مصنع نحدو غوغي كم زترداكايو كوينو كم سمعاكا يغبريو تاريخ مصنع نحدو غوغي نجر كم زترداكايو كوينو كم سمعاكا يغبريو انت هنا جن نتي كونتات كساب زي نبركايون نتبسن كتي كونتاتي زفطر صعبين بولقخا كساب زي تمكركايون بارياتكا نختقير زخلكا مرداتا ختطري ايتخلنيخا كلاتنا علم بخمي كم تنبر نفلت ايوز مسلنا تبقبري ان مكورغن قنطاريو او فاري مايكل باتنيك غلغله تمرتتات قدم كتردوم مخالكا كتمكورم قدني يبل بزتفلالي منقدخا كلاتنا نايز حق ازي قداياتينا اب 2006 كابيت صحفت مرمر هاجراوي قطبا زخونو اولريك مالمنديرن استيفان ناغلن زتبالو تمرامرت سنه قطبا أمريكاويان بجنزبهم انتاي كم زقبرو نمصنع ناي 5 عامتات اب فاينانس اهلختي زتكوره مصنعتي اكايدوم يوم بخلص حساب سبات اب علاماتاتهم حفشاوي بحري نايتهم كم اماراتي زقربلهم عينتات وفرن تمركيسوم يوم ابيناي عودي كوفرو كم زلوم كوسونو زقبا سبات جن كمزي ايغبرون يوم اتوم كيلاتات سنه قطبا سبات نتوم مسوفري زتححازو وسانيتاتهم بتي أبناي قبزنا عدميهم زقاطمهم كونتاتن كموصيتو زمكورو تمكرون تدريخهم كم زوسدوهم يم دمديمهم زغبابي أبزل على درجة أبز بتحلو غزي انت دا عبيخا مستوم زغبابي أبز تحت درجة مسورده زعبي وصبات بمنصصار أب عبيتكا أب بوند بزح جنزب أي توفرنيخا عداقاتات أكسيون صبوق أبز دبرلو أوان انت عبيخا مستوم عداقاتات أكسيون أبز دخمولو أوان استولدو بمنصصار أب عبيتكا أب عداقة أكسيون بزح جنزب يخا توفر وتوم كيلاتات سنة قطبا بمسرات رخبتنا اتناي حدا ولقا أو فاري كوندخوناوي سقومتي ناي موساد دلونت عبولك أوي تاريخو زمركوسيو بمبال صحفو أزمالت أب بلحي وي تمرتي وي مرقاق زي كونس أب عدلي زمركوس أبين معسن كمستولد كام متيهت فاينانشال تايمز أب كلتشحن 19 نتهبو بأكايد سراح بوند زخوني بيل غروس قال محتت أكايدات لو نيريا غروس أنا كابت زتولد كل أوان قدم وي دحر 10 عامتات انت زولد نيري من البات أبزلو مزلخو أم بي مهلقون زبل أمنت كم زلو يتزاربو أتي غروس زمروت أمويا مستين واقاتات بوند زيادة نهرز فطرلو ناي ولد عنواتيو بلكع تقمكمو أتي كم زي زعمسلو كونتات نتم زقاط مخا عدلات رايزي كوني نتي بزعباتهم زقاط مخا كونتات زهلو وكاات حساسباون كي ترفيو صلو عداقا بوند نغروس هابت زفري ماشن كخون انكلو نتي ابت زلع على الزقبابة استمزقبولو عمتات زنبرن نتي بسونكو استفتر مكرا استتصاورن أبوون ولودون جن كم نهبت خانا بقودو فتقوح فلو زقلل من قدي مسيلي زرقم أتي أبا منقو صبات زلو جنزب زملكت ناي أملغا خطافل اللي نيشتو يكونن تمساسال الدحربايتا أبزلوهم صبات كي ترفه ادفل اللي عبيو عداقاتات أكسيون وسد أبسحن شعاتم إيتن سبعاتات انت توليدكا S&P 500 عسرتاتن عسراتاتن عدم مسرقزكا نزقباب أبا قمت آتيخا ناي 10 عصف وسخ آريو أزي بحقي أزي زدنق مالسيو أبا حمساتات انت دا توليدكا جن S&P 500 عسراتات عدم مسرقزكا زخونة قسقا ساير عين كلتا بعدل ناي يستولدلو معالتي استفلاليو قجل سبات بزعب عداقا أكسيون أزي استفلي أمل خاختا بمحازيوم نهيوتم زنبروام ويون زقباب واقاتات وسد أبتانا يشحن شعاتم إيتن سوساتات أمريكا أنت توليدكا عسراتات عدم مسرقزكا مالت أبتي قطبا بخمي كمسرح مسرطا وأفلطو اتمعبللون طوبلا حتى اتحدرولون ناين اسنت عدم مسرقزكا زقباب أقاتيميو كموصيتو واقاتات بسلسة عصف وسيقم أزي بوزحيو أم معدل ندادن زنبرا نويح مسرع تذكريخا
ኣብ 1990 እንተ ተወሊድካ ግን ብዛዕባ ዝቕባበ ብዙሕ ግዳሴ ኣይትሕድርን ኢኻ። ኣብ ወርሒ ሕዳር 2009 ኣብ ኣሜሪካ ብደረጃ ሃገር መጠን ሽቕለት ኣልቦነት 10 ሚእታዊት ነይሩ። ኣብቶም ካብ 16 ክሳብ 19 ዓመት ዝዕድሚኦም ካልኣይ ደረጃ ዘይውድኡ ኣፍሪቃውያን ኣሜሪካውያን ደቂ ተባዕትዮ ድማ 49 ሚእታዊት ነይሩ። ኣብተን ልዕሊ 45 ዓመት ዝዕድሚአን ናይ ኮሌጅ ዲግሪ ዘለዎን ካውካስያውያን ደቂ ኣንስትዮ ኸኣ መጠን ሽቕለት ኣልቦነት 4 ሚእታዊት ነይሩ። ኣብ እዋን ካልኣይ ውግእ ዓለም ኩሉቲ ኣብ ጀርመንን ጃፓንን ዝነበረ ናይ ውሽጢ ሃገር ዕዳጋታት ኣክስዮን ሙሉእ ብምሉእ ዓንየ እዩ። ዓበይቲ ዞባታት ብደብዳብ ቦምባታት ሙሉእ ብምሉእ ዓንየን እየን። ካልኣይ ውግእ ዓለም ክዛዘምን ከሎ ሕርሻታት ጀርመን ንሓደ ዜጋ ኣብ መዓልቲ 1000 ካሎሪ ጥራይ ክህብ ዝኽእል ፍርያት ጥራይ ዘፍሪ ነይሩ። ነዚ ምስታ ካብ 1941 ክሳብ መወዳእታ 45 ዕዳጋታት ኣክስዮን ብልዕሊ 2 ዕፅፊ ዝወሰኸላን ቁጠባ ድማ ዳርጋ ኣብ ውሽጢ 2 ዓሰርተታት ዓመታት ዝሓየለ ዝኾነሉን ኣሜሪካ ኣነጻጽሮም። እዞም ኣብቲ እዋንቲ ኣብዘን ዝተፈላለያ ሃገራት ዝነበሩ ሰባት ዝተረፈ ዕድሚኦም ብዛዕባ ዝቕባበ ወይ ዕዳጋታት ኣክስዮን ወይ ሽቕለት ኣልቦነት ወይ እውን ገንዘብ ብሓፈሻ ተመሳሳሊ ኣተሓሳስባ ክህልዎም ትጽቢት ዝገብር ሰብ ፈጺሙ የልቦን። ንዝረኽብዎ ፋይናንሳዊ ሓበሬታን ንዝወሃቦም ሓደ ዓይነት መተባብዕን ተመሳሳሊ ግብረ መልሲ ክህቡ ዝጽበውን የልቦን። ንምንጪ ናይ ዝወሃቦም ምኽሪ ብማዕረ ክኣምኑ ዝጽብኽ ኣየለን። ከምኡውን ንምንጪ ናይ ዝወሃቦም ምኽሪ ብማዕረ ክኣምኑ ዝጽበ የልቦን። ከምኡውን እቲ ኣዝዩ ዘገድስ እንታይ ምዃኑ፣ እንታይ ብዝያዳ ከም ዘርብሕ፣ ቀጺሉ እንታይ ከም ዘጋጥም፣ እቲ ናብ ብሩህ መጻኢ ዘብጽሕ ዝበለጸ መንገዲ ኣየናይ ምዃኑ ወዘተ ኣብ ሓደ ስምምዕ ክበጽሑ እውን ትጽቢት ክገብር ዝኽእል ሓደ እኳ የልቦን። እቲ ብዛዕባ ገንዘብ ዘጥረይዎ ኣረኣእያ ኣብ ዝተፈላለየ ዓለማት ዝተፈጥረ እዩ። ከም ውጽኢቱ እቲ ገሊኣቶም ዝሕፍር እዩ ዝብልዎ ንገንዘብ ዝምልከት ኣመለኻኽታ በቶም ካልእ ጉጅለ ፍጹም ዝተፈለየ ትርጉም ክወሃቦ ይኽእል እዩ። ቅድሚ ገለ ዓመታት ዘ ኒውዮርክ ታይምስ ንኹነታት ስራሕ ናይቲ ዓብዪ ታይዋናዊ ኣፍራዪ ኤሌክትሮኒክስ ዝኾነ ፎክስኮን ዝምልከት ዛንታ ኣብ ዓንቀጻታ ኣስፊራ ነይራ። እቲ ዛንታ ኣሰቃቂ ነይሩ። እቶም ነቲ ዛንታ ዘንበብዎ ብኡንብኡ ብቁጥዐ ነዲዶም እዮም። ይኹን እምበር ድሕሪ ገለ እዋን ሓደ ናይ ቀረባ ዘመድ ናይ ሓንቲ ኣብቲ ኩባንያ ተቖጺራ ትሰርሕ ቻይናዊት ነቲ ዛንታ ኣመልኪቱ ዝሃቦ መልሲ ኣብ ዓምዲ ርእይቶታት ናይታ ጋዜጣ ተኣንገደ። እቲ ጽሑፍ ከምዚ ዝስዕብ ይንበብ። ሓትነይ ኣብቲ ኣሜሪካውያን ናይ ረሃጽ ድኳናት ማለት ትሑት ደመወዝ ዝኽፈሎ ከምኡውን ኩነታት ስራሕ ሕማቕን ዋላውን ዘይሕጋውን ናይ ፋብሪካ ወይ ካልእ ስራሕ ንሓያሎ ዓመታት ሰሪሓ እያ። እቲ ስራሕ ከቢድ ነዊሕ ሰዓታት ስራሕ ግንካ ውሑድ መሃያ ከምኡውን ሓደገኛ ናይ ስራሕ ሃዋህው ዝነበረ እዩ። ሓትነይ ቅድሚ ኣብ ሓደ ካብዞም ፋብሪካታት ክትሰርሕ ምጅማራ እንታይ ትሰርሕ ምንባራ ትፈልጡ ዶ? ኣመንዝራ እያ ነይራ። ከም ናተይ ርእይቶ ምስቲ ናይ ቀደም ኣነባብራ ብምንጽጻር ኣብ ናይ ረሃጽ ድኳናት ክትሰርሕ ምጅማራ ዓብዪ ምምሕያሽ እዩ። ሓትነይ ካብ ሒደት ሰናቲም ንኽትረክብ ብብዙሓት ደቂ ተባዕትዮ እትምዝመዝ ሒደት ዶላራት ንኽትረክብ ብሓደ እኩይ ርእሰ ማላዊ ሓለቓ ከትምዝመዝ ከም እትመረጽ ፈለጥ እየ። ስለዚ ድማየ ብኣተሓሳስባ ዝበዝሑ ኣሜሪካውያን ዝጉይ ንሕና ከምቲ ምዕራባውያን ዘለዎም ዕድላት የብልናን። መንግስታዊ መዋቕራትና ዝተፈልየ እዩ። ሃገርና እውን ዝተፈልየት እያ። ሓቂ እዩ ኣብ ፋብሪካ ምስራሕ ከቢድ እዩ። ዝሓሸ ክኸውን ይኽእል ዶ? እወ ግን ከኣ ምስቶም ኣብ ኣሜሪካ እትረኽቦም ናይ ሽቕለት ዕድላት ምስ ተነጻጽሮም ጥራይ እዩ። ብዛዕባ እዚ እንታይ ከም ዝብል ኣይፈልጥን እየ። ሓደ ግዜ ሽምጠይ ገቲረ ክካታ ዕደሊ፣ ሓደ እዋን ከኣ ነቲ ዝቐረበ ሓሳብ ብርድኢት ክቕበሎ እደሊ። ዝኾነ ኮይኑ ግን እዚ ናይ ተመክሮ ፍልሊ ኣብ ኣመለኻኽታ ዓብዪ ለውጢ ከም ዘምጽእ ዘረአ ኣብነት እዩ። ኩሉ እቲ ሰባት ንገንዘብ ብዝምልከት ዝወስዶ ውሳኔታት ነቲ ኣብዚ እዋን እዚ ዘለዎም ሓበሬታ ኣብቲ ብዛዕባ ዓለም ዘለዎም ፍሉይ ኣእምራዊ ምስሊ ወይ ሞዴል ብምእታውዮም ምኹኒ ክገብርዎ ዝፍትኑ። እዞም ሰባት ጉጉይ ሓበሬታ ክወሃቦም ይኽእል እዩ። ዘይተማልእ ሓበሬታ ክህልዎም እውን ይኽእል እዩ። ኣብ ስነ ቁፅሪ ሕማቓት ክኾኑ ይኽእል እዮም። ብዝመሽመሸ ዕዳጋ ክታለሉ ይኽእል እዮም። እንታይ ገብሩ ምህላው እውን እንዶ ዘይብሎም ክኾኑ ይኽእል እዮም። ብዛዕባ እቲ ከም ውፅኢት ተግባራቶም ዝስዕብ ሰዓብየን ጉጉይ ገምጋም ክህልዎም ይኽእል እዩ። ይኹን እምበር ሓደ ሰብ ዝኾነ ይኹን ፋይናንሳዊ ውሳኔ ክውስን ከሎ ኣብታ ዝውስነላ ህሞት ቅኑዕ ምህላው እዩ ዝኣምን። ሰባት ፋይናንሳዊ ውሳኔ ኣብ ዝውስንሉ እዋን ንገዛ ርእሶም
انتاين سلمنتاين كومي يقبرو مهلاهم زنقر زانتايم ززنتولا اتزانتاتي دما بتفولي زغونة ناي جزار سمتمكرو قرط زحزيو حدك قليل أبنت نوسد لوتوري أمريكاويان اتي أبا معداق لوتوري زطفو وغنزب كاب حفشاوي دمر نايتي أبا فيلمتات فيديو جيمز موزيكا اسبورتاوي مدباتن مصحفتن زوط وغنزب أزي بزح اتم لوتوري زغوز اخي منيوم انت تباهلي اتملسي مبزحتهم دخاتات زبليو أب أمريكا اتم تحط أتوت زلون سترابيتات بماكلاي جمجام أب عمد 410 دولار نلوتوري وطاي قبرا زدما كابتي اتم لعول أتوت زلون سترابيتات نتمساسال علامة زطفو متن جنزب ب4 عصفي زايديو 400 أمريكاويان أب هوصوت كونتات 400 دولار كرخبو أيكلون يوم إذ مالت اتم 400 دولار زواغو لوتري زغوزو سبات اتم أب هوصوت وان 400 دولار كنركب أين خلنينا زبلو سبات يوم أبتي حدا كابي مليون زعوتو لوتري نخعوتو بمحلان نناي دحنة سكيعتهم يترابعوهم إذن عايز لالو كيني يسمعني من البات نعخاون عبدان مسيلو يرأيك يخوني أنا جن كابتم وحدات أوتوت زلوهم سبات يكونكن نسخاون كاباتهم زي كتكون تغليها سلازي نمبزحتنا أبت حتونو نايتهم تحوت أتاوي زلوهم عدك لوتوري انتاي مخنيات كم زلو نخنردات صقاميو جناخي بعمقات كنمرمر انت دعفتينا كم زي صعب مردعتا كنركب نخالينا ازوم سبات زياتهم اتن كاب دموز نرخبن جنزب كسابتا تقصل دموز انت تصنيحنين موهلال كأمو زي حسابيو أبزل على دموز زلو سراح كنكوصر زي كاليو نابولوس بوتاتات بهزبل ناي عرفت قعزو كنكايد حدست مكاين كنعدق نايطعنا مدحن كنأتو وي أبي وحس كبابيتات غزاوت خنجزع عام يبلنا ندقناون كي تعدنا أبي كوليج كنأتوهم أين خلنيا مبزحتو اتي نسخاتكم مصحفت فاينانس اتنببو سبات زلكم وي أب مصاي كترخبو عدل زلكم كل صبوق نعنا يبلنا لوتري معداق اتنكو أب هيوتنا انو تجبات حلميو حلمنا نابتي نسخاتكم حجي توننو كم تحوز توصدوون بلوص نابرا مبصحيو أمبار نحنا نحلمينا جنزب نخفل زلنا نسخاتكم نتحلمتي تنبر وصل زلكم سلمتاي كمو كم نقبر كرداكم ايكلنيو سلازي دما حلفكم ببزحي لوتر نعدق قدنا يكونن مسكم زي زعم السلم غنيات كتسامع قدنا يكونن ولاون تفش لوتري معداق صبغ يكونن مشت لوتري سلمتاي كم زي قارصن بزح مخسب زقحطولن نقد مخانو جن اردايم اتي نسخات قبر زلخا عبدان مسيليو زرايني جنكا سلمتاي كومو تقبر مهلاوكا ردانيو زبل حساب نصور ناي زبزحو نوصدوم مس فاينانس زتححازو وسانيتات قليعو زرئيو حيدات سبات بسبريدشيت تراي فاينانساوي وسانيتات يهبو نزدما أبناي درار مادي وي أبناي تكالوم أخي بايم زقبروم وزوم كلتا أقاد أميتات زياتهم كا والقاوي تاريخ كا ناي قزار سخافو ليا رائيا آننت تمكحتي ناي مشت أكلتن زي لمود موقششين تحواويسهم زسرحكات الرخاء تفطروا اللهم يوم كالي سلمنتاي مس جنزب زتأساسرو وصانيتات كبدت كم زلومن بوزح قزيه دما سلمنتاي أبقى تحاحزا جنزب زي أدوب طبايات كم إنن تبارقن زقلص أقداس نطبي إذا أرقصزي حدش مخوانيوم جنزب كابز مهازنو ويحكوين اللو نقوس نايتا حجي أكال تركي خوينا زلا ليديا زنبري آلياتس أبشدشت مئة عمد كدم لدى كروستوس نايفة لما وقعوي باك إرا خمزة أتاتوي زقمت يخون انبر زمناوي مسرات نايتهم مس جنزب زتححازو وسانتات موهلالن وفرنجن أبتم بقبري جنا عشلات زلو أمرات زتسرط يوم نملعلو ويتروتا نوصد أمو داتا كلتشحن 10 شومونتن أبناي أمريكا نايتروتا حسابات 10 تريليون دولار نيرو إذا جنزب زي نناي أوفرتي ناي موهلالن وفرن وسانتات زتصلو قدام يروق احنا برام عدما أمر ملعلو ويتروتا جن كاب كل تولدتات زحلف أيكونن قدمي كالا أي وقع علم مبزحتهم أمريكاويان كساب زموت يوم الصرح نيرهم كميسي اتتسبيتن كوننتن كوموسل زنبري كساب شحن 904 مت أنت ساتفو حيل عيو نايتهم سوسان حموشن عمتن لعلين زعدم يوم دك تبعتيو لعلي حموسا ميتاويتي نيرو محبراو دحنة مبار نزن مقيار يعلمو أبتي فلما زتأتاتو اللقوانات
ካብ ሒደት ናይ መልዕሎ ክፍሊት ዝሓልፍ ረብሓታት ኣይነበሮን ኣብ 1940 ኣይዳ መይ ፍለር ንመጀመርታ ግዜ ናይ ማሕበራዊ ድሕነት ቼክ ተቐቢላ እቲ ሽዑ ዝተቐበለቶ ቼክ ብጥረ ገንዘብ $22.54 ምስ ዝቕባበ ተመዓራርዩ $416 ነበረ ክሳብ 1980ታት ማእከላይ ገምጋም ክፍሊት ማሕበራዊ ድሕነት ምስ ዝቕባበ ተመዓራርዩ ኣብ ወርሒ ልዕሊ $1,000 ነበረ ክሳብ መወዳእታ 1960ታት ልዕሊ ርብዒ ካብቶም ልዕሊ 65 ዓመት ዝዕድሚዮም ኣሜሪካውያን ኣብ ድኽነት ይነብሩ ምንባሮም ቤት ጽሕፈት ቆፀራ ህዝቢ የረጋገጽ ብዙሓት ኩሉ ሰብ መልዕሎ ወይ ጥሮታ ነይርዎ ዝብል እምነት ኣለዎም እዚ ግን ዝተጋነነ እዩ ትካል ምርምር ጥቕሚ ሰራሕተኛታት ኣብ 1975 ካብቶም 65 ዓመትን ልዕሊኡን ዝዕድሚኦም ሰባት እቶም ርብዒ ጥራዮም ናይ ጥሮታ ኣታው ነይርዎም ይብል ካብዞም ሒደት ዕድለኛታት እቶም 15 ሚእታዊ ጥራዮም ኩሉ ኣታዊታቶም ካብ ናይ ጥሮታ ክፍሊት ዝረኽብዎ ዝነበሩ ኣብ 1955 ዘ ኒውዮርክ ታይምስ ብዛዕባ እቲ እናዓበየ ዝኸይድ ጥሮታ ናይ ምውፃእ ድልየትን ዘይተኸኣልነትን ከምዚ ዝስዕብ ጽሒፋ ነይራ ንሓደ ናይ ቀደም ኣባህላ ንምድጋም ኩሉ ሰቢ ብዛዕባ ጥሮታ ዝዛረብ እቶም ብዛዕባ ጥሮታ ገለ ክገብሩ ዝፍትኑ ግን ሒደት ምዃኖም ብርህ እዩ እቲ ኩሉ ሰብ ብዓበየ ክብረት ጥሮታ ይግብኦ እዩ ዝብል ሓሳብ ክሳብ 1980ታት ብዕቱብ ይስርሓሉ ነይሩ እዩ ክበሃል ኣይከኣለን እዛ ኣተሓሳስባ ብዕቱብ ክስርሓሉ ምስ ጀመረ ግን ኩሉ ሰብ ከዋህልልን ገንዘቡ ከውፍርን ትፅቢት ክግበረሉ ጀመረ እዚ ሓሳብ እዚ ሓድሽ ምዃኑ ክገልጽ ፍቐዱለይ ውጥን ጥሮታ 401,000 ዓንዲ ሕቆ ውህለላ ኣሜሪካዊ መልዕሎ ክሳብ 1978 ኣይጀመረ ነይሩ ሮዝ IROይ ክሳብ 1998 ኣይተወልደን ነይሩ ሰብ እንተዝኸውን ድሮ ገቢዙ መስተኽሰቲ ምጀመረ ነይሩ መብዛሕትና ንጥሮታ ዝኾነና ገንዘብ ኣብ ምውህላልን ምውፋርን ሕማቓት ምዃንና ንዝኾነ ይኹን ሰብ ከገርም ኣይግብኦን ሓደስቲ መጻእቲ ዳ እምበር ጽሉላት ይኮናን ኣብ ኮለጅ እውን ብተመሳሳሊ ካብኡ ዝፍለ ይኮነን ኣብ 1941 ካብ 20 ካብቶም ልዕሊ 25 ዓመት ዝዕድሚዮም ኣሜሪካውያን ቀዳማይ ዲግሪ ነይርዎም ኣብ 2015 እቲ መጠን ናብ 1 ካብ 4 ክብ ኢሉ ኣብዘን ዓመታት እዚኣተን ገምጋማዊ ናይ ኮሌጅ ክፍሊታት ምስ ዝቕባበይ ዝተመዓራረዩ ብልዕሊ 4 እፅፊ ወሲኹ ኣብ ዝሓለፈ 20 ዓመታት ብዙሓት ሰባት ንናይ ተምሃሮ ልቓሕ ብዝምልከት ድኹም ውሳነታት እዮም ክወስዱ ጸኒሖም እቲ መደብ ካብኡ እኳ ክንምሃር ከይንፍትን ብዛዕባኡ እኹል ተመክሮውን የብልናን ብዛዕባ ሓደ ብስምዒት ኣንጻር ሓቅታት ዝጽሎ ኣርእስቲ ሩጡብ ውሳኔ ምውሳድ ብዳህ እዩ እዚ ድማ ስለምንታይ ኣብ ኣተሓሕዛ ገንዘብ ከምቲ ክንኮኖ ዝግባአና ከም ዘይኮንና ንምግላጽ ዝሕገዝ እዩ ኩላትና ብገንዘብና ናይ ዕቡዳት ዝመስል ተግባራት ንገብር ኢና እቲ ምኽንያት ብቐዳምነት ነቲ ጸወታ ሓደስቲ ስለ ዝኾንና ከምኡውን እቲ ንዓኻ ዕብዳን መሲሉ ዝረኣየካ ንዓይ ዓብዪ ትርጉም ዘለዎ ብሉፅ ተግባር መሲሉ ስለ ዝረኣየን እዩ ግንከ ዝዓበደ ሰብ የልቦን ኩላትና ብናይ ገዛ ርእስና ፍሉይ ዝኾነ ተመክሮ ተደሪኽናን ኣብቲ ውሳኔ እንህበሉ እዋን ትርጉም ብዝሃበና መንገድን ኢና ውሳነ እንህብ ሕጂ እምበር ቢል ጌትስ ብኸመይ ከም ዝሃብተመ ዘዘንቱ ዛንታ ከዘንትወልካ ፍቐደለይ ክልተ ዕድልን ኮንደኾንን ኩሉ ከም ትመሲሉ ዝረኣየካ ብሉፅ ወይ ሕማቕ ኣይኮነን ዕድልን ኮንደኾንን ኣሕዋት እየን ክልቲአን ኩሉቲ ኣብ ህይወት እተመዝግቦ ውፅኢት ብውልቃዊ ጻዕሪ ጥራይ ዘይኮነ ብኻልኦት ሓይልታት እውን ከም ዝውሰን ዝሕብራ ክውንነታት እየን ኣብ ዩኒቨርሲቲ ኒውዮርክ ዝሰርሕ ፕሮፌሰር ስኮት ጋሎዌይ ንዓወትካ ይኹን ንዓወት ካልኦት ኣብ ትፈርደሉ እዋን ግድን ክትዝክሮ ዘለካ ኣገዳሲ ሓሳብ ኣሎ ኩሉ ከም ትመሲሉ ዝረኣየካ ብሉፅ ወይ ሕማቕ ኣይኮነን ይብል ቢል ጌትስ ኣብ ሓንቲ ካብተን ኣብ ዓለም ኮምፒዩተር ዝነበራ እንኮ ናይ ካልኣይ ደረጃ ቤት ትምህርቲ ተማሂሩ እታ ካብ ሲያትል ውፅኢልካ ኣብ ዝርከብ ከባቢ ዝተደኮነት ቤት ትምህርቲ ሌክሳይድ ብኸመይ ኮምፒዩተር ከም ዝረኸበት ንባዕሉ ዘደንቕ ዛንታ እዩ ቢል ዳጋል ድሓር ናይ ስነ ቁፅርን ስነ ፍልጠትን መምህር ዝኾነ ኣብ ካልኣይ ውግእ ዓለም ኣብራሪ ነፈርቲ ሓይሊ ባሕሪ ዝነበረ እዩ ንሱ መጽሓፍ ምንባብ ብዘይ ግብራዊ ተመክሮ እኽል ኣይኮነን ዝብል እምነት ነበሮ ናብ ኮሌጅ ክንኣቱን ከለና ብዛዕባ ኮምፒዩተር ገለ ክንፈልጥ ከም ዘለና እውን ግንዛበ ነይርዎ እዩ ይብል ክብል
ሓደ ካብ መስረቲ ማይክሮሶፍት ዝኾነ ነፍሲሄር ፖል ኣለን ይዝክር። ኣብ 1968 ዳጋል ንክለብ ኣዴታት ቤት ትምህርቲ ላይክሳይድ ነቲ ካብ ዓመታዊ መሸጣ ናይ ብሓገዝ ዝተወፈየ ንብረት ኣስታት $3,000 ተጠቒሙ ካብ ጀነራል ኤሌክትሪክ ቴሌታይፕ ሞዴል 30 ዝዓይነታ ኮምፒውተር ብኽራይ ናብቲ ቤት ትምህርቲ ከምጽእ ኣመነን። ጌትስ ወዲ 13 ዓመት ከለዩ ኣብ 1968 ምስ መምሃርቱ ፖል ኣለን ዝተራኸበ። ኣለን እውን ኣብታ ናይታ ቤት ትምህርቲ እንከሎ ኮምፒውተር ልዑል ተገዳስነት ኣሕደረ። ግዳሶም ድማ ነቲ ድሒሮም ዝተጓናጸፍዎ ዓወታት መሰረት ኮነ። ኣለን እውን ኣብታ ናይታ ቤት ትምህርቲ እንኮ ኮምፒውተር ልዑል ተገዳስነት ኣሕደረ። ግዳሶም ድማ ነቲ ድሒሮም ዝተጓናጸፍዎ ዓወታት መሰረት ኮነ። ኣብ ላይክሳይድ ትምህርቲ ኮምፒውተር ኣካል ሓፈሻዊ ስርዓተ ትምህርቲ ነበረን። ርእሱ ዝኸኣለ ናይ ትምህርቲ መደቢ ነይሩ። ቤልን ፖልን ኣብ ትርፊ ጊዜኦም ድሕሪ ትምህርቶምን ኣብ ቀዳመ ሰንበትን ለይቲ እውን ከይተረፈየን ፈጠራውነቶም ከም ንምባል ፋሕተርተር ይብሉ ነበሩ። ኣይደንጎይን ኣብ ሓፂር እዋን ናይ ኮምፒውተር ክኢላታት ክኾኑ በቑዑ። ሓደ ምሸት ኣብ መጽናዕትን ከለዉ ጌትስ መጺሔት ፎርቹን ገንጺሉ ኣብ ፎርቹን 500 ንእትስራዕ ትካል ምምራሕ ከመይ ይመስለካ ብምባል ሓተተኒ ክብል ኣለን ይዝክር። ሽዑ ዝብሎ የብለይን ክብል መለሰ ኣለን። ጌትስ ኣስዕባቢሉ ምናልባት ሓደ መዓልቲ ናይ ገዛ ርስና ናይ ኮምፒውተር ትካል ይህልወና ይኸውን እዩ በሎ። ኣብዚ እዋን እዚ ማይክሮሶፍት ልዕሊ $1 ትሪልዮን ዝትመን ማል ኣለዎ። ቅልል ዝበለ ቁልጡፍ ናይ ስነ ቁፅሪ ቅማረታት ኣብ 1968 ኣብ ዓለም ዕድሚኦም ንናይ ካልኣይ ደረጃ ትምህርቲ ዝኣኸለ ብግምት 303 ሚልዮን ሰባት መንባሮም ውድብ ሕቡራት ሃገራት ይሕብር። ካብዚኦም ኣስታት 18 ሚልዮን ኣብ ሕቡራት መንግስታት ኣሜሪካ ይነብሩ ነይሮም። ካብዚኣቶም ኣስታት 270,000 ኣብ ክፍለ ሃገር ዋሽንግተን ይነብሩ ነይሮም። ካብዚኣቶም ካብ 100,000 ቁሩብ ዝዛይዱ ኣብ ከባቢ ሲያትል ይነብሩ ነበሩ። ካብዚኣቶም እቶም ኣስታት 300 ጥራዮም ኣብ ቤት ትምህርቲ ሌክሳይድ ተማሂሮም ብ303 ሚልዮን ጀምር ብ300 ዛዝም። እዚ ማለት ሓደ ካብ 1 ሚልዮን ዕድሚኦም ንኻልኣይ ደረጃ ትምህርቲ ዝበጽሑ ተምሃሮ ኣብታ ኮምፒውተር ንምግዛእ ጥረ ገንዘብ ራእን ዝነበራ ቤት ትምህርቲ ተማሂሩ። እዚ ማለት ሓደ ካብ 1 ሚልዮን ዕድሚኦም ንኻልኣይ ደረጃ ትምህርቲ ዝበጽሑ ተምሃሮ ኣብታ ኮምፒውተር ንምግዛእ ጥረ ገንዘብን ራእን ዝነበራ ቤት ትምህርቲ ተማሂሩ። ቢል ጌትስ ሓደ ካብኣቶም እዩ። ጌትስ ብትርጉም ናይ ዝልዕል ኢሉ ዝቐረበ ትንተና ዝኾነ ይኹን ሕፍረት ኣይስምዖን እዩ። ላይክሳይድ እንተዘይትህሉ ማይክሮሶፍት ኣይመሃልዎን ክብል ኣብ 2005 ኣብ መመረቕታ ተምሃሮ ቤት ትምህርቲ ላይክሳይድ ተዛሪቡ እዩ። ጌትስ ኣዝዩ በሊሕ ነይሩ። ሕልፊ ኩሉ ግን ህርኩት ከምኡውን መብዛሕትኦም ምኩራት ኣካየድቲ ስራሕ ትካላት ኮምፒውተር ዘይነበሮም ራእይ ዝነበሮ ኮተት ነይሩ። ጌትስ ኣዝዩ በሊሕ ነይሩ። ሕልፊ ኩሉ ግን ህርኮት ከምኡውን መብዛሕትኦም ምኩራት ኣካየድቲ ስራሕ ትካላት ኮምፒውተር ዘይነበሮም ራእይ ዝነበሮ ኮተት ነይሩ። ኣብ ላይክሳይድ ንኽመሃር ዝረኸቦ ዕድል ሓደ ሰብ ካብ 1 ሚልዮን ሰባት ዝረኽቦ ጽቡቕ ዕድል ነይሩ። ሕጂ እምበር ብዛዕባ ዓርኪ ጌትስ ዝነበረ ኬንት ኢቫንስ ክነግረካ። ኢቫንስ ነታ ንዕድል ሓብታን ማዕሪያ ሓይሊ ዘለዋን ኮንደኾን ዝተመኰረ ሰብ እዩ። ሳላቲ ማይክሮሶፍት ዘመዝገቦ ድሙቕ ዓወት እተን ቢል ጌትስ ፖል ኣለንን ዝብላ ኣስማት ኩሉ ሰብ ዝፈልጠን ህቡባት ኣስማት እየን። ናብ ቤት ትምህርቲ ላይክሳይድ እንተ ተመሊስና ግን ነዞም ክልተ ናይ ኮምፒውተር ብልህታት ሳልሳይ ዓርኪ ነይርዎም እዩ ኬንት ኢቫንስን ቢል ጌትስን ኣብ ሻሙናይ ክፍልዮም ትኽትንፋስ ኣዕሩኽ ኮይኖም። ኢቫንስ ብዓይኒ ጌትስ ኣብቲ ዝመሃሩሉ ዝነበሩ ክፍሊ እቲ ዝበለጸ ተምሃራዩ ነይሩ። ጌትስ ኣብ ቴሌፎን ዘገርም ብዝሒ ሰዓታትን መስሓቕ ጉዳያትን ንዕለል ነርና ብምባል ኣብታ ኢንሳይድ ቢልስ ብሬን ዘርእስታ ሰነዳዊት ፊልም ተዘክሮ የካፍል። ናይ ኬንት ቁፅሪ ቴሌፎን ክሳብ ለይቲ ሎሚ ኣይረሳዕክዎን 5257851 የስዕብ። ኢቫንስ ልክዕ ከም ጌትስን ኣለንን ክኢላ ኮምፒውተር ነይሩ። ሓደ እዋን ቤት ትምህርቲ ሌክሳይድ ንናይ ትምህርቲ ክፍለ ጊዜ
بسبب نمسرع عبرتو ቃልሲ ኣተወ እቲ መደብ ኣዝዩ ዝተሓላለኸ ነይሩ ምስ ካልኦት ናይ ስልጠና መደባት ከይጋጭ ምእንቲ ልዑል ጥንቃቐ ዝሓትት ነበረ ኣብ መወዳእታ እቲ ቤት ትምህርቲ ነቢልን ኬንትን በቲ እዋንቲ ብኹሉ መለክዒታት ቆልዕዮም ነይሮም ነቲ ጸገም ዝፈትሕ ናይ ኮምፒተር ፕሮግራም ከዳሉ ዕማም ሃቦም እቲ ዝሰርሕዎ ፕሮግራም ድማ ነቲ ጸገም ፈትሖም ብተወሳኺ ኬንት ዘይከም ፖል ኣለን ልክዕ ከም ቢል ኣብ ዋኒን ዘተኰረ ኣእምሮን ደረት ኣልቦ ጥሙሑን ነይርዎ ኬንት ኩሉ ግዜ ካብ ኢዱ ዘይፈልያ ናይ ጠበቃ ትመስል ዓባይ ቦርሳ ነይራታ ብምባል ጌትስ ይዝክር ኩሉ ግዜ ኣብ መጻኢ ኣብ ውሽጢ 5 ወይ 6 ዓመታት እንታይ ክንገብር ከም ዘለና ንዝት ነርና ኢና ኣካያት ስራሕ ክንከውን ዲና እንታይ ዓይነት ጽልዋ ክንሕድር ንኽእል ጀነራላት ዲና ክንከውን ዶስ ኣምባሳደራት ኢና ክንከውን ብምባል ብቐጻሊ ንመኻኸር ነበርና የስዕብ እቲ ኹን እቲ ብዘይገድስ ቢልን ኬንትን ብሓባር ከም ዝገብሩ ወይም ዝፈልጡ ነይሮም ጌትስ ነቲ ምስ ኬንት ዝነበሮ ዝምድና ብትዝታ ከዘንትን ከሎ ብሓሳብ ይዕዘር ነበረ ጌትስ ቀጺሉ ብሓባር ምስራሕ መቐጸልና ነርና ርግጸኛዬ ብሓባር ናብ ኮሌጅ ማእተና ይብል ኬንት ምስ ጌትስን ኣለንን መስራቲ መሻርክቲ ማይክሮሶፍት ክኸውን ምኽኣለ ነይሩ እዩ ግንከ ከምኡ ንኽኸውን ዘኽእል ዕድል ኣይተዓደለን ኬንት ናይ ካልኣይ ደረጃ ትምህርቱ ቅድሚ ምዝዛሙ ገቦ እናሓኾረን ከሎ ብዘጋጠሙ ሓደጋ ሞተ ኣብ ኣሜሪካ ኣብ ዓመት ኣስታት 3 ደርዘን ዝበዝሖም ሰባት ኣብ ምሕኳር ጎቦ ብዘጋጠሞም ሓደጋ ይሞቱ ኣብ ተመክሮ ካልኣይ ደረጃ ተኽእሎ ናይ ከምዚ ዝኣመሰለ ሓደጋ ሓደ ካብ ሚልዮን እዩ ቢል ጌትስ ኣብ ላይክሳይድ ትምህርቱ ብምክትታሉ ጥራይ ሓደ ካብ ሚልዮን ዕድል ኣጋጠምዎ ኬንት ኢቫንስ ነቲ ንሱን ጌትስን ክበጽሕዎ ዝሓስብዎ ክውድእ ብዘይምኽኣሉ ሓደ ካብ ሚልዮን ኮንደኾን ኣጋጢምዎ ናብ ኣንጻር ኣንፈት ዝጓዓዝ ማዕረብ ርትዖ ዘለዎ ሓደ ዓይነት ሓይሊ ዕድልን ኮንደኾናዊ ስጉምትን ኩሉቲ ኣብ ህይወት እተመዝግቦ ውፅኢት ብውልቃዊ ጻዕሪ ጥራይ ዘይኮነ ብኻልኦት ሓይልታት እውን ከም ዝውሰን ዘመልክታ ኩነታት እየን ኣዝየን ተመሳሰልቲየን ነታ ሓንቲ ከየኽበርካ ነታ ካልእ ክትኣምን ኣይትኽእልን ኢኻ እዚ ክኸውን ዝኽኣለ ዓለምና ኣዝያ ዝተሓላለኸት ብምዃና 100% ተግባራትካ ን100% ውፅኢትካ ክውስን ስለ ዘይክእል እዩ ንስኻ ኣብ 7 ቢልዮን ሰባት ዝሳተፍዎን ድረት ኣልቦ ምንቅስቓስ ዘለዎን ፀወታ ኢኻ ተጸሚድካ ዘለኻ እቲ ካብ ቁፅፅርካ ወፃኢ ብዝኾነ ተግባራት ዝስዕብ ሃንደበታዊ ሳዕብን ካብቲ ብንቕሓት ብእትገብሮም ተግባራት ዝስዕብ ዝዛይድ ጽልዋ ኣለዎም ክልቲአን ግን ክትዕቅነንን ክትቀበለንን ኣዝየን ከበድቲ እየን ከም ሳዕቤኑ ብዙሕ ግዜ ዕሸሽ ኢልና ንሓልፈን ንነፍሲ ወከፍ ከም ቢል ጌትስ ዝኣመሰለ ሰብ ከም ኢቫንስ ዝኣመሰለ ክኢላን ብዓራእን ግንካ ኣብ ናይ ህይወት ዕንክሊል በቲ ካልእ ሸነኽ ማለት ብሕማቕ ዝውድእ ሰብ ኣሎም ንዕድልን ኮንደኾናዊ ስጉምትን ዝግብአን ኣኽብሮት እንተዳሂብካየን ንናይ ዝኾነ ይኹን ሰብ ናትካን ናይ ካልእን ገንዘባዊ ዓወት ኣብ ትፈርደሉ እዋን ኩሉ ከምቲ መሲሉ ዝረኣየካ ጽቡቕ ወይ ሕማቕ ከም ዘይኮነ ክትግንዘብ ኢኻ ቅድሚ ገለ ዓመታት ብስነ ቁጠባ ተሸላሚ ሽልማት ኖቤል ንዝኾነ ክኢላ ስነ ቁጠባ ሮበርት ሺለር ብዛዕባ ወፍሪ ንሕና ክንፈልጦ ዘይንኽእል ንስኻ ክትፈልጦ ትደሊ እንታይ ኣሎ ክብል ምስ ሓተትክዎ ተራ ዕድል ኣብ ምምዝጋብ ዕዉት ውፅኢት ብምባል መሊስለይ ነቲ ዝሃበኒ መልሲ ብጣዕሚ ፈትየዮ ምኽንያቱ ዕድል ኣብ ፋይናንሳዊ ዓወት ተራ የብላን ብምባል ዝሓስብ ሰብ ስለዘየልቦ ይኹን እምበር ዕድል ክዕቀን ስለ ዘይክእልን ሰባት ብዕድል እዮም ዝዕወቱ ምባል ድማ ምስ ድፍረት ስለ ዝጽብጸብን እቲ ዝሓሸ መርገጺ ንዕድል ከም ናይ ዓወት ረቑሒካ ብምውሳድ ምቑጣብ እዩ ኣብ ዓለም 1 ቢልዮን ኣውፈርቱ ኣለዉ 10 ካብኣቶም ብዕድል ቢልዮነራት ክኾኑ ይኽእል እዮም ዝብል ትጽቢት ዶ ምሕደርካ እንተዝብለካ መልስኻ እወ ብርገጽ ዝብል ምኾነ ኣብ ቅድሚኦም ንስሞም ክትረቁሕ እንተዝሓተካ ግን ቃል እውን ትኹን ኣይመፋእምካን ንኻልኦት ክትፈርድን ከለኻ ዋላውን ዕድል ኣገዳሲት ናይ ዓወት ረቑሒት ምዃና እናፈለጥካ ንዓወቶም ምስ ዕድል ምምስሳል ቀናእን ኣኼስን እዩ ዘምስለካ ንነብስኻ ክትፈርዳ ከለኻ ድማ ንዓወትካ ምስ ዕድል ምትእሰሳሩ ንኽትቅበሎ ሞራልካ ዝሰብር ክኸውን ይኽእል እዩ ክኢላ ስነ ቁጠባ ዝኾነ ባሽካር ማዙምደር ኣሕዋት ካበ ብቑመት ወይ ብክብደት ብኣታዊታቶም ብዝያዳ ዝተኣሳሰሩ ምዃኖም ከርኢ ክኢል እዩ
ንስኻ ሃብታምን ነዊሕን እንተ ደኣ ኮንካ ሓውኻ ነዊሕ ካብ ምዃን እቲ ሃብታም ናይ ምዃን ተኽእሉ ይዓቢ። መብዛሕትና እዚ ሓቂ ምዃኑ ብተፈጥራዊ ግንዛበና ንፈልጦ መስለኒ። ብቕዓት ትምህርትኻን እቶም ዝረሓውልካ ናይ ዕድል ኣፍ ደገታትን ምስ ማሕበረ ቁጠባዊ ኩነታት ስድራኻ ጥቡቕ ምትእስሳር ኣለዎም። ግናኸ ክልተ ሃብታማት ኣሕዋት ረኸብለይ እሞ ኣነ ድማ ክልተ እዚ ከምዚ ዝኣመሰለ መጽናዕቲ ዘይምልከቶም ዝመስሎም ሰባት ከርእየኩም እየ። ከምቲ ንዕድል ንውድቀት ካብ ምጥፋሽ ክሳብ ውልቃዊ ዕላማኻ ዘይምውቃዕ ክኸውን ይኽእል እዩ እውን ዘይቆኑዕ መግለጺ ዝውሃበላ ዝወደቓ ዋኒነት ትካላት ኣቐዲመን እኹል ጻዕሪ ኣካይደን ድን ገለ ወፍርታት ሕማቕ ውፅኢት ዘመዝግቡ ኣቐዲሙ ብግቡእ ስለ ዘይተሓስበሎም ድዩ? ቀይድ በተኽ ወይ ስሕተት ዝመልኦም ሞያታት ካብ ትህኪት ዝብገሱ ድዮም? ኣብ ገለ እዋን እቲ መልሲ እወ ከመይዳ ዝብል ክኸውን ይኽእል እዩ። እዚ ግን ኣብ ክንደይ ዋኒናትን ወፍርታትን እዩ ሓቅነት ዘለዎ ንኽትፈልጦ ኣዝዩ ኣጸጋሚ እዩ። ንዝኾነ እተናድዮ እቲ ናይ ምዕዋት ተኽእልኡ ትሕቲ ሚእታዊት እዩ። ርከሳ ድማ ኣብ ናይ ህይወት ምዕሪት ማለት ኢኩዌዥን በቲ ዘይዕድለኛ ወገን ከም ምዃን እዩ። ንውፅኢት ናይ ንቑሕ ውሳነ ብኣንጻር ኮንድኾን ክትልክዕ ምፍታን ከቢድን ዝተሓላለኸን እዩ። ኣክስዮን ገዚአ ንበል ድሕሪ 5 ዓመት ዝኾነ መኽሰብ ኣይረኸብኩሉን። ካብ መጀመርትኡ ኣክስዮን ብምግዛይ ሕማቕ ውሳነ ወሲደ ክኸውን ይኽእል እየ። ከምኡውን 80 ጽቡቕ ገንዘብ ክረክብ ዘኽእለኒ ወሲነ ክንሰይ ንነፍሰይ ኣብተን ዘይዕወተለን 20 ክረኽባ እኽእል እየ። ኣየናይ ምዃኑ ብኸመይ ክፈልጥ እኽእል? ጌጋኸ ፈጺመ ደ ዶስ ንኹንነት ኮንደኾነ ተመኲረዮ? ገለገለ ውሳነታት ቁንዓት ድዮም ነይሮም ወይስ ኣይነበሩን ብስታስቲካዊ ኣገባብ ክትዕቅዶም ይከኣል እዩ። ኣብቲ ክውን ዓለም ግን ኣይንገብሮን ኢና። ኣዝዩ ከቢድ እዩ። ኩሉ ሳዕ ቀለልቲ ዛንታታት ኢና ንመረጽ። ቀለልቲ ግን ከኣ መብዛሕትኡ ግዜ ዘደናግሩ ዛንታታት። ንነዊሕ ዓመታት ምስ ኣውፈርትን መራሕቲ ዋኒንን ሰሪሐ እየ። በዚ መሰረት መብዛሕትኡ ግዜ ካልእ ሰብ ምስ ዝወድቕ ሕማቕ ውሳነታት ስለ ዝወሰደዩ ክንብል ከለና ባዕልና ምስ ንወድቕ ግን ድንገት ወይ ወደቓ እዩ ኣጋጢሙና ከም ንብል ኣስተውዒለ ዘለኹ። ኣነ ንውድቀትካ ክፈርድ ከለኹ ቀሊል ዛንታ ጠንቅን ሳዕቤንን ክመርጽ ተኽእሎ ኣሎ። ምኽንያቱ ነቲ ኣብ ውሽጥኻ ዘሎ ስለ ዘይፈለጥ እቲ ጠንቂ ሕማቕ ውፅኢትካ ሕማቕ ውሳነኻ እዩ ዝብል ዛንታ ንዓይ ሕልፊ ዝኾነ ካልእ ዛንታ ዝያዳ ትርጉም ኣለዎ። ንነብሰይ ክፈርዳን ከለኹ ግን ንሕሉፍ ውሳኔታተይ ብምምኽናይ ነቲ ሕማቕ ውፅኢተይ ምስ ድንገት ወይ ወደቓ ብምትእስሳር ዱር ትረኻታት ክፈጥር ይኽእል እየ። ገበራት መጽሔት ፎርብስ ነቶም ጽቡቕ ውሳኔታት ዝወስዱ ግን ከኣ ብሰንኪ ዘጋጥሞም ድንገት ወይ ወደቓ ዘይተዓወቱ ኣውፈርቲ ኣየእንግደን እዩ። ነቶም ደሓን ወይ ድማ ዘይጥንቁቕ ውሳነ ወሲዶም ክንሶም ግን ከኣ ብዕድል ዝተዓወቱ ሃብታማት ኣውፈርቲ ግን ብዓቢ ክብረት የንግድ። እቶም ዕድለኛታትን ዘይዕድለኛታትን ኣውፈርቲ ሓንቲ ሳንቲም ናብ ኣየር ደርብዮም ክንሶም እታ ሳንቲም ግን ብዝተፈላለየ ወገን እያ ዓሊባትሎም። ኩላትና ኣብ ገንዘብ እንታይ ይሰርሕን ኣይሰርሕን ክንፈልጥ ኢና ንፍትን። ከምዚ ድማ ንብል ከመይ ዝኣመሰሉ ናይ ንግዲ እስትራቴጂታት እዮም ዝሰርሑ? እቶም ዘይሰርሑኸ ኣየነት እዮም? ከመይ ጌርካ ትህብትም? ድኻ ካብ ምዃንከ ብኸመይ ትድሕን? እዚ ግን ሓደገኛ እዩ። ነዞም ሕቶታት ንዓወትን ውድቀትን ካልኦት ብምዕዛብ ኢና ክንምልሶም ንፍትን። ከም ውፅኢቱ ከምቲ ንሳ ዝገበሮ ተግበር፣ ካብቲ ንሱ ዝገበሮ ግን ረሓቕ ድማ ንብል። ምድዋ ኣስማተኛ ማለት ማጂክ ዋንድ እንተዝህልወና ክንደይ ካብቶም ንረኽቦም ውፅኢታት ከም ውፅኢት ተግባራትና ከም ዘጋጥሙ ከምኡውን ንተራ ናይቶም ንውፅኢትና ብኣሉታ ዝጸሉ ኮንድኾንን ዕድልን ብልክዕ ክንንገር ምኽኣልና ነርና። ምድዋ ኣስማተኛ ግን የብልናን። ቀሊል መልሲ ዝመርጽ ሓንጎል እዩ ዘለና። ስለዚ ነቶም ክንሻመወሎም ወይ ድማ ክንርሕቖም ዝግባአና ባህርያት ምልላይ ክኸብደና ይኽእል እዩ። ዛንታ ናይ ሓደ ከም ቤልጌትስ ኣዝዩ ዕዉት ዝነበረ ግን ከኣ ብዕድል ወይ ብኽእለትዩ ተዓዊቱ ንኽትብሎ ዘጸግም ሰብ ክነግረካ። ቆርኔሎስ ቫንደርቢልት ነቲ ዝውንኖ ናይ መንገዲ ባቡር ዋኒን ንምስፋሕ ዘኽእሎ ተኸታታሊ ናይ ንግዲ ውዕላት ተፈራሪሙ ወዲዩ ነበረ። ሓደ ካብ ኣማኸርቱ ኩሉ ንኽትገብሮ ዝተሰማማዕካሉ ዋኒን ወይ ትራንዛክሽን ሕጊ ዝጥሕስ ምዃኑ ኣብ እዝኑ ሕሽኽ በሎ። ቫንደርቢልት ጆን ብመሰረት ስርዓተ ሕጊ ግዝኣት ኒውዮርክ መንገዲ ባቡር ከተካይድ ይከኣል እዩ ትብል ኣይብልኒ። ሓቀይ ዶ? እቲ ነዚ ከንብብ ከለኹ ናብ ኣእምሮይ ዝመጸኒ ቀዳማይ ሓሳብ
بز خمزي زأمسلي أملخاختايو أزي عوت كخون كيلو زبليو عبجزي فاندربيلت لمن قد بابور زملكت حقي أي نبرن سلازي دلخون إلو نقدمي سوقمام فاندربيلت أزي عوت نبري سلازي نتكباراتو مسلبونا ويت أباب كتقوطرو فتانيو اتبع الرأي زخونا عقاتي أب قدمي كسنح يفكر أي نبرن اتتنتانا قد معرك ندي حدا قنيايو لبونا زلو زخونا سب نقول عقبن كمناي وانين ميلا أي مكرنيو زانتا فاندربيلت بأزي وزتفل يوصيت كم استزازمه مالت اتاتكالو بتأزاز بيت فردي كم زفرست بقليلو كتقمتو تغالي خام سلازي أبزي حدا قدلالو نفاندربيلت حقي متحسو كتوصدو تغاليها بأنصارو جن ني إنرون تنقفو من البات نتقداماي حق تحيسو جن كأب بعدل سلز تعوته أتخالاي جن بتماساسال حق تحيسو كنسو جن عدل سلزي قبره سلز تقفشه كخوني خاليو جون دي روكفلر أون كابي فاندربيلت زفل يكونن بترقاقامي حقي بمسعارو حدا دانيا نتزون نوتكال كابترا سراقي زي بلز كبل قلصو روكفلر مبزحتو قزي بصحافة تاريخ أب نقدي كم بلي حقنكا مدناقر يوم زقلتو من البات كوميجيري خوني اتقزيو زحلف حقي نمهزون محيشان كعنقص أيقبان زبلت الرخاقن معاسيو ناب جبن فتسيمكا زبلت الرخا زغير ويدما اتي روكفلر بلي حينيرو كاب عوتو كتمار فتن زبل مغري ناب روكفلر جبن نياينيرو كاب نقداوي ودقوتو كتمار فتن ناي ملوات تخلو معركن ديو عزي وحود حدوان فاندربيلت حقي انتا يقدسني دحر مبال سلطان دوا يلنن أسعابم كم تزبالي جيرو تعويتو دما يخون انبر بانس أرزي استطاقسي زتفالي وصيت كقات موني خاليو اتي أب منقو دفرتن شللتنتن زلو مفالالي مسمر كاتين كخوني خاليو نخون دخون عدلن زقبان قمت مزين هبن دما مبزحت وقزيه اتي مفالالي مسمر ايرانيو بنجامين جراهام حدا كابتوم ناي كل قزيه زبولو أو فرتن أبو ناي واقع وفرن كمون قداماي ممهر وارن بافتن تباهيلي زفلت مبزحتو ناي بنجامين جراهام ناي وفري عوتجن أب ناي جيكو بزحي أكسيون بمونان زرخبايو يخون انبر اتسوقمتي بأنصارتهم جراهام بعلو أب فلوطات صحفات وزقمطهم نمبزاح وي دايفرسيفيكيشن زملكتو حقتات زفرسيو أبزين بار اتي أب منقو دفرتن شللتنتن زلو مفالالي مسمر أبيالو أنا أيفلتني جراهام بزعباتي كاب جيكو زرخبو بركوتوتوت كمزي السعبي صحف حانتي بالاستعدل وي حدا ناي بلحتي وساني نخلتي يمكن فوليوم نخل دينا كبيديو بتماساسالي مارك زوكربيرغ نتي ياهو أب كلتشحن شدشتن نخوبانيو بحدا $1 بليون نخجزالو زقربو واغا زي مقبالو بليحيو إلنا نحسبنا زوكربيرغ بزعباتي كوبانيو أب متعي كبصحو زخل درجة أما عديريو أبو سانيو صنع صبات جن نياهو نتي كابي مايكروسوفت زقربو لهم لعول ناي بركي واقع بمنصاقهم أتازم عايشو أبتي كخولن كلو جنزم محاشم بمبال مستناي زكوربرغ زمساسل سمعيت زقسقس أقباب ينقفوهم صبوانين كابزين تاي تمرتيك أسمي خلو أنا بوغنا يزخون حساب يبلين مغنياتو نعدلن كون دخون نختفال يوم عزي كبير سلازخونام بزعبازي أزيهم بزحات أبنتات يوم زلو ماليا زي بلوم عدلات ودكتات نايتسلوا وي ليفريج وصيت يوم اتم زبلصو كمون اتم زحمقو أكاير تسراح بزتخالهم متن يوم سرحتنياتاتهم عبرتيعم زدرخوهم كلتيهم اتم عميل كل جزية قنيعو كمون عميل انتاي كم زدليو ايفلطون يوم زبلو أبهالاتات قبولات أبابات نقدي يوم اتي أبا منقو استنقاق حد فرتن عشا شللتنتن زلو مفالالي مسمر ناي 1 مليمتر رقد زلو كخوني خاليو بتوساقي ندحري تملسكات رايو كرازكال كون دخونن عدلن مصامتي منفس وي دوبل غانغرسيان إذا قدل نمفتحو قليل يكونن اتعدل انتايو كألت انتايو كون دخون انتايو نمللاي زقاطمنا صقم أبتي بزعبا بولوص أقباب محدرا جنزب كنمهار أب انفتنولو اوان كاب زقاطمنا صقمات اتزعبيو جن نابزحشا أنفت كمرحخا زخولو كلتا أقدس نطبطات اللهو نمن كم اتودسن
اتدنقن تتنقق نمن أتحيتك كم تريون نعوكا بممثال كتدحن كم اتمنن تتنقق ويدما وصيت ميتاويت مسعرن وسانتاتن زتححاز كخون يخيليو زبل قمت كتب انكالخا تتنقق ودي مستولدي بخفيل كمزي السعب تحستو زنبرو دبداب صحاف كله جلسبات اب تمهرتي لعول قداسي كابزلوهم سدرا يولدو كالوت دما بانصارو قلي ابن النشع زوغل علعن نوانينة تكالات زتبابعن قطبا كولدون كلو كالوتكا أبو قئن دخنتن زيبل يلو كبابي ولدو أنا عوت كتكونن نتتدليو كترخبون يزدلي جنكا كل عوت بسعري دخنت دما بسر السنفنا كم زي كون أستوعل نجزا رسخان كالوتن كتفرد كلخا نزي أب قمتا أطويقام سلازي كاب أبا فوليات والكأسبات مصنعتاتن فتسامتاتن أب سفحتي قدتات وي باترنس أتوكوري خام نحدا فولي سب مصنع حدا غنيا كخوني خيليو مغنياتو اتوم أبنتات نأب زلعالة ارزي عواد زركوبو السبات بليونيرات أكايات تسرح ويون أبستحاتا درجا ودكات زركوبو بتفشن لأم سفيح زيناوي شفنا زركوبو سبات رايزة تقالولو سلازخونو زوم أبنتات جما بزلوهم متحللاخ اتوم أب كال كونتات زتحاتا درجا تقباراونت زلوهم يم اتن خمزياتهم زامسلو أبنتات أب هيوت كان ختتكبر زلكا تخلو وحديو مغنياتو توصيت بعدل وي كون دخون ناي مصلاو تخلو زلعل سلازخونم بسافحو لمدات زخونو ناي عوتن ودكتن قدتات أنادي زوم قدتات كا أب هيوت كان ختتكبرو من بزبلت أناب تكبار كمرحو خانيوم ناتي وارن بافت أب وفري زمزقب عوت كتدقم مفتان كبيديو مغنياتو توصيت صحتي زقاطن بمخانو ترى عدل ابتنسو زمزقبو وصيتو ازيو لعل كخون تخلو سلازليو عدل دما كتقدح يخون كتدغ مزكالا يكونن ام معرف شوعته كم ان ملكتو اتوم نغزيهم زقوطاطرون بغبو زم حضرون سبات اب هيوت زياده حقوسات يوم بزعبازي اخول جنزابي بمحدار بزعبو غلخ تغبر تخالي قام اتزفوت صحافه تاريخ فريدريك لويس آلن نهوت ماكلاي من نبابرو زمرحو أمريكاويان كمي كم زنبرو كمي كم زغيرو نسرح انتاي كم زقبرو ندرار انتاي كم زولعو وزته كقلصيو غزيو حليفو كابزي كمزي زامسل سفيح تعزبتي بزح تمهارلو نتوم سفيح ناي زينا شفنه زرخبو زيلو مدات ابنتاتن ገጸ ባህርያትን ምጽናዕገን ዘርባሕ ኣይኮናን ሓደዋን ቢል ጌትስ ከምዚ ኢሉ ነይሩ ዓወት ብላሽ መምህርያ ንበላሕቲ ሰባት ክኸስሩ ከም ዘይክእሉ ክሳብ ዝመስሎም ተስድዖም እያ ነገራት ጽቡቕ ክኸዱ እንከለዉ እቲ ዝኸድዎ ዘለዉ ከምቲ እትሓስቦ ጽቡቕ ከም ዘይኮነ ኣስተውዕል ንስኻ ዘይትሰዓር ፍጥረት ኣይኮንካን ዕድል ዓወት ከም ዘምጽኣትልካ እንተኣሚንካ ሽዑ ኣብታ ንዕድል ጓል ሓውባኣ ዝኾነትን ከመቕጽበት ንዛንታ ዓወትካ ናይ ዜና ስዕራትካ ክትልውጦ ትኽእልን ኮንደኾን ክትኣምን ኣለካ ብኣንጻሩ እውን ሓቂ እዩ ውድቀት እውን ብላሽ መምህር ክኸውን ይኽእል እዩ ምክንያቱ ንበላሕቲ ሰባት ሳሕቲ ብዛዕባቲ ይቕረ ዘይብል ናይ ኮንደኾን ክውንነት ክሓስቡ እንከለዉ ውሳኔኦም ከቢድ ስሕተት ምንባሩ ክሳብ ዝመስሎም ስለ ተስድዖም ንውድቀትካ ንምግጣም ክትጥቀመሉ ትኽእል ሽጣር ኣሎ ንሱ ድማ ንፋይናንሳዊ ህይወትካ ብሰንኪ ሕማቕ ወፍሪ ይኹን ብሰንኪ ክትወቅዖ ዘይከኣልካ ፋይናንሳዊ ሸቶ ዕድል ክሳብ ትረክብ ካብቲ ፀወታ ከይወፃካ ንኽትጸንሕ ብዘኽእል ኣገባብ ምህናፅ እዩ ልዕሊ ኩሉ ግን ነቲ ዕድል ኣብ ዓወት ዘለዋ ተራ ካብ ኣለለና ብዛዕባ ተራ ከወንደኾን ድማ ንውድቀት ኣብ ንፈርደሉ እዋን ንገዛ ርስና ሕድገት ክንገብረላን ንምርዳእ ዝኸውን ስፍራ ክንሓድግድ ይግባእና ከምቲ መሲሉ ዝረኣየካ ጽቡቕ ወይ ሕማቕ ዝበሃል የልቦን ሕጂ እምበር ንዛንታ ክልተ ንዕድሎም ዝደርዑ ሰባት ክንምልከት ኢና ሰለስተ እኹል ዝበሃል የልቦን ሃብታማት ናይ ጽሉላት ስራሕ ክሰርሑ እንከለዉ ጆን ቦግል ኣብ 2019 ዝዓረፈ መስራቲ ቫንጋርድ እዩ ሓደዋን ብዛዕባ ገንዘብ ስለምንታይ ብዝበለጸ ከም ዘይንሓስብ ዘጉልሕ ዛንታ ኣዘንቲ ነይሩ ኣብ ደሴት ቫልተር ብሓደ ቢልዮነር ኣብ ዝተወደበ ድግስ ኩርት ቮንጉት ንዓርኩ ጆሴፍ ሄለር እዚ በዓል ውራይ ኣካየዲ ሄጅ ፋንድ እዩ ካብቲ ንስኻ ካብቲ ሃብብቲ መጽሓፍካ ዝረኸብካዮ
نسو أب حانت معلت زأتو جنزبي زايد بلو هيلركا حقها أنا جن نسكونو نزيكل أونني سوقا ياخلن مبال كبل ملسام بتي هيلر تتقملو نتا ياخلن مبال تبل حرك نمغلاص تتقملو عند بترتعنت بخلت مغنياتات تقريمي قداماي أب هيوتي بزوح سلز توهبني كالأي دما جوزيف هيلر كابزن العلي لكع كخون سلزيكل أبزوانزي بزحات كابتوم أب منغونا زلو هبطاماتن حيالاتن نتي ياخلن مبال زبهال درت بلكع زفلطو أي مسلونيم أبين معسن ياخلني كم تبل مفلات ناي بلحتن حيالاتن ملاليو أخول زي مهلاو زصعبو حدقان كابو إن مهارو تمهرتن كردونا زخلو كلتا أبنتات كهبا كايم راجات قوبتا أب كولكاتا يتوليدو أب كتتنو دما زختام كينو سبات بزعباتهم كابز تحت درجات بقيسوم نابزل على درجات زوصحو حيدات سب صبوق عدل يم ززاربو قوبتاقن ولاون أبتز تحت درجاو ناي نبرن اتنسو خوانا صفوز جمر عاوتات اتصوب دنكيو قوبتا أب مفارق أربعتات عدميو وانا أكايد سراح نايت أب علمنا بلوص زبهال ناي مخري تكال ماكين زكوني أب كلتشحن شوعاتن أب حورات هاقراتن علماوي قطباوي مدرخن نخبركت بجزاء فقارو طرطا وصام مس بيل جيتس ون أب نطفتات قبر السناي كم مشارخ تكوينو سريحيو أب حموشتا كوبانياتاتكا كم أبال بورج دايركترات بمخان سرحيم أب ناي كولكاتا ناي دخاتات شاول زعابي قوبتا حدا كابتوم بهوت زلو عوتات سبوانين كخون بقعيم عوتاتو جزيف هابتي نخخ عبت أخيلهم يوم أب كلتشحن شو منتن قوبتا 100 مليون دولار كم زنبورين كر إزمت أنجن زبزي نمزحتهم سبات بغليلو نخيت رخبو زي قمت متانيو كند زي زمبزحو جنزب بحموش تميتاوي تولد انت وفيرو معالتاوين 24 ساعتات أب ساعات دارقا 600 دولار يولد قوبتا أب هيوتو زدليو زبلخ قبر يخل نيريو يخون مبر نصوص تراوناني أما 8 مليونات زي كوني بليونر كخوني وزدل نيرو دليتو دوما ترا دليت زي كوني هال زبلي زنبري قوبتا أب بورد دايركترات جولدمان ساكسيو بحيدة كابتومني علمنا زهبتهم أوفرتي تخبيبو زغمت حدا أوفاري نقوبتا أبتناي بليونرات عن كيل كهلو زدل زنبر مسلني جولدمان جن نايما 8 مليونرات عن كيلي نيرو حكيدو كبلي قلصو بلكا سلازي قوبتا بزح ربحاك رخبولو زخقل قوناوي نتفتات رخبه أب كلتشحن شو مونتن جولدمان ساكس نقطع نايتز تخص فاينانساوي قلو لاو عينو أفتيتو أبزري اللو زنبر أوان وارن بافت نتي بانك كابت فيشنا نمدحانو أبتي بانك ني 5 بليون دولار وفرق قبر مدب نبرو قوبتا كم أبال بورد جولدمان متن إزم السقاقار وي ترانزاكشن كدمن هزبي بوقعي محباري يفليتو وتحبريتا كبور واقاز نبوري نيرو كأسالنت جولدمان أبا ملكت حطو آتي بمنبارو أتي بافت زهبو دقف ناكسيوناتو سماي كم زعرقو رقصي نيرو قوبتا بزعباتي ناب مودة وعل استقارب قداي بتليفون مستحبرو دحر 16 كالي تليفون عاسيو ناب راجارات نام استباهلي أكايد سراح هيج فاند دولة اتناي تليفون زرربو كوا انت زي تقدحي راجارات نام جن بونبو كاب جولدمان ساكس 175 شح بركتات عدقه سلازي انتاي كم استباهالو نمقمات زصقم ايكونن اتي ابا منغو بافته جولدمانن زتختم وعل دحر قل ساعات بوقعن حزب تغليصو ناي جولدمان اكسين وسخ اراي راجاراتنام بونبو 1 مليون دولار اتاو رخبه ازي حدا ابنت نايتي زبحال زلو انفط راي نيرو SEC اتي كاب غوبتا زلحخو حبريتا ناي 17 مليون دولار مخسب كم زترخبو يزغلص از گنزب زي بقليل زركب گنزب قل عينيرو كمون اتو قداي ناخبرت حقي زغللي نيرو قوبتان راجاراتنا من بزكايدو زي حقاوي واقع داقا عبا بيت محبوس تحبسو نويح عمتات زهانصو مويان زنان دما كم زي نبركوني حجيخا نبرني مادوف نملكت قبنو استفلطيو مادوف دحر تشارلس بونزي زسراع علول ناي علولو زعنقصو مخنيا اتي سبات نمادوف كيستو علولو زعنقصو مخنيات لكع كم قوبتا قحيلا منباريو مادوف قدمت هوبوب كم زخون زقابرو ناي بونزي وديت
عوتن حقاون نقاداي نيرو مادوف نعدكتن شيئتن أكسيون زسمامع ماركت ميكيري نيرو أبزو موازي دما أزي نفع نبري The Wall Street Journal أب شحنشعتا 209 نتكال مادوف بخمز زسعب قلصتو نسو برناند إل مادوف إنفستمنت سيكريتوس بزبل سمز صواع أكسابي تكال هانيزلو اتي بتكال مادوف معالتاوي بإلكترونيكاوي أقباب زكايد ناشو 440 مليون دولار نقدي نتجعتا ميتاويت نايتا أبا نيويورك زكايد نقدي زشفنيو تكال ميستر مادوف عزي قلتفون حصورن زخونة نقداوي نتفتات كفتسم سلازخل نتوم نتأزاز عماويلوم نافس ميزب صحو ناي دلالات كالات نحادا بركي حانت سانتيم يخفلم بز خمزي كابت زكايد جرتا يربح مادوف حقاوي نقاداي نيرو حدا كاب صرحتنياتاتو نبر اتتكال اب عمد كاب 25 كساب 5 مليون دولار اتاو كم زنبرو يقلص ناي برمي مادوف حقاون متلال زينبرو نقدي بزخونه معقني اب عوتي نيرو عزيقن كاب حقاوي منقدي هابتام كم زخون قبرو اتمتلال بزعبا قوبتان مادوفن كن حطو زقبانا حطو قنالو نسخا اما 8 مليونات دولارات زون نسب سلامنتاي زيادة جنزب نمركاب زيجنقن نخل زلو كبرن زنان اب حدا غازوتن بطوم اب جاف منبارن زي منبارن زنبرو سبات زفصم جبن كالو غدايو حدا نيجيرياوي وحله مطفافي ذا نيويورك تايمز اب زهب حبريتا نخالوت بمقدو ناي جبن سمعيت كم زسمعو يخون امبر دخنت جن نتناي كالوت كانزا كم زي سمعك يزغبركا إيلون يرو اتي غوبتان مادوفن زغبر وغن زتفليو نعاتاتهم كله نيرواميو نخت حسبو زتصقم هابتي كبري سلطان كومون حرنت يخون امبر توساخ سلازدليو نخلتي زنبروم دربيامو يا اخلنا زبل سمعيتاي نبرومن زياتهم حلف زبلو ابنتاتيوم تمساسلت جنكا مسغبناوي بحريات زي قصرو بحرياتون አለው ሎንግ ተርም ካፒታል ማናጅመንት ሄጅ ፋንድ ናብቶም አብናይ ገዛሩ ሶም ፋንድ ዘውፍሩ ነፍስ ወከፎም 10 አማይትን ሚሊዮና ዶላራት ዝውንኑ ነጋዶ ዝመሓደር ዝነበረ ትካልዩ እዘም ነጋዶ ኣብ 1998 ኣብ ማእከል ተዛዓበየ ቦል ማርኬት ማለት ዕሙር ዕዳጋ ከምውን ኣብ ታሪኽ ዝሓየለ ቁጠባ ነጊሱሉ ዝነበረ እዋን ዝያዳ ንምርካብ ክቆጻጸርዎ ዘይክእሉ ኮንዶኸን ብምውሳዶም ኩሉ ዝነበሮም ሳኑ ዋረን ባፈት ድሒሩ ነትፍጻሜ ብኸምዚ ዝስዕብ ገለጾም ዘይነበሮምን ዘድልዮምን ገንዘብ ንምርካብ ነቲ ዝነበሮምን ዘድልዮምን ገንዘብ ኣብ ሓደጋ ኣትየሞ ብሓቂ እዚ ዕሽነት እዩ ብዘይካ ዕሽነት ካልእ መግለጺ የብሉን ነቲ ዘይብልካን ዘየድልየካን ክትብል ነቲ ዘለካን ዘድልየካን ኣብ ሓደጋ ከተእቱ ምኽንያታዊ ይኮነን እዚ ሓቂ እዚ ሓደ ካብቶም ንጹራት ክንሶም ዕሽሽ ንብሎም ጉዳያት እዩ እቶም ኣብ ህይወቶም ክንድቲ ጉብታ ወይ ማዶፍ ዝነበሮም 100 ሚሊዮን ዶላር ክህልዎም ዝኽእል ሰባት ኣዝዮም ውሑዳት እዮም ካብቶም ነዛ መጽሓፍ ዘንበቡ ሒደት ሚእታዊት ኣብ ሓደ መድረኽ ህይወቶም ንነፍሲ ወከፍ ዘድልዮምን ንዝበዝሐ ካብቲ ንሳቶም ዝደልይዎን ዝሽፍን ደሞዝ ክህልዎም ወይ ገንዘብ ክረኽቡ እዮም ሓደ ካብዚኣቶም እንተደኣ ኮንካ ነዘን ዝስዕባ ሒደት ነጥብታት ዘክረን ኢኻ ሓደ እቲ ዝኸበደ ፋይናንሳዊ ክእለት ንልዳት ሸቶታትካ ከም ዘይንቀሳቐስ ምግባር እዩ ግን ከዓ ሓደ ካብቶም ኣገደስቲ እዩ ትጽቢታት ምስ ውፅኢት እንተደኣ ዝውስኹ ኮይኖም ተወሳኺ ጻዕሪ ድሕሪ ምግባርካ እውን ተመሳሳሊ ስምዒት ክስምዓካ ስለ ዝኾነ ዝያዳ ክትጽዕር ስነ መጎታዊ ይኮነን እቲ ዝያዳ ገንዘብ ዝያዳ ስልጣን ዝያዳ ክብሪ ናይ ምድላይ ጥሙሕ ካብ ዕግበት ንላዕሊ ብዝቕልጥፍ መጠን ምስ ዝውስኽ ሓደገኛነቱ እውን ይዛይድ እዩ ኣብ ከምዚ ዝኣመሰለ ኩነታት እታ ንቕድሚት ትስጉማ ሓንቲ ስጉሚ ነቲ ናይ ሸቶታትካ ልዳት ክልተ ስጉምቲ ንቕድሚት ደፊኣ ካባኻ ተርሕቆ ሽዑ ድሕሪት ዝተረፍካ ኮይኑ ይስማዓካ እሞ ንኸተረከብ ዝለዓለ ኮንዶኸን ትወሰድ ዘመናዊ ርእሰ ማልነት ክልተ ነገራት ኣብ ምፍጣር ወሓለ ክኢላ እዩ ሃብቲ ኣብ ምፍጣርን ቅንኢ ኣብ ምፍጣርን ምናልባት እውን እቲ ሓደ ብዘይቲ ካልእ ህላውነት ዘይብሉ ክኸውን ይኽእል እዩ ካብ ሞዛንኻ በሊፅካ ክትረአ ምድላይ ኣበርቲዕኻ ንኽትዓይድ ዘኽእል ነዳዲ ክኸውን ይኽእል እዩ ህይወት ግን ብዘይኣኽለኒ እዩ ምባል ተሐጉስ ኣይኮነትን ከምቲ ዝተባህለ ሓጎስ ይኸውን ተጽቢታት ዝጎደሎ ውፅኢታት እዩ ክልተ ኣብዚ እቲ ጸገም
محبراوي وددريو أب عمت $500,000 زركب جماري تتصاوتاي بيزبول اللون بل إذا سبزي بزخون يخون ملكعي هبتاميو جنكا إذا تتصاوتاي زي أبتا اتنا 10 عمتات زخيد ناي $430 مليون وعل زلو مايك تراونت زتصاوت لا غانتايو زتصاوت نبل مس تراونت بموددار اتجمار تتصاوتاي طفاشيو قصيلكا بزعبا مايك تراونت حساب أب عمت $36 مليون صلول ገንዘብ እዩ ኣብ ዝርዝር ናይቶም ኣብ 2018 ዝለዓለ ደሞዝ ዝተኸፍሉ 10 ዝለዓለ ደሞዝ ዝኽፈሉ ኣካየቲ ሄጅ ፋንድ ንኽትኣቱ ኣብ ሓደ ዓመት እንተወሓደ $340 ሚልዮን ከተእቱ ነይሩካ ከም በዓል ትራውንት ዝኣመሰሉ ሰባት ንኣታዊታቶም ምስ ኣታዊታት ናይዞም ኣካየቲ ስራሕ እዮም ዝወዳድርዎ እቲ ኣብ ዓመት $340 ሚልዮን ዝረክብ ኣካያዲ ሄጅ ፋንድ ድማ ንነፍሱ ሙስቶም ኣብ 2018 ብውሕዱ $770 ሚልዮን ዝረኽቡ 5 ላዕለዎት ኣካየቲ ሄጅ ፋንድ የነጻጽራ እቶም ላዕለዎት ኣካየቲ ብወገኖም ንልዕሊኦም ዘለዉ ሰባት ንኣብነት ነቲ ኣብ 2018 ውልቃዊ ሃብቱ ብ$3.5 ቢልዮን ዝወሰኸ ዋረን ባፌት እዮም ዝጥምቱ ከምኡውን ከም በዓል ባፌት ዝኣመሰለ ሰብ ነቲ ኣብ 2018 ጽሩይ ሃብቱ ብ$24 ቢልዮን ዝወሰኸ ጄፍ ቤዞስ ክጥምት ይኽእል እዩ በዚ መሰረት ቤዞስ ልዕለቲ ሃብታም ተጻዋታይ ቤዝቦል ኣብ ዓመት ዘእትዎ እዩ ኣብ ሓደ ሰዓት ዘእቱ እቲ ቁም ነገር ናሕሲ ማሕበራዊ ውድድር ኣዝዩ ልዑል ካብ ምዃኑ ዝተላዕለ ከርክቦ ዝኽእል ሰብ ዳርጋ የለን እዚ ማለት ተዓዋቲ ዘይብሉ ውጊ እዩ ወይ ድማ እቲ እንኮ ክትዕወተሉ ትኽእል እንኮ መንገዲ ኣብቲ ውግእ ዘይምእታዊው ዋላ እኳ ካብቶም ኣበ ከባቢኻ ዘለዉ ዝውሕድ ይሃልኻ እኹላለኒ ኢልካ መቕባል እዩ ዓመታዊ ንንግደት ናብ ላስ ቬጋስ ዝኸይድ ዓርክለኒ ሓደ ጊዜ ንሓደ ነጋዳይ እንታይ ዓይነት ጸወታታት ኢኻ ትጻወት ኣቤኖት ካዚኖታት ኢኻ ክትጻወት ክብል ሓተቶ እቲ ከም በረድ ዝኾነ ገጽ ዝነበሮ ዕቱብ ነጋዳይ ኣብ ካዚኖታት ላስ ቬጋስ ክትዕወት እትኽእለሉ እንኮ መንገዲ ምስኣተኻ ቀልጢፍካ መውጻእ ጥራይ እዩ ክብል መለሰሉ እዚ ኣብቲ ንናይ ካልኦት ሰባት ሃብቲ ተማዕድወሉ እዋን ይኣኽለኒ እዩ ኣብ ምባል ክሕግዘካ እዩ ሰለስተ እኹል ኣዝዩ ውሑድ ኣይኮነን ምናልባት እቲ እኹል ኣለኒ ዝብል ሓሳብ ንዕድላትን ተኽእሎታትን ንኸይትጥቀመሎም ዓቃባዊ ከም ምዃን መሲሉ ክረአ ይኽእል እዩ እዚ ግን ንዓይቁኑ ኣይመስለንን እኹል ግን ነቲ ኣንጻር ዝያዳ ንምርካብ ዘይዓግብ ሸውሃት ምህላው ናብ ጣዕሳ ከም ዝመርሓካ መገንዛብ እዩ ማዕረ ክንደይ ክትበልዕ ከም እትኽእል ንምፍላጥ ዘኽእለካ እንኮ መንገዲ ክሳብ ተሓምም ምብላዕ ጥራይ እዩ እቶም ነዚ ዝፍትኑ ውሑዳት እዮም ምኽንያቱ ተምላስ ካብቲ መግቢ ዝህበካ ጽቡቕ ንላዕሊ ስለ ዝጓዳእ እዚ ስነ መጎዚ ግን ኣብ ንግድን ወፍርን ኣይሰርሕን እዩ ብዙሓት ድማ ምስ ጠፈሽን ከምኡ ክገብሩ ምስ ተገደዱን ጥራዮም ነቲ ዝያዳ ንምርካብ ዘካየድዎ ሃረምረም ዘቋርጹ እዚ ንግድኻ ኣብ ኢድካ ምስ ዝሓውየካ ወይ ክትጽግኖ ዘይትኽእል ናይ ወፍሪ ምርጫ ምስ ትገብር ዝኽሰት እዩ ኣብቲ ካልእ ጫፍ ናይ ዝዓለም ድማ ከም ራጃት ጎብታን በርኒ ማዶፍን ዝኣመሰሉ ሳዕቤናት ብዘየገድስ ክሕዝዋ ንዝኽእሉ ዶላር ዝሰርቁ ኣለዉ እቲ ኹንቲ ክትረኽባ ንእትኽእል ዶላር ክትረክብ ክትብል ኣብ ዘይትወጾ ጣጣ ኣይትእቶ ኢኻ 4 እቲ ካባታቶም ክትረኽቦ ትኽእል ረብሓ ብዘየገድስ ፈጺምካ ኮንደኾን ክትወስደሎም ዘይብልካ ጉዳያት ኣለዉ ራጃት ጎብታ ካብ ቤት ማእሰርቲ ምስ ወፀ ምስ ጋዜጣ ዘ ኒውዮርክ ታይምስ ኣብ ዝገበሮ ጻንሖት ኣገዳሲ ትምህርቲ ከም ዝተምሃረ ይገሊጹ ንገዛ ርእስኻ ምስ ዝኾነ ዝናኻ ዓወታትካ ወዘተ ኣይተተሓሕዛ ኢኻ ብዛዕባ እዚ ሕጂ ዝሓስቦ ዘለኹ እንታይ የገድስ ሕራይ ሓደ ጉዳይ ፍትሓዊ ብዘይኮነ መንገዲ ንዝናይ ኣባላሽዎ እዚ ንዓይ ዘጨንቐኒ መዓስ እዩ ምዝናይ ጥቡቕ ምትእሳር እንተደኣ ነይሩኒ ጥራይ እዩ ይብል እዚ እቲ ካብ ተመኩሩ ዝወሰዶ ዝዓርዓረ ምህሮ ይመስል ንዓይ ልክዕ ከምቲ ዝናኡ ክምለሰሉ ዝደሊ ግን ከኣ ዝናኡ ድሮ ከም ዝዓነወ ዝፈልጥ ሰብ ንገዛ ርእሱ ንኸጽናንዕ ዝገብሮ ምምጽዳቕ ኮይኑ ይስማዓኒ ዝና ሓርነትን ገዛ ርእስኻ ምኽኣልን ብዋጋ ኣይሽነንን እዮም ስድራ ቤትን ፈተውትን ብዋጋ ኣይሽነንን እዮም በቶም ንስኻ ከተፍቅሮም እትደሊ ሰባት ክትፍቀር ብዋጋ ኣይሽነንን እዩ ሓጎስ ብዋጋ ኣይሽነንን እዩ እቲ ነዞም ነገራት ንኽትዕቀብ ዘኽእለካ ዝበለጸ ሜላ
نزوم نجرات كجود زخل كون دخون كاب موساد معسكو تقارص كم زلكا مفلاطيو أخول كم زلكا مفلاط أتصبغ زينا أتأخول نمهناس زخل زحيلة مسارحي بزدنق ملكعو قليل مخانون نزخونا كاب زوم نجرات كجود زخل كون دخون موساد زيد ليو مخانونيو تغطى المعراف بزعبازيا كتتقر 4 درب راب ولد وارن بافت كابتي 84.5 بليون دولار صوري هابتو إتا 81.5 بليون دولار دحر مبل 65 عامة لداتو زرخبيو أأمرونا جن نخمزي زأمسل ترجم ألبونت كقبلاي تسرحن مبزحتو جزية كاب حدا عودي إن رخبو تمرتي بزعبا كالوت مسؤو زي زامودو عودتاتن أقداس تمرتي كمهرنا يخاليو نتني حدا بليون عامة تاريخ زمن بردوسد نجنزبكا بخمي كتخعبطو كم تخيل اسكان ملكت اتي بزعبا مريت زلنا ساينساو فلطت كابتن السخات تحاسبو عزيز ناسيو علم كمي كم اتسرح نمردا نخرسا مخعات زتق على الكوينو كسابزي قربا اوانجن كنقبر اي كالدان ايزاك نيوتن بزعبا مسرتاويان حقتات بلانيتنا كدم مردانا كدم امايت عامتات نمنقسقاس كواخبتي كمرم تمرامرتي سنفلطات مريت عبز تفلالي اوانات ببرد تشفينا منبارا كساب مبل 19 كفل زمن عب سممع ايبصحو نيروم اما العالم عسر نايتا قدم حجي زبردت عالم الو عبز تفلالي بوتاتات بهاوري زتقمطو عبيت اامانن دناغولاتاتن قطين زقصلهم اخاوح وزته حدا زمن برد طراي زيكوني 5 زمنات برد منباروم وكل مرتعلو متن نايتين بلانيتنا نمبرادا كما بحدش نتي زشفنا برد نممكاخون كم اندغنا نمبرادا نزدل صعات ازيو زسنبديو انقنا يزوم عدتات زياتهم انتاي كخون يخل اتي اب بلانيتنا ازيو زحيله حيليو كخون زلهم نسو دما ينيرو جنكا بخمتي زخونه سب زحاسبو يكونن زمن برد سلمنتاي كم زغاطم زغلصو بزحات كل حسابات نيروم يم بتعبي سنه مدراوي صلوهم اتم كل حسابات عبيت يوم وسخ كبتا سنسلتاويان اخران نتنفاسات زنفسلو انفس لزغيرو كموصيتو كلمه ولوط تخسيتو مدري ببرر تشفنت زبل حساب نيريو كالوت دما اتي تفطراوي كونت براديو بعبيتنا إساتو قمراوي نتقوتات جن اتبرد مخيخو نزبل حساب كقبول يفتو ولا حدا كابزوم كل حسابات جن نعودت زمن برد مخنيات كخون أي كلديو كبتا سنسلتاويان آخران وي عرموشش إساتو قمراوي نتقوي تنكن مودعتان ناي حدا زمن برد كخون يخاليو نعودتاوي مدقاقام 5 زمنات برد جن كقلت أي كلنيو اب مجمرتا شحن عتم إذن ساعات ملوتين ميلانكوفيتش استبهالي سربياوي ساينتست نتمريت مسكالوت بلانيتات بمنصصار نزلوا اقمامطا بمصنع نابتا ابز حج اوان قنيعو إلنا نامنو لزلنا ناي زمن برد كل حساب امصام تغل حساب سحبت صحين ورحن ناي مريت منقسقاس سلازصلو كموصيتو مدري ناب صحي قصا تقننيا اب كمزي زامسل عدوت نعسرتات اشحات عامتات زقصل كخون يخاليو نفس وكف نفق اكبي مريت كابتي زرخبو زنبره ناي صحي ጭራ زوحد وي ززايد يركب كل حساب ميلانكوفيتش مقنا نفق اكبتات حيال قزحي زلو حغاي بمختال نتا بلانيتنا برد قيروا زبل قمتيو فلاديمير كوبن استبهال روسياوي تمراماري مترولوجي جن نسرحات ميلانكوفيتش بعمقوت دحري مصنع قرب فللي زلو ጭብጥ ረኸባም ጠንቅ በረድ ዝሑላት ሓጋያት ዘይኮኑስ ማእከላይ ዘሕሊ ዝነበሮም ክረምትታት እዮም ክረምቲ ነቲ ኣበ ዝሓለፈ ሓጋይ ንዝተኾመረ በረድ ከመከኽ ዝኽእል ሙቆት ምስ ዘይህልዎ እዩ መስርሕ ምብራድ ዝጅምር እቲ ከይመኸኸ ዝተረፈ በረድ ኣብ ዝቕፅል ሓጋይ ዝያዳ በረድ ንኽኽሰት መሰረት ይኸውን እቲ ምትእኽኻብ ከምኡ እናበለ ይቕፅል እሞ ምድሪ ብበረድ ትሽፈን زيقارص برد مس بزحي ناي صحي ጭራ بمنصبراق نتستخست الزحلي كم زايد يقبرو اوشت حيدت امايت عمتات حدا وقتاوي كومرا برد نابه نمدر زشفن ناي برد قصلا يعبي بانصارون تمساساليو عدتاوي مقنان مدري زياده ጭራ صحي نابه مدري نخبصح يدرخمو زياده برد يمكخ بزي دما مطنايتي اب زقصلو عمتات زنصبارق ጭራ صحي يوحد كموصيتو مقوت يوسخ
መጠናይቲ ኣብ ዝቕጽል ዓመት ዝፍጠር በረድ ድማ ይጎድል ወዘተ እቲ ዑደት ኮሚ እዩ ኣብዚ እቲ ዘገርም ጉዳይ ሓደ ነገር ብሰንኪ ኣብ ኩነታት ዝፍጠር ተዛማዲ ንእሽቶ ለውጢ ማዕረ ክንደይ ክዓቢ ከም ዝኽእል እዩ ሓደ እኳ ከስተውዕለሉ ዘይክእል ኣብ ዝሑል ክረምቲ ከይመኸኸ ዝተረፈ ንእሽቶ ቀጸላ በረድ ኣብ ስነ ምድራዊ ቋሕሰም ናብ ማይላት ርጉዲ ዘለዎ ቀጸላ በረድ ይዓቢ ተመራማሪ ስነ በረድ ግወን ሹልትዝ እቲ ዘገድስ ብዝሒ ናይቲ ቀጸላታት ዝፈጥር በረድ ዘይኮነ እቲ ዝወረደ ውርጪ ከይመኸኸ ንኽንደይ ይጸንሕ ዝብል እዩ ይብል እቲ ካብዚ ናይ ዘመነ በረድ ዛንታ ትመሃሮ ትምህርቲ ዓብዪ ውፅኢት ንኸተመዝግብ ዓብዪ ሓይሊ ኣየድልየካን እዩ ዝብል እዩ ሓደ ነገር እንተ ደኣ ተደራሪቡ ንእሽቶ ዕብየት ንናይ መጻኢ ዕብየት ከም ነዳዲ ኮይኑ እንተኣገልጊሉ ንእሽቶ መበገሲ ክሳብ ብስነ መጎት ዘይከኣል ዝመስል ዘይንቡር ውፅኢት ክህብ ይኽእል እዩ ብተወሳኺ እዚ ሓቂ እዚ እንታይ ከም ዝከኣል ዕብየት ካበይ ከም ዝመጽእን ናበይ ክመርሓካ ከም ዝኽእልን ኣቕሊልካ ምርኣይ ዘይስነ መጎታዊ ከም ዝኸውን እዩ ዝገብሮ እዚ ሓቂ እዚ ኣብ ገንዘቡን ተፈጻምነት ኣለዎም ዋረን ባፈት ብኸመይ ሃብቲ ከም ዘኻዕበተ ዝገልጹ ልዕሊ 2,000 መጽሓፍቲ ተጻሒፎም እዮም ብዙሓት ካብኣቶም ድንቅታት እዮም ይኹን እምበር እቶም ነቲ ዝቐለለ ሓቂ እኹል ኣቓልቦ ዝህቡ ውሑዳት እዮም ባፈት ሃብቲ ኸኻዕብት ዝኸኣለ ንፉዕ ኣውፋሪ ብምዃኑ ጥራይ ዘይኮነስ ቃል ብቓሉ ካብ ቁልዕነቱ ኣትሒዙ ንፉዕ ኣውፋሪ ብምዃን እዩ ነዚ ክጽሕፍ እንከለኹ ጽሩይ ሃብቲ ዋረን ባፈት 84.5 ቢልዮን ዶላር እዩ ካብዚ እቲ 84.2 ቢልዮን ዶላር ድሕሪ መበል 5 ዓመተ ልደቱ ዝረኸበ እዩ 81.5 ቢልዮን ዶላር ኣብቲ ማሕበራዊ ድሕነት ብቑዕ ዝኾነሉ ዕድመ ማለት መፋርቕ ሱሳታት እዩ ረኺብዎም ዋረን ባፈት ፍሉይ ዝኾነ ኣውፋር እዩ ንኹሉ ዓወታቱ ምስቲ ኣብ ወፍሪ ዘለዎ ልዑል ምስትብሃል ጥራይ እንተ ኣተሓሒዝካዮ ግን ሓደ ኣገዳሲ ነጥቢ ክትስሕት ኢኻ እቲ ሓቀኛ መፍትሕ ዓወቱ ን3 ሓደ ክፍለ ዘመን ፍሉይ ዝኾነ ኣውፋሪ ምዃን እዩ ኣብ 30ታት ዕድሚኡ ወፍሪ ጀሚሩ ኣብ 60ታት ጥሮታ እንተ ዝወፅእ ነይሩ እቶም ብዛዕባኡ ዝሰምዑ ሰባት ኣዝዮም ውሑዳት ምኾኑ ነይሮም ንእሽቶ ናይ ሓሳብ ፈተነ እስከ ንመልከት ባፈት ወዲ 10 ዓመት ከለዩ ዕቶብ ወፍሪ ጀሚሩ ወዲ 30 ዓመት ምስ ኮነ 1 ሚልዮን ዶላር ወይ ድማ ምዝቕባበ ተስተኻኺሉ 9.3 ሚልዮን ዶላር ዝትመን ጽሩይ ሃብቲ ነይርዎ ተራ ሰብ እንተዝኸውን ናይ 10ታትን 20ታትን ዕድሚኡ ንዓለም ኣበ ምድህሳስን ፍቕሪ ኣበ ምንዳይን እንተ ዘሕልፎሞ ኣብ 30 ዓመቱ ጽሩይ ሃብቱ ንበል 25,000 ዶላር እንተ ዝኸውን ከምኡውን ገና ነቲ ዓመታዊ ካብ ወፍሪ ክረኽቦ ዝኽእል መኽሰብ 22 ሚእታዊት ይረኽቦ እዩ ንበል ግን ከኣ ወፍሪ ኣቋሪጹ ጎልፍ ንኽጻወትን ምስ ደቂ ደቁ ግዜ ንኽሕልፍን ኣብ 60 ዓመቱ ጥሮታ ወፂኡ ሎሚ ጽሩይ ሃብቱ ብግምት ክንደይ ምተተመነ 84.5 ቢልዮን ዶላር ኣይፋልን እቲ ቅኑዕ መልሲ 11.9 ሚልዮን ዶላር እዩ እዚ ኸኣ ካብቲ ብሓቂ ንሱ ዝውንነ ሃብቲ ብ99.9 ሚእታዊት ዝውሕድ እዩ ብግብሪ ክርአ እንከሎ እቲ ባፈት ዘመዝገቦ ፋይናንሳዊ ውፅኢት ናይቲ ኣብ ዕድመ ንእስነቱ ዝሃነጾ ፋይናንሳዊ መሰረትን ኣብ ዝሰዓቡ ዓመታት ንምዕቃቡ ዘካየዶ ጻዕረን ክኸውን ይኽእል እዩ ክእለቱ ወፍርዩ ምስጢር ዓወት ግን ግዜ እዩ ድርብራብ ወለድ ከምዚ ዝበለ ተኣምራት እዩ ዝሰርሕ ብዛዕባ እዚ ብኻልእ መንገዲ ክትሓስብ ፈትን ባፈት ናይ ኩሉ ግዜ ዝሃብተመ ኣውፋር እዩ በቲ ዓመታዊ ዝረኽቦ መኽሰብ ክዕቅን እንከሎ ግን እቲ ዝሃብተመ ይኮነን ሓላፍ ናይ ሬናሰንስ ቴክኖሎጂስ ሄጅ ፋንድ ጂም ሳይሞንስ ካብ 1988 ጀሚሩ ንገንዘቡ ዓመታዊ ብ66 ሚእታዊት ድርብራብ ወለድ ከም ዝወልድ ይገብር ኣሎ ነዚ ክብረ ወሰንዚ ክቐርቦ ዝኽእል ሓደ እኳ የልቦን ከምቲ ኣቐዲምና ዝረኣናዮ ባፈት ንገንዘቡ ኣብ ዓመት ብግምት ብ22 ሚእታዊት ድርብራብ ወለድ ይወልድ እዚ ማለት ካብቲ ናይ ሳይሞንስ ሓደ ሲሶ ምዃን እዩ ኣብዚ ነዚ ጽሕፈሉ ዘለኹ እዋን ጽሩይ ሃብቲ ሳይሞንስ 21 ቢልዮን ዶላር እዩ በዚ ኸኣ ሳይሞንስ ካብ ባፌት ብ75 ሚእታዊ ዝትሕት ሃብቲ ይውንን እዚ ምስቲ ክንቅምሮ ዝጸናሕና ቁጽርታት ኣብ ግምት ብምእታው ማዕረ ክንደይ መስሓቕ ምዃኑ እፈልጥ እየ ሳይሞንስ ዝሓሸ ኣውፋሪ እንተ ደኣ ኾይኑ ደኣ እቲ ፍልልይ ስለምንታይ ምኽንያቱ ሳይሞንስ ክሳብ ወዲ 5 ዓመት ዝኸውን
ኣብ ወፍሪ ስለ ዘይሰጎመ ጂም ሳይሞንስ ነቲ ናይ 66 ሚእታዊት መኽሰብ ልክዕ ኣብተን ባፈት ሃብቲ ንምኽዕባት ዝወሰደሉ 70 ዓመታት እንተዝረክብ ነይሩ ጽሩይ ሃብቱ ክነግረካየ ግን ከይትስምብድ 63 ኳንንቲልዮን 900 ኳድሪልዮን 781 ትሪልዮን 780 ቢልዮን 748 ሚልዮን 160,000 ዶላር ምኾነ ነይሩ። እዚ ቁጥሪ እዚ መስሓቕን ዘይግብራውን እዩ። እቲ ቁም ነገር ኣብ ናይ ዕብየት ግምታት ዝተኣታቶ ንእሽቶ ዝመስል ለውጢ ናብ መስሓቕን ዘይግብራውን ቁፅሪ ክመርሓካ ከም ዝኽእል እዩ። መብዛሕትኡ ግዜ ኣብቲ ሓደ ነገር ስለምንታይ ከምቲ ዝኾኖ ሓያል ክኸውን ከም ዝኽኣለ ስለምንታይ ዘመነ በረድ ከም ዝተኸስተ ወይ ስለምንታይ ዋረን ባፈት ኣዝዩ ሃብታም ከም ዝኾነ ኣብ ነጽናዕሉ እዋን ነቶም ቀንዲ ናይ ዓወት ደረኽቲ ዕሽሽ ንብሎም ኢና። ንመጀመርታ ግዜ ነቲ ንሰደቓ ተደራራቢ ወለድ ርእዮም ወይ ነቲ ኣብ 20ታት ዕድሜኻን 30ታት ዕድሜኻን ምውህላል እንተጀሚርካ ጥሮታ ክትወፅእ እንከለኻ ንዝህልወካ ዝተፈላለየ መጠን ገንዘብ ዘዘንቱ ዛንታ ድሕሪ ምስምዖም ህይወትና ቀይርና ዝብሉ ብዙሓት ሰባት እሰምዐ። ይኹን እምበር ኣብ ክንዲ ህይወቶም ቀይሮም ምባል ተገሪሞም ምባል ጉቡእ መስለኒ። ምኽንያቱ እቲ ውፅኢት ቅኑዕ ስለ ዘይመስል ሊንያራዊ ኣተሓሳስባ ካብ ኤክስፖኔንሻላዊ ኣተሓሳስባ ዝያዳ ንጹርነት ኣለዎ። ነዚ ዝስዕብ ቀመር 8 ተደመረ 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 8 ክትቅምሮ እንተሓቲተካ ኣብ ሒደት ካልኢታት መልሲ ክትነግረኒ ትኽእል ኢኻ። 72 ምበልካኒ 8 ዝረብሖ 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 8 ክንደዩ እንተ ዝብለካ ግን ርእስኻ ክትኮስ ምደለየ። እቲ መልሲ 134 ሚልዮን 217,728 እዩ። IBM ኣብ 1950ታት ናይ 3.5 ሜጋባይት ሃርድ ድራይቭ ሰሪሑ ኣብ 1960ታት ናይ ብሒደት ሜጋባይት ዝልዕል ሃርድ ድራይቭ ኣማዕቢሉ ኣብ 70ታት ናይ IBM ዊንቸስተር ድራይቭ 70 ሜጋባይት ዝሕዝ ነይሩ። ብድሕሪኡ ሃርድ ድራይቭ ብግዝፊ እናናእሰ ዝሕዞ ዳታ ግን ብዘገርም ፍጥነት እናወሰኸ ከይዱ ኣብ መጀመርታ 1990ታት እተን ሎሙዳት ናይ ወልቂ ኮምፒውተራት ካብ 200 ክሳብ 500 ሜጋባይት ዳታ ይሕዛ ነይረን። ድሕሪኡ ኣይዝረብን እዩ ምዕባለ ተወንጨፈ። 1999 ናይ 6 ጊጋባይት ሃርድ ድራይቭ ዘለዋ ኣፕል ኣይማክ ማዕቢላ 2003 ናይ 120 ጊጋባይት ሃርድ ድራይቭ ዘለዋ ፓወር ማክ ማዕቢላ 2006 ናይ 250 ጊጋባይት ሃርድ ድራይቭ ዘለዋ ኒው ኣይ ማክ ማዕቢላ 2011 ናይ ፈለማ ናይ 4 ቴራባይት ሃርድ ድራይቭ ማዕቢሉ 2017 ናይ 60 ቴራባይት ሃርድ ድራይቭ ማዕቢሉ 2019 ናይ 100 ቴራባይት ሃርድ ድራይቭ ማዕቢሉ ነዚ ኩሉ ብምጥቕላል እንተዳርኢናዮ ካብ 1950 ክሳብ 1990 ኣብ ዘሎ ዓመታት ናይ 296 ሜጋባይት ወሰኽ ረኺብና። ካብ 1990 ክሳብ ሎሚ ናይ 100 ሚልዮን ሜጋባይት ወሰኽ ረኺብና። ኣብ 1950ታት ኣብ ገስጋስ ቴክኖሎጂ ተስፋ ዘለካ ሰብ እንተትኸውን ሃርድ ድራይቭ ዝኽዝኖ ዳታ ብሽሕ ዕጽፊ ክዓቢው ዝብል ትምኒት ክትህብ ምኽኣልካ ነርካ። ምናልባት እውን ብ10,000 ዕጽፊ ክዓቢዩ ምበልካ ነርካ። እቶም ንሕና ብህይወት ከለና እቲ ሃርድ ድራይቭ ዝኽዝኖ ዳታ ብ30 ሚልዮን ዕጽፊ ክዓቢዩ ኢሎም ዝተንበዩ ግን ሒደት እዮም። ይኹን እምበር ትንቢት እቶም ውሑዳት ይስዒሩ። ተደራራቢ ወለድ ነቶም ኣዝዮም በላሕቲ ዝበሃሉ እኳ ከይተረፈ ንሓይሉ ዕሽሽ ንኽብልዎ ዝድርኽ ባህርያት ኣለዎ። ኣብ 2004 ቢል ጌትስ ነቲ ሽዑ ሓድሽ ዝነበረ ጂሜይል 1 ጊጋባይት ዝበጽሕ መኽዘን ወይ ስቶሬጅ ንዝኾነ ሰብ ከም ዘየድልዮ ብምሕሳብ ነቒፍዎ እዩ። ደራሲ ስቲቨን ሌቪ ብዛዕባ ጌትስ ብኣንጻርቲ ዝነበሮ ንምዕቡል ቴክኖሎጂ ናይ ምቕባል ልምዲ ኣእምሮዎ ግን ኣብቲ መኽዘን ወይ ስቶሬጅ ከም ንብረት ክዕቅብ ኣለዎ ዝብል ኣረጊታት ተሓሳስባይ ነይሩ ብምባል ጸሓፈ።
أتي نقرات زعابيلو قلطافة زلمدا يكونن اتتصقم امبار تدرارابي ولد بأمرو قتردو أبزي تقلولو وان مبزحتو غزين تزلو عقمي شلل بمبال نتصقماتنا بخال من قدي أب مفتح نتوكر مخوانا يو إذا لعلاق أنسل نحسب زي كونس بزعبا تدرارابي ولد صحتي انت زي كوينو هادي ناس لزي نحسب يو كابتن عوات بافت نمقلاز ازتتصحفا كل تشح متصحفتي إذا سبزي نسلست الربعي حدك في الزمن بزي مقراز كوفر صنيحيو زبل حساب زكاة مصحف يلان يغون انبر مفتح مبزحتو عواتاتو إذا حساب زي مخانو نفلتينا انتو خاني بامروخا كتأمنو كبيديو بزعبانا يقطبا عدوتات استراتيجيتات النقدي كمون بزعبانا يوددر صلاتات زقلصو مصحفت اللو اتا زحيلتن اقداسيتن مصحف جن السقيلكا تتصبع زرستا اب حدا قص ناي نويح كزي قطباو عبيت زرقي سنترج زحازت مصحفيا كتكون زلوام اتي نتدرابي ولد زملكت امراوي انقفات قند طنقي ناي زبزحو زحقوس موداتا زيبلوم نقداويا نطفتات زيعوتات استراتيجيتاتن ناي وفري فتنتاتن كخون يغاليو سبات كابتي زوفر وزل على مخسب كرخبو منتي نخلو تصعروم ابتي استمهروون زقابروون كم زتوكر مقباروم كتوقسو ما يتخلنيخا كميسي اتزبلت هابتام كتكونلو زخ المنقدي مسيلو سلازرام صبوق وفرقن قدن زلع على مخسب مركابا يكونن مغنياتو اتم زلع على مخسبات كدقومو زيكولو زيكونوس اتم بقصالن لنويح غزي بترغاغامي كترخبو من اتخيل مخسبات سلازخونو از مالت تدرارابي ولت نربحخا كسرحن كليو بانصار زي مالتكا كتدغومم زي تخيل عبيتي مخسبات مركاب ناب زحزنو زانتاتات يزمرح بزعبو من خنزنتو تقصل معراف كتدلينا يام حموشتي هابتي مخعبات بمنصر نهابتخا معقاب عوت وفري قدم بزعبا قناعات وصانيتات موسان زي كوني بقصالينو قدايات زي محنكار وي زي مبلشاويو هابتام كتكون زخلو مليونات من قرتات اللو امي غيركا كم اتهبتم زحبور مصحفت دما ماليا يبلو من هابتام كوين كان خد قصلغن حنتي من قد طرايا زلا نساخا وهدت قطابنتن بارانويا مالت سباتي صلوني حماق فديومني وي ازي اقداس سبي زبل نابصلا لزدهبه سمعيتن يام از دما اخل غزي هبنا زين زتيلو ارستيو حدا بزعبا كلتا او فرتي ززنتو زانتا نملكت اتحاده نتخال ايفلطونيو جنكا دارغا قدمي حدا زمنا بيلو بتمساسالو غعزو زحلوف يوم جيسي ليفرمور اب غزيو زعبي نغاداي عداغا اكسيون ينيرو نسو اب شحن 877 زتولدو كوينو مبزحتهم سبات كوم كغبر كم زخل كيفلوط كلويو موياوي نغاداي كوينو اب 30 عمت عدميو مس زقبابه تمعراريو 100 مليون دولار زتمن هابتن يروم اب شحن 929 جيسي ليفرمور درو حدا كابتوم ناي عالمنا فلوطات او فرتو كوني اب تعمتيا عبي قلولاو قطبا زبغسه موداق عداغا اكسيون نتا اب تاريخ زنبرو سفرا كم زددل غيرو ويو اب تدحيرو معلتات صلام سوني صلام سلوسن صلام حموسن تبهيلن استسميالا ناي تقمت شحن 929 صومن واقع عداغا اكسيون بالعلا حدثي سو انقلقلم بعلت بيت ليفرمور زخونت دوروزي بعل بيتا ب 29 تقمتي ناب جزء مستملسه زخفه كال كيغاطم فرحت بزحات ناي وول ستريت نغادو نفس قتلت كم زفصمو زغلص صبصابات اب ملا نيويورك يغاوح نبره نساندق اني جوسي بنبعات استسنه سلامتا اب افدغا غربلو ادياغن ازيا تጨنيقا እና ወጨጨት اب كال قفل تحبت بمسرت صحف تاريخ هيوت توم روبيتون جوسي انتاي كم زغاطمه قدم مغنزابو دنغرغريلو نقل دقايق عند بلم بدحريو طعي زينا نسدرو ابسره نفسو قد نغيرو عداغا اكسيون كحسريو بمبال ادلاي زبلو سقومتي وسيدو اي كسرنان مالت كاديو دوروزي حاتتت جوس دما اي فالن فقري ابناي نقد هيوتي كم لومي زامسلت بلصت معالتي اي راخون عزين اينا هبتي منازلنا حجز دلنا يكنقبر نخلينا دوروزي ناب ادي اغويا بمخاد سقتبل نغرتا جوسي ليفرمور اب حدا معالتي لعلي 3 بليون دولار زقمت اتاو رخبه
ኣብ ታሪኽ ዕዳጋ ኣክስዮን ዝኸፍአት ተባሂላ ኣብ ትፍለጥ ወርሕ ድማ ሓደ ካብቶም ናይ ዓለም ሃብታማት ኮነ። ስድራ ቤት ሊቨርሞር ነቲ ፈጺሙ ዘይግመት ዓወቶም ኣብ ዝጽምብልሉ ዝነበሩ እዋን ሓደ ካልእ ሰብ ግን ተስፋ ቆሪጹ ኣብ ጎደናታት ኒውዮርክ ኮለል ይብል ነበረ። ኣብርሃም ጀርመንስኪ ኣብቲ ቁጠባ ዝውንጨፈሉ ዝነበረ 1920ታት ኣብ ንግዲ ዘይንቀሳቐስ ንብረት ምውፋር ሃብቲ ዘኻዕበተ ማልቲ ሚልዮኔር ነይሩ። ቁጠባ እናዓበየ ምስ ከደ ከምቲ ዳርጋ ኩሎም ካልኦት ዕዉታት ኒውዮርካውያን ኣብ መወዳእታ 1920ታት ዝገበርዎ ገበረ። ኣብቲ እናወስኺ ዝኸይድ ዝነበረ ዕዳጋ ኣክስዮን ብዙሕ ወፍሪ ገበረ። ብ29 ጥቅምቲ 1929 ጋዜጣ ዘ ኒውዮርክ ታይምስ ኣብ ክልተ ሕጡበ ጽሑፍ ብዛዕባ ሓደ ዝሕዝን መፈጸምታ ናይ ሓደ ሰብ ዘመልክት ጽሑፍ ኣሕተመት። ትማሊ ንግሆ በርናንድ ኤች ሳንድለር ናይ 225 ብሮድዌይ ጠበቓ ካብ ወይዘሮ ኣብርሃም ጀርመንስኪ ካብ ማውንት ቨርኖን ነቲ ካብ ሐሙስ ንግሆ ጀሚሩ ዝጠፍአ በዓል ቤታ ኣብ ምርካብ ክሕግዛ ሕቶ ቀሪብሉ። ወዲ 5 ዓመትን ኣብ ምብራቓዊ ሸነኽ ኣብ ሪል ስቴት ዝነጥፍን ጀርመንስኪ ኣብ ኣክስዮን ብዙሕ ወፍሪ ከም ዝገበረ ሳንድለር ይሕብር። ሳንድለር ወሲኹ መሓዛ ወይዘሮ ጀርመንስኪ ትማሊ ሐሙስ ኣጋምሸት ኣብ ዎል ስትሪት ኣብ ጥቓ ዕዳጋ ኣክስዮን ንበዓል ቤታ ከም ዝረኣየቶን ከም ዝሓበረታን ከም ዝነገረቶ ይገልጽ። ብመሰረቲ ሓበሬታ ጀርመንስኪ ወረቐት እናቐደደ ናብ መንገዲ ኣጋር ብምድርባይ ናብ ብሮድዌይ ገጹ ይጓዓዝ ነበረ። እዚ እቲ ብዛዕባ መወዳእታ ኣብርሃም ጀርመንስኪ ንፈልጦ እዩ። ኣብዚ ነነጻጽር እቲ ኣብ ጥቅምቲ 1929 ዘጋጠመ ቆጠባዊ ቅልውላው ንጄሲ ሊቨርሞር ሓደ ካብቶም ዝሃብቶም ናይ ዓለምና ሰባት ክገብረን ከሎ ንኣብርሃም ጀርመንስኪ ግን ኣጠፍሽዎ ጥራይ ዘይኮነ ትንፋሱ እውን ወሲዱ ክኸውን ይኽእል እዩ። ይኹን እምበር ድሕሪ 4 ዓመታት እቲ ዝሕዝን ዛንታ ጀርመንስኪ ኣብ ሊቨርሞር ተደግመ። ሊቨርሞር ድሕሪ ኣብ 1929 ዘመዝገበ ዓወት ርእሰ ተኣማንነቱ መሊኡ ብምፍሳሱ ኣብ ዝዓበዩ ውርርዳት ተጸምደ እሞ ዕዳ ኣብ ልዕሊ ዕዳ ተሰኪሙ ኩሉቲ ኣብ ዕዳጋ ኣክስዮን ዝነበረ ሃብቱ ሳእነ። ጠፊሹን ብስዕረቱ ሓፊሩን ኣብ 1933 ንኽልተ መዓልታት ተሰወረ። በዓልቲ ቤቱ ከተናድዮ ፈቐዱኡ ኮለል በለት። ጄሲ ኤል ሊቨርሞር አንቀሳቓሲ ዕዳጋ ኣክስዮን ካብ 100 ፓርክ ኣቬኒው ትማሊ ሰዓት 3 ድሕሪ ቀትሪ ምስ ጠፍአ ኣይተረኣየን ከተበል ዘ ኒውዮርክ ታይምስ ኣብ 1933 ጸሓፈት። ሊቨርሞር ናብ ቤቱ እኳ እንተተመልሰ ነቲ ዝሓሰቦ መንገዲ ግን ኣየቋረጾን። ብገዛእ ኣእዳዊ ህይወቱ ኣጥፈየ። ዋላ እኳ ግዚኦም ዝተፈላለየ ይንበር ጀርመንስክን ሊቨርሞርን ግን ተመሳሳሊ ባህሪ ነይርዎም። ክልቲኦም ኣብ ምጥራይ ሃብቲ ኣዝዮም ንፉዓት ንሃብቶም ኣብ ምዕቃብ ግን ሕማቓት እዮም ነይሮም። ዋላ እኳ እታ ሃብታም ትብል ቃል ንዓይ ኣይትምልከተንን እያ በል እቲ ካብ ዛንታ ናይዞም ክልተ ዝርከብ ትምህርቲ ግን መጠን እቶቱ ብዘየገድስ ንኹሉ ሰብ ዝምልከት እዩ። ገንዘብ ምርካብ ሓደ ጉዳይ እዩ፣ ምዕቃቡ ድማ ካልእ ጉዳይ። ነቲ ኣብ ገንዘብ እተመዝግቦ ዓወት ኣብ ሓንቲ ቃል ከጠቓልሎ እንተኾይነ ስርረት ማለት ሳርቫይቫል ምበልኩ። ኣብ ምዕራፍ 6 ከም እንምልከቶ 400ዊት ካብተን ዕዉታት ኩባንያታት ድሕሪ ግዜ ዋግአን ኣጥፊአን ይጥፍሻየን። ዝርዝር ሃብታማት ኣሜሪካውያን ኣብ ገጻታት ስፍር መጽሔት ፎርብስ 400 ብማእከላይ ገምጋም ኣብ ነብሲ ወከፍ 10 ዓመት 20ዊት ናይ ድርጃታት ምግምጣል ትምዝግብ። እዚ ግን ምስ ሞት ይኹን ገንዘብ ናብ ካልእ ኣባል ስድራ ቤት ምስ ምትሕልላፍ ዘራኽብ የብሎን። ርእሰ ማላውነት ከቢድ እዩ። ሓደ ካብቲ ምኽንያታት ገንዘብ ምርካብን ገንዘብ ምዕቃብን ክልተ ዝተፈላለዩ ክእለታት ስለ ዝኾን እዩ። ገንዘብ ንምርካብ ኮንዶኾናዊ ስጉምቲ ምውሳድ ትስፉ ምዃንን ተባዕ ስጉምቲ ወሲድካ ምስራሕን ይሓትት። ገንዘብ ምዕቃብ ግን ብኣንጻሩ ኮንዶኾናዊ ስጉምቲ ካብ ምውሳድ ምሕያብ ትሕትና ከምውን እቲ ዝኣከብክዎ ኣብ ሓፂር ግዜ ካባይ ክውሰድ ይኽእል እዩ ዝብል ፍርሂ ዝሓትት። ብተወሳኺ ገንዘብ ምዕቃብ ቆጣቢ ምዃን ይሓትት እዩ። ገለ ክፋል ናይቲ ዘመዝገብናዮ ዓወት ምስ ዕድል ዝተኣሳሰር ምዃኑን ሕሉፍ ዓወት ከምውህብ ወሲድካ ክትደግሞ ከም ዘይትኽእል መቐባል እውን ይሓትት እዩ። ሓላፊ ሴኮያ ካፒታል ቢልዮነር ማይክል ሞሪትዝ ሓደ እዋን ካብ ቻርሊ ሮዝ ሴኮያ ስለምንታይ ማዕረክ እንደዚ ዕዉት ክኸውን ክኢሉ ዝብል ሕቶ ምስ ቀረበሉ እቲ ምኽንያት ነዊሕ ዕድመዩ ገለ ትካላት ን5 ወይ 10 ዓመታት እየን ዝዕወታ ሴኮያ ግን ን40 ዓመታት እያ ትዕወት ዘላ ክብል መሊሱ። ሮዝ ስለምንታይ ከምኡ ከም ዝኾነ ምስ ሓተቶ ሞሪትዝ
ጠፊሽና ካብ ንግዲ ንኸይንወፅእ ወትሩ ንፈርህ ስለ ዝነበርና ከይኮደ ኣይተርፍኒዩ እየ ዝብል ብምባል መለሰ። ሮዝ ብሓቂ ስለዚ ፍርሒ ማለት እዩ እቶም ፓራኖይድ ጥራይ ድዮም ዝሰርሩ ወይ ዝቕፅሉ ክትብል ተወከሰቶ። ሞሪተስካ ኣብዚ ዝበልክዮ ብዙሓት ሓቅታት እዮም ዘለዉ። ጽባሕ ከም ትማሊ ከም ዘይትኸውን ኢና እንግምት። ኣብ ልዕሊ ዝናና ኸንዕርፍ ዓቕሚ የብልናን። ዕጉባት ክንከውን ኣይንኽእልን ኢና። ናይ ትማሊ ዓወት ናብ ናይ ጽባሕ ሃብቲ ክትርጎም ይኽእል እዩ ኢልና ክንሓስብ ኣይንኽእልን ኢና። ኣብዚ እውን እቲ ኣገዳሲ ረቋሒ ስረት ማለት ሳርቫይቫል ዳ እምበር ዕብየት ወይ ሓንጎል ወይ ምስትውዓል ኣይኮነን። እቲ ዓብዪ ናይ ውፅኢት ፍልልይ ዘምጽእ እቲ ከይተደምሰስካ ወይ ኢድካ ንኸይትህብ ከይተገደድካ ንነዊሕ እዋን ጸኒዕካ ናይ ምቕጻል ክእለት እዩ። እዚ እምበኣር ኣብ ወፍሪ ይኹን ኣብ ሞያኻ ወይ እውን ኣብቲ እትውንኖ ቢዝነስ እምነ ኩርናዕ እስትራቴጂኻ ክኸውን ዝግባእ። ናይ ስረት ኣተሓሳስባ ኣብ ምዕቃብ ገንዘብ ኣዝዩ ወሳኒ ዝኾነሉ ክልተ ምኽንያታት ኣሎ። እቲ ሓደ ንጽርዩ ሒደት መኽሰብ ንገዛእ ርስኻ ንምእላይ ዝድርኽ ገዚፍ ሓይሊ እዩ። እቲ ኻልኣይ ከምቲ ኣብ ምዕራፍ 4 ዝረኣናዮ እቲ ኣእምሮ ክግንዘቦ ዘይክእል ናይ ተደራራቢ ወለድ ስነ ቁፅሪ እዩ። ርእሰ ማልካ ንዓመታት ክዓቢ ምስ እቲ ሓድጎ ጥራዩ ተደራራቢ ወለድ ዝወልድ ካብ ገረብ ኩርችያ ማለት ኣውክ ዝፈልዮ የብሉን። እዚ ገረብዚ ኣብ ሓደ ዓመት ኣብ ዕብየቱ ብዙሕ ምዕባለ ኣየርአን እዩ። ኣብ 10 ዓመቱ ትርጉም ዘለዎ ለውጢ የርኢ፣ ኣብ 5 ዓመቱ ድማ ዓብዪ ለውጢ የመዝገብ። ነቲ ዘይተለምዲ ዕብየት ንምርካብን ንምዕቃብን ግን ኣብቲ ንኹሉ ሰብ ምስ ግዜ ዘጋጥሞ ዘይተርፍን ዘይግመትን ውረድ ደይብ ቀጻልነትካ ክተውሕስ የድሊ። ባፈት ከመይ ገይሩ ናይ ወፍሪ መኽሰብ ከም ዝረክብ ማለት ብኸመይ ዝበለጸ ኩባንያታት ዝሓሰረ ኣክስዮን ዝበለጹ ኣካየቲ ስራሕ ከም ዝረክብ ንምፍላጥ ክንፍትን ዓመታት ከነባኽን ንኽእል ኢና። ኣዝዩ ከቢድ ድባ እዩ። እቲ ዝቐለለን ግን ከኣ ማዕረቲ ክንብሎ ዝጸናሕና ኣገዳስነት ዘለዎ ነጥቢ ድማ ኣሎ። ንሱኻ ነቲ ንሱ ዘይገብሮ ምምልካት እዩ። ንሱ ብዕዳ ኣይተሓዝን። በተን ኣብ ናይ ዋኒን ህይወቱ ዘጋጠመ 14 ቆጠባዊ ምንቁልቋላት ኣይሰንበደን፣ ከምውን ኣይሸጠን። ነቲ ኣብ ዋኒን ዘመዝገቦ ዝናኡ ኣየመራስሕን። ንገዛእ ርእሱ ኣብ ሓደ እስትራቴጂ፣ ኣብ ሓደ ዓለማዊ ኣረኣያ ወይ ኣብ ሓደ ዝምባለ ኣይተደረተን። ኣብ ናይ ካልኦት ገንዘብ ኣይተመርኮሰን። እቶም ብመንገዲ ኩባንያታት ንወፍሮም ዘመሓድሩ ኣውፈርቲ ርእሰ ማሎም ክስሕቡ ኣይክእሉን እዮም። ንገዛእ ርእሱ ኣይሃመሸን፣ ከምውን ካብ ስራሕ ኣየቋረፀን ወይ እውን ጥሮታ ኣይወፀን። ኣንጻር ኩሉ ብድሆታት ገጢሙ ክሰርር ከኣለ። ስረት ነዊሕ ዕድመ ሃቦ። ነዊሕ ዕድመ ድማ ካብ ወዲ 10 ዓመት ክሳብ ወዲ 89 ዓመት ዝኸውን እዩ ኣውፊሩ ብተደራራቢ ወለድ ተኣምራት ንክሰርሕ ኣኻሎ። እታ ንዓወቱ ብልክዓ ብምግላጽ ዕዙዝ ኣገዳስነት ዘለዋ ነጥቢ እዚያ እያ። ከምዚ ክብል እንከለኹ እንታይ ማለተይ ምዃነይ ንኽትርዳእ ንዛንታ ሪክ ጌሪን ክትሰምዕ ከድልየካ እዩ። ብዛዕባቶም ጽምዲ ኣውፈርቲ ማለት ዋረን ባፈትን ቻርሊ ሙንገርን ሰሚዕካ ትኸውን ኢኻ። ቅድሚ 40 ዓመት ግን ነዛ ጉጅለ ሳልሳይ ኣባል እውን ነይርዋዩ ሪክ ጌሪን። ዋረን ቻርሊን ሪክን ብሓባር ወፍሪ ይገብሩን ንዝቖጽርዎም ኣካየድቲ ስራሕ ብሓባር ቃለ ምሕተት ይገብሩሎምን ነበሩ። ድሕሪኡ ግን ሪክ ምስቲ ባፈትን ሞንገርን ዘመዝገቡ ዓወታት ብምዝማድ ካሃስሱ ይተራዩ። ሓደ እዋን ኣውፋሪ ሞህኒሽ ፓብራይ ንሪክ እንታይ ከም ዘጋጠሞ ንባፈት ሓቲትዎ ነይሩ እዩ። ሞህኒሽ ብኸምዚ ይስዕብ ዝኹርየ ዘንቱ ዋረን ከምዚ ኢሉኒ፣ ኣነን ቻርልን ንምእማኑ ዘጸግም ሃብቲ ከም እነኻዕበት ንፈልጥ ነርና ኢና። ንኽንህብትም ኣይተሃወኽናን፣ ከምኡ ከም ዝኸውን ርግጸኛታት ኢና ነርና። ሬክ ልክዕ ከማና በሊሕ እኳ እንተነበረ ይህወኽ ግን ነይሩ እዩ። ኣብቲ ኣብ 1973 1974 ዝተኸስተ ቁጠባዊ ምንቁልቋል ሬክ ብማርጅን ልቓሕ ተጠቒሙ፣ ከምኡውን ዕዳጋ ኣክስዮን ኣብተን 2 ዓመታት ዳርጋ ብ70 ሚእታዊት ወሪዱ ስለ ዝነበረ ማርጅን ጻውዒት ረኺቡ። እቲ ናይ በርክሻየር ኣክስዮኑ ንዋረን ሸይጡሉ። ዋረን ናይ ሬክ ናይ በርክሻየር ኣክስዮን ንሓደ ኣክስዮን ብትሕቲ $40 የገዝዮ። ሬክ ሌበር ስለ ዝነበረ ክሸይ ተገዲዱ። ቻርሊ ዋረንን ሬክን ሃብቲ ኣብ ምክዕባት ማዕረ ክእለት ነበሮም። ዋረንን ቻርልን ግን ንሃብቶም ናይ ምዕቃብ ተወሳኺ ክእለት እውን ነይርዎም እዩ። እቲ ኣዝዩ ዘገድስ ድማ እዚ ዳሕረዋይ ክእለት እዩ። ናሲም ጣለብ እውን ከምዚ ክብል ገሊጽዎ ኣሎ። ብሉጽ ምዃንን ብህይወት ክትሰርር ምኽኣልን ክልተ ዝተፈላለዩ ጉዳያት እዮም።
اتخلعي نايت قداماي قدم كونتيو زخفلك خفيلك عنوت كترحق لك يبل نتناي سرت كونت أمرو أب جبر موعل نسلست نجارات نختدنق كدرخكايو حدا بزح مخسب كاب مركاب بقطبا كمه زيبل كخون يزدلي انت دعاكم وكوين دما بزح مخسب كراكبي زبل قمتالني كميسي تدرارابي ولد تأمرات نخسر حالي زخلني أخول جزيه كراكب سلا زخال أب جزيه بول ماركت مالت زوزحو أو فرتي أكسيون بمجزوم واقع أكسيون زخبر اللقوان ጥራ ገንዘብ ክሕዝ ደሊ ሰብ የለን ሰባት ብዙሕ መኽሰብ ዝህብ ንብረት ክውኑን እዮም ዝደልዩ ኣብ ግዜ ቡል ማርኬት ጥረ ገንዘብ እንተዳ ሒዝካ ዓቃባዊ ዝኾንካ ኮይኑ ይስማዓካ ምኽንያቱ እቲ ንብረት ብምውናን ክትረኽቦ ዝግባእካ መኽሰብ ከም ዘይትረክብ ስለ ትፈልጥ ጥረ ገንዘብ ኣብ ዓመት 1 ሚእታዊት ኣክስዮን ግን 10 ሚእታዊት መኽሰብ ኣለዎ እንተዳ ኢልና እቲ ናይ 9 ሚእታዊት ፍልልይ መዓልታዊ ክሓቕየካ እዩ ግን እቲ ዝሓስካዮ ጥረ ገንዘብ ኣብ እዋን بير ماركت تجديدك أكسيونك كاب مشات زدحنا كانت لاخوينو أتي كاب ترى جنزب ترخبو مخسب أب عمد حدمي تاوي تراي كونن ببزح عصفتات زايد كخونون يخال يوم مغنياتو حدا تصفاز قرص أي أب حماق جزيو زنبري مشات أكسيون هيج فاند كاب عصرتات عبيت ناي جزية تعوتي ممرات نلعلي ناي عد ممولو مملاسكا زيادة خبر يخال يوم تدرارابي ولد عبي ربح أب مركبا يكونن زمركوس ننويح جزيز صنح زلاق مخساب بفلاي أب أوان قطباوي حنفشن مكتن كل جزيز عوت يوم كلته وطن محنطات أقداسيو اتناي نفسه كفوطن أقداس كفالجن وطن كاب مسرت تيز وطن كايو كم زي كيد حاسيبكا موطانيو نسخا مدب تحنصص فطار دما يسحق دي زبال فاينانساون وفراون وطن أزيو أقداسيو مغنياتو هلو تكباراتكا رتعاويان مخانو من زي مخانو من سلا زي فلتكا يخون امبر اتم زبوزحو طنات اب تكباري كي وعليهم زفشلو بزعباتهم اب زقصلو 10 عمتات زلوخا اتاويتات متنو هللان ترخبو مخسبن قمتكا كتب انت داوكينكا بزعباتهم كلهم اب زحلفه 10 عمتات زقاطمو زخونه سب كقاطمو يخيل يوم إلو زي قمتهم كما مدقعتي 11 مسكرم اتن 10 مليون امريكاويان جزءهم كم زسونو زقبري أبعداق أبايت زتفترق لولاو اتي نتجعت مليون سبات بزي سراح زترفي فاينانساوي كلولاو اتخبرو وسن السبري موساخ عداق أكسيون كم أول نزيك تصحفن كلخون عالم زناوز زلو كورونا فيروس وزته كتحسب قدن كديك عيون حدوطن أب كوننت كسرر وي سارفايف كجبر مزخل ترايو تقامي كبهال زخل بزي فلطو كستات زتملأ مصائي دما ناي كل سب كوننت يوم حدا صبغوطن نزحق زي أي كحدونيو اكواد أي قبولون نجيجا زخون سفرا يحدقلون بمتأنتي فوليات باعتاتات وطنكا حق إيك خونلكا اتدليو فاينانساوي هيوتكا بزيادة نك أفزخون اتناي وهلا مدبكا أبزغصل 3 عمتات عداقا أب عمتنا يشومنت مئتاويت مخسب انت زهلوه صبغ مخوني ولاون أب عمت 4 مئتاويت مخسب انت هيبوني أي كهستاني نختبل زخلكا نجيجا زخون سفرا انت داهاليو زيادة بلوصنت كم زلو يزقطر اتي بوزحات ورردات زفشللو مخنيات جيجا سلازخونو زيكونس ابتي بلك قنعات كخونو زطلب كونتات قنعات راي سلازخون يو نجيجا زخون سفرا مبزحتو غزي ناي دحنت درت تباهيلون يصوعيو حدا كابتم اب عود فاينانس ازي تحد زخونه اقلبو زرخبو حيلتاتيو زخونه بزهبكا وصيت بحقوس نختنبر زخلكا كم تنقافي باجت تعصاصافي اتحساسبان زغلابط ناي غزي درتن كم نجيجا زخون سفراني زقطر نجيجا زخون سفرا مهلاو عقباوي كاب مخان ازيو استفليو عقباوي مخان نزتوسنه درجه كوندخون موغاديو ناي دحنه درت غن نتبي هوت ناي مقصال عدلكا بموساخ ناي معوات تخلوخا معبايو ناي دحنه درتكا بزل على متانيو اتي زبلت صوصيت نختمزغب زدليكا بقعات زتحت زخون سلسته بزعبا مصاي تصفو مخان بزعباتينا بمصاي نخيتبصح زخلكلكا جن بارانويد مخان اقداسيو مبزحتو غزي تصفونت نغرات صبوك كوديوم زبل امنه تباهيليو زغلص ازغن كفيلاوي دا امبر ملو مغلص يكونن رتعوي تصفونت اتوم منالباتاويان عدلات مالت اودس نربحخا مخانومن ولا كواتي غعزو تصفا زقصر يخون اتي ابي موداتا ترخبو وصيت صبوك كم زخون مماديو اتي ناي نويح غزي عبيت صبوك كم زخون كتصفو تخاليقا كمون تي اب مونغو لومن شعون زلو منغدي
نتوكتي استقبرو مخانو رقصنيا كتكون تخاليقا እዞም ክልተ ሓቅታት ዘይነጻጸል እዮም እቲ ኣብ ሓጺር ግዜ ዝኾነ ዕብየት ከመዝገብ ዘይክእል ኣብ ነዊሕ ግዜ ኣርባሒ ውጽኢት ክህበካ ይኽእል እዩ ዝብል ሓሳብ ገምራዊ ወይ ኢንቱቲቭ ኣይኮነን ሓደ ሰብ ኣብ 20 ዓመቱ ብግምት ንፍርቂ ካብቲ ወዲ 2 ዓመት ከሎ ኣብ ሓንጎሉ ዝነበሮ ናይ ሲናፕቲክ ምትእስሳር ክስእን ይኽእል እዩ እቲ ምኽንያት ዘይውጽኢታውያንን ተደጋገምትን ኒውራል ፓዝስ ስለ ዝዓኑ እዩ እቲ ወዲ 20 ዓመት ግን ካብቲ ወዲ 2 ዓመት ዝበለሐ እዩ ዕንወት ንገስጋስ ኣገዳሲ እዩ ከምኡውን ነቲ ዘየድሊ ንምእላይ ስሉጥ መንገዲ እዩ ወላዲ ኮይንካ ንኹሉ እቲ ኣብ ውሽጢ ሓንጎል ውላድካ ዘሎ ክትርኢ ከም እትኽእል እሙሕሰብ ንጎሆ ኣብ ሓንጎል ውሉድካ ሒደት ናይ ሲናፕቲክ ምትእስሳር ምስ ተዓዘብካ ኣዚኻ ምሰንበድካ ፈጺሙ ከምዚ ክኸውን ኣይክእልን እዩ እዚ ክሳራን ከቢድ ዕንወትን እዩ ገለ ክገብር ኣለኒ ሓኪም ከሪኦ ኣለኒ ምበልካ ነርካ ሕጂ ግን ከምኡ ዝኣመሰለ ዕድል ስለ ዘይብልካ ከምኡ ኣይትብልን ኢኻ እቲ ትዕዘቦ ንቡር መስርሕ ዕብየት እዩ ቁጠባታት ዕዳጋታትን ሞያታትን መብዛሕትኡ ግዜ ተመሳሳሊ መንገዲ እዮም ዝኽተሉ ኣብ መንጎ ክሳራ ዕብየት ቁጠባ ኣሜሪካ ኣብ ዝሓለፉ 170 ዓመታት ጽቡቕ ገስጋስ ኣመዝጊብ እዩ እንታይ ከም ዘጋጠመኸ ትፈልጥ ዶ እሞ በየን ንጀምር ኣብቲ 9 ዓበይቲ ውግኣት 1.3 ሚልዮን ኣሜሪካውያን ሞይቶም 99.9 ሚእታዊት ካብተን ዝተመስረታ ኩባንያታት ጠፊሸን ማዕፀን ዓፅየን እየን 4 ፕረዚደንታት ኣሜሪካ ተቐቲሎም ኣብ ሓደ ዓመት 675,000 ኣሜሪካውያን ብሰንኪ ለበዳ ጉንፋዕ ሞይቶም 30 ዝተፈላለዩ ተፈጥሮኣውያን ሓደጋታት ነፍሲ ወከፎም ብውሕዱ 400 ኣሜሪካውያን ቀቲሎም ብድምር ን48 ዓመታት ዝቐጸሉ 33 ናይ ቁጠባ ምንቁልቋላት ኣጋጢሞም ብዝሒ ናይቶም ነዞም ናይ ቁጠባ ምንቁልቋላት ዝተነበዩ ተነበይቲ ቁጠባ ዳርጋ ባዶ እዩ ዕዳጋ ኣክስዮን ካብቲ ዝለዓለ ደረጃኡ ብውሕዱ 102 ግዜ ብልዕሊ 10 ሚእታዊት ወሪዱ ኣክስዮናት ብውሕዱ 12 ግዜ ሓደ ሲሶ ካብ ዋግኦም ኣጥፍዮም ኣብ 20 ዝተፈላለየ ዓመታት ልዕሊ 7 ሚእታዊት ዝቕባበ ተመዝጊቡ እቶም ቁጠባዊ ተስፋ ምቑራጽ ዝብሉ ቃላት ብውሕዱ 29,000 ግዜ ኣብ ገጻት ጋዜጣታት ከም ዝሰፈሩ ጉግል ይሕብር ኣብዘን 170 ዓመታት ደረጃ መነባብሮና ብ10 ዕጽፊ ወሲኹ ንኣሉታዊ ኣረኣያ ዝኸውን ዝጭበጥ ምኽንያት ዘይብላ መዓልቲ ግን ዳርጋ ይሓለፈትን ኣብ ሓደ እዋን ፓራኖይድን ተስፍውነትን ዘለዎ ኣተሓሳስባ ክትዕቅብ ኣጸጋሚ እዩ ምኽንያቱ ካብ ደቀቕቲ ፍልልያት ክትረክብ ምፍታን ጸሊም ወይ ጻዕዳ ምባል ይቐልል ግን ነቲ ናይ ነዊሕ እዋን ተስፍውነት ንኽትምዝምዝ ምእንቲ ናይ ሓፂር ግዜ ፓሮንያ ከድልየካ እዩ ጄሲ ሊቨርሞር ነዚ ሓቂ እዚ ድሕሪ መሪር ተመኩሮ ይፈሊጥዎ ንሱ ንጽቡቕ ግዜ ከም መወዳእታ ናይ ሕማቕ ግዜ ገይሩ ዝሓስቦ ነይሩ ሃብታም ምዃኑ ንኹሉ ግዜ ሃብታም ኮይኑ ከም ዝቕጽል ከም ትሑዝ ወሲዱ ንገዛእ ርእሱ ከም ሓደ ከመህ ዘይብል ሰብ ቆፀራ ዳርጋ ንኹሉ እቲ ዝነበሮ ምሳጥፈአ ከም ዝስዕብ ኢሉ ኣስተንተነ ሓደ ግዜ ሓደ ሰብ እቲ ንነፍስኻ ኣዕቢኻ ምርኣይ ቁኑዕ ዘይምዃኑ ንኸመሃር ዝኸፍሎ ዋጋ እናተሓጐሰዩ ክኸፍሎ ዘለዎ ብምባል ኣሓስብ ጠንቂ ውድቀት ዝበዙሕ ሰባት መን ከማይ ምባል እዩ እዚ ሕማም እዩ ከቢድ ዋጋ ዘኽፍል ሕማም ኣብ ኩሉ ቦታን ንኹሉ ሰብን ድማ እዩ ወሰኸም ቀጺልና ስለምንታይ ኣብ እዋን ጸገም ዕብየት ንኸተመዝግብ በዳሂ ከም ዝኸውን ክንርዳእ ኣጸጋሚ ዝኾነሉ ምኽንያት ክንምልከት ኢና 6 ፍሽለትን ዓወትን ኣብ ፍርቂ ካብቶም እተካይዶም ፈተነታትካ ዘይክትዕወት ትኽእል ኢኻ ይኹን እምበር ሃብትኻ ተኻዕበት ትኽእል ኢኻ ነዚ ንምርካብ 30 ዓመተይ ሕግግ ኢለ ከም ዝመስለኒ ሓደ ቀሊል ቀመር ኣሎ እቲ ቀመር ገለ ፕሮጀክትታት ይሰርሕዮም ገሊኦም ግን ኣይሰርሕን እዮም ዝብል እዩ ንሓዲኦም ጥራይ ክትሻቆጥ ኣይግባእን ናብቲ ካልእ ጥራይ ስገር ብራድ ፒት ሽልማት ጊልድ ኣዋርድስ ክቕበል ከሎ ዝበሎ እዩ ሃይንዝ በርግግሩን ኣብ 1936 ካብታ ብስርዓት ናዚ ትመሓደር ዝነበረት ጀርመን ሃዲሙ ኣብ ኣሜሪካ በመቕማጥ ኣብ ዩኒቨርሲቲ በርክለይ ስነ ጽሑፍ ኣጽንዐ ብዙሓት ከም ዝብልዎ ኣብ ንእስነቱ ፍሉይ መንፈዓት ኣይረአየን ኣብ 1990ታት ግን በርግሩን ብኹሉ መለክዒታት ሓደ ካብቶም ናይ ኩሉ እዋን ዕዉታት ነጋዶ ስነ-ጥበባዊ ስርሓት ክኸውን ከኣለ ኣብ 2000 ዓመተ ምህረት በርግግሩን ንገለ ክፋል ካብቲ ዝኣከቦ ከም ናይ በዓል ፒካሶ ብራከስ ክሌሰን ማቲሰን ዝኣመሰሉ ስነ-ጥበባውያን
ስነ-ጥበባዊ ስራሓት ብልዕሊ 100 ሚልዮን ዩሮ ንመንግስቲ ጀርመን ሸጠሉ። እቲ ዋጋ ስማዊ ብምንባሩ ጀርመናውያን ከም ወፈያዮም ቆፂሮሞ። እቲ ልክዕ ናይ ዕዳጋ ዋግኡ ልዕሊ $1 ቢልዮን እዩ ነይሩ። ሓደ ሰብ ክንድኡ ዝበዝሑ ብሉፅ ስራሓት ክእክብ ምኽኣሉ ብሓቂ ዘደንፅዩ። ሓደ ሰብ ከመይልዩ ኣብ ንኡስ ህይወቱ ነቲ ኣብዚ ክፍለ ዘመንዚ ኣዝዩ ተደላዪ ስራሓት ክኸውን ዝኽእል ኣቐዲሙ ክግምቶ ዝኽእል ክእለት ክትብል ትኽእል ኢኻ። ዕድል እውን ክትብል ትኽእል ኢኻ። ትካል ወፍሪ ሆራይዘን ሪሰርች ምስ ኣውፈርቲ ዝተኣሳሰር ሳልሳይ መብርህ ኣለዋ። እቶም ዓበይቲ ኣውፈርቲ ብዝሒ ዘለዎ ስራሓት ስነ ጥበብ ይዕድጉ እሞ ክብል እቲ ትካል ይጽሕፍ። ቀጺሉ ገለ ክፋል ናይቲ ስራሓት ብሉፅ ወፍሪ ይኸውን። ንነዊሕ ግዜ ስለ ዝሕዝዎ ድማ ጽቡቕ መኽሰብ ይረኽብሉ። እቶም ዓበይቲ ነጋዶ ስራሓት ስነ ጥበብ ልክዕ ከም ኢንዴክስ ፋንድ እዮም ዝሰርሑ። ንኹሉ እቲ ክገዝእዎ ዝኽእሉ እዮም ዝገዙ። እቲ ዝገዝእዎ ድማ ብፖርቶፎልዮ ዳ እምበር ብንጽል ኣይኮኑን ዝገዝእዎ። ብድሕሪኡ ዝዕወተሉ ክሳብ ዝረኽብሉ ሒዞሞ ኮፍ ይብሉ። በቃ እዚዩ እቲ ምስጢር። ምናልባት 99 ሚእታዊት ካብቲ ከም በዓል በርግሩን ዝኣመሰሉ ሰባት ኣብ ህይወቶም ዘጥርይዎ ስራሓት ዋጋ ዘይብሎም ክኾኑ ይኽእል እዮም። እዚ ግን እቲ ካልእ 1 ሚእታዊት ናይ ከም በዓል ፒካሶ ዝኣመሰሉ ህቡባት ሰባት ስራሓት እንተደኣ ኮይኑ ኣገዳስነት የብሉን። በርግሩን ወላ እኳ መብዛሕትኡ ግዜ ክጋገ ዝኽእል እንተኾነ ኣብ መወዳእታ ግን ቁኒዑ ኮይኑ ዝርከብ። ኣብ ዋኒነን ወፍረን ኣዝዮም ብዙሓት ነገራት በዚ መንገዲ እዚ ይሰርሑ። ወላ እኳ ነቲ ስነ ቁፅሪ እንተተረዳእካዮ ነዚ ክትገጥሞ ከቢድ ክኸውን ይኽእል እዩ። ሓደ ኣውፋሪ ካብ ግዚኡ ኣብቲ ፍርቂ ተጋጊዩ ክነሱ ሃብቲ ኸኻዕበት ይኽእል እዩ ዝብል ሓሳብ ኣእምራዊ ተቐባልነት የብሉን። እዚ ማለት ነቲ ብዙሓት ነገራት ክፈሽሉ ንቡር ምዃኑ ዝሕብር ሓቂ ማዕረክ እንደይ ኣትሒትና ከም እንሪኦ ዘመልክት እዩ። በዚ መሰረት ነገራት ምስ ዝፈሽሉና ልዕሊ ዓቐን ግብረ መልሲ ክንህብ ይገብረና። ስቲምቦት ዊሊ ንዋልት ዲዝኒ ከም ኣኒሜተር ግኑን ከም ዝኸውን ገይርዎ እዩ። ይኹን እምበር እቲ ናይቲ ቢዝነስ ዓወት ግን ካልእ ዛንታይ ነይሩ። ቀዳመይቲ ስቱድዮ ዲዝኒ ጠፊሻ እያ። መፍረ ፊልምታቱ ኣዝዩ ክቡር ነይሩ። ቀጥዒ ብዘይብሎም ውዕላት ድማ ይዝምወል ነይሩ። ኣብ መፋርቕ 1930ታት ዲዝኒ ልዕሊ 400 ናይ ካርቶን ፊልምታት ኣፍርዩ። መብዛሕትአን ሓጸርትን ካብ ተዓዘብቲ ኣድናቖት ዘትረፋን ክነሰን ግን ኣኽሲሮን እየን። ስኖ ዋይትን ኤንድ ዘ 7 ድዋርፍን ግን ንኹሉ ቀይራቶ። እቲ ኣብተን ቀዳሞት 6 ኣዋርሕ ናይ 1938 ዝረኸቦ $8 ሚልዮን ካብቲ እቲ ኩባንያ ቅድሚ ሽዑ ዝረኸቦ መጠን ገንዘብ ዝዛይድ ብምንባሩ ንዲዝኒ ስቱዲዮስ ቀይርዎ እዩ። ብዘሎ ናይቲ ኩባንያ ዕዳ ተኸፍለ። ኣገደስቲ ሰራሕተኛታት ሞቕሽሽ ረኸቡ። እቲ ኩባንያ ኣብዚ ክሳብ ሕጂ ተደኪኑሉ ዘሎ በርባንክ ሓድሽ ደረጃኡ ዝሓለወ ስቱድዮ ዓደገ። ሰላማት ኦስካር ንዋልት ካብ ህቦብ ናብ ዓብዪ ዝና ኣስገሮ። ኣብ 1938 ሓያሎ ናይ ኣማኢት ሰዓታት ፊልም ኣፍሪ ነበረ። ብንግዳዊ መዳይ ክርአን ከሎ ግን እታ እተገድስ እታ 83 ደቓይቕ ንውሓት ዝነበራ ስኖ ዋይት ጥራይ ነበረት። ዝኾነ ዓብዪ መኽሰብ ዘለዎ ፍሉጥ ወይ ጽልዋ ዘለዎ ውፅኢት ናይ ብርቂ ፍጻመ እዩ። ካብ ኣሽሓት ወይ ሚልዮናት ፍጻመታት ሓደ ፍጻመ። መብዛሕትኡ ኣቓልቦና ድማ ናብቶም ዓበይቲ መኽሰብ ዘለዎም ፍሉጣት ወይ ጽልዋ ዘለዎም ነገራት እዩ ዝኸይድ። መብዛሕትኡ እቲ እነቕልበሉ ውፅኢት ናይ ብርቂ ፍጻሜ ክሳብ ዝኾነ ኣትሒትና ክንግምቶ ቀሊል እዩ። ቬንቸር ካፒታል ንውሰድ። እዚ ማለት ኣብ ሓድሽ ትካል ዝወፍር ገንዘብ ኮይኑ እቲ ገንዘብ ናይ መኽሰብን ክሳራን ዕቑር ተኽእሎ ኣብ ግምት ብምእታዊ ዝወፍር። ሓደ ቬንቸር ካፒታል 50 ፍርታት እንተደኣ ገይሩ ፍርቆም ከም ዝፈሽሉ 10 ካብኣቶም ጽቡቕ ውፅኢት ከም ዝህልዎም ሓደ ወይ ድማ 2 ሚእታዊት ናይቲ ፋንድ መኽሰብ ዘምጽኡ ከም ዝኾኑ ትጽቢት ኣለዎ። ትካል ወፍሪ ኮሮሌሽን ቬንቸርስ ካብቶም ካብ 2004 ክሳብ 2014 ብቬንቸር ፋይናንሳዊ ምወላ ዝግበረሎም ልዕሊ 21,000 ወፍርታት እቶም 65 ሚእታዊት ብኽሳራ ተዓጽዮም። እቶም 2.5 ሚእታዊት ካብ 10 ክሳብ 20 ዕጽፊ መኽሰብ ኣምጽዮም። እቶም 1 ሚእታዊት ድማ ልዕሊ 20 ዕጽፊ መኽሰብ ኣምጽዮም። እቶም ባዶ ነጥቢ 5 ሚእታዊት ከ ካብ 21,000 ኩባንያታት እተን ኣስታት 150 ወይ ልዕሊ ዕጽፊ መኽሰብ ኣምጽየን እቲ ዝዓበየ ረብሓ እምበር ካብ ዘንዑታት ትካላት ዝርከብ እዩ። እቲ ንቬንቸር ካፒታል ኣዝዩ ሓደገኛ ዝገብሮ እዚዩ ኢልካ ትሓስብ ትኸውን ኢኻ። ኩሎምቶም ኣብ ቬንቸር ካፒታል ዘውፍሩ ቬንቸር ካፒታል ሓደገኛ ምዃኑ ይፈልጡ እዮም። መብዛሕተን ጀመርቲ ትካላት ይፈሽላየን። ዓለም ግን ሕያወይቲ ብምዃና
حيدة عبيت عوتات نخمزقبوت فقد يام زيادة وحسن كتقمتو تخيلن زلاقن مخسب انت دادليخا أب عبيت كوبانياتات أوفر أب نويح جزيئتي أب منغو ناي كوبانياتات أكسينات زهلو ناي معوات تخيلو كابتناي فينشر كابيتال بوزح استفال يكونن مبزحتهم كوبانياتات ترقواشاتين حيدت كاباتن صبوقي خدا اتن باات أبع زغوط صرات راين نزبزح ناي عداقة أكسيون مخسب زمتعام حدوان جي بي مورغان أسيت مانيجمنت بزعبا مخسب راسل 3,000 إنديكس كابش حنت شعتميتن السمانيان أتحيزو عبين سفيحي ناي كوبانياتات أرناف نزملكت صبصاب حتيميو بمسرت تصبصاب 400 تاويت ناي راسل 3,000 أكسيونات بوحدو 700 تاويت ناي واقوم حنساب مسانو نخسارهم كمال سوي كالون بتوساخي كله مخسب كابتن شوعتمي تاويت أبتي إندكس زت أرنفا كوبانياتات زركبيو أزي أبي فينشر كابيتال تصبيعيو أوشتي زسلتو زتبازحوي دايفرسيفايد زخونة إندكسون يقاتميو أزي نخالوات إندستريتاتون أين حفنيو لعل فرقي كابتن أبي تكنولوجين تيلوكومن زنطفا كوبانياتات حنساب أب كسارا مسودقا نخسار إن أيمال سونين ولون أبتنا يقل قلوتات كوبانياتات انتخوني متن ودكت كاب عسرته لعل حديو أبزي تزاقدس هزباوي كوبانيان أبال راسل 3,000 كتكون دحان درجة زوهابا عوات كتمزقبالكا زين حدست استسرتا زيكونا ناي عامتات عد مزلونين نحنتي كابزن كوبانياتات كم آبنت نوسد أبال راسل 3,000 إنديكس زنبرت كارولكو إذا كوبانيا نقل كابتن ناي شحن شعتم إيتن سمانياتاتن تسعاداتن عبيت فيلمتات قداموت 3 فيلمتات مالت رامبو ترميناتر 2 بيزيك إنستريكتن توتال ريكولن زفريت يام كارولكو أبشحن شعتم إيتن سمانيا شوعاتن ناب هزب تشتت أبشحن شعتم إيتن 9 فرق $1 بليون أتو رخبت إذا عوزي بتي شعو اوان بفلاين ناي فيلم استوديو برقي نيرو بدحريخي تفشت اتن بولصات فيلمتات أقارصا لعل باجت زحاتو بروجكتات اون كي تعوتو ترفو أب مفارق شحن شعتم إيتن 9 كارولكو تاريخ كوينا ترفت أبشحن شعتم إيتن 9 شدوشن تفشت أكسيناتا ناب زيرو وردم ودحنكا عنوتاوي كسارا حنتي كابتن كاب 10 متفاش زقات أمن 4 كوبانياتات كونت زانتا كارولكو فولي سلزخونه زيكونه لومود سلزخونه يو كنغر زقبام اتاقداسي كفال نايز زانتا جن كاليو نسودما راسل 3,000 كاب شحن 980 بلعلي 7 عزفيو عبيو ازغا مستنكر زخونه مخسبيو بطعمي عبي عوض 400 تاويت كابتن أبتي إندكس زنبرا كوبانياتات ودقاتين نيرن يخون مبر اتن صبوغ زخدا 700 تاويت زمصو مخسبجن نخسارا نايتن زطفشا كوبانياتات نخمالس أخول تروفين يرو أوشت إندكس تراي زيكوني أوشت اتن كوبانياتاتون نخلو مخسبن زوسنو جنافرالو أبكل تشحن 10 شومونتن ناي أمازون مخسب 600 تاويت كاب ناي S&P 500 مخسب يشفن نيرو اتي أمازون زمزقبو عبيت جن دارجا ملو بملو بتي أبا برايم اند أمازون ويب سيرفيسز زمزقبو قسقاسيوم بالتمساسالي ناي أبل مخسب دارجا شو عتم إتاويت كاب ناي S&P 500 مخسب يشفن نيرو ناي ذا كوبانيا مخسب بآيفون استرخبيو أبزن كوبانيا تاتك كميزا مصول سبات يمصرحو أب جوجل متأن مقصار سرحتنياتات 0.2 إتاويتيو أب فيسبوك 0.1 إتاويتيو أب أبل دما أستات 2 إتاويتيو سلازي أتوم أبزون بركي زخونو بروجكتات زسرحون بركي زخونة مخسب زمصون سبات برك زخونو ميا زلوهم يوم أتوم حيدة نتفتات يوم نزوزحو وصيتات زوسنو زبل حساب أب بارتوفوليو وفرخا نزركبا كوبانياتات رايز ملكت حقي كونن كم أوفاري متأن أقداسي كفال ناي جزار سخا بحرياتونيوم نابوليون اتي أب كبابي إزولو كلهم كعابين كلو ما كلاي عيو زعي وتهدر اتناي بحكي بلهي وي جينيسيو يبل نبرم أبو فرون كابتناي وتهدر نازف اللي يكونن مبزحتو فاينانساوي مخريب زعبالوميو حجي انتاي كتقبرال لكا لومغا
እቶም ጽቡቕ ምንቅስቓስ ዘርእዩ ዘለዉ ኣክስዮናት ኣየኖት እዮም ንምምላስ ዝውሃብ ምኽሪ እዩ መብዛሕትኡ ግዜ ግን ሎሚ ማዕረ ክንዱ ኣገዳሲት ኣይኮነትን ኣብቲ ከም ኣውፋሪ ብምዃን ዘሕለፍካየን ዓመታት ህይወትካ እቶም ሎሚ ወይ ጽባሕ ወይ ዝመጽእ ሰሙን እትወስዶም ውሳኔታት ማዕረቶም ኣብተን ውሑዳት ኩሎም ኣብ ዙርያኻ ዝርከቡ ሰባት ዝዓብዱለን ብፍቕዲ 100 ወይ ትሕቲኡ ዝኾና መዓልታት እተዓዮም ዕዮታት ኣየገድስን እዮም ካብ 1900 ክሳብ 2019 ኣብ ነፍሲ ወከፍ ወርሒ $1 እንተተዋህለል እንታይ ከጋጥመካ ከም ዝኽእል ምሕሰብ ነታ $1 ወርሓዊ ዝናብ ይዝነብ ኣይዝነብ ብዘይገድስ ኣብ ዕዳጋ ኣክስዮን ኣሜሪካ ከተፍራ ምኽኣልካ ኪላታት ስነ ቁጠባዊ ምንቁልቋል ወይ ቤር ማርኬት ክኽሰትዩ ኢሎም ይጨድሩ ኣይጨድሩ ነቲ ወፍርኻ መቐጸልካዮ ንሓንቲ ከምዚ ክንብሎ ዝጸናሕና ትገብር ኣውፋሪት ስማ ሱ ንበላ ምናልባት ግን ኣብ እዋን ቁጠባዊ ምንቁልቋል ወፍሪ ምግባር ዘፍርህ ክኸውን ይኽእል እዩ ስለዚ ምናልባት ቁጠባ ኣብ ምንቁልቋል ኣብ ዘይተኣትወሉ እዋን ነቲ $1 ኣብ ዕዳጋ ኣክስዮን ተውፍራ ቁጠባ ኣብ ምንቁልቋል ምስ ኣተወ ድማ ንኹሉ ኣክስዮንካ ሸይጥካ ነታ ወርሓዊ ተውፍራ $ካ ብጥረ ገንዘብ ትሕዛ ቁጠባዊ ምንቁልቋል ምስ ኣብቅዐ ድማ ንጥረ ገንዘብካ መሊስካ ኣብ ዕዳጋ ኣክስዮን ተፍሮ ነቲ ከምዚ ዝገብር ኣውፋሪ ጅም ንበሎ ወይ ከዓ ምናልባት ብዝኽሰት ቁጠባዊ ምንቁልቃል ክትፈርህ ገለ ኣዋርሕ ይወስደልካዩ ንበል ከምውን ቅልውላው ምስ ተወደየ ናብ ዕዳጋ ንኽትምለስ ዘድልየካ ተኣማንነት ንኽተጥሪ ገለ ግዜ ወስደልካ ንበል ቁጠባዊ ምንቁልቋል ኣብ ዘይብሉ እዋን ነታ $1 ኣብ ኣክስዮን ተውፍራ ቁጠባዊ ምንቁልቋል ምስ ተኸስተ ድሕሪ 6 ወርሒ ኣክስዮንካ ትሸይጥ እቲ ምንቁልቋል ምስ ኣብቅዐ ድማ ድሕሪ 6 ወርሒ ተመሊስካ ወፍሪ ትገብር ንዓኻ ቶም ክንብለካ ኢና እዞም ሰለስተ ኣውፈርቲ ድሕሪ ግዜ ክንደይ ገንዘብ ክህልዎም እዩ ሱ $435,551 ክህልዋ እዩ ጅም $257,386 ክህልዎ እዩ ቶም ድማ $234,476 ክህልዎ እዩ ሱ ብገፊሕ ፍልልይ ትዕወት ኣብ መንጎ 1900 2019 428 ኣዋርሕ ነይረን ካብ 300 ቁሩብ ልዕል ዝብላ ኣዋርሕ ቁጠባዊ ምንቁልቋል ዝተኸስተለን እየን ነይረን ስለዚ ኣብተን 22 ሚእታዊት ግዜ ማለት ቁጠባ ኣብ ምንቁልቋል ወይ ኣብ ጥቓ ምንቁልቋል ዝነበረለን ኣዋርሕ ሱ ገዛእ ርእሳ ገቲኣ ክትሃድእ ብምኽኣላ ጥራይ ካብ ጅም ወይ ካብቶም ዳርጋ ብ3/4 ዝዛይድ ገንዘብ ክትረክብ ከኣለት ናይ ቀረባ እዋን ኣብነት ንምሃብ እቲ ኣብተን ኣብ መወዳእታ 2008 መጀመርታ 2009 ዝነበራ ሒደት ኣዋርሕ ከም ኣውፋሪ ዘንጸባረቕካዮ ባህርያት ካብቲ ካብ 2000 ክሳብ 2008 ኣብ ዝነበረ እዋናት ዘንጸባረቕካዮ ባህርያት ዝዛይድ ጽልዋ ኣብ ህይወትካ ኣለዎ ከም ኣውፋሪ መጠን ዓወትካ በቲ ኣብ በዳሂ ኩነታት እተንጸባርቆ ጠባይ ደኣ እምበር በቲ ኣብ ወፍሪ ጸናሕካሉ ንውሓት ግዜ ዝውሰን ኣይኮነን እቲ ኣብ ወፍሪ ብልሂ ወይ ጂኔስ ዝበሃል ሰብ ኩሎም ኣብ ከባቢ ዘለዉ ኣብ ዝዓብዱሉ እዋን ማእከላይ ዕዮ ክዓይ ዝኽእል እዩ እዚ ክንብሎ ዝጸናሕና ንኹሉ እቲ ኣብ ንግዲ ወፍርን ፋይናንስን ዝካየድ ከም ዝድርኾ እንተተቐቢልካዮ ነገራት ክባላሸውን ከፈሽሉን ንብሩ ምዃኑ ክትግንዘብ ኢኻ ንፉዕ ናይ ስቶክ መራጺ ወይ ፒከር እንተ ደኣ ኮንካ ምናልባት ኣብ ፍርቂ ካብቶም ትወስዶም ምርጫታት ኢኻ እንተተዓወትካ ንፉዕ መራሒ ንግዲ እንተ ኮንካ ምናልባት ካብቶም ናይ ፋይናንስካን እስትራቴጂኻን ሓሳባት ፍርቆም እዮም እንተሰርሑ ንፉዕ ኣውፋር እንተ ኮንካ ዝበዝሓ ዓመታትካ ድሓን ክኾና እየን ብዙሓት ሕማቓት ዓመታት እውን ክህልዋኻ እየን ንፉዕ ሰራሕተኛ እንተ ደኣ ኮንካ ድሕሪ ብዙሕ ፈተነታት ኣብ ልክዕኻ ዝኾነ ዓውዲ ልክዕኻ ዝኾነ ትካል ክትረክብ ኢኻ እዚ ኩሉ ግን ንፉዕ እንተ ኮንካ እዩ ፒተር ሊንች ሓደ ካብቶም ናይ ግዜና ብሉጻት ኣውፈርቲ እዩ ንሱ ሓደ እዋን ኣብ ቢዝነስ ብሉጽ ኮንካ እንተ ተባሂልካ ካብ 10 ኣብቶም 6 ጥራይኻ ቅኑዕ ክትህሉ ትኽእል ኢሉ ነይሩ ኩሉ ግዜ ፍጹም ክትኮነሎም ዘለካ ዓውድታት ኣለዉ ንኣብነት ነፋሪት ምብራር ብድሕሪኡ ዳርጋ ኩሉ ግዜ እንተወሓደ ጽቡቕ ክትኮነሎም ዘድልዩኻ ዓውድታት ኣለዉ ንኣብነት ናይ ቤት ምግቢ ክኢላ ከሻኒ ወይ ድማ ቼፍ ወፍሪ ቢዝነስን ፋይናንስን ከምዞም ዓውድታት ኣይኮኑን
ካብ ኣውፈርትን ሰብ ዋኒንን ኩሉ ግዜ ጽቡቕ ውሳነ ዝወስድ ሰብ ከም ዘየልቦየ ተማሂረ እቶም ኣዝዮም ዝድንቑ ሰባት ብሕማቓት ሓሳባት ዝተመልኡ እዮም ኣማዞን ንውሰድ ኣብ ሓደ ዓብዪ ኩባንያ ፍሹል ፍርያት ምፍራይ ንቡርን ጽቡቕን ክኸውን ይኽእል እዩ ኢልካ ምሕሳብ ከቢድ እዩ እቲ ዋና ኣካያዲ ስራሕ ንወነንቲ ብርኪ በቲ ዘጋጠመ ፍሽለት ይቕሬታ ክሓትት ኣለዎ ኢልካ እውን ክትሓስብ ትኽእል ኢኻ ዋና ኣካያዲ ስራሕ ኣማዞን ጄፍ ቦዜስ ግን ድሕሪ ፍሽለት ናይታ ፋየር ፎን ዝተሰምየት ፍርያት እዚ ዓብዪ ውድቀት እዩ ኢልኩም ተሓስቡ እንተዳሃሊኹም ኣብዚ ሕጂ እዋን ካብዚ ኣዝዮም ኣብ ዝዓበዩ ውድቀታት ኢና ንሰርሕ ዘለና እላገጽ ኣይኮንኩን ዘለኹ ገለ ካብዚኣቶም ንፍሽለት ፋየር ፎን ግዲ ከም ዘይትገብርሉ ክገብሩኹም እዮም በለ ኣማዞን ኣብ ፋየር ፎን ብዙሕ ገንዘብ እንተኣጥፈ ብከም ኣማዞን ዌብ ሰርቪስ ዝኣመሰለ ዓሰርተታት ቢልዮናት ዶላር ዝረኽበሎም ኣገልግሎታት ገይሩ ክሳርኡ ኸማልስ ስለ ዝኽእል ንዕኡ ወላ ሓንቲ ይኮነን ዋና ኣካያዲ ስራሕ ኔትፍሊክስ ሬድ ሃስቲንግስ ሓደ እዋን ትካሉ ንሓያሎ ዓብዪ ባጀት ዘድልዮም ፍርያት ከም ዝስርዝ ኣፍሊጡ ነይሩ ንሱ ድማ ከምዚ ኢሉ መለሰ ኣብዚ ሕጂ እዋን ናትና ሂት ሬሽዮ ኣዝዩ ልዑል እዩ ኩሉ ግዜ ነታ ናይ ትሕዝቶ ጋንታየ ዝደፍእ ዘለኹ ዝያዳ ሓደጋ ክንወስድ ኣለና ዝያዳ ዕቡድ ነገራት እውን ክትፍትን ኣለካ ምኽንያቱ ብሓፈሻ ዝለዓለ ናይ ምስራዝ ደረጃ ክህልወና ይግባእ እዚኦም ምድንጋር ወይ ውድቀት ሓላፍነት ኣይኮኑን ጭራታት ንዓወት ብኸመይ ከም ዝድርኾም ብልሒ ኣፍልጦ ዝህብ እዮም እዚ ክንርድኦ ዘይንኽእል ሓደ ክፋል ኣብ መብዛሕትኡ ዓውድታት ነቲ ውዱእ ፍርያት ጥራይ ስለ እንርኢ እምበር ናብቲ ጭራ ዓወት ፍርያት ዝመርሓ ክሳራታት ስለ ዘይኮና እዩ እቲ ኣብ ቲቪ ዝሪኦ ክሪስ ሮክ መስሓቕ መንቅብ ዘይብል እዩ እቲ ኣብ ዓመት ኣብ ዓሰርተታት ናእሽቱ ክለባት ምርኢት ዘቕርብ ክሪስ ሮክ ጽቡቕ ጥራይ እዩ እዚ ድማ ብዲዛይን እዩ ዝኾነ ኮሜዲ ጂኒየስ እንታይ ዓይነት ዋዛታት ጽቡቕ ገይሩ ከም ዝዓልብ ኣቐዲሙ ክፈልጥ ዝኽእል በሊሕ ኣይኮነን ኩሉ ዓብዪ ኮሜድያን ቅድሚ ኣብ ዓበይቲ ቦታታት ምጥቃሙ ንማተርያሉ ኣብ ናእሽቱ ክለባት ይፍትኖ ሓደ እዋን ሮክ ናእሽቱ ክለባት ይናፍቕ ድዩ ተባሂሉ ተሓቲቱ ነይሩ ንሱ ድማ ከምዚ ኢሉ መለሰ ዕዶት ክጅምር ከለኹ ኣብ ሜዳታት ከም ዝጅምር ኣይኮነን ቅድሚ እዚ ናይ መወዳእታ ዕዶት ኣብዚ ኣብ ኒው ብራንስዊክ ዝርከብ ፋብሪካ ጸቕጢ ዝበሃል ቦታ ምርኢት ኣቕሪበ ነይረ ንዑደት እናተዳለኹ ኣስታት 4 ወይ 5 ምርኢታት ገይረ ሓንቲ ጋዜጣ ነዚ ኣብ ናእሽቱ ክለባት ዝካየድ ዝነበረ መደባት ፕሮፋይል ኣቕሪባቶ ሮክ ኣብ ገጻት ኖታታት ምሕንባስን ምስ ንዋት ምፍንጫልን ዝገልጽ ነበረ ገለ ካብዞም ዋዛታት ክቐርጾም ክግደድ ይብል ኣብ ሚድ ስኬት ኣብ ኔትፍሊክስ ዝረኣየኒ ጽቡቕ ዋዛታት ካብ ኣማኢት ፈተነታት ዝሓዘ ኣድማስ ዝወፁ ጭራታት እዮም ኣብ ወፍሪ እውን ተመሳሳሊ ነገር ይዘጋጥም ናይ ዋረን ባፈት ጽሩይ ሃብቲ ወይ ገምጋም ዓመታዊ መኽሰባቱ ክትረክብ ወይ እውን እቶም ዝበለጹን ፍሉጣትን ወፍርታቱ ኣየኖት ምዃኖም ክትፈልጥ ቀሊል እዩ ከመይሲ ኩሎም ሰባት ዝዛረብሎም ግሉጻት ስለ ዝኾኑ ንነፍሲ ወከፍ ዘካይዶም ወፍርታት ከተላግቦም ኣዝዩ ከቢድ እዩ ብዛዕባቶም ሕማቓት ናይ ወፍሪ ምርጫታት ሕማቓት ንግዲ ንጥፈታትን ሕማቓት ንብረት ናይ ምድላብ ኣገባባትን ዝዛረብ ሰብ የለን ይኹን እምበር ኩሎም ነቲ ዓብዪ ዛንታ ባፈት ዘቆሙ ክፋላት እዮም ኩላቶም ካልእ ገጽ ናይታ ሳንቲም እዮም ዋረን ባፌት ኣብቲ ኣብ 2013 ዝተኻየደ ኣኼባ ወነንቲ ብርኪ በርክሻየር ሃታዌይ ኣብ ሙሉእ ህይወቱ ካብ 400 ክሳብ 500 ኣክስዮናት ከም ዝውንንን ይኹን እምበር ዝበዝሕ ገንዘቡ ካብቶም 10 ኣክስዮናት ጥራይ ከም ዝረኽቦን ይገሊጹ ንዓወታት ናይ ሓደ ከም ኣርኣያ ወይ ሞዴል ንወስዶ ሰብ ፍሉይ ኣቓልቦ ሂብና ኣብ ነጽንዓሉ እዋን እቲ ዝረኽቦ መኽሰብ ካብ ሒደት ሚእታዊት ተግባራቱ ከም ዝመጸ ኣይነስተውዕለን ኢና እዚ ድማ ውድቀትና ክሳራናን ዘጋጥመና ዕንቅፋትን ብሰንኪ ምግጋይና ዝሰዓበ እዩ ከም ንብል ይገብረና ግን ከኣ ማዕረቶም ዕዉታት ንብሎም ኢና ክንጋጌ ወይ ቁንዓት ክንከውን ንኽእል ንሳቶም ግን ኣብቲ ቁንዓት ዝኾኑሉ ኣዝዮም ቁንዓት ክኾኑ እንከለዉ ክጋገዩ እንከለዉ ድማ ማዕሪኻዮም ዝጋገዩ ሓደ እዋን ጆርጅ ሶሮስ እቲ ዘገድስ ቁኑዕ ወይ ጌጋ ምዃንካ ኣይኮነን እንታይ ዳ ቁኑዕ ኣብ ትኾነሉ ክንደይ ገንዘብ ከም ትረክብ ኣብ ትጋገየሉ ድማ ክንደይ ገንዘብ ከም ትኸስር እዩ ኢሉ ነይሩ ፍርቂ ካብ ግዜኻ ክትጋገ ግን ከኣ ሃብቲ ኸተኻዕብት ትኽእል ኢኻ ኣብ ጋላክሲና
100 ቢልዮን ፕላኔታት ኣለዋ ይኹን እምበር ክሳብ ሕጂ ከም ንፈልጦ እታ እንኮ ህይወታውያን ዝነብሩላ ፕላኔት ሓንቲ ጥራያ ንስኻ ነዛ መጽሓፍ ተንብባ ምህላውካ ውጽኢት ናይቲ ክትግምቶ ትኽእል ሳሕቲ ዘጋጥም ዕድል ወይ ተኽእሎ እዩ ነዚ ክትሕጐሰሉ ኣለካ ቀጺልና ገንዘብ ብኸመይ ዝያዳ ሕጉስ ክገብረካ ከም ዝኽእል እስከ ንመልከት 7 ሓርነት እቲ ካብ ገንዘብ ክትረኽቦ ትኽእል ዝለዓለ ብጽሒት ንግዜኻ ምቁጽጻር እዩ እቲ ዝለዓለ ሃብቲ ንጎ ተባራቢርካ ሎሚ ዝደለኽዎ ዘበለ ክገብር ኽእለ ናይ ምባል ክእለት እዩ ሰባት ዝያዳ ሕጉሳት ንክኾኑ ዝያዳ ሃብታማት ክኾኑ ይደልዩ ሓጎስ ዝተሓላለኸ ኣርእስቲ እዩ ምኽንያቱ ኩሉ ሰብ ዝተፈልየ ስለ ዝኾነ ኣብ ሓጎስ ናይ ሓባር ድምፂ እንተሃልዩ ግን ኣድማሳዊ ናይ ሓጎስ ነዳዲ እቲ ሰባት ንህይወቶም ንምቁፅጻር ዘለዎም ድልየት እዩ ኣብ ዝደለኻዮ እዋን ምስ ዝደለኻዮ ሰብ ክሳብ ዝደለኻዮ ንውሓት ግዜ ዝደለኻዮ ናይ ምግባር ክእለት ብዋጋ ዘይሽነን እዩ እቲ ካብ ገንዘብ ክትረኽቦ ትኽእል ዝለዓለ ብጽሒት እውን እዩ ኣንገስ ካምፐል ኣብ ዩኒቨርሲቲ ሚቺጋን ኪላስ ስነ ኣእምሮ እዩ ነይሩ ብ1910 ዝተወልደ ኣንገስ መጽናዕቱ ስነ ልቦና ብዓብዩ ኣብቲ ንሰባት ዘዋርዱ ጸገማት ከም ጭንቀት ቅዛነት ስኪዞፎርንያ ዝኣመሰሉ ናይ ኣእምሮ ሕማማት ዘተኰረሉ ዝነበረ ዘመን እዩ ዝካየድ ነይሩ ካምቤል ንሰባት ክሕጉሶም ዝኽእል እንታይ ምዃኑ ክፈልጥ ደለየ እታ ብ1981 ዝጸሓፋ ዘ ሰንስ ኦፍ ዌልቢንግ ኢን ኣሜሪካ ዘርእስታ መጽሓፉ ሰባት ብሓፈሻ ካብቲ ብዙሓት ክኢላታት ስነ ኣእምሮ ዝግምትዎን ላዕሊ ሕጉሳት ምዃኖም ብምግላጽያ ትጅምር ገሊኦም ግን ካብ ካልኦት ዝሓሸ ውጽኢት ከም ዘመዝግቡ ብሩህ እዩ ከምኡውን ንሰባት ብእቶት ወይ ብጂኦግራፊ ወይ ብትምህርቲ ብሓደ ክጥርንፎም ኣይከኣልን እዩ ምኽንያቱ ብዙሓት ካብቶም ኣበ ነፍሲ ወከፍ ኣብዞም ምድባት ዝምደቡ ሕዱር ናይ ጓሂ ሕማም ስለ ዘጥርዩ እቲ ዝሓየለ ናይ ሓባር ናይ ሓጎስ ረቋሒ ቀሊል እዩ ነይሩ ካምቢፔል ብምጥቕላል ብኸምዚ ዝስዕብ ይገልጾ ንህይወትካ ናይ ምቁፅጻር ሓያል ስምዒት ምህላው ካብ ዝኾነ ይኹን ካልእ ኣብ ግምት እነእትዎ ረቋሒ እወታዊ ስምዒትን ጽቡቕ ኩነት ህላወን ይፈጥር ካብ መጠን ደሞዝካ ስፍሓት ገዛኻ ክብሪ ስራሕኻ ንላዕሊ እቲ ኣብ ልዕሊ እቲ ዝደለኻዮ እዋን ምስ ትደልዮም ሰባት ድልየትካ ናይ ምግባር ክእለት ዝህልወካ ቁፅፅር እቲ ንሰባት ሕጉሳት ዝገብሮም ዝሰፍሐ ናይ ቅዲ ኣነባብራ ረቋሒ እዩ ናይ ገንዘብ ሓቀኛ ዋጋ ብዘይምግናን እቲ ግዜኻ ንኽትቆጻጸር ዘኽእል ክእለት ንኽህበካ ዘለዎ ዓቕሚ እዩ ሒደት መጠን ሃብቲ ማለት ነቲ ኣብ እትሓመሉ እዋን ኣታዊታትካ ንኸይዘናበል ካብ ስራሕ ሒደት መዓልታት ጥራይ ዕረፍቲ ናይ ምውሳድ ክእለትካ እዩ ከምኡ ዝኣመሰለ ክእለት ዘይብልካ እንተዳ ኮይኑ ንኽትረኽቦ ኣዝዩ ገዚፍ እዩ ሒደት ተወሳኺ ሃብቲ ማለት ካብ ስራሕ ምስ ተረፈትካ ኣብ ክንዲ ይጥቀባ ይጥቀም ኣብቲ ፈለማ ዝረኸብካዮ ክትቁፀር ትግደድ ጽቡቕ ስራሕ ክሳብ ትረክብ ምጽባእ እዩ እዚ ንህይወትካ ዝቕይር ክኸውን ይኽእል እዩ ናይ 6 ወርሒ ንናይ ህፁፅ እዋን ወጻኢታትካ ዝሽፍን ሃብቲ ማለት ንሓላፊኻ ዘይምፍራሕ ማለት እዩ ምኽንያቱ ካልእ ስራሕ ንኸተናዲ ካብ ስራሕ ኣብ ትበኽረሉ እዋን በቲ ካብ ሓላፊኻ ክመጸካ ዝኽእል ምግቡዕባዕ ከም ዘይትካፋእ ስለ ትፈልጥ ካብዚ ንላዕሊ ሃብቲ ማለት ኣብ ትሑት ደሞዝ ግንካ ዘተዓጻጽፈካ ናይ ስራሕ ሰዓታት ዘለዎ ስራሕ ናይ ምስራሕ ክእለት እዩ ምናልባት ኣብ ጥቓ ቤትካ ብምዃኑ ብቐሊሉን ኣብ ሓፂር ግዜን ክትመላለሰሉ ትኽእል ስራሕ ክኸውን ይኽእል እዩ ወይ ድማ ኣስራሒኻ ህፁፅ ናይ ጥዕና ጸገማት ምስ ዘጋጥመካ ንሕክምናዊ ወጻኢታት ስለ ዝሽፍነልካ ካብቲ ብኸመይ ክኸፍለ ኢልካ ብምጭናቕ እትስከሞ ተወሳኺ ጾር ከናግፈካ ስለ ዝኽእል ክኸውን ይኽእል እዩ ብድሕሪኡ ኣብ ክንዲ ምስ ኣድለየካ ኣብ ዝደለኻዮ እዋን ጥሮታ ክትወፅእ ዘኽእል ክእለት ይመጽእ ገንዘብካ ተጠቒምካ ግዜን ኣመራጺታትን ክትሽምት ምኽኣል ሒደት ናይ ሙቾት ኣቕሑ ጥራይ ዝወዳድርዎ ብሉፅ ቅዲ ኣነባብራ እዩ ኣብ ኮሌጅ እናተማሃርኩን ከለኹ ናይ ወፍሪ ባንከኛ ናይ ምዃን ድልየት እዩ ነይሩኒ ከምኡ ክኸውን ከዓ ሓደ ምኽንያት ጥራይ ነይሩኒ ናይ ወፍሪ ባንከኛታት ብዙሕ ገንዘብ እዮም ዝሓፍሱ እቲ እንኮ ድርኺተይ እዚ ነይሩ ድልየተይ ምስ ረኸብኩ ድማ ሕጉስ ከም ዝኸውን 100% ርግጸኛ ነበርኩ ኣብ ቀዳማይ ዓመት ናይ ኮሌጅ ትምህርተይ ኣብ ሎስ አንጀሎስ ኣብ ዝርከብ ናይ ወፍሪ ባንክ እናስራሕኩ ዝመሃረሉ ናይ ኢንተርንሽፕ ዕድል ረኸብኩ ሽዑ ናይ ሞያ ሎተሪ ዝበፅሓኒ ክሳብ ዝመስለኒ ተሓጐስኩ በቲ ግዜቲ ድላየይ ንሱ ጥራይ ነይሩ ኣብታ ፋልመይቲ ንስራሕ ዝወፈርኩላ መዓልቲ ናይ ወፍሪ ባንከኛታት ስለምንታይ ብዙሕ ገንዘብ ከም ዝሓፍሱ ክግንዘብ ከኣልኩ ካብቲ ኣነ ደቂ ሰባት ክጻውርዎ ከም ዝኽእሉ ዝፈልጦ ንላዕሊ ዝዛይድ ነዊሕን ወጣርን ሰዓታት ከም ዝሰርሑ ግድሓቂ መብዛሕቶም ክጻውርዎ ኣይከሉን እዮም ቅድሚ ፍርቂ ለይቲ ናብ ገዛኻ ምኻድ ከም ምቾት እዩ ዝቝጸር ነይሩ ኣብቲ ቤት ጽሕፈት ድማ
ቀዳም ናብ ስራሕ እንተ ዘይመጺኻ ሰንበት ክትምለስ ኣይትሸገር ዝብል ኣባሃህላ ነበረ። እቲ ስራሕ ኣእምራዊ ምንቕቓሕ ዝፈጥር ጽቡቕ ደመወዝ ዘውህብን ኣገዳሲ ኮይኑ ከም ዝስማዓኒ ዝገብርኒ ነይሩ። ይኹን እምበር ነፍሲ ወከፍ ካልኢት ባርያ ጠለባት ሓላፍየይ ዝኾንኩ ኾይኑ ዝስማዓኒ ዝነበረ እቲ ተመክሮቲ ሓደ ካብቶም ኣብ ህይወተይ ዘጋጥሙኒ ዘጉሂው ተመክሮታት ክኸውን ግዜ ወሰደን። እቲ መደብ ናይ 4 ወርሒ ነይሩ። ድሕሪ ወርሒ ኣቋሪጸዮ። ኣብዚ እቲ ዝኸበደ ጉዳይ ነቲ ስራሕ እፈትዎ ምንባር እዩ። ከም ውፅኢቱ ኣበርቲዐ ክሰርሕ ድማ ደለኹ። ይኹን እምበር ኣብ ክትቆጻጸሮ ዘይትኽእል ውጥን ትፈትዎ ነገር ምዕያይ ልክዕ ከምቲ ትጸልኦ ስራሕ ኣብ ትስርሓሉ እዋን ዝፈጥረልካ ስምዒት ከም ዝስማዓካ ይገብር እዩ። እዚ ከምዚ ዝኣመሰለ ስምዒት መጸውዒ ስም ኣለዎ። ክኢላታት ስነ ልቦና ሪኣክታንስ እዮም ዝብልዎ። ኣብ ዩኒቨርሲቲ ፔንሲልቬንያ ፕሮፌሰር መሸጣ ጆናስ በርገር ብዛዕባኡ ከም ዝስዕብ ብሉጽ መግለጺ ሂቡሉ ኣለዎም። ሰባት ልክዕ ከምቲ ሓንቲ መኪና ኣብ ትሕቲ ሙሉእ ምቁጽጻር መራሕ መኪና ዝኾነት ህይወት እውን ኣብ ትሕቲ ቁጽጽሮም ኮይና ክትስምዖም እዮም ዝፈቱ። ሓደ ዕዮ ከም ዝዓዩ ክንገብሮም ምስ እንፍትን ሓይሊ ዘይብሎም ኮይኑ ይስምዖም። ኣብ ክንዲ ብምርጫኦም ዝገብርዎ ዘለዉ ኮይኑ ዝስምዖም ድማ ንሕና ዝመረጽናሎም ኮይኑ ይስምዖም። ስለዚ ወላ እውን ኣብቲ ፈለማ ምሳና ክዓዩ ሕጉሳት እንተነበሩ ኣይፋል ይብሉ ወይ ካልዕ ዕዮ ይዓዩ። እዚ ኣባህላ እዚ ሓቂ ምዃኑ ምስ ተቐበልካዮ ንገንዘብካ ናብቲ ትደልዮ ህይወት ማለት ዝደለኻዮ ነገር ኣብ ዝደለኻዮ ግዜ ምስ ዝደለኻዮ ሰብ ኣብ ዝደለኻዮ ስፍራ ክመርሓካ ብዝኽእል ኣገባብ ከተማእዝኖ ምኽኣል ንምእማኑ ዘጸግም መኽሰብ ከም ዘለዎ ክትግንዘብ ኢኻ። ዴሬክ ሲቨርስ ዝተባህለ ዕዉት በዓል ዋኒን ሓደ ዋድ ብዛዕባ ሓደ ከመይ ጌርካ ሃብቲምካ ክብል ዝሓተቶ ዓርኩ ጽሒፉ ነይሩ። ኣብ ማእከል ከተማ ማንሃታን ንዓመት $20,000 ዝኽፈለሉ መዓልታዊ ስራሕ ነይሩኒ። እቲ ደሞዝ ኣዝዩ ትሑት ብምንባሩ ኣብ ደገ ክበልዕ ኮነ ታክሲ ክስቀል ዓቕሚ ነበረንን። ወርሓዊ ናይ መነባብሮይ ወጻኢታት ኣስታት $1,000 ይበጽሕ ነበረ። ወርሓዊ ኣታውየይ $800 እዩ ነይሩ። በዚ ኸምዚ ን2 ዓመታት ተሳልየ $12,000 ድማ ኣዋህሊለ። ሽዑ ወዲ 22 ዓመት እየ ነይረ። $12,000 ምስ ኣዋህለልኩ ነቲ ስራሕ ገዲፈ መሉእ ግዜ ሙዚቀኛ ክኸውን እኽእል ነይረ። ንናይ መነባብሮይ ወጻኢታት ንምሽፋን ዘኽእለኒ ኣብ ወርሒ ሒደት ኣሽሓት ክረክብ ከም ዝኽእል እፈልጥ ነይረ። ስለዚ ሓርነተይ ኣወጅኩ። ድሕሪ ወርሒ ብፍቓደይ ካብ ስርሐይ ተሰናበትኩ። ዳግማይ ድማ ኣብ ትሕቲ ሰባይ ተቖጸርኩን። ንታሪኸይ ኣዘንቴ ምስ ወዳእኩ ዓርከይ ካልእ ተለካዳ ክብል ሓተተኒ። ኣነ ድማ ኣይፋለን በቃ ከምኡ እዩ በልክዎ። ንሱ ኸኣ ንኹባንያኻ ምስ ሸጥካያኸ ክብል ሓተተኒ። ኣነ ድማ ኣይፋለን ንሱ ኣብ ህይወተይ ዓብዪ ለውጢ ኣየምፀን። ሓቂው ነቲ ኣብ ባንክ ዝነበረ ገንዘበይ ኣዛይድዎ እዩ። እቲ ናይ ብሓቂ ለውጢ ግን እቲ ወዲ 22 ዓመት ከለኹ ዘጋጠመኒ እዩ ብምባል መለስኩሉ። ኣሜሪካ ኣብ ታሪኽ ዓለም እታ ዝሃብተመት ሃገር እያ። ይኹን እምበር ዜጋታታ ካብቶም ዝተሓተ ሃብትን ኣታውን ዝነበሮም ናይ 1950ታት ዜጋታት ዝያዳ ሕጉሳት ምዃኖም ዘርኢ መርትዖ ኣዝዩ ውሑድ እዩ። ኣብ 2019 ኣብ 140 ሃገራት ኣብ ልዕሊ 150,000 ሰባት ብጋሎ ብዝተኻየደ ዳህሳስ ከም ዘመልክቶ 45 ሚእታዊት ኣሜሪካውያን ብድረኡ ኣብ ዝነበረት መዓልቲ ብዙሕ ጭንቀት ከም ዝነበሮም ገሊጾም። እዚ መጠንዚ ብዓለም ደረጃ 39 ሚእታዊት ነይሩ። 55 ሚእታዊት ኣሜሪካውያን ብድርኡ ብዙሕ ጸቕጢ ከም ዝተሰምዖም ገሊጾም። እዚ ኣሃዚ ብደረጃ ዓለም ካብቶም ኣብቲ መጽናዕቲ ዝተሳተፉ ሰባት እቶም 35 ሚእታዊት እዮም ተመሳሳሊ ስምዒት ከም ዝሰምዖም ገሊጾም። ሓደ ክፋል ናይቲ ዘጋጥም ዘሎ ነቲ ዝዓበየ ሃብትና ተጠቒምና ዝዓበየን ዝሓሸን ንብረት ምግዛና እዩ። ይኹን እምበር ነቲ ኣብ ልዕሊ ግዜና ዝነበረና ቁፅፅር ብሓንሳብ ኣጥፊናዮ። ከም ውፅኢቱ እቲ ኻልኣይ ነቲ ቀዳማይ ሰረዞም። ኣብ 1955 ማእከላይ እቶት ስድራ ቤት ምስ ዝቐባበ ተመዓራሪው $29,000 ነይሩ። ኣብ 2019 ድማ ልዕሊ $62,000 ነይሩ። ነዚ ሃብቲ እዚ ግን ነቲ ኣብ ኣእምሮ ሓደ ናይ 1950ታት ኣሜሪካዊ ክሕሰብ ዘይክእል ናብራ ኢና ንነብረሉ ዘለና። ኣብ 1950 ስፍሓት ናይ ሓደ ማእከላይ ገዛ 983 ትርቢዒት ጫማ ነይሩ። ኣብ 2018 እቲ ስፍሓት ናብ 2436 ትርቢዒት ጫማ ወሲኹ። ኣብዚ እዋን እዚ እቲ ማእከላይ ሓድሽ ገዛ ካብቶም ዝቕመጥዎ ሰባት ዝበዝሕ መሕጸቢ ኣካላት ኣለዎ። እንዝውረን መካይን ዝቐልጠፋን ዝያዳ ስሉጥነት ዘለወን እየን። እንውንነን
ቲቪታት እውን ብዋጋ ዝሓሰራን ዝያዳ ንጻረ ዘለዎን እየን። ጆን ዲ ሮክፈለር ሓደ ካብቶም ናይ ኩሉ እዋን ዕውታት ነጋዶ እዩ ነይሩ። ከምኡውን ዝበዝሕ ግዚኡ ንበይኑ ዝሕልፎ ጉሉል ሰቡን እዩ ነይሩ። ሳሕቲ ዝዛረብ ብዕላማ ሰብ ኣይረክብን፣ እንተረኸበካ እውን ጽን ኢሉ ጥራይ ሰምዓካ እምበር ፍጹም ኣይዛረብን ነበረ። ሓደ እዋን ሓደ ኣብቲ ሮክፈለር ዝውንኖ ዝነበረ መጻረይ ነዳዲ ዝሰርሕ ዝነበረ ሰብ ብዛዕባ ሮክፈለር ንሱ ኣበ መንበሩ ተቐሚጡ ኣይዛረብን እዩ፣ ካልኦት ንኽዛረቡ ጥራይ ዝፈቅድ ነይሩ ኢሉ ነይሩ። ኣብ እዋን ኣኼባ ስለምንታይ ስቕ ከም ዝብል ኣብ ዝሕተተሉ እዋን ብዙሕ ግዜ ሓንቲ ግጥሚ ብምድጋም እዩ ዝምልስ ነይሩ። ሓደ ለባም ኣረጊት ጉንጓ ኣብ ገረብ ጽሕዲ ይነብር ነበረ። ዝያዳ ብዝረኣዮ ዘረብኡ ይውሕድ ነበረ። ሒደት ብዝተዛረበ ዝያዳ ይሰምዕ ነበረ። ስለምንታይ ዳ ኩላትና ከምቲ ለባም ኣረጊት ጉንጓ ዘይንኸውን? ሮክፈለር ፍሉይ ሰብ ነይሩ። ሓደ ኣብዚ እዋን እዚ ንብዓሰርተታት ሚልዮናት ዝቝጸሩ ሰራሕተኛታት ዝምልከት ነገር ኣስተውዒሉ። ስራሕ ሮክፈለር ዒላታት ምኹዓት፣ ባቡር ምጽዓን ወይ በርሜል ካብን ናብን ምግዓዓዝ ኣይነበረን። ምሕሳብን ብሉጽ ውሳነታት ምውሳድን ጥራይ ነይሩ። ፍርያት ሮክፈለር ብኢድ ዝዕየ ወይ እውን ቃላቱ ዘይኮነ እቲ ኣብ ኣእምርኡ ዝሓስቦ እዩ ነይሩ። ስለዚ ዝበዝሕ ግዜን ግልቦቱን ኣብኡ የውዕሎ ነበረ። ኣብቲ ንመብዛሕትኦም ሰባት ነፃ ግዜ ወይ ናይ ምዝንጋዕ ግዜ ዝበሃል ኣብ ክንዲ ብስቕታ ኮፍ ኢሉ ዘሕልፎ ኣብ ኣእምርኡ ናይ ጸገማት መፍትሒ ዝኾኑ ሓሳባት ብቐጻሊ የሰላስል ነበረ። እዚ ኣብ ዘመኑ ፍሉይ ነይሩ። ኣብ ዘመነ ሮክፈለር ኩሉ ስራሓት ጉልበት ዝሓትት ነይሩ። ኣብ 1870 ካብ ጠቕላላ ብዝሒ ስራሕ እቲ 46 ሚእታዊት ኣብ ሕርሻ 35 ሚእታዊት ድማ ኣብ ኢደ ጥበብ ወይ ማኒፋክቸሪንግ ምንባሩ ኪላ ስነ ቁጠባ ሮበርት ጎርደን ይሕብር። እቶም ኣብ ሓንጎል ሓደ ሰራሕተኛ ጥራይ ዝምርኮሱ ሞያታት ውሕዳት እዮም ነይሮም። ብዙሕ ኣይትሓስብን፣ ብዘይ ምቁራጽ ብጉልበትካ ትሻቐል፣ እቲ ትሰርሖ ስራሕ ድማ ዝርአን ዝጭበጥን ነበረ። እዚ ኩሉ ሎሚ የልቦን ተቐይር እዩ። ኣብዚ እዋን እዚ ካብ ጠቕላላ ብዝሒ ስራሕ እቲ 38 ሚእታዊት ኣካየድቲ ስራሕ ሰበስልጣንን ክኢላታትን ዝብል ማዕርግ ዘለዎ እዩ። እዚኦም ናይ ምውሳን ስራሓት እዮም። እቶም ካልኦት 41 ሚእታዊት ድማ መብዛሕትኡ ግዜ ምስቲ ብጉልበትካ ተዓዮ ዝመጣጠን ናይ እምሮ ዕዮ ዘለዎም ናይ ኣገልግሎት ስራሓት እዮም። መብዛሕትና ኣብ ክንዲ ናብቲ ናይ 1950ታት ሰራሕተኛ ምስናዕ፣ እዚ ማለት ስራሕና ሰዓትና ኣኺሉ ካብ ፋብሪካ ምስ ወፃና ዝውዳ ኣይኮነን። ብቐጻሊ ብኣእምሮና ንሰርሕ ኢና። በዚ ድማ ስራሕና ዘይውዳእ ዝኾነ ኮይኑ ይስማዕና። ስራሕኻ መካይን ምስናዕ እንተዳ ኮይኑ ኣብ ፋብሪካ ኣብ ዘይትህልወሉ እዋን ብዛዕባኡ ክትገብሮ እትኽእል ኣዝዩ ሒደት እዩ። ካብ ስራሕ ክትወፅእ እንከለኻ ብዘሎ መሳርሒታትካ ኣብ ፋብሪካ ኢኻ ተሓድጎ። ይኹን እምበር ስራሕኻ ናይ መሸጣ ጎስጓስ ምክያድ እንተኾይኑ ግን እዚ ኣብ ሓሳብ ዝተመርኮሰን ውሳነ ዘድልዮን ስራሕ እዩ። መሳርሒኻ እቲ ካባኻ ክፍለጥ ዘይክእል ኣእምሮኻ እዩ። ብዛዕባ እቲ ፕሮጀክት ኣብ እዋን ዕላል ድራር ኣብ ትሰርሓሉ እዋን ደቅኻ ክትደቀስ ከለኻ ከምኡውን ብኹቱር ወጥሪ ንጎሆ ሰዓት 3 ክትበራበር ከለኻ ተሓስብ ኢኻ። ምናልባት ካብቲ ኣብ 1950 ዝነበረ ሰዓታት ስራሕ ዝውሕድ ሰዓታት ኣብ ስራሕ ትህሉ ትኸውን ኢኻ። ይኹን እምበር 24 ሰዓታት ኣብ መዓልቲ 7 መዓልታት ኣብ ሰሙን ትሰርሕ ኮይኑ ይስማዓካ። ሓደ እዋን ብዛዕባ እዚ ጉዳይ እዚ ኣመልኪቱ ዴሪክ ቶምሰን ኣብ ዘ ኣትላንቲክ ከምዚ ዝስዕብ ብምባል ጽሒፉ ነይሩ። ናይ መበል 21 ክፍለ ዘመን መሳርሒ ናብ ድላይካ ተንቀሳቐሶ መሳርሒ እንተዳ ኮይኑ ዘመናዊ ፋብሪካ ሓደ ውስን ስፍራ ኣይኮነን ማለት እዩ። ዘመነ ኮምፒውተር ንናይ ማእቶት መሳርሒታት ካብ ቤት ጽሕፈት ሓራከም ዝወፁ ገይሩ እዩ። መብዛሕትኦም እቶም ንኹሉ ኣገልግሎት ዝውዕላ ላፕቶባትን ተንቀሳቐስቲ ቴሌፎናትን ዝውንኑ ሰራሕተኛታት ፍልጠት ብኽልሲ ሓሳብ ክርአ እንከሎ ሰዓት 2 ለይቲ ኣብ ሳሎን ማዕረቲ ሰዓት 2 ድሕሪ ቀትሪ ኣብ ቀንዲ ቤት ጽሕፈት ዝሰርሕዎ ኣድማዕ ስራሕ ክዓየ ይኽእል እዮም። እዚ ወለዶ እዚ ምስቲ ቅድሚኡ ዝነበረ ወለዶታት ብምንጽጻር ነቲ ኣብ ልዕሊ ግዜ ዘለዎ ቁፅፅር ኣጥፍይዎ እዩ። ከምኡውን ንግዜኻ ምቁፅጻር ኣብ ልዕሊ ሓጎስ ወሳኒ ጽልዋ ዘለዎ ረቑሒ ብምዃኑ ወላ እኳ ብተዛማዲ ካብቶም ቀዳሞት ኣያታትና ዝሃብተምና እንተኾና ሰባት ሕጉሳት ዝኾኑ ኮይኑ ከም ዝሰምዖም ብምፍላጥና ክገርመና የብሎን። ብዛዕባኡ እንታይ ንገብር? እዚ ጸገም እዚ ብቐሊሉ ዝፍታሕ ጸገም ኣይኮነን። ምኽንያቱ ሰባት ዝተፈላለና ብምዃንና። እቲ ቀዳማይ ስጉምቲ እቲ ዳርጋ ንዝበዝሐ ሰብ እንታይ ይሕጉሶን ኣይሕጉሶን ምፍላጥ ጥራይ እዩ። ኪላ ጆሮንቶሎጂስት ካርል ፒለመር
أبتا 30 lessons for living أتبل مصحفو كاب عصرتات عمتات نهيوات تمكرهم استمهروا أقداس تمرت نمفلات نشح أرقاويان أمريكاويان كأل محتت أكايد لبنيرو نسو كم زيلي صحف كابزوم حدا شح أرقاويان حقوس نختكون تدوليو نقرات نمجزاء زخ الجنزب كتركب منتي كتسعران لكا زبالة حدا كايلبون مسنايتوم أب كبابي خازلو سبات زمتاتن هابتي كهلوكا أقداسيو كمون كابتناتهم زايد هابتي انتهالي كادما كم عبي عوتي زغطر زبالون يلبون أبتي أمت أي كهلوكا هارر تبلو جنزب نايم إكاب حيلي بمبركواس موياخت مرز ألكا زبالون أي نبرن أتوم أبتي مصنعتي استساتو فصبات عزوزاتو كرو زهاب وم قدايات بلوز الزمدناتات أمنت كمون سرع قرطي زي بلو مس ولادهم بلوز جزية محلاف زعمو سوليوم بيلمر دقخان جنزبكا وينتي جنزبكا زغزو مستي أبي قودنم بمهلاوكا زرخبوه بمنصصار بوزح أيدليون يوم اتعزيهم زدليو نسخا مساعتهم كتولو ترايو بمبالي صحف كابتهم بوزح زرأيو تمهار اتزبلتي جنزب كهبكا زخال كلت جزيخا ناي مقوطصار كلت يوم كابز غسيلنا بزعبا حدا جنزب كهبكا زخال تحوت أقداسنت زلو قداي زملكت حصير معرف كنملكتينام شمونتي سب أبسقنطير مكينام بتي يتوننو كاباخان العلز مسات حدا كايلبون حدا كابتوم فاليت مخوان زهبكا ربحاتات أغايش حيزوم من زموصو زمناويان مكاين مزواريو اتوم أغايش كم فيراري لامبورغيني رولس رويس زعمسلا زمناويانن كبراتن مكاين حيزوم يوم نابتي كم فاليت كوينة زغلغللو زنبركو معرف أغايش زموصو نيروم كابزن مكاين حانتي نايمونان حلم نيرنيو مغنياتو إذن مكاين نخالقوت كمزي بعلخاز سنع كاين بلهي هابتام لبام مستوعالي أقداسي يمو رايني زمسل حيال ملكت يسدين إلى حسب سلز نبركون اتزاقرم جن نتوم رحت مكاين صحتي انت زي كوينو بوزوح يقالبو لهم زي منباريو نحادي بلستي مكينا زور سابري خامتشم صحتي انت زي كوينو واو إذن زا مكينا زور زولو سب كيف قالو أي تبلني خاب أب كندوس واو كم زا مكينا أنت تهلون نيرا سبات كيف زلو مبولون نيرو الكايخا تحسب يرد أيوم أي رد أيوم كلهم سبات كم زي لم يمزح حسبون أبزي حدا جرمبيت وي بارادوكسالو سبات اتزلوهم هابتي نخفتون كدنقون زحبر حباري كخون ناي مدلاي زنبالا لهم أب كوننت جن سبات بزح جزية بهابتخا أيدنو أخانيوم أزي جن هابتي كدنق يبلون إيلوم مزحاسبو زي كونس نهابتخا كملك عنايتي بخالوات ناي كفتون كدنقون زلوم دليت سلزت قومليون إتا ودي مستولد صحف كلو دبدابي كمز السعب تنباب من البات كبرت مكينة مقايز إيت ساعتن سفيح منبر بيتن تدلي يمسلك يخونيو أنا جن اتتدليو كاليو ابلكالهو اتتدليو ناي كالو السبات أخبروتن أدناوتنيو نزدما كبور نبرت مونان زمصو كمسلكا يخاليو كبور نبرت مونان جن بفلاي كوا كابتوم كخبرو خان كدنو خان تدليوم سبات صحت انت زي كوينو أخبروتن أدناوتن أيمصالكانيو كم فاليت كوينك سرحن كلهو نوتوم فيراري حيزوم نابت سرحلو هوتيل زموصو سبات أعينتي أفريري كمزتموتهم فلتكو سبات أبزخدو بوتا سب بأدناقوت أعينتو أفريرو كتموتهم ألو كوما خمزفوتون أدناقوتيو إلهم كمزحسبون رقصانيايهم جناخي أنا كمزي قدسلهم ولاون كمزي استوهللهم كي يفلطو ديوم نجزار سي أبس إلى أمروي أب منبر مرحي مكينة بمقمات كزورا الناس تنتنكو نتا مكينات راي أفريرة خمزتمتا يفلطو دو زوم سبات نتا فيراري أنا ملانباتون مبزحتهم كالوت بتا مكينة إن مسات صبات بزعبهم نحنتي هموتون كم زي نحسب بزي مجنزاب ديوم أدناقوت نمركاب عديقوما إذا حساب زي نتوم أب عبيتي أباي تزنوبرون يملكت ديو هو برقص يملكت ديو نسلماتن كداونتن كي هو يملكت ديو حسابي هابت من داي ويدما ناي مقايس يمكاين ممناي أوجد مالتاي كونن نعي كلتيو دسيبلنيو سبات بحفشا بخالوت كخبورون كدنقون كم زمنيو زتفلطيو يخون بر بجنزب كام مقايس تات مجزاء نزي كم زي زعم السلام نيوت كون أي قبروني علامة
سبات كخبرخان كدنقخان أنت دا كوينو كمي جيركا كم ترخبو تتنقق تحتنا حياونة نرهرهن كابتي بلست مكينة بمونان كاترخبو زبلس أخبروتن أدناغوتن كم تسالكا يوم بزعبا فيراري مزراب أي ودانا نالنا أبزغط المعراف بزعبا كال سجنت إرنت بلوصات مكاين زيزونتو زانتا كل ملكتي نام تجعاتي هابتي اتزيتريايو اتزقلل نفس نت جنزب زبصح منقدي بزح جنزب كم زلكان سبات نخطري بزح وصايتات مقباريو جنزب ماليا زيبلو سجنت إرنتالو حدكابو اتي هابتي اتزيتريايو زبليو مفارق كل تشيحي أب مفارق كل تشيحي أب لوس أنجلوس كم فاليت كوين سرح نيري أب توانتي نقراو هابتي أوكسجين انت زي كوينو زودا دورينا بران فيراري زعينتا مكينة انت ريخا ولا كوا بزح أقالبو أي تهابو بحساب كاغن إذن زا مكينة زورا زولو سب هابتاميو كتبل تغاليقا مسجلة كابتون فيراري زي شكركرو صبات دحر من اللايقن اتخلو فيراري زي شكركر سب هابتاميو زبلات حساسبا كل جزية قنوع كم زي كوني كجنزب كيلي مبزعتهم زبزح كفال أطاويتاتهم مكينة عب مجزاء زو علوه ما كلاي درجة زلهم عوتات زمزقبيهم حدا روجر إلنا نصوعه بعد ما مسطاي زنبرة بصاي ذكرني روجر انتاي كم زرخبة أفلطو أي نبرنن بورش زعينتا مكينة جن يزور نبرة بزدما سبات روجر أقداس سبيو زبل قمت نغحدرو أخل نبرة بزدما سبات روجر أقداس سبيو زبل قمت نغحدرو أخل نبرة حدا معلتقن روجر أرقيت هوندا حيزو متى أبزغت ألا معلتاتون كمو اتا بورش مكينة خاخة إلا حطتكم لقاحو كخفل بزي مخالو تزشطلو تكال كم زحدو نغراني كنغران نكلو كنت أرو حفرتو ناي نبرون كمزي ترع علال زعللني زنبرا كوينيو مليسو لي كل تي أقدمو بزعبو زنبراني قمتات جيجاي نيرو لوس أنجلوس بخمزي بصايي زعمسلو روجورات زملت ياب حدا $100 زواقع مكينة ززور سب هابتام كخوني خيليو يخون مبرأتي بزعبا هابتو زلك حبريتا أبزو وانزي كابت قدم مكينة مجزو زنبرو جنزب $100 زوحد ويدما $100 زايد عدا كم زلو طراي انت زي كوينو كال تفولت ايبل كان نهابتي بتنريو طراينا كنمزنو نوعل مغنياتو اتنكوز زلنا حبريتا اتي باعينتنا انريو طراي سلازوخنا ناي كالو سبات ناي بانك حساب وي عدا كنري اين خلنينا سلازي فاينانساوي عوتهم نملكا قداماوي ملكع مالت مكاين أبايتي ناي إنستغرام سؤلتات نمركوز اتحققن هابتي اتزيتريايو هابتي اتن زي تعدقا بلوصات مكاين اتن زي تعدقا الماز اتن زي توديا ساعتات نخيت خدونا من زمنن كايوم كداونتي زتحرم كايو زقربلكا قداماي درجة أقلقلوت وزاتم هابتي اتقنانا بزرق نبرت زي تقيري فاينانساو تصقايو بزعبا هابتقن كمزيلنا أين حسبنينا مغنياتو نتزيتريو كتشبوط أصل زي تقال دمس أوي تريهانا لعلعاقن وصايتات دحر مقبارا كتطفش مسقربت نناي فاينانس أماخاريا كساستهم اتي أماخار دما عبز تفلاليو نقرات جنزب انتدا أوصيا نقرات مبر جنزب كم زي هلوا كحبرا يدل دانيرو بحطو خد سحق تغاليخا بجاخا سحق ناي حطو ملسقن سبات كوميلكا كتنقرون بحقي يدليوميو زبليو مبزحتهم سبات مليونيرات كخونو كم زدليو كزاربن كلو منالبات أباهالهم $1 مليون كنوص ندل لنا زبليو أزيقن قلب قالو أنصار مليونير مخوانيو حدوان أوفاري بيلمان كمزي السعبيلو صحفة اتهابتام زخونكا كوينو نقسم معاكا زخل زقلطفة منقدي بلوصات نقرات نمشمات أزي بوزح جنزب مفساسيو اتناب هابتي زبصح منقدقن زلكا جنزب موصا دامبر نتزيبلكا جنزب موصا يكونن يبل أز مغرزي بلوص مخريو نوح زي كخيدكا جن يخاليو هابتام كتكون اتخلالو انكو منقدي نتزلكا جنزب زي موصا ترايو أزي اتناب هابتي زبصح منقد تراي يكونن حقنيا ترجم هابتونيو نتي أبا منغو اتي رخوبون بعال صقان زلو فللي أبا انقلصلو وان كنت انقاق قبويو كينيو سنقالات وي سمانتيكس زخيد فللي وزلهم نزي فللي زي مفلات كاندت انكي ناي مقليا زي بلوم دخومات
ንገንዘብ ዝምልከቱ ውሳኔታት እዩ ርኹብ ምዃን ናይ ሕጂ ወይ ህልው እቶት እዩ ሓደ ሰብ $100,000 ዝዋግኣ መኪና ዝዝውር እንተዳ ኮይኑ ርኹብ ሰብ ምዃኑ ርግፀኛ እዩ ምኽንያቱ ዋላ እኳ ነታ መኪና ተለቂሑ ይግዛእያ ወርሓዊ ክፍሊት ንምኽፋል ግን ዝተወሰነ ደረጃ ኣታዊ ክህልዎ ስለ ዘለዎ እቶም ኣብ ሰፋሕቲ ኣባይቲ ዝነብሩ እውን ብተመሳሳሊ ርኹባት ሰባት ክተለልዮም ዘጸግም ኣይኮነን መብዛሕትኡ ግዜ ሰብ ክፈልጦም ስለ ዝደልዩ ብዘይ መደብ ወጻኢታት ስለ ዝገብሩ ሃብቲ ግን እቲ ዘይርአ እዩ እቲ ወጻኢ ዘይትገብሮ ኣታዊ እዩ ሃብቲ እቲ ድሒርካ ገለ ነገር ንምግዛእ ገና ዘይወዳእካዮ ኣማራፂ እዩ ዋግኡ ድማ ኣብቲ ሓደ መዓልቲ ካብቲ ሎሚ ክትገዝኦ ትኽእል ዝበዝሕ ነገራት ንምሽማት ዝህበካ ኣማራፂታት ተዓጻጻፍነትን ዕብየትን ዝምርኮስ እዩ እዚ ብዝያዳ ንምብራህ ጠቐምቲ ኣብነታት ኣለዉ ኣመጋግባን ምንቅስቓስ ኣካላትን ክብደት ሰብነት ምጉዳል ወላውነቶም ኣህላኺ ምንቅስቓስ ኣካላት ዘዘውትሩ ሰባት ኣዝዩ ከቢድ ዕማም እዩ ስለምንታይ ቤል ብራይሰን ኣብታ ዘ ቦዲ ዘርእስታ መጽሓፉ ነዚ ሕቶ እዚ ዝምልስ ሓሳብ የቕርብ ከምዚ ድማ ይብል ኣብ ኣሜሪካ ዝተኻየደ መጽናዕቲ ከም ዘመልክቶ ሰባት ነቲ ኣካላዊ ምንቅስቓስ ብምክያድ ዘቃጽርዎ ካሎሪ ክግሙትን ከለዉ ብ4 ዕጽፊ የዛይድዎ እዮም ድሕሪ እውን ካብቲ ዘቃጸልዎ ካሎሪ ብማእከላይ ገምጋም ብኣስታት ዕጽፊ ዝዛይድ ካሎሪ ዘለዎ መግቢ ይህልኹ እቲ ሓቂ ብዙሕ መግቢ ብምብላዕ ኣካላዊ ምንቅስቓስ ኣካይድካ ክንስኻ ከም ዘየካየድካ ክትከውን ትኽእል ኢኻ እዚ እቲ መብዛሕትና ንገብሮ እዩ ምንቅስቓስ ኣካላትን ርኹብ ምዃንን ተመሳሳሊ እዩ ስራሕ ካብ ስራሕኹ ንገዛእ ርሰይ ዓብዪ ማኣዲ ብምቕራብ ከንግዳጉብ እዩ ኢልካ ተሓስብ ኢኻ ሃብቲ ነቲ ማኣዲ ብምሕዳግ ካሎሪ ምቅጻል እዩ እዚ ብሓቂ ልዑል ርእሰ ግትኣት ዝሓትት ከቢድ ዕማም እዩ ግን ከኣ ኣብ መንጎ እቲ ክትገብሮ እትኽእልን እቲ ምስ ግዜ ዝውህለለካ ክትገብሮ እትመርፅን ጋግ ይፈጥር እዩ ናይ መብዛሕትና ቀንዲ ጸገም ኣርኣያ ዝኾኑና ርኹባት ሰባት ምርካብ ቀሊል ምዃን እዩ ሰብ ጸጋ ክትረክብ ግን ዝኸበደ እዩ ምኽንያቱ እዞም ሰባት እዚኣቶም መግለጺ ዓወቶም ሱቱር ስለ ዝኾነ ብርግጽ ኣብ ምሽማት ንብረት ብዙሕ ገንዘብ ዘፍስሱ ሰብ ጸጋውን ኣለዉ ኣብዚ እዋን እውን እንተኾነ ርኹባት ምዃኖም ደኣ እምበር ንጸጎምሲ ኣይንርዮን ኢና ነተን ክገዝእዎን ዝመርጽዎን መካይንን ምናልባት እውን ነቲ ደቆም ከምህሩሉ ዝመርጽዎ ቤት ትምህርትን ኢና ንርኢ እምበር ነተጠራቃሚ ሕሳቦም ናይ ጥሮታ ሕሳቦም ወይ ናይ ወፍሪ ፖርቶፎሊኦም ኣይንርዮን ኢና ነቲ ዝያዳ እንተዝምጠጡ ክገዝእዎ ዝኽእሉ ዘይኮናስ ነቲ ዝገዝእዎ መንበር ኣባይቲ ኢና ንርኢ ኣብዚ እቲ ሓደጋ መብዛሕትኦም ሰባት ብውሽጦም ሰብ ጸጋ ክኾኑ ዝደልዩ ምዃኖም ኮይኑ እስማዕኒ ናጽነትን ተዓጻጻፍነትን እዮም ዝደልዩ ክልቲኦም ድማ ወጻኢ ብዘይኮነ ፋይናንሳዊ ጸጋ ዝረኽቡ እዮም ይኹን እምበር ነቲ ሰብ ጸጋ ንኽንከውን ዘድልየና ኣደብ ንኸይንርኢ ዝዓግተና ገንዘብ ምህላው ገንዘብ ምውፃእ ማለት እዩ ዝብል ሱሩስ ሰደደ ኣተሓሳስባ ኣሎ ክንሪኦ ስለ ዘይንኽእል ድማ ብዛዕባኡ ክንመሃራ ጸጋሚ እዩ ሰባት ብምቕዳሕ ማለት ኢሚቴሽን ብምግባር ክመሃሩ ዘኽእሎም ብሉፅ ክእለት ኣለዎም እቲ ሕቡእ ባህሪ ሃብቲ ግን ናይ ካልኦት ተግባራት ብምቕዳሕ ካብ ተመክሮኦም ንኽትመሃር ኣጸጋሚ ይገብሮም ሮናልድ ሬድ ድሕሪ ሞትዩ ናይ ብዙሓት ሰባት ናይ ፋይናንስ ኣርኣያ ኮይኑ ኣብ መራኸቢ ብዙሓን ከም ጅግና ተመጒሱ ኣብ ማሕበራዊ መራኸቢታት ድማ ሰፊሕ ሸፈነ ረኺቡ ብህይወት ከሎ ግን ናይ ዝኾነ ይኹን ሰብ ኣርኣያ ኣይነበረን እቲ ምኽንያት ነፍሲ ወከፍ ሳንቲም ናይ ሃብቱ ዋላ እውን ካብቶም ብቐረባ ዝፈልጥዎ ዝነበሩ ዝተሓብአት ስለ ዝነበረት ዓበይቲ ጸሓፍቲ ዝጸሓፍዎ ጽሑፋት ከተንብብ እንተዘይክኢልካ መጽሓፍ ክትመሃር ማዕረ ክንደይ ከቢድ ምኾነ ነይሩ ኢልካ ሙሕሰብ መን መነቓቕሓካ ንመን ከመድነቕካ ናይ መን ብልሓት ሜላታትን ምኽርታትን ምሳዕብካ እቲ ድሮ ክብደት ዘለዎ ዝያዳ ክብደት ምወሰኸ ነይሩ ካብ ዘይትርእዮ ክትመሃራ ጸጋም እዩ እዚ ድማ ነቲ ስለምንታዩ ምህናፅ ሃብቲ ኣዝዩ ከቢድ ዝኸውን ዝብል ሕቶ ንምምላስ ዝሕግዝ እዩ ዓለም መጠናዊ ሃብቲ ዘለዎም ዝመስሉ ብጭቡጥ ግን ሰብ ጸጋ ዝኾኑ ከምኡውን ሃብታማት ዝመስሉ ግን ከኣ ዕዳኦም ክኸፍሉ ዘይክእሉ ሰባት ዝመልአት እያ ነዚ ሓቂ እዚ ኣብቲ ንዓወት ካልኦት ኣብ ትፈርደሉን ንሸቶታትካ ኣብ ትስዕረሉን እዋን ኣብ ኣእምሮኻ ቋጹሮ ኢኻ ሃብቲ እቲ ወጻኢ ዘይትገብሮ ካብ ኮነዳ እንታይ ይጠቅም ግርም ገንዘብ ከተዋህልል ከም ዘለካ ንኸእምነካ ፍቐደለይ 10 ገንዘባ ዋህልል
እትንኮ ክትቆጻጸሮ እትኽረቆሒ ንሓደ ካብቶም ኣገደስቲ ዝበሃሉ ጉዳያት ይፈጥር ከመይ ዝበልዎ ተኣምራት እዩ ገንዘብ ከተዋህልል ከም ዘለካ ከእምነካ ፍቐደለይ ነዊሕ ኣይኮስደልናን እዩ ዘይልሙድ ዕማሚ ግን ሓቀይ ሰባት ገንዘብ ንኸዋህልሉ ዘእምኖም ሰብ የድልዮም ድዩ ትዕዝብተይ እወ ብዙሓት ከ እምበር ዝብል እዩ ካብ ዝተወሰነ ደረጃ እቶት ንላዕሊ ኣታዊ ዘለዎም ሰባት ኣብ 3 ጉጅለ ክምደቡ ይኽእሉ እቶም ዘዋህልሉ እቶም ከዋህልሉ ዝኽእሉ ዘይመስሎም ከምኡውን እቶም ምውህላል ኣድላይ ኣይኮነን ዝብሉ እዚ ምዕራፍ እዚ ነቶም ኣብተን ክልተ ዳሕረዎት ጉጅለታት ዝምደቡ ሰባት ዝምልከት እዩ እቲ ቀዳማይ ሓሳብ ቀሊል ግን ከዓ ዕሸሽ ክትብሎ ዝቐለለ እዩ ሃብቲ ምህናፅ ምስቲ እተዋህልሎ ዳ እምበር ምስ ኣታዊኻ ወይ ናይ ወፍሪ መኽሰብካ ብዙሕ ምትእስሳር ከም ዘይብሉ ዘረድእ እዩ ብዛዕባ ሓይሊ ስልጠት ወይ ኤፊሽንሲ ዘዘንቱ ሓፂር ዛንታ ኣብ 1970ታት ዓለም ነዳዲ ዝጸንቀቐት እያ ትመስል ነይራ እቲ ቅመራ ወይ ኳልኩሌሽን ከቢድ ኣይነበረን ዓለማዊ ቁጠባ ኣዝዩ ብዙሕ ነዳዲ ይጥቀም ነይሩ ኣብ ቀጻሊ ዕብየት እዩ እውን ነይሩ ከምኡውን መጠን ናይቲ ክንኩዕቶ እንኽእል ነዳዲ ድማ ቀጻልነት ክህልዎ ዝኽእል ኣይኮነን ፈጣሪ ዝተመስገነ ይኹን ግን ነዳዲ ኣይተወደን እዚ ኸኣ ተወሰኽቲ ዒላታት ነዳዲ ስለ ዝረኸብና ወይ እውን ኣብቲ ነዳዲ ካብ መሬት ንምውፃእ እነካይዶ መስርሕ ምምሕያሻት ስለ ዘመዝገብና ኣይኮነን እቲ ቐንዲ ንቕልውላው ነዳዲ ክንሰግረሉ ዝኸኣልና ምኽንያት ሒደት ፀዓት ዘህልኽ ልዑል ስልጠት ዘለዎን ተሽከርከርቲ ፋብሪካታትን መንበረ ኣባይትን ክንስንዕን ክንሰርሕን ስለ ዝኸኣልና እዩ ኣሜሪካ ሎሚ ካብቲ ኣብ 1950 ትጥቀመሉ ዝነበረት መጠን ፀዓት ብ60 ሚእታዊት ዝውሕድ ፀዓት እያ ትጥቀም ዘላ እቲ ተሽከርከርቲ ብሓደ ጋሎ ነዳዲ ዝጓዓዝኦ ርሕቐት ምስቲ ናይ 1975 ክነጻጸር እንከሎ ብዕፅፊ ወሲኽ እዩ ናይ 1989 ስራሓት ዝኾነት ፎርድ ታውረስ ብማእከላይ ገምጋም ብሓደ ጋሎ ነዳዲ 18 ማይል ክትጓዓዝ ትኽእል ናይ 2019 ቼቪ ሳበርባን ድማ ብማእከላይ ገምጋም ብሓደ ጋሎን 18.1 ማይል ርሕቐት ትጓዓዝ ዓለም ዘድልያ መጠን ፀዓት ብምውሳኽ ዘይኮነስ ነቲ ዘድልያ ፀዓት ብምንካያ ንናይ ፀዓት ፀጋኣ ከተዕብዮ ኪኢላ ምህርቲ ነዳድን ጋዝን ኣሜሪካ ካብቲ ኣብ 1975 ዝነበሮ ናይ 65 ሚእታዊት ወሰኽ ከመዝግብ እንከሎ ዕቃበ ፀዓትን ስልጠት መሳርሒታትን ድማ ብልዕሊ ዕፅፊ ዓብዩ ስለዚ እቲ ዘገድስ ኣየናይ ኣገዳሲ ምዃኑ ንምርኣይ ቀሊል እዩ ኣብዚ እቲ ኣገዳሲ ነገር ዝያዳ ፀዓት ምርካብ ካብ ቁፅፅርና ወፃእን ብዘይርግፅነት ዝተሸፈነን ምዃን እዩ እቲ ምኽንያት ኣብ ጂኦሎጂ ጂኦግራፊ ኩነታት ኣየርን ጂኦፖለቲካን ስለ ዝምርኮስ ነቲ ዘለና ፀዓት ብኣድማዕነት ክንጥቀመሉ ግን ኣብ ትሕቲ ሙሉእ ቁፅፅር እዩ ብዙሕ ነዳዲ ዘይትህልኽ ፍኹስ ዝበለት መኪና ክትገዝእ ወይ ብብሽክሌታ ክትንቀሳቐስ ምውሳን ኣብ ኢድካ እዩ ውሳኔኻ ድማ ስልጠት ኣብ መምሕያሽ ናይ ሚእታዊት ዕድል ኣለዎ ኣብ ገንዘብ እንተመፂና እውን ካብኡ ዝፍለ ኣይኮነን ካብ ወፍሪ ትረኽቦ መኽሰብ ሃብታም ክገብረካ ይኽእል እዩ ይኹን እምበር እተ ናይ ወፍሪ ስትራቴጂኻ ክሰርሕ ድዩ ኣይሰርሕን ክሳብ መዓሲኸ ክሰርሕ ዕዳጋኸ ክሕግዘካ ድዩ ኣጠራጣሪ እዩ እቶም ትረኽቦም ውፅኢታት እውን ብዘይርግፁነት ዝተሸፈኑ እዮም ኣብ ናይ ገንዘብ ቀመር ውልቃዊ ውህለላን ብቅን ናይ ፋይናንስ ዕቃበን ስልጠትን እዮም ሙሉእ ብሙሉእ ክትቆጻጸሮም ትኽእል ኣገደስቲ ረቑሒታት ኮይኖም ሚእታዊት ኣድማዕነት ዘለዎም ሃብቲ ንምህናፅ ዝያዳ ገንዘብ ወይ ዓብዪ ናይ ወፍሪ መኽሰብ የድልዮ ድዩ ዝብል እምነት እንተ ደኣ ኣልካ ከምቶም ኣብ 1970ታት ኣብ እዋን ቅልውላው ነዳዲ ዝጠፈሹ ሰባት ዘይትስፉ ክትከውን ትኽእል ኢኻ መጻኢ ከቢድን ካብ ቁፅፅርካ ወፃእን መሲሉ እውን ክረኣየካ ይኽእል እዩ በኣንጻሩ እቲ ሃብቲ ናይ ምህናፅ መስርሕ ብናይ ገዛ ርእስኻ ስልጠትን ብቅን ናህሪ ከም ዝውስኽ ጌርካ እንተ ደኣ ርኢኻዮ ጽሑፍቶኻ ዝያዳ ክንጽር እዩ ሃብቲ እኩብ ድምር ናይቲ ካብ ኣታዊታትካ ዘድልየካ ወጻኢታት ድሕሪ ምግባርካ ዝተርፈካ ተረፍ ጥራይ እዩ ከምኡውን ከምቲ ብዘይልዑል ኣታዊ ሃብቲ ክትሃነጽ እትኽእል ግንካ ብዘይልዑል መጠን ውህለላ ሃብቲ ናይ ምህናፅ ዕድል ዘይብልካ እቲ ዝያዳ ኣገዳስነት ዘለዎ ኣየናይ ምዃኑ ንጹር እዩ ልዕሊ ኹሉኻ ዋጋ ሃብቲ ምስቲ ዘድልየካ ተዛማዲ እዩ መጠን ናይቲ ኣነ ንስኻ ንውንኖ ጽሩይ ሃብቲ ተመሳሳሊ እዩ ንበል ከምኡውን ንስኻ ካባይ ዝበለጽካ ኣውፋሪ ኢኻ ንበል ኣነ 800 ዓመታዊ መኽሰብ ክረክብ እንከለኹ ንስኻ ግን 12 ሚእታዊት ዓመታዊ መኽሰብ ትረክብ ኢኻ እውን ንበል ይኹን እምበር ኣነ
أب محدرا جنزب حلفخا بقعتا لني أنا نخحقوس كابتي نعخا زدليكا جنزب فرقي ترايو زدليني نسخاجن سأجخا بزوسخة قدي أن بابراخا مسؤو زعبيو أو نبل أنا ولو كابخا زحمق أو فاريخون كابخا جن كحيشي بأنصارتي زرخبو تحوت مخسب كاب وفرتاتي زيادة ربحة كركب يم ناتاويتات بزملكتون بتماساسالي بحيدات جنزب بخمي حقوس كتكون كم تخيل مفلات عب منغو تزلكان اتدليون مستعتاويتات كاب مقعبات زفتر كفتت زمساسل كفتت يفتاريو اتخفتت جن زغللن بزبلت كتقوصاطرو اتخيلن يوم لعل متن وهللا مالت كابتي كتوصو تخيل زوحد وصايتات مهلاو مالتيو تحوت وصايتات مهلاو دما وهلول جنزبكا كابتي زيادة انت توص زهلوكا متن ززايد جنزب كهلوكا مالتي ناي 0.1 ميتاويت عمتاوي ناي وفري مخسب نمركاب كندي جزيان صعرن كم زحتت مليونات ساعتات زوسد مصنعتي عسرتات بليونات دولار زخفلو ناي سب مويا صعري امو حسب كم وصيتو اتي زيادة اقداسنت زلون نختناديو واغا ختكفل حلال زخونن اي ناي مخانون ختجنزب زقلل كونلكايو أبكندي أبكدي أن بابرؤهم حيدت متعرراي بمقبار بوحد صعري لعل مخسب كرخبو زفتنو حد عسريت مخسب نخرخبو سمناوي لعل 8 ساعات زلفعو مياويان اللون لعل ناي وفري مخسبن سبوح دموزن كركب زكال انتداكوينو قرم زرخبوون أي سانون يوم نمبزحتهم سباتقن بحدو وقن نايتيك أمرا بوزح بدخال وقن دما حيدت صعري كفسو سمخال عدل يو كابستوصن درجة أتاون لعلي اتزد ليكا اتتحتي آننتكا زغمتيو نفس وكفسب مسرتاويان طلبات يدلي ويوم نساتهم مستمالو أولو دما لعل زبل درجة زلوهم ناي مچوت مالت مسرتاويان نقراتي دلي نعطاتهم مسرخبون مچوت زهبوو ززناقعوو كمون زنقاقحوو لعل درجة زلوهم مسرتاويان نقراتي دلي عم شمات نقرات بوزح جنزب مفساسقن نصبراق نايتي أنا بوزح أتاوي ألني زبل آننتيو إذا أنا نزيخا بوزح جنزب كم زلكا وي كم زنبركا نسبات نختار إيما عليا زي بولو جنزب نختوص يدرخاكا حدا كابتوم متأن وهللاخا نختعبي زحقوزخا أزيوم أدمعتي من قدتات أتاوي خامع باي زي كوني أن النت حديكا تحتنا كتلابس مغاليو نوهللا أبا منقو أن النت كان أتاوي خان زلو كفتاتيو زبل مجلس خطوه بخلقا እቶም ደሓን ዝኾኑ ኣታዊ ዘለዎም ሰባት ስለምንታይ ሒደት ከም ዘዋህልሉ ክትገንዘብ ኢኻ ንኣንነት ካስዒርካ ወለላኻ ንኸተዓቢ መዓልታዊ ቃልሲ ዝሓትት ዕማም እዩ እቶም ዘላቒ ውልቃዊ ፋይናንሳዊ ዓወት ከመዝግቡ ዝኽእሉ ሰባት ግድን ኣይኮነን ልዑል ኣታዊ ክህልዎም ዘለዎ ብዛዕባ እቲ ካልኦት ሰባት ብዛዕባኦም ዝሓስብዎ ኣይግድሶምን እዩ ስለዚ እቲ ሰባት ዘለዎም ናይ ምውህላል ዓቕሚ ካብቲ ኣለና ኢሎም ዝሓስብዎን ላዕሊ ኣብ ትሕቲ ቁፅፅሮም እዩ ወጻኢታትካ ብምውሓድ ውህለላ ክትፈጥር ትኽእል ኢኻ እቲ እትምነዮ እንተዳ ኣውሒድካዮ ወጻኢታት ከተውሕድ ትኽእል ኢኻ ብዛዕባ እቲ ካልኦት ብዛዕባኻ ዝሓስብዎ እንተዘይተገዲስካ ድማ እቲ ትምነዮ ክውሕድ እዩ ኣብዛ መጽሓፍ ብተደጋጋሚ ጠቒሰዮ ከም ዘለኹ ገንዘብ ካብ ኣብ ፋይናንስ ብዝበለጸ ኣብ ስነልቦና እዩ ዝምርኮስ ንኸተወሃለልካ ምኽንያት ኣየድልየካን እዩ ገለ ሰባት ንዝገዝእዎ ገዛ ወይ ሓዳስ መኪና نقدم كفليت ويون نطروتا زخونهم جنزب يوهللو كوم مقبار برقص بسلاتيو موهلال جن فلي نجر ناي معداق علامة زود ليكونن نسلا موهلال إلكات راي كتوهلل تخاليقا بحق دما كوميخا ختقبر زلكا كل سابون كوميخ قبر زلو أبكت قموتو اتخيل عالم ترايو نفولي علامة زوع الجنزب موهلال ترقم زلو علمنا جن كومي كونتن موهلال كابت زيتر في هوت أب زخافة أوان እተውድቐካ ዱቦላ ዝከላኸለልካ ዓርዲ እዩ እቲ ንስለ ምውህላል ጥራይ እተዋህለሎ ገንዘብ ተወሳኺ ረብሓውን ኣለዎ እዩ ንሱ ድማ ኣብ ልዕሊ ግዜኻ እኹል ቁፅፅር ንኽህልወካ ዘኽእል ክእለት እዩ ብዛዕባኡ ኣብ ምዕራፍ 7 ዘቲናሉ ነርና ኢና ነፍሲ ወከፍና ነቶም ገንዘብ ክገዝኦም ዝኽእል ተጨበጥቲ ነገራት ንፈልጦም ኢና እንተ ነቶም ገንዘብ ክገዝኦም ዝኽእል ዘይጭበጡ ነገራት ግን ከተለልዮም ክብደት ስለ ዘለዎም ከየስተውዓልናሎም ክንሓልፍ ንኽእል ኢና ይኹን እምበር እቶም ብገንዘብና ክንረኽቦም እንኽእል ዘይጭበጡ ረብሓታት ካብቶም ብገንዘብ ክንሽሙቶም እንኽእል ተጨበጥቲ ነገራት ዝያዳ ክብሪ ወይ ቫልዩ ዘለዎምን ንሓጐስካ ዘዛይዱን እዮም ንስለ ምውህላል ኢልካ ጥራይ እተዋህለሎ ውህለላ ኣማራጺታትን ተዓጻጻፍነትን ይህበካ
ከምኡውን ሙቹእ ግዜን ዕድልን ክሳብ ጎፍ ዝብለካ ብዘይ ጸገም ናይ ምጽባይ ክእለት ክትጽግወካ ይኽእል እዩ። ብተወሳኺ እውን ሃዲእካ ንኽትሓስብ ግዜ ሂበካ ኣብ ዝደለኻዮ እዋን ብናይ ገዛእ ርስኻ ሕርያ ኣንፈት ጉዕዞኻ ንኽትቅይር የኽእለካ። ነብሲ ወከፍ እተዋህለላ ሳንቲም ልክዕ ከምቲ ኣበ መጻኢ ካልእ ሰብ ክውንኖ ዝኽእል ዝነበረ ነጥቢ ብምውሳድ ንነፍስኻ ከም መሃብ እዩ። እቲ ተዓጻጻፍነትን ግዜኻ ናይ ምቈጽጻር ክእለትን ዘይርአ ሕቡእ ካብ ሃብትኻ ትረኽቦ መኽሰብ እዩ። እቲ ሞያ ንኽትቅይር ወይ ብኣግኡ ጥሮታ ንኽትወፅእ ወይ እውን ካብ ጭንቀት ሓራ ንኽትከውን ዘኽእል ኣማራጺ ዝህበካ ኣብ ባንኪ ዘሎ ጥረ ገንዘብካ ዘለዎ መኽሰብ እንታይ እዩ? ብወገነይ ታእላው የብሉን ምበልኩ። ብኸመይ ንዝብል ሕቶ ክልተ ምኽንያታት ከቐርብ ይኽእል እየ። ቀዳማይ ኣዝዩ ዓብን ኣገዳስን ስለ ዝኾነ ዋጋ ክንሽንነሉ ኣይንኽእልን ኢና። ከምኡውን ቃል ብቓሉ ክቕመር ዘይክእል ኢታእላው እውን እዩ ዘይከመጠን ወለድ ክንዕቅኖ ኣይንኽእልን ኢና። ነቲ ክንዕቅኖ ዘይንኽእል ድማ ሸለል ናይ ምባል ዝምባል ኣለና። ኣብቲ ንግዜኻ ናይ ምቈጽጻር ክእለት ዘይብልካ እዋን ንኹሉ እቲ ሕማቕ ዕድል ተውድቐልካ ድቦላ ክትቅበሎ ኢኻ ትገደድ። ተዓጻጻፍነት እንተ ደኣ ሃሊካ ግን ዕድል ክሳብ ትረክብ ንኽጽበ ዘኽእል እኹል ግዜ ክህልወካ እዩ። እዚ እቲ ካብ ውህለላ ትረኽቦ ዘይርአ ሕቡእ መኽሰብ እዩ። ኣብ ናይ ባንኪ ሕሳብካ ዝተቐመጠ ገንዘብ እንተ ደኣ ትሑት ደሞዝ ግንካ ኣገዳሲ ዕላማ ዘለዎ ስራሕ ክትመረጽ ወይ ድማ ነቶም ከምናትካ ዝኣመሰለ ተዓጻጻፍነት ዘይብሎም ዘጉሂቡ ሙችኣት ናይ ወፍሪ ዕድላት ንኽትጽበ ዘኽእል ተዓጻጻፍነት ዝህበካ ኮይኑ ወላ እውን ባዶ ሚእታዊት ወለድ ይሃልዎ ዓብዪ መኽሰብ ከመንጭወልካ እዩ። እቲ ሕቡእ ዘይርአ መኽሰብ ድማ እዩ ዝያዳ ኣገዳሲ ዝኸውን ዘሎ። ዓለምና ቀደም ኣብ ከባቢኣ ብዛዕባ ዘሎ ጥራይ እትግደስ ማለት ሃይፐር ሎካልያ ነይራ። ቅድሚ 100 ዓመታት ካብ ጠቕላላ ብዝሒ ኣሜሪካውያን እቶም ኣስታት 75 ሚእታዊት ቴሌፎን ይኹን ስሩዕ ኣገልግሎት ፖስታ ከም ዘይነበሮም ጸሓፊ ታሪኽ ሮበርት ጎርደን ይሕብር። እዚ ድማ ናይ ትሽዑ እዋን ተወዳዳርነት እምበረ መጠን ከባብያዊ ማለት ሃይፐር ሎካል ከም ዝኸውን ገይርዎ እዩ። ማእከላይ ኣእምሮኣዊ ብልሒ ጥራይ ዝውንን ሰራሕተኛ ኣብ ከተምኡ ዝበለጸ ክኸውን ይኽእል ነበረ። እቶም ተቐማጦ ድማ ከምቲ ኣብ ዓዲ ዕውራት በዓል ሓደ ዓይኒ ዝበሃል ኮይንዎም ከም ብሉጽ ኦፍ ይብልዎ ነበሩ። ሎሚ እዚ ኩሉ ተቐይር እዩ። ብኣንጻሩ ሎሚ ዓለም እምበረ መጠን ዝተኣሳሰረት ማለት ሃይፐር ኮንክትድ ብምዃና እቲ ትወዳደረሉ ናይ ከተማኻ ናይ ተውህቦ ዒላ ብኣማኢት ወይ ብኣሽሓት እቲ ዓለማዊ ድማ ብሚልዮናት ወይ ብቢልዮናት ሰባት ዘዕለቕለቐ እዩ። ብፍላይ እቶም ልዕሊ ሓይሊ ጨዋዳታትካ ሓይሊ ኣእምሮኻ ዝጠልቡ ከም ምስትምሃር፣ መሸጣ፣ ትንተና፣ ምኽሪ፣ ኣካውንቲን፣ ፕሮግራሚን፣ ጋዜጠኝነት ወላ እውን ሕክምና ዝኣመሰሉ ዓውድታት ብደረጃ ዓለም ልዑል ተወዳዳርነት ዝረኣየሎም ናይ ተውህቦ ዒላታት እዮም። ቬንቸር ካፒታሊስት ማርክ ኣንድሬስን ኣብዚ ዲጂታላይዜሽን ንዶባት ሃገራት ዝድምስሰሉ ዘሎ እዋን ዓለም ብሶፍትዌር ትዕብለለሉ ዘላ እዋን ካልኦት ተወሰኽቲ ዓውድታት እውን ክውሰኽ እዮም ይብል። እቲ ትወዳደረሉ መድረኽ እናሰፍሐ ኣብ ዝኸደሉ እዋን ሓደ ግድን ክትሓቶ ዘለካ ሕቶ ኣሎ። እቲ ሕቶ ብኸመይ ዝበለጽኩ ኮይነ ክርከብ ይኽእል ዝብል እዩ። እታ ኣነ በሊሐ ትብል ናይዛ ሕቶ እዚኣ መልሲ ዝሓመቐትን ካብ ግዜ ናብ ግዜ እናዛየደት ትኸይድ ዘላን መልሲ እያ። ከመይሲ ኣብዚ ዓለም ብዙሓት በላሕቲ ሰባት ስለ ዘለዉ ኣብቲ ዓመት መጸ ዝካየድ ብደረጃ ዓለም ግኑን ስም ዘለዎ ምርመራ ሳት ብደረጃ ዓለም ግኑን ስም ዘለዎ ምርመራ ሳት 600 ሰባት ሙሉእ ነጥቢ የመዝግቡ። ኣስታት 7,000 ድማ ብኣጻብዕ ዝቝጸራ ሕቶታት ይጋገዩ። ኣብዛ ዝተዓወተ ንኹሉ ይወስዶ ዝበሃለላን ብዓውለማ ዝተኣሳሰረትን ዓለም ብዝሒ ናይ ከምዚኦም ዝኣመሰሉ መወዳድርትኻ ክኾኑ ዝኽእሉ ሰባት እናዛየደዩ ዝኸይድ ዘሎ። ኣብ እምበረ መጠን ዝተኣሳሰረት ህልውቲ ዓለምና ብልሒ ንበይኑ ዘተኣማምን ብልጫ ኣይኮነን። ተዓጻጻፍነት ግን ዘተኣማምን ብልጫ እዩ። ኣብዛ ብልሒ ልዕሊ ዓቐን ተወዳዳሪ ዝኾነላን ብዙሓት ቅድሚ ሕጂ ዝነበሩ ቴክኒካውያን ክእለታት ናብ ኣውቶማቲክ ዝቕየሩላ ዘለውን ዓለም እቶም ዝያዳ ኣገዳስነት ዘለዎም ተወዳዳሪ ክገብሩኻ ዝኽእሉ ብልጫታት ከም ናይ ምውህላል ክእለት፣ ርህራሄ፣ ልዕሊ ኩሉ ግን ተዓጻጻፍነት ዝኣመሰሉ ረቀቕቲ ክእለታት እዮም። ተዓጻጻፍነት እንተ ዳሃሊካ ኣብ ሞያኻ ይኹን ወፍርታትካ ሙቹእ ሃዋህው ክሳብ ትረክብ ክትጽበ ትኽእል ኢኻ። ሓድሽ ክእለት ከተጥሪ ኣድላይ ኣብ ዝኾነሉ እዋን ነቲ ክእለቲ ንኽትመሃሮ ዝሓሸ ዕድል ክህልወካ እዩ። ነቶም ንስኻ ዘይትኽእሎ ክገብሩ ዝኽእሉ መዋዳድርትኻ ንምህዳን ኣይክትወኽን ኢኻ። ንዓኻ ብዝምችእ ፍጥነት ድማ ግዳስኻን ባህታ ዝፈጥረልካ ዕዮን ንምልላይ
سقومتታት ክትወስድ ኢኻ ሓድሽ ኣገባብ ክትክተል ብርጉእ ስጉሚ ክትስጉምን ዝተፈላለዩ ግምታት ብምሓዝ ድማ ብዛዕባ ህይወት ክትሓስብን ኢኻ ኣብዛ ብልሒ ጥራይ ከም ዘላቒ ብልጫ ዘይቁፅረላ ዓለም እቲ መብዛሕትኦም ካልኦት ሰባት ክገብርዎ ዘይክእሉ ናይ ምግባር ክእለት ሓደ ካብቶም ኣብዛ ዓለም ዝበለጽካ ኮይንካ ንኽትርከብ ዘኽእሉ ብቕዓታት እዮም እቲ ንግዜኻ ናይ ምቁፅጻርን ዝያዳ ኣማራጺታት ንኽህልወካ ዘኽእልን ክእለት ሓደ ካብቶም ብደረጃ ዓለም ልዑል ዋጋ ዘለዎም ባጤራታት እናኾነ ይኸይድ ኣሎ በዚኻ እዩ ዝበዝሑ ሰባት ገንዘብ ክቁጥቡ ዝኽእሉን ዝግብኦምን ብተወሳኺ እንታይ ክገብሩ ከም ዝግብኦም ከ ትፈልጥ ዲኻ እቲ ምኽንያት ክነግረካ ፍቐደለይ 11 ምኽንያታዊ ካብ ምዃን ርትዓዊ ምዃን ይበልጽ መብዛሕትኡ ግዜ ርትዓዊ ክትከውን ካብ ምፍታን ምኽንያታዊ ንኽትከውን ዘኽእል ዕላማ ክህልወካ ኣርባሕ እዩ ንስኻ ሰብ እምበር ስፕረድሺት ኣይኮንካን ነገራት ዝሓናኽር ስምዒታዊ ሰብካ እምበር ነዚ ክፈልጥ ግዜ ወሲደ ሓንሳብ ምስ ፈለጥክዎ ግን ሓደ ካብቶም ኣገደስቲ ክፋላት ፋይናንስ ምዃኑ ተገንዘብኩ ምዚኻ መብዛሕትኡ ግዜ ዕሽሽ ንብሎ ጭብጢ ኣሎ እቲ ጭብጢ ንፋይናንስ ዝምልከቱ ውሳነታት ኣብ ትወስደሉ እዋን ርትዓዊ ክኸውን ኣለኒ ኣይትበል ምኽንያታዊ ናይ ምዃን ዕላማ ጥራይ ይሃሉኻ ምኽንያታዊ ምዃን ዝያዳ ክውንነታዊ እዩ ክውንነታዊ ብምዃን ኣብ መደባትካ ጸኒዕኻ ንነዊሕ እዋን ክትጓዓዝ ዘኽእል ዝሓሸ ዕድል ክህልወካ እዩ እዚ ድማ ኣብ ምሕደራ ገንዘብ እቲ ኣዝዩ ዘገድስ ረቑሕ እዩ እንታይ እብል ከም ዘለኹ ንኽበርሃልካ ንኽውን ታሪኽ ናይ ሓደ ንሕማም ፍንጣጣ ብሕማም ዓሶ ክፍውስ ዝፈተነ ሰብ ክነግረካ ፍቐደለይ ጁልየስ ቫግነር ጃውረግ ኣብ መበል 19 ክፍለ ዘመን ዝነበረ ክልተ ፍሉያት ክእለታት ማለት ቅድታት ኣብ ምልላይ ንፍዒ ነይሩ ከምኡውን ነቲ ካልኦት ዕብዳን ዝብልዎ ከም ድፍረት ዝምልከት እዩ ነይሩ ዝነበሮ ሓኪም ስነ ኣእምሮይ ነይሩ ፍሉይ ሞያኡ ወይናቱ ስፔሻሊቲ ከቢድ ኒውሮሲፍሊስ ዝነበሮም ሕሙማት ምፍዋሲ ነይሩ በቲ ግዜቲ ኒውሮሲፍሊስ ፍሉጥ ሕክምናዊ ፍወሳ ዘይነበሮ ቀታሊ ሕማም እዩ ዝነበረ ቫግነር ጃውረግ ኣብ ሕሙማት ፍንጣጣ ሓደ ፍሉይ ክስተት ተዓዘበ ሕሙማት ፍንጣጣ ብሰንኪ ካልእ ሕማም ዝስዕብ ረስኒ ምስ ዘጋጥሞም ካብቲ ሕማም ቀልጢፎም ከም ዝፍወሱ ትዕዝብቲ ወሰደ ቫግነር ጃውረግ ትዕዝብቱ ካብ ጥንቲ ዝነበረ ግንካ እቶም ናይቲ እዋን ሓካይም ጽቡቕ ጌሮም ክርድእዎ ዘይከኣሉ ረስኒ ኣብቲ ኣካላትና ረኽሲ ንምምካት ዘካይዶ መስርሕ ኣገዳሲ ተራ ኣለዎ ዝብል ሓቂ ምዃኑ ደምደመ ከም ውፅኢቱ ብኡ ንብኡ ናብ ስነ መጎታዊ መደምደምታ ነጠረ ኣብ መጀመርታ 1900 ቫግነር ጃውረግ ንሕሙማት ፍንጣጣ ትሑት ዝዓቐኑ ታይፎይድ ዓሶን በዲዶን ከስዕቡ ዝኽእሉ ተህዋስያን ብምውጋእ ነቲ ሕማም ንምቕታል ዘኽእል እኹር ረስኒ ብምፍጣር ክፍውስ ጀመረ እቲ ኣገባብ ፍወሳ ሓደገኛ እዩ ነይሩ ገለ ካብቶም በቲ ኣገባብ ፍወሳ ክሕክሞም ዝፈተነ ሕሙማት ሞይቶም እዮም ኣብ መወዳእታ ብድኽም ዝበልዕ ዓይነት ዓሶ ጥራይ ኣብ ምፍዋስ ኣተወ እቲ ምኽንያት ሓደ ሕሙም ዓሶ ሓሚሙ ብርቱዕ ረስኒ ምስ ሓዞ ንዓስኡ ብኳይናይን ክፍውሶ ስለ ዘኽእል ድሕሪ ብዙሓት ብዝሕዝን ውፅኢት ዝተዛዘሙ ፈተናታት እቲ ኣገባብ ፍወሳ ተዓወተ ቫግነር ጃውረግ ካብ 10 ዝኾነ ፍወሳ ዘይተገብረሎም ሕሙማት ፍንጣጣ እቶም 3 ከም ዝሓወዩ ካብ 10 ብማላሪዮ ቴራፒ ብሕማም ዓሶ ዝተፈወሱ ግን እቶም 6 ከም ዝሓወዩ ዝሕብር ጸብጻብ ጸሓፈ ኣብ 1927 ብዓውዲ ሕክምና ተዓዋቲ ሽልማት ኖቤል ክኸውን በቕዐ እቲ ትካል ሎሚ ከምዚ ይብል እቲ ቀንዲ ንቫግነር ጃውረግ ኣብ ምሉእ ናይ ስራሕ ህይወቱ ዘተሓሳስቦ ዝነበረ ስራሕ ረስኒ ተጠቒምካ ሕማም ኣእምሮ ንምፍዋስ ዝግበር ዝነበረ ጻዕሪ ነይሩ ፈጣሪ ዝተመስገነ ይኹን ምስ ግዜ ምህዞ ፔንሲልን ንማላሪዮ ቴራፒ ከም ኣገባብ ፍወሳ ግዜኡ ዝሓለፈ ከም ዝኸውን ገይርዎ ቫግነር ጃውረግ ግን ኣብ ታሪኽ ካብቶም ረስኒ ኣብ ምምካት ረኽሲ ንዘለዎ ተራ ዘለልዩ ሒደት ሓካይም ጥራይ ዘይኮነስ ከም ኣገባብ ፍወሳ ዝተጠቕመ ሓኪም እውን እዩ ረስኒ ምስጢር እዩ ተፈራሃ እውን እዩ ጥንታውያን ሮማውያን ነታ ንሰባት ካብ ረስኒ እትከላኸለሎም ፌብሪስ ዝስማ ጣዖት የምልኽዋ ነበሩ ተቖጢዓ ብረስኒ ከይትወቕዖም ንኽህድእዋ ድማ ኣብ ቤት መቕደሳ ክቡር ህያባት ከም ሞባእ የውድቑላ ነበሩ ቫግነር ጃውረግ ግን ረስኒ ስቂሉ ዝኽሰት ተርእዮ ከም ዘይኮነ እዩ ኣስተውዒሉ ረስኒ ኣብቲ ኣካላትና ገዛ ርእሱ ንምፍዋስ ዘካይዶ መስርሕ ኣገዳሲ ተራ ኣለዎ ኣብዚ እዋን እዚ ረስኒ ኣብ ምቅላስ ረኽሲ ኣገዳሲ ተራ ከም ዝጻወት ዝገልጹ ስነ ፍልጠታውያን መርትዖታት ኣለውና
ኣብ ኣካላትና ዝኽሰት ካብቲ ንቡር ሙቆት ኣካላት ብሓደ ዲግሪ ዝዛይድ ሙቆት ንናይ ገለ ቫይረሳት ናይ ምርባሕ ፍጥነት ብ200 ዕፅፍታት ከም ዘጉድሎ ተረጋጊጹ ኣሎ። ሓደ ናይ ብሃገራዊ ትካል ጥዕና ዝተዳለወ ናይ ምርምር ወረቐት ብዙሓት ተመራመርቲ ኣብቶም ረስኒ ዘለዎም ሕሙማት ዝሓሸ ካበ ሕማሞም ናይ ምፍዋስ ውፅኢት ረኺቦም ይብል። ሆስፒታል ህፃናት ሲያትል ነቶም ውላዶም ዝረስን ብራዕዲ ዝሕቆኑ ወለዲ ንምስትምሃር ኣብ መርበብ ሓበሬታ ከምዚ ዝስዕብ ትሕዝቶ ዘለዎ ጽሑፍ ኣስፊራ ኣላ። ረስኒ ን10 ምክልኻል ኣካላት ወይ ኢሚኒ ሲስተምስ ከም ዝነቅሕ ይገብሮ። ንኣካላትና ድማ ረኽሲ ኣብ ምምካት ይሕግዞ። ካብ 100 ክሳብ 104 ዲግሪ ፈረንሃይት ዝበጽሕ ንቡር ረስኒ ንዝሓመሙ ህፃናት ሓጋዝ እዩ። ይኹን እምበር ስነ ፍልጠት ብኽውንነት እዩ ዝጥቃዕ። ዳርጋ ብደረጃ ዓለም ረስኒ ከም ሕማቕ ነገር ይዝርአ። ከም ታይለኖል ብዝኣመሰሉ መድኃኒታት ድማ ንምግዳሉ ጻዕርታት ይካየድ። ዋላ እኳ ኣካላትና ንረስኒ ንሚልዮናት ዓመታት ከም መከላኸሊ ኣገባብ ክጥቀመሉ እንተጸንሐ ሒደት እንተዘይኮይኖም መብዛሕትኦም ወለዲ ሕሙማት ሓካይም ከምኡውን ኩለንተን መድኃኒት ዘፍርያ ኩባንያታት ከም ክውገድ ዝግብኦ ሕማቕ ዕድል እዮም ዝርእዎም። እዞም ከምዚኦም ዝኣመሰሉ ኣመለኻኽታታት ምስ ስነ ፍልጠት ዝሰማምዑ ይኮኑን። ሓደ መጽናዕቲ ብዘይሕብእብእ ንረስኒ ከም ኣገባብ ፍወሳ ምጥቃም ኣብ ክፍሊ ጽዑቕ ክንክን ማለት ICU ልሙድ እዩ። ይኹን እምበር ኣብ ክንዲ ከም ኣበ መርትዖ ዝተመርኮሰ ልምዲ ከም ዶግማ እዩ ዝውሰድ ይብል ዳይሬክተር ማእከል ታሪኽ ሕክምና ሃዋርድ ማርከል ሓደ እዋን ንፍርሒ ረስኒ ወይ ፎብያ ኣመልኪቱ ከም ዝስዕብ ኢሉ ነይሩ። እዞም ኣመለኻኽታታት እዚኣቶም ልክዕ ከም ተላባዓቲ ሕማም ዝላብዑ ባህላውያን ልምድታት እዮም ይብል። ስለምንታይ ግን ከምዚ ዝኾነ? ረስኒ ጠቓሚ ካብ ኮነኸ ስለምንታይ ኢና ብደረጃ ዓለም ንቃለሶ? እቲ መልሲ ዝተሓላለኸ ኣይመስለንን። ረስኒ ይጐድእ እዩ፣ ሰባት ድማ ክጉድኡ ኣይደልዩን እዮም። ኣኸለ እቲ ምኽንያት ንሱ እዩ። ናይ ዝኾነ ሓኪም ዕላማ ሕማም ምፍዋስ ጥራይ ኣይኮነን። ንሓደ ሕሙም ኣብ ዝፍውሰሉ እዋን ነቲ ሕሙም ምኽንያታዊ ብዝኾነ መንገድን ክጻወሮ ብዝኽእል ኣገባብን ምፍዋስ እዩ። ረስኒ ኣብ ምቅላስ ረኽሲ ረብሓ ክህልዎ ይኽእል እዩ፣ ግን ከኣ ይጐድእ እዩ። ክጉዳእ ስለ ዘይደሊ ድማየ ናብ ሓኪም ዝኸይድ። ኣብ ትሕቲ ኮቦርታይ ከንቀጥቀጥ እንከለኹ ብዛዕባ ሓካይም ኮነ ሕሙማት ብልክዕ ክርድእዎም ዘይክእሉ መጽናዕታት ኣይግደሰንን እዩ። ረስኒ ዝዕግስ ከኒና እንተዳሃሊካ ሕጂ ሃበኒ። ረኽሲ እንተዳሃሊካ ረስኒ ክህልወካ ምድላይ ርትዓዊ ክኸውን ይኽእል እዩ፣ ምኽንያታዊ ግን ኣይኮነን። እቲ ኣብ ክንዲ ርትዓዊ ምኽንያታዊ ናይ ምዃን ዕላማ ይሃሉኻ ዝብል ፍልስፍና ኣብቲ ሰባት ንገንዘብ ዝምልከቱ ውሳኔታት ዝህቡሉ እዋን ኣብ ግምት ከኣቱ ዘለዎ ረቑሓ እዩ። ትምህርቲ ፋይናንስ ብስነ ቁፅሪ ዝበለጹ ምርጫታት ዝበሃሉ ናይ ወፍሪ እስትራቴጂታት ኣብ ምርካብ ዘተኩር ዓውዲ እዩ። ኣነ ብወገነይ ኣብ ክውን ዓለም ሰባት ነቲ ብስነ ቁፅሪ ዝበለጸ ምርጫ ዝኾነ እስትራቴጂ ኣይደልዩን እዮም ዝብል ክልሲ ሓሳብ ኣሎኒ። ሰባት ለይቲ ልዋም ዘለዎ ድቃስ ንኽድቅሱ ዘኽእሎም እስትራቴጂዮም ዝደልዩ። ሃሪ ማርኮቪትዝ ኣብ መንጎ ኮንደኾንን መኽሰብን ዝህሉ ስነ ቁፅራዊ ተላዝቦ ብምድሳስ ተዓዋቲ ሽልማት ኖቤል ክኸውን በቕዐ። ሓደ እዋን ኣብቲ ርኽበታቱ ዝምዕብለሉ ዝነበረ 1950ታት ገንዘቡ ብኸመይ ከም ዘውፍሮን ከመይ ዝኣመሰለ መምቕራሕ ንብረት ከም ዝነበሮን ተሓቲቱ ከምዚ ዝስዕብ ክብል መለሰ። ኣነ ኣብ ዘውፈርኩሉ እዋን ዕዳጋ ኣክስዮን ንታሕቲ እንተተነቒቱ ወይ ኣነ ኣብ ዘየወፈርኩሉ እዋን ዕዳጋ ኣክስዮን ንላዕሊ እንተደይቡ ከመይ ዝበለ ጓሂ ከም ዝስምዓኒ ንምግማቱ ኣይጽገምን ነይረ። ዕላማይ እምበር ነቲ ኣብ መጻኢ ኸጋጥመኒ ዝኽእል ጣዕሳ ምጉዳል ነበረ። ስለዚ ንገንዘበይ ፍርቁ ኣበ ቦንድ ፍርቁ ድማ ኣበ ብርኪ ማለት ኢኩዊቲ ኣውፊር እዮ። ማርኮቪች ምስ ግዜ ነቲ ናይ ወፍሪ እስትራቴጂኡ ቀይርዎ እዩ። ነቲ ሓድሽ እስትራቴጂኡ ምብዛሕ ወይ ዳይቨርሲፋይ ምግባር ዝብል ነበረ። ኣብዚ ግን ክልተ ኣገደስቲ ነጥብታት ኣለዉ። እቲ ሓደ ናይ መጻኢ ጣዕሳ ምጉዳል ኣብ ወረቐት ምኽንያታዊ ንምግባሩ ዘጸግም፣ ኣብ ክውን ህይወት ግን ምኽንያታዊ ንምግባሩ ቀሊል እዩ። እቲ ርትዓዊ ኣውፋሪ ኣብ ናይ ስነ ቁፅሪ ጭብጥታት ተመርኩሱ እዩ ዝውስን። እቲ ምኽንያታዊ ኣውፋር ግን ኣብ መአከቢ ኣዳራሽ በቶም ኣብሊጾም ዝርእይዎ መሳርሕቱ ተኸቢቡን ኣብ ቤቱ ምስታ ክፈሽል ዘይትደልዮ በዓልቲ ቤቱ ብምዃንን እዩ ዝውስን። ንወፍሪ ብናይ ፋይናንስ ሌንስ ኣተኲርና ምስ ንምልከቶ መብዛሕትኡ ግዜ ዕሽሽ ዝበሃል ማሕበራዊ ባእታ ኣለዎ። እቲ ካልኣይ እዚ እኳ ደሓን እዩ። እቲ ንማርኮቪትዝ
ቃለ መሕተት ዘካየደሉ ጄሰን ዙዌንግ ድሒሩ ከምዚ ክብል ኣስተንተነ ብናተይ ኣመለኻኽታ ሰባት ርትዓውያን ወይ ዘይርትዓውያን እዮም ክትብሎም ዝከኣል ኣይኮነን ሰባት ኢና ካብቲ ዘድልየና ንላዕሊ ኣበርቲዕና ክንሓስብ ኣይንፈቱን ኢና ኣቓልቦና ዝሓቱ ማዕለያ ዘይብሎም ጠለባት ድማ ኣለዉ በዚ ከምዚ ዝኣመሰለ ብርሃን እንተ ዳርኢናዮ ማርኮቪች እቲ እኳ ከም ፈላሚ ዘመናዊ ክልሲ ሓሳብ ፖርቶፎልዮ ዝቝጸር ምሁር ብኣንጻር መጽናዕቱ ምውፋሩ ከምውን ጸኒሑ ናይ ወፍሪ እስትራቴጂኡ ምቕያሩ ከገርመና ኣይክእለን እዩ ማርኮቪች ርትዓዊ ወይ ዘይርትዓዊ ዝበሃል ሰብ ኣይኮነን ምኽንያታዊ እዩ ኣብ ፋይናንስ ብዙሕ ግዜ ዕሽሽ ዝበሃል ነገር እንተሃልዩ ሓደ ጉዳይ ብቴክኒካዊ መዳይ ሓቂ ክኸውን ምስ ኩነታት ብምዝማድ ግን ትርጉም ዘይብሉ ክኸውን ዝኽእል ምዃን እዩ ኣብ 2008 ተመራመርቲ የል መንስያት ኣዋህለልቲ ኣክስዮን ኣብ ዝገዝኡሉ እዋን ንናይ ጥሮታ ሕሳባቶም 2-1 ዝበሃል ሜላ ማለት ንነፍስ ወከፍ ዝውንንዎ $1 $2 ተዓድዮም ተጠቒሞም ክዕብይዎ ኣለዎም ዝብል መጽናዕቲ ኣሕቲሞም እቲ መጽናዕቲ ኣውፈርቲ እናደፍኡ ክኸዱን ከለዉ ድርኺቶም ከም ዝጐድል ይሕብር መንስያት ንዘጋጥሞም ፋይናንሳዊ ክሳራታት ክጻወርዎ ከም ዝኽእሉን ብዕድመ ዝደፍኡ ሰባት ግን ኮንደኾናዊ ስጉምቲ ንምውሳድ ከም ዝማትኡን እውን ኣይሓበን እቶም ተመራመርቲ ኣዋህለልቲ ንሕማቕ እዋን ንዝኸውን ትሕጃ ክሳብ ዝሕዙ ብውጥን ክሳብ ዝተመርሑን በቲ 2-1 ዝጽዋዕ ኣገባብ ተመሪሖም ክሳብ ዘዋህሉሉን ዋላ እውን ብሰንኪ ምን ቁልቋል ዕዳጋ ይተሃሰዩ ውዒሎም ሓዲሮም ኣብ ዝተናውሐ ግዜ ጽቡቕ ከም ዝኸዱ ብመጽናዕቲ ከረጋግጹ ክኢሎም እዮም እዚ ብስነ ቁጽሪ ኣብ ወረቐት ይሰርሕ እዩ ርትዓዊ እስትራቴጂ እውን እዩ ግንካ ዘይምኽንያታዊ እዩ ሚእታዊት ናይ ጥሮታ ሕሳቡ ከም ትኪ ክበንን እናርኣየ ነቲ ዝኽተሎ እስትራቴጂ ከይለወጠ ብስቕታ ክጓዓዝ ዝኽእል ሓደ እኳ የልቦን እቶም ከምዚ ዘጋጥሞም ሰባት ንእስትራቴጂኦም ብምጥንጣን ካልእ ኣማራጺኦም ዘናድዩ እረ ገሊኦምሲ ኣብ ልዕሊ ናይ ፋይናንስ ኣማኽርቶም ከይተረፈ ክሲ ምስርት እዮም እቶም ተመራመርቲ እዚ እስትራቴጂ ኣብ ጥቕሚ ምዝውዕል እቲ ትጽቢት ዝገበረሉ ናይ ጥሮታ ሃብቲ ምስ ካብ ፋንድታት ዝርከብ ገንዘብ ብምንጽጻር ብ900 ዝዛይድ እዩ ክብሉ ይምግቱ ከምኡውን 100 ዘይምኽንያታዊ እዩ ነቶም ዘይርትዓውያን ውሳነታት ንምድጋፍ ዘኽእል ርትዓዊ ምኽንያት ኣሎ ሓደ ካብኡ እንሆ ንወፍርታትካ ትፈትዎም ኢኻ ኢለ ክሓስብ ኣፍቅደለይ እዚ ልሙድ ምኽሪ ይኮነን ኣውፈርቲ ብዛዕባቶም ዘካይድዎ መውፍርታት ዝኾነ ስምዒት ከም ዘይብሎም ዝህብዎ መግለጺታት መለለየኦም እዩ ምኽንያቱ ከምኡ ምባል ርትዓዊ መሲሉ ስለ ዝረአ ብዛዕባ እስትራቴጂኻ ወይ ትውንኖም ኣክስዮናት ዝኾነ ስምዒት ዘይምህላው ነቲ ምስ ከበደካ ካብኦም ናይ ምርሓቕ ተኽእሎኻ ዘዛይዶ እንተዳ ኮይኑ እቲ ርትዓዊ ዝመስል ኣተሓሳስባ ጸገም ወይ ጣጣ ይኸውን እቶም ነቲ ብቴክኒካዊ መዳይ ዘይፍጹማት ዝኾኑ እስትራቴጂታቶም ዝፈቱ ርትዓውያን ኣውፈርቲ ብልጫ ኣለዎም ምኽንያቱ እቲ ኣብ እስትራቴጂታቶም ናይ ምጽናዕ ተኽእሎም ዝዛየደ ስለ ዝኾነ ነቲ እቲ ትፈትዎ ግበር ዝብል ምኽሪ ከም ናይ ሕጉስ ህይወት መምርሒ ትርእዮ እንተዳ ኮንካ ብዙሕ ኣይክትረብሕን ኢኻ ከም ንናይ ዓወት ተኽእሎታትካ ኣብ ረብሓኻ ንኸተውዕል ዘኽእል ተጻዋርነት ዝህብ ጌርካ እንተሪኢኻዮ ግን ናይ ዝኾነ ፋይናንሳዊ እስትራቴጂ ኣገዳሲ ክፋል ምዃኑ ክትግንዘብ ኢኻ ብዙሕ ኣብ ዘይትግደሰሉ ግንካ ንኸዓቢ ተስፋ ኣብ ዘለዎ ኩባንያ ኣውፍር መኽሰብ እንተ ደኣ ኣምፂኢልካ ብዝበለጸ ክተስተማቕሮ ትኽእል ኢኻ ይኹን እምበር እቲ ዘይተርፍ ማዕበል ማለት ክሳራ እንተ ተላዒሉ ግን ሃንደበት ኣብ ዘይትግደሰሉ መዳይ ገንዘብካ ትኸስር ኣለኻ ማለት እዩ እዚ ድርብ ጾር እዩ እቲ ሽዑ ትወስዶ ዝሓፀረ መንገድኻ ንዑ ሓዲካ ኣብ ካልእ ምውፋር እዩ ብዛዕባታ ተውፍረላ ዘለኻ ኩባንያ ውዕውዕ ስምዒት እንተሃሊካ ንተልእኾኻ ናይታ ኩባንያ ንፍርያታ ሰራሕተኛታትን ነቲ ዝዓይሉ ስነ ፍልጠታዊ ኣገባባትን ካልእን ክኸውን ይኽእል እዩ ሕማቕ እዋን ኣብ ዝመጸሉ ግዜ ማለት ገንዘብ ኣብ ትኸስረሉ ወይ እታ ኩባንያ ሓገዝ ኣብ ትደልየሉ እዋን ኣብ ውሽጥኻ ናይ ዋንነት ስምዒት ስለ ዝስምዓካ ብቐሊሉ ተስፋ ብምቑራጽ ናብ ካልእ ንኸይተላገስ ዘኽእለካ ድርኺት ይሓድረካ ብዛዕባ ገንዘብ ካብ ርትዓዊ ምዃን ምኽንያታዊ ምዃን ዝሕሸሉ ሓያል እዋናት እውን ኣሎ እዩ ሰባት ኣብቶም ኣብ ውሽጢ ሃገሮም ዝነጥፉ ኩባንያታት ዝያዳ ናይ ምውፋር ዝምባል ኣለዎም ነተን ኣብ መላእ ዓለም ዝርከባ ዝተረፋ ልዕሊ 95 ኩባንያታት ግን ሸለል ክብልወን ይመርጹ እዚ ግን
ወፍሪ ንገንዘብካ ኣድማዒ ብዝኾነ መንገዲ ንዘይትፈልጦም ሰባት መሃብ ምዃኑ ክሳብ ኣብ ግምት ዘየተኻ ርትዓዊ ይኮነን። ምስ ሰባት ዝህልወካ ሌላ ነቶም ዘይትፈልጦም ሰባት ንኽትድግፍ ምእንቲ ክትወስዶ ዘድልየካ ስጉሚ ንኸይትወስድ ዝሕግዘካ እንተዳ ኮይኑ ግን ምኽንያታዊ እዩ። ንመብዛሕትኦም ኣውፈርቲ ናይ ዕለት ንግዲ ማለት ደይ ትሬዲንግ ከምውን ናይ ውልቂ ኣክስዮናት ምምራጽ ርትዓዊ ይኮነን። እቲ ተኽእሎታቶም ኣንጻር ዓወትካ እዩ። ካብ ክልቲኦም ንወፍርኻ በኣሉታ ብዘይጸሉ ኣብ ሕማቕ እዋን ልሕፅፅ ኣቢሉካ ጥራይ ዝሓልፍ ሒደት መጠን ክህልወካ ግን ምኽንያታዊ እዩ። ሓደ እዋን እቲ ብዛዕባ ኣገዳስነት ምብዛሕ ወይ ዳይቨርሲፊኬሽን ኣብ ወፍሪ ዝጣበቕን ገንዘቡ ኣብ ዝተባዝሑ ጽላታት ዘውፍርን ኣውፋሪ ጆሽ ብራውን ስለምንታይ ሒደት ውልቃዊ ኣክስዮናት እውን ከም ዝውንን ተሓቲቱ ከብርህን ከሎ ኣክስዮን ኣዝየ ስለ ዝፈቱ ከምኡውን ገና ወዲ 20 ዓመት ከለኹ ኣብ ኣክስዮን ምፋር ስለ ዝጀመርኩ እምበር ልዑል መኽሰብ ክረክብ እየ ኢለ ስለ ዝሓስብ ኣይኮንኩን። ናይ ብሕቲ ኣክስዮናት ዝገዝእ ቅድሚ ኩሉ ድማ ገንዘበ እዩ ዝደለኽዎ ክገብሮ እኽእል እየ ብምባል ምኽንያታዊ መልሲ መለሰ። መብዛሕትኦም እቶም ንቁጠባን ዕዳጋ ኣክስዮንን ዝምልከቱ ትንቢታት ዘሰንብዱ እዮም። ትንቢታት መሃብ ግን ምኽንያታዊ እዩ። ንገዛ ርስኻ መጻኢ እንታይ ሒዙልካ ከም ዘሎ ዝኾነ ግምት ከም ዘይብልካ ዋላ እውን ሓቂ ይኹን እናነገርካያ ካብ ድቃስካ ክትበራበር ከቢድ እዩ። ኣብ ናይ ወፍሪ ትንበያታት ተመርኲስካ ክትትግብር ሓደገኛ እዩ። ሰባት ስለምንታይ ኣብ ዝመጽእ ዓመት እንታይ ከም ዘጋጥም ክግምቱ ከም ዝፍቱን ግን ረዳን እዩ። ከምኡ ምግባር ባህር ሰብ እዩ፣ ምኽንያታዊ እውን እዩ። መስራቲ ቫንጋርድ ዝኾነ ነፍሲሄር ጃክ ቦግል ሞይኡ ትሑት ወጻኢታት ዘለዎም ናይ ፓሲቭ ኢንዴክስ ወፍርታት ኣብ ምድንፋዕ ኣሕሊፍዎም። ወዱ ከም ንጡፍ ልዑል ክፍሊት ዘለዎን ናይ ሄጅ ፋንድን ናይ ሙቹዋል ፋንድን ኣካያዲ ስራሕ ኮይኑ ዝዓየሉ ጽፍሒ ምርካቡ ኣገዳሲ ኮይኑ እዮም ረኺቦሞ። ቦግል እቲ እኳ ልዑል ክፍሊት ዝኽፈሎም ፋንድታት ንሕግታት ስነ ቁፅሪ ዝጥሕስዮም ዝበለ ሰብኣይ ንገንዘቡ ኣብ ናይ ወዱ ፋንድታት ኣውፊር እዩ። ነዚ እንታይ መግለጺ ክወሃበሉ ይኽእል? ቦግል ነዚ ኣመልኪቱ ንዘ ዎል ስትሪት ጆርናል ኣብ ዝሃቦ ሓበሬታ ብስድራ ቤታዊ ምኽንያታት ተደሪኽና ንውስኖም ጉዳያትን እኮ ኣለዉ እዮም ብምባል መለሰ። ሓደ እዋን ፕሮፌሰር ስታንፎርድ ስኮት ሳጋን ኩሎም ቶም ንቁጠባ ወይ ንዕዳጋታት ወፍሪ ዝከታተሉ ሰባት ኣብ መንደቆም ክሰቕልዎ ዝግብኦም ኣባህላ ተዛሪቡ ነይሩ። ከምዚ እዩ ዝብል ቅድሚ ሕጂ ተፈጺሞም ዘይፈልጡ ፍጻሜታት ኩሉ ግዜ ይፍጸሙ ይብል። ታሪኽ መብዛሕትኡ ግዜ ኣደነቕትን ኣገረምትን ፍጻሜታት ዘጽንዕ ዓውዲ እዩ። መብዛሕትኡ ግዜ ግን ኣውፈርትን ክኢላታት ስነ ቁጠባን ከም ሓደ ፍጹም ናይ መጻኢ መምርሒ ይጥቀምሉ። ነቲ ስግንጢርነት ትርእዮ ዶለኻ እቲ ጸገምከ ኣብ ልዕሊ ታሪኽ ቁጠባን ወፍርን ዓሚቝ ኣድናቖት ክህልወካ ብልሕ እዩ። ታሪኽ ትጽቢታትና ንምስትኽኻል ሰባት ኣበይ ክጋገዩ ከም ዝኽእሉ ንኸነጽንዕ ከምኡውን እንታይ ክሰርሕ እንታይ ከይሰርሕ ከም ዝኽእል ንኽንፈልጥ ዝኽእል ኣፈናዊ መምርሒ ይህበና። ብዝኾነ ይኹን መንገዲ ግን ከም ናይ መጻኢ ካርታ ኮይኑ ከገልግል ኣይክእለን እዩ። እቲ ኣነ ተመራምርቲ ታሪኽ ከም ነቢያት ዝብሎ ጉጉይ መጎት ንብዙሓት ኣውፈርቲ ዝፈጥር መጻወድያ እዩ። ሙህዞን ለውጥን ናይ ምዕባለ ደረኽቲ ኣብ ዝኾኑሉ ዓውዲ ንመጻኢ ኣብ ሕሉፍ መረዳእታታት ተመርኲስካ ክትስእሎ ምፍታን ዓብዪ ስሕተት እዩ። ኣውፈርቲ ከምኡ ብምግባሮም ክትወቕሶም ኣይትኽእልን ኢኻ። ወፍሪ ከም ደረቕ ስነ ፍልጠት ትርእዮ እንተዳ ኮንካ ታሪኽ ኣበር ዘይብሉ ናይ መጻኢ መምርሒ ክኸውን ምኽኣለ። ተመራምርቲ ስነ ምድራዊ ማለት ስነ ፍልጠት ጂኦግራፊ ናይ 1 ቢልዮን ዓመታት ሕሉፍ ታሪኻዊ መረዳእታ ብምውካስ ምድሪ እንታይ ጠባይ ከተንጸባረቕ ከም ትኽእል ዘርእዩ ሞዴላት ክፈጥሩ ይኽእል እዮም። ኪላታት ትንቢት ኩነታት ኣየር ማለት ሜትሮሎጂስት እውን ብተመሳሳሊ ሓካይም እውን ናይ ኩሊት መጥባሕቲ ኣብ 2020 ብኸምቲ ኣብ 1020 ዝነበረ ኣገባቢኡ ዝኸይድ ዘሎ ኣብ 2020 ብኸምቲ ኣብ 1020 ዝነበረ ኣገባቢኡ ዝኸይድ ዘሎ። ወፍሪ ግን ደረቕ ስነ ፍልጠት ኣይኮነን። ወፍሪ ውሱን ሓበሬታ ዘለዎም ጉጅለ ሰባት እቲ ሓበሬታ ኣብ ህይወቶም ዓብይ ጽልዋ ክህልዎ ይኽእል እዩ። ከምኡውን ነቶም በላሕቲ ዝበሃሉ ሰባት እኳ ከይተረፈ ጭኑቃት ስውስዓትን መስተውዓትን ክገብሮም ይኽእል እዩ። ፍጹማት ዘይኮኑ ውሳነታት ዝውስኑሉ ዓውዲ እዩ። ሓደ እዋን እቲ ስሙይ ተመራማሪ ፊዚክስ ሪቻርድ ፋይንማን ኤሌክትሮናት ስምዒት እንተዝህልዎም ነይሩ ዓውዲ ፊዚክስ ማዕረ ክንደይ ከቢድ ምኾነ ነይሩ ኢልኩም ሕሰቡ ኢሉ ነይሩ። ግርም እምበር
ኣውፈርቲ ስምዒት ኣለዎም በዚ ድማ እዩ በቲ ኣብ ሕሉፍ ዝገብርዎ ጥራይ ተመርኩስካ ኣብ መጻኢ እንታይ ከም ዝገብሩ ክትግምት ኣጸጋሚ ዝኸውን እምነ ኩርናዕ ስነ ቁጠባ ነገራት ምስ ግዜ ይቀያየር እዮም ምክንያቱ ጽቡቕ ይኹን ሕማቕ ንዘለዓለም ስለ ዘይነብር ይብል ሓደ እዋን ኣውፋሪ ቢል ቦነር ዕዳጋ ብኸመይ ከም ዝሰርሕ ክገልጽ እንከሎ ርእሰ ማልነት ኣብ ስራሕ ዝብል ማልያ ይኽደንን ኣብ ኢዱ ዓቢ ሞደሻ ይሕዝን ይብል እቶም ንኣዝዩ ነዊሕ እዋን ንኸይተለወጡ ዝጸንሑ ነገራት ኣዝዮም ውሑዳት እዮም እዚ ድማ እቶም ንኣዝዩ ነዊሕ እዋን ከይተለወጡ ዝጸንሑ ነገራት ኣዝዮም ውሑዳት እዮም እዚ ኸኣ ንተመራመርቲ ታሪኽ ከም ነቢያት ክንቅበሎም ኣይከኣልን እዩ ማለት እዩ እቶም ንዝኾነ ምስ ገንዘብ ንዝተኣሳሰር ጉዳይ ዝድርኹ ኣገደስቲ ረቑሒታት ቀዳማይ እቲ ሰባት ንገዛእ ርእሶም ዝነግርዋ ዛንታ ክኸውን እንከሎ እቲ ካልኣይ ድማ እቲ ንኣቑሑትን ኣገልግሎታትን ብዝምልከት ዘለዎም ምርጫታት እዩ እዞም ረቑሒታት ዘይልወጡ ቆምቲ ኣይኮኑን ነገራት ኮፍ ክብሉ ዝፍቱን ኣይኮኑን ምስ ባህልን ወለዶን ይቕየሩ እዮም ኩሉ ግዜዮም ዝቕየሩ ንመጻውን ብቐጻሊ ክቕየሩ እዮም እቲ ኣብ ልዕሊ ገዛእ ርእስና እንጻወቶ ኣእምራዊ ሽጣራ ነቶም ምስ ገንዘብ ኣብ ዝተኣሳሰሩ ጉዳያት ከም ዝድከምትን ገይሮም እንብሎም ሰባት ልዕሊ ዓቐን ምድናቕ እዩ ብዛዕባ ፍሉያት ፍጻመታት ተመክሮ ምህላው ብዛዕባ ኣበ መጻኢ ከጋጥም ዝኽእል ንኽትፈልጥ ብቑዕ ክገብረካ ኣይክእለን እዩ ግድሓቂ ሰሓት እንተዘይኮይኑ ድማ ተመክሮ ንመጻኢ ኣበ ምትንባይ ኣይሕግዘካን እዩ እቲ ምኽንያት ተመክሮ ሕልፊ ንናይ ምትንባይ ክእለትካ ንርእሰ ተኣማንነትካ እምበረ መጠን ስለ ዘዕብየ እዩ ሓደ እዋን ኣውፋሪ ማይክል ባትኒክ ንዝጽቡቕ ገይሩ ገሊጽዎ ነይሩ እቶም ንወሰኽ መጠን ወለድ ዝዳለዉ ኣውፈርቲ ሒደት እዮም ምኽንያቱ ቅድሚ ሕጂ ከምኡ ዝኣመሰለ ተመክሮ ተመኪሮም ስለ ዘይፈልጡ እቲ ናይ መወዳእታ ዝዓበየ ወሰኽ መጠን ወለድ ቅድሚ 40 ዓመታት ነይሩ ዝብል መጎት ምስ ቀረበሉ ቁም ነገር ዘይብሉ እዩ ብምባል መጎተ ምኽንያቱ ነቲ ኣብ ሕሉፍ ዘጋጠመ ምምኳር ዋላ እውን ብዛዕባኡ ምጽናዕ ኣብቲ ኣበ መጻኢ ወለድ ኣበ ዝውስኸሉ እዋን ዝኽሰት ኩነታት ከም መምርሒ ኮይኑ ዘይከገልግል ስለ ዝኽእል ብምባል ወሰኸ ስለዚ እዚ ህልው መጠን ነቲ ናይ መወዳእታ ድዩ ክመስል ወይስ ነቲ ቅድሚኡ ዝነበረ ዝተፈላለዩ ድርብታት ንብረትከ ተመሳሳሊ ወይ ሓደ ዓይነት ወይ ድማ ኣንጻር ዝኾነ ባህሪ ክህልዎም ድዩ ብሓደ ወገን እቶም ኣብተን ኣገደስቲ ፍጻሜታት ዝኽሰተለን ዓመታት 1987 2008 ኣብ ወፍሪ ዝጸንሑ ሰባት ኣዝዮም ዝተፈላለዩ ዕዳጋታት ተመኪሮም እዮም ብኻልእ ወገን እዚ ተመክሮ እዚኸ ናብ ልክዑ ዝሓለፉ ርእሰ ተኣማንነት ናብ ጉድለትካ ዘይምቕባል ከምኡውን ኣብ ሕሉፍ መልሕቕካ ኣውሪድካ ናብ ምርጣጥ ክመርሖም ዶ ኣይክእልን እዩ ንታሪኽ ወፍሪ ነቲ ኣብ መጻኢ ከጋጥም ዝኽእል ከም መምርሒ ንኽጥቀመሉ ምንቲ ሙሉእ ብምሉእ ምስ ትምርኮሶ ክልተ ሓደገኛታት ክስተታት ከጋጥሙኻ ይኽእሉ እዮም ሓደ ነቶም ነታ መርፊ ዝያዳ ዘንቀሳቐሱ ክብረ ወሰን ዝሰበሩ ፍጻመታት ዘይክትረኽቦም ትኽእል ኢኻ ኣብ ታሪኻዊ መረዳእታታት እቶም ኣገደስቲ ፍጻመታት እቶም ክብረ ወሰን ዝሰብሩ ፍጻመታት እዮም ንሳቶም ድማ እዮም ነታ ናይ ቁጠባን ዕዳጋ ኣክስዮንን መርፊ ዘንቀሳቐስዋ እቶም ፍጻመታት ዓብዪ ቁጠባዊ ቅልውላው ካልኣይ ኩናት ዓለም ናይ .ኮም ዓፍራ ማለት ብኢንተርነት ዝካየዱ ንግዳውያን ንጥፈታት ዝዓንበብሉ እዋን 11 መስከረም ኣብ መፋርቕ 2000 ዘጋጠመ ቅልውላው ዕዳጋ ኣባይት እዮም ብኣጻብዕ ዝቝጸሩ ክብረ ወሰን ዝሰበሩ ፍጻመታት ገዚፍ ተራ ተጻዊቶም እዮም ምኽንያቱ ንኣዝዮም ብዙሓት ዘይዛመዱ ፍጻሜታት ስለ ዝጸለዉ ኣብ መበል 1920 ክፍለ ዘመን 15 ቢልዮን ሰባት ተወሊዶም ካብዚኣቶም እቶም 7 ጥራይ ማለት ኣዶልፍ ሂትለር ጆሴፍ ስታሊን ማኦ ጼዶንግ ጋቭሪሎ ፕሪንሲፕ ቶማስ ኤዲሰን ቢል ጌትስን ማርቲን ሉተር ኪንግን እቶም ዘይህልው ሎሚ ዓለማዊ ቁጠባ ከምኡውን ምልእቲ ዓለም ማዕረክንደይ ዝተፈልዩ ምዃኑ ነይሮም ኢልካ ክትግምት ፈትን እዚ ዝርዝር ኣስማት ርግጸኛ ኮይነ ልዑል ኣገዳስነት ዘለዎ ዝርዝር እዩ ክብል እኳ እንተዘይከኣልኩ እዞም 7 ሰባት እንተዘይህልው ነይሮም ዳርጋ ኩሉ ኣብዛ ናይ ሎሚ ዓለም ዘሎ ካብ ዶባት ክሳብ ቴክኖሎጂ ክሳብ ማሕበራዊ ልምድታት ዝተፈልየ ምኾነ ነይሩ ብኻልእ ኣባህላ እቶም ንመብዛሕትኡ ካብቲ ዓለምና ኣብ ዝሓለፈ ክፍለ ዘመን ዝረኣየቶ ራህዋ ይኹን መከራ ገስጋስ ይኹን ድሕረት ብሓላፍነት ዝሕተትሉ ሰባት 0.000000004 ሚእታዊት እዮም ኣብ ፕሮጀክትታት ምህዞን ምሕየሻን ከምኡውን ፍጻሜታትን እውን ብተመሳሳሊ ነቲ ዝሓለፈ ክፍለ ዘመን 20 ክፍለ ዘመን
ብዘይ ዓብዪ ቁጠባዊ ቅልውላው ካልኣይ ኩናት ዓለም ፕሮጀክት ማንሃታን ክታበት ጸረ ነፍሳት ኣርፓኔት 11 መስከረም ውድቀት ሕብረት ሶቪየት እንታይ ክመስል ይኽእል ኢልካ ሙሕሰብ ኣብ መበል 20 ክፍለ ዘመን ክንደይ ፕሮጀክታት ተዓዮምን ክንደይ ፍጻሜታት ኣጋጢሞምን ቢልዮናት መን ይፈልጥ ዋላ እውን ትሪልዮናት ክኾኑ ይኽእሉ እዮም ካብኣቶም ግን እቶም 8 ጥራዮም ኣብ ዓለማዊ ስርዓት ካብቲ እቶም ዝተረፉ ፕሮጀክታትን ፍጻሜታትን ብድምር ዝሕድርዎ ዝዛይድ ጽልዋ ኣሕዲሮም መብዛሕትኦም ካብቶም ኣብ ዝኾነ ህሞት ኣብ ዓለማዊ ቁጠባ ዝኽሰቱ ተርኦታት ምሳ ቀዲምካ ክትግምቶም ዘይከኣሉ ብኣጻብዕ ዝቝጸሩ ኣብ ሕሉፍ ዝተፈጸሙ ፍጻሜታት ዝተኣሳሰሩ እዮም እቲ ኣዝዩ ልሙድ ትልሚ ማለት ፕሎት ቁጠባዊ ታሪኽ ተራናይቶም ትጽቢት ዘይግበረሎም ክስተታት ሳርፕራይዝ እዩ እቲ ትጽቢት ዘይግበረሎም ክስተታት ሳርፕራይዝስ ዝፍጠረሉ ምኽንያት ሞዴላትና ጌጋ ስለ ዝኾነ ወይ ትሑት ብልሒ ስለ ዘለና ይኩ ቴክኖሎጂ ክትግምቶ ኣጸጋሚ እዩ ምኽንያቱ ጆናስ ሳልክ ቅጭ መጺዎ ነቲ ክታበት ንምርካብ ዘካይዶ ዝነበረ ጻዕሪ እንተዝጥንጥኖ ነይሩ ቢል ጌትስ ብፖልዮ ክመውት ስለ ዝኽእል እዩ እቲ ጸገም ኣብቲ ብዛዕባ ናይ መጻኢ ካብ ወፍሪ ዝርከብ ረብሓ ኣበ ንሓስበሉ እዋን መብዛሕትኡ ግዜ ከም ዓብዪ ቁጠባዊ ቅልውላውን ካልኣይ ኩናት ዓለምን ዝኣመሰሉ ፍጻመታት ንኣመለኻኽታና ከማእዝኑ ስለ ዝፈቅድ እዩ እቶም ክብረ ወሰን ዘመዝገቡ ፍጻመታት ግን ብዘይ ዝኾነ ይኹን ቅድመ ኩነት እዮም ኣጋጢሞም ስለዚ እቲ ነቶም ኣብ ሕሉፍ ዝተፈጸሙ ዝኸፍኡ ከምኡውን ዝበለጹ ፍጻመታት ምስ ናይ መጻኢ ዝኸፍኡ ከምኡውን ዝበለጹ ፍጻመታት ክትኣሳሰር እዮም ኢሉ ዝሓስብ ወሃቢ ትንቢት ታሪኽ ናይ ትጽቢት ዘይግበረሎም ፍጻሜታት ኣብ መጻኢ ተግባራውነት ከም ዘይብሉ ብሃንደበት ዝተገንዘበ እምበር ንታሪኽ ዝስዕብ ኣይኮነን ናሲም ጣለብ ኣብታ ፎልድ ባይ ራንደምነስ ዘርእስታ መጽሓፉ ከምዚ ኢሉ ጽሒፍ ኣሎ ኣብ ፈርዖናዊት ግብፂ ጸሓፍቲ ነቲ ንምልኣት ማይ ፈለግኒል ዝሕብር ምልክት ንነዊሕ እዋን ብምክትታል ኣብ መጻኢ ከጋጥም ንዝኽእል ዝኸፍአ ተርእዮ ኣብ ምግማት ይጥቀምሉ ነበሩ ኣብቲ ኣብ 2011 ብሱናሚ ከቢድ ዕንወት ዘጋጠሞ መደበር መመንጨዊ ኒክሎሳዊ ጸዓት ፋኩሺማ እውን ብተመሳሳሊ እቲ መደበር ነቶም ኣቐዲሞም ዘጋጠሙ ምንቅጥቃጣት ምድሪ ከም ዝጻወር ኮይኑ ተሃኒጹ እቶም ዝሃነጽዎ እውን ካብቶም ኣብ ዝሓለፈ እዋናት ዘጋጠሙ ዝኸፍእ ምንቅጥቃጥ ከጋጠም ይኽእል እዩ ኢሎም ይሓሰቡን እዚ ናይ ስእሊ ኣእምሮ ማለት ኢማጂኔሽን ዳ እምበር ናይ ትንተና ጉድለት ኣይኮነን መጻኢ ንሕሉፍ ክመስል ከም ዘይክእል ምግንዛብ ብሓፈሻ ብማሕበረሰብ ወሃብቲ ፋይናንሳዊ ትንበያ ኣዕቢኻ ዝርአ ፍሉይ ዓይነት ክእለት እዩ ኣብ 2017 ኣብ ኒውዮርክ ኣብ ዝተኻየደ ናይ ድራር ድግስ ተሳቲፈ ነይረ ኣብታ ምሸት እቲኣ ንዳንኤል ካህነማን ናይ ፋይናንስ ትንበያታትና ጌጋ ኣብ ዝኾኑሉ እዋን ኣውፈርቲ እንታይ ግብረ መልሲዮም ክህቡ ዘለዎም ዝብል ሕቶ ምስ ቀረበሉ ከምዚ ስዕብ ክብል መለሰም ትጽቢት ዘይግበረሉ ኩነታት ምስ ኣጋጠመና ዋላ እውን ጌጋ ከም ዝገበርና እንተተቐበልናዮ ከምዚ ዝኣመሰለ ጉድለት ኣይክገብርን እየ ኢና ንብል ግዲ ሓቂ ግን ዘይተጸበኻዮ ክስተት ኣጋጢሙካ እንተ ደኣ ተጋጊኻ እቲ ክትመሃሮ ዘለካ ትምህርቲ ዓለም ክትግምታ ኣጸጋሚት ምዃና እዩ እቲ ካብ ዘይንጽበዮም ኩነታት ክንመሃሮ ዘለና ቁኑዕ ትምህርቲ በቃንስ እዩ ዓለም ብዘይንጽበዮም ኩነታት ዝዘቕበበት እያ ንባዕላ እውን ሳርፕራይዝ እያ እቲ ካብ ዘይንጽበዮም ፍጻሜታት ክንመሃሮ ዝግባአና ቁኑዕ ትምህርቲ ዓለም ብዓባያ ሳርፕራይዝ ምዃና እዩ ኣብ ሕሉፍ ዘጋጠሙ ትጽቢት ዘይግበረሎም ኩነታት ድማ ኣብ መጻኢ እንታይ ከም ዘጋጥም ከም ዘይፍለጥ ንኽንቅበሎ ደኣ እምበር ከም ናይ መጻኢ መምርሒ ክንጥቀመሎም ኣይግባእን እቶም ናይ መጻኢ ኣገደስቲ ናይ ቁጠባ ፍጻሜታት እቶም ታሪኽ ብዛዕባኦም ዝኾነ ይኹን መምርሒ ወይ እውን ሒደት መምርሒ ዝህበና እዩ እቶም ናይ መጻኢ ኣገደስቲ ናይ ቁጠባ ፍጻሜታት እቶም ታሪኽ ብዛዕባኦም ዝኾነ ይኹን መምርሒ ወይ እውን ሒደት መምርሒ ዝህቡና እዮም ዝኾነ ይኹን ቅድመ ኩነት ኣይክህልዎምን እዩ እዚ ማለት ኣይክንዳለወሎምን ኢና በዚ ድማዩ ዓብዪ ጽልዋ ዝህልዎም እዚ ነቶም ዘርዕዱ ከም ቁጠባዊ ምንቆልቋልን ውግኣትን ዝኣመሰሉ ፍጻሜታት ከምኡውን ነቶም ከም ምህዞን ምሕያሻን ዝኣመሰሉ ዝሕጉስ ፍጻሜታትን ዝምልከት እዩ ክልተ ታሪኽ ንመጻኢ ቁጠባን ዕዳጋ ኣክስዮንን ዘደናግር መምርሒ ክኸውን ይኽእል እዩ ምኽንያቱ ምስ ናይ ሎሚ ዓለም ዝዛመድ መዋቕራዊ ለውጢ ጸብጻብ ስለ ዘይህብ ሒደት ጽገናዊ ለውጥታት እስከ ንመልከት እቲ 401 ከ ብዝብል ስም ዝጽዋዕ ውጥን
ናይ 42 ዓመታት ዕድመ ዘለዎ እዩ ሮት IRE ኣብ 1990ታት ዝተኣታተወ ብተዛማዲ ሓድሽ መደብ እዩ ስለዚ እቲ ሎሚ ኣሜሪካውያን ንጡረታ ብኸመይ ከም ዝዋህልሉ ዝገልጽ ውልቃዊ ፋይናንሳዊ ምኽርን ትንተናን ምስቲ ቅድሚ ሓደ ወለዶ ትርጉም ዝወሃቦ ዝነበረ ብቐጥታ ክነጻጸር ዝኽእል ኣይኮነን ሎሚ ሓደስቲ ኣመራጺታት ኣለውና ነገራት ተቐያይሮም እዮም ወይ ድማ ቬንቸር ካፒታል ንውሰድ ቅድሚ 25 ዓመታት ዳርጋ ይነበረን ሎሚ ካብቲ ቅድሚ ሓደ ወለዶ ዝነበረ ቁጽሪ ናይ ቬንቸር ካፒታል ፋንድታት ኣለዉ መስራቲ ትካል ናይክ ፊል ናይት ኣብ መዘክሩ ብዛዕባተን ኣብ ወፍሪ ዝተዋፈረለን ናይ ፈለማ መዓልታት ኣመልኪቱ ከምዚ ዝስዕብ ይጽሕፍ ቬንቸር ካፒታል ዝበሃል ኣይነበረን ንዝኾነ ህንጡይ መንእሰይ በዓል ዋኒን ዝኾነ ኣመራጺታት ኣይነበርዎን ኩሉ ኣንፈታት በቶም ርከሳ ዘይፈቱ ሓለውቲ ደገ ማለት ወነንቲ ባንኪ ዝተዓጽወይ ነይሩ እዚ ማለት ኩሉ እቲ ቅድሚ ሒደት ዓሰርተታት ዓመታት ጀመርቲ ትካላት ወይ ስታርትኣፕስ ብኸመይ ምወላ ይረኽባ ከም ዝነበራ ዝረድእ ታሪኻዊ መረዳእታታት ወይ ዳታ ግዚኡ ዝሓለፈ እዩ ማለት እዩ እቲ ሎሚ ብዛዕባ ዑዶታት ወፍርን መጠን ዝጥፍሻ ጀመርቲ ትካላትን ንፈልጦ ኣብ ታሪኽ ዝተሰረተ ኣይኮነን ከመይሲ እቲ ሎሚ ኩባንያታት ምወላ ዝረኽባሉ ዘለዎ ኣገባብ ሓድሽ ብምዃኑ ሕግታት ሕሳብ ማለት ኣካውንቲን ምስ ግዜ ተቐይሮም እዮም ምግላጽ ኦዲትን መጠን ፈሳስነት ዕዳጋን እውን ብተመሳሳሊ ነገራት ተቐያይሮም እዮም ኣብ መንጎ ቁጠባዊ ምንቁልቋል ኣሜሪካ ዝነበረ ናይ ግዜ ጋግ ኣብ ዝሓለፉ 150 ዓመታት ኣዝዩ ተቐይር እዩ ኣብ መወዳእታ 1800 ብማእከላይ ገምጋም 2 ዓመት ዝነበረ ኣብ ቀዳማይ ፍርቂ መበል 20 ክፍለ ዘመን ናብ 8 ዓመት ክበለ ነዚ ኣብ ዝጽሕፈሉ ዘለኹ እዋን ናብ ቁጠባዊ ምንቁልቋል ንኣቱ ዘለና ይመስል እቲ ናይ ግዜ ጋግ ግን ናብ 12 ዓመታት ተጸጊዑ ነይሩ እዩ እቲ ናይ መወዳእታ ቁጠባዊ ምንቁልቋል ኣብ ታሕሳስ 2007 እዩ ነይሩ እዚ ናይ ግዜ ጋግ ድሕሪ ኩናት ሓድሕድ ኣሜሪካ ካብ ዘጋጥሙ እቲ ዝነውሐ ምዃን እዩ ስለምንታይ ተሪኦ ቁጠባዊ ምንቁልቋላት ነኪዩ ንዝብል ሕቶ ክምልሱ ዝፍትኑ ማዕለያ ዘይብሎም ክልተ ሓሳባት ኣለዉ እቲ ሓደ ፌድ ንናይ ንግዲ ዑደት ናይ ምምሕዳር ክእለቱ ስለ ዝተመሓየሸ ዝብል ክኸውን ከሎ ካልእ ድማ ከቢድ ኢንዱስትሪ ካብቲ ኣብ ዝሓለፈ 5 ዓመታት ዓብላሊ ዝነበረ ናይ ኣገልግሎት ኢንዱስትሪን ላዕሊ ንዕብየትን ውድቀትን ቁጠባ ብዝያዳ ዝተቃልዐ ምዃን እዩ እቲ ዘይትስፉ ኣመለኻኽታ ሕጂ ዝወሓዱ ምንቁልቋላት ከጋጥሙና እዮም የግዳስ እቶም ውሕዳት ዘጋጥሙ ግን ካብቶም ናይ ቀድሚ ሕጂ ዝሓየሉ ክኾን እዮም እቲ ዘገድስ ጠንቂ ለውጢ እንታይ ምዃኑ ዘይኮነ ነገራት ከም ዝልወጥ እዩ ሓደ መሳጢ ቅልውላው ታሪኽ ወፍሪ ንድሕሪት ብዝጠመትካ መጠን እቲ ምስ ናይ ሎሚ ዝኾነ ይኹን ምትእስሳር ዘይብላ ዓለም ንኽትመራመር ዘለካ ተኽእሎ ዝለዓለ ምዃን እዩ ብዙሓት ኣውፈርትን ክኢላታት ስነቁጠባ ትንበያታቶም ብናይ ዓሰርተታት ዓመታት ዋላ እውን ብናይ ዘመናት ዳታ ዝተደገፈ ምዃኑን ብምፍላጦም ይጸናንዑ ቁጠባታት ስለ ዝምዕብሉ ግን ናይ ቀረባ ታሪኽ መብዛሕትኡ ግዜ ንመጻኢ ዝበለጸ መምርሒ እዩ ምኽንያቱ ምስ መጻኢ ዝዛመዱ ኣገደስቲ ኩነታት ከጠቓልል ዝያዳ ተኽእል ኣሎ ኣብ ወፍሪ ልሙድ ሓረግ ኣሎ መብዛሕትኡ ግዜ ብላግፂ ዝጥቀምሉ ኣብዚ ግዜ እዚ ዝተፈለየ እዩ ንሓደ መጻኢ ዝግምት ዘሎ ሰብ ንሕሉፍ ፍጹም መስትያት ከም ዘይህልዎ ክትነጽጎ እንተዳ ኣድሊካ እዋ እሞ ኣብዚ ግዜ እዚ ዝተፈለየ መሲሉካ ከምኡውን ማይክ ኣውድቕዎ ካብቲ ኣውፋሪ ጆን ቴምፕልተን ዝሃቦ ኣረኣያ ዝመጸ ኮይኑ ኣብ ወፍሪ እቶም 4 ኣዝዮም ሓደገኛታት ቃላት ኣብዚ ግዜ እዚ ዝተፈልየ እዩ ዝብል እዩ ቴምፕልተን ግን እንተወሓደ 20 ሚእታዊት ግዜ ዝተፈልየ ምዃኑ ተኣሚኑ ዓለም ትቕየር እያ እቶም ለውጥታት ድማ ምስ ግዜ ኣዝዮም ኣገደስቲ እዮም ማይክል ባትኒክ ኣብ ወፍሪ እተን 12 ኣዝየን ሓደገኛታት ቃላት ኣብ ወፍሪ እተን 4 ኣዝየን ሓደገኛታት ቃላት እዚ ግዜ እዚ ዝተፈልየ እዩ ዝብላየን ይብል እዚ ማለት ግን ብዛዕባ ገንዘብ ክንሓስብ ከለና ንታሪኽ ሸለል ክንብሎ ኣለና ማለት ኣይኮነን ሓደ ኣገዳሲ ንኡስ ነገር ግን ኣሎ ኣብ ታሪኽ ኣዚኻ ንድሕሪት ብዝተመለስካ መጠን እቶም ተወስዶም ብዝያዳ ሓፈሻውያን ክኾኑ ኣለዎም ማለት እቲ ሰባት ምስ ስስዕን ፍርህን ዘለዎም ዝምድና ሰባት ኣብ ትሕቲ ጸቕጢ እንታይ ከም ዝገብሩ ከምኡውን መተባብዒ ምስ ዝወሃቦም እንታይ ግብረ መልሲ ከም ዝህቡ ወዘተ እዮም ታሪኽ ገንዘብ ንኸምኡ ዝኣመሰሉ ነገራት ኣዝዩ ጠቓሚ እዩ ግን ከዓ ፍሉያት ዝምባለታት ፍሉያት ንግዳዊ ንጥፈታት ፍሉያት ጽላታት
ፍሉይ ምኽንያታዊ ዝምድናታት ብዛዕባ ዕዳጋታት ከምውን ሰባት ብገንዘቦም እንታይ ክገብሩ ከም ዘለዎም ኩሉ ግዜ ኣብነት ናይቲ ኣብ ምዕባለ ዝርከብ ፍልቀት እዩ። ጸሓፍቲ ታሪኽ ነቢያት ኣይኮኑን። እቲ ሕቶ እምበኣር ብዛዕባ መጻኢ ብኸመይ ክንሓስብን ክንውጥንን እዩ ዘሎና ዝብል እዩ። ኣብ ዝቐጽል ምዕራፍ ክንርእዮ ኢና። 13 ንጌጋ ዝኸውን ስፍራ ኣገዳሲ ክፋል ናይ ነፍሲ ወከፍ ውጥን ንውጥንካ ብመሰረት እቲ ዝወጥንካዮ ከም ዘይከይድ ሓሲብካ ምውጣን እዩ። ገለ ካብቶም ዝበለጹ ኣብነታት ናይ በላሕቲ ፋይናንሳዊ ባህርያት ኣብ ዘይትግምቶ ቦታ ክትረኽቦም ትኽእል ኢኻ። ካዚኖታት ላስ ቬጋስ ለክዒው ኣብ ኩሎም ተጻወቲ ኣይትረኽቦምን ኢኻ። ሒደት ተጻወቲ ብላክ ጃክ ግን ንተራ ሰባት ብዛዕባ ምሕደራ ገንዘብ ዕዙዝ ኣገዳስነት ዘለዎ ትምህርቲ ክምህርዎም ይኽእል እዮም። ኣገዳስነት ንጌጋ ዝኸውን ስፍራ ምሕዳግ መባእታዊ ኣጸዋውታ ብላክ ጃክ ቀሊል እዩ። እቲ ካርድ ጠላዕ ዝዕድል ቀጺሉ እንታይ ዓይነት ካርድ ከም ዝስሕብ ኣርጊጹ ክፈልጥ ዝኽእል ሰብ የልቦን። ይኹን እምበር ነተን ኣቐዲመን ዝተዓደላ ካርድታት ብምክትታል ዓይኖት ካርድታት ከም ዝተረፋ ክትቅምር ትኽእል ኢኻ። ከምዚ ምግባርካ ነቲ እቲ ዓዳሊ ሓንቲ ፍልይቲ ካርድ ናይ ምስሓብ ዘለዎ ተኽእሎ ክሕብረካ ይኽእል እዩ። ከም ተጻዋታይ እቲ ዝደለኻዮ ካርድ ናይ ምርካብ ተኽእሎኻ ንረብሓኻ ምዝኸውን ዝለዓለ ክትርክስ ከለኻ ኣንጻር ረብሓኻ ምዝኸውን ግን ውሑድ ኢኻ ትርክስ። ኣብዚ እቲ ዘገድስ እቲ ኣገባብ መካኒክስ ዘይኮነ እቲ ዓዳሊ ናይ ዕድላት እምበር ናይ ርጉጽነት ጸወታ ዘይጻወት ምዃኑ ምፍላጥ እዩ። እቶም ዓደልቲ ንኽስዕሩ ዘኽእሎም ጽቡቕ ዕድል ከም ዘለዎምን ንኽስዕሩ ድማ ጸቢብ ዕድል ከም ዘለዎምን እዮም ዝሓስቡ። ምናልባት ነቲ ዝነጥፍሉ ሞያ ኣብ ግምት ብምእታው ዘገርም ክመስል ይኽእል ይኸውን እዩ። ግንካ እቲ ዝጥቀምሉ ስትራቴጂ ሙሉእ ብምሉእ ኣብ ትሕትና ዝምርኮስ እዩ። እቲ ትሕትና ከም ዘይፈልጡን ኣብ ቀጻሊ እንታይ ከም ዘጋጥም ብልክዕ ክፈልጡ ከም ዘይክእሉን ብምእማን ዘጥርይዎ እዩ። እቲ ናይ ጠላዕ ጸወታ እቶም ተኽእሎታት ናብቲ ተጻዋታይ ስለ ዝቐንዕዮም ቀጻልነት ዘህልዎ። ግንካ ዕድል ኣብ ጐንኻ እናሃለወት ብልዑል መጠን እስኮሜሳ ግበር። እንተተጋጊኻ ጸወታኻ ንኽትቅጽል ክሳብ ዘይትኽእል ብዙሕ ገንዘብ ክትብላዕ ኢኻ። ንኹሉ እቲ ዘለካ ረኪስካ ክትጻወት ዘኽእለካ ሙቹእ ዝኾነ ህሞት ኣይክህሉን እዩ። ዓለም ማዕርኽንድኡን ብቐጻልነትን ሕያዊት ይኮኖትን ንገዛእ ርእስኻ ንጌጋ ዝኸውን ስፍራ ክትሓድገላ ኣለካ። ኣብ ውጥንካ ብመሰረቲ ትውጥኖ ከም ዘይትኸይድ ክትውጥና ኣለካ። ኬቨን ሉዊስ ዝተባሃለ ዕዉት ዓዳሊ ካርድ ኣብታ ብሪንግ ዳውን ዘ ሃውስ ዘርእስታ መጽሓፉ ብዛዕባ እዚ ፍልስፍና እዚ ኣስፊሑ ጽሒፉ ኣሎ። ከምዚ ድማ ይብል፣ ዋላ እኳ ምዕዳል ካርድ ከም ዝሰርሕ ብስታስቲክስ እንተተረጋገጸ ኣይሽንኳይዶ ኣብ ነፍሲ ወከፍ ናብ ካዚኖ እተካይዶ ምብጻሕ ኣብ ሓንቲ ጸወታ እኳ ከም እትዕወት ውሕስነት ኣይህብን እዩ። ዝኾነ ይኹን ምውጥዋጥ ሕማቕ ዕድል ክንጻወር እኹል ገንዘብ ከም ዘለና ከነረጋገጽ ይግባእ። ኣብ ካዚኖ ብግምት ናይ 200 ብልጫ ኣለካ ንበል። እዚ ማለት ምስ ብልጫኻ እንከለኻ እቲ ካዚኖ ነቲ ዝረከስካዮ ክበልዕ ብ49 ዝዛይድ ተኽእሎ ኣለዎ። ስለዚ ንዘጋጠመካ ስዕረት ንኽትጻወር ምእንቲ እኹል ገንዘብ ክህልወካ ኣለዎ። ሓደ ሕጊ እንተወሓደ 100 ኣሃዱታት ቤዚክ ዩኒትስ ክህልወካ ኣለዎ ይብል። ብ$10,000 ጀሚርካ እንተዳ ኢልና ተዛኒኻ ናይ $100 ኣሃዱ ማለት ዩኒት ክትጻወት ትኽእል ኢኻ። ታሪኽ ብኻብ ሕማቓት ሓሳባት ዘይፍለዩ ጠገለ ዝሰኣኑ ጽቡቓት ሓሳባት ዝተዓብለለ እዩ። እቲ ንጌጋ ዝኸውን ስፍራ ምሕዳግ ዝህቦ ጥበብ ዘይርግጽነት ከምውን ዕድል ዘይፈልጡ ክፋላት ህይወት ምዃኖ ምእማን እዩ። እቲ ነዚኣቶም ክትገጥመሉ እትኽእለሉ እንኮ መንገዲ ድማ ነቲ ኣብ መንጎ እቲ ክኸውን እዩ ኢልካ ተሓስቦን ክኸውን ዝኽእልን ዝህሉ ጋግ ወይ ክፍተት ካል መዓልቲ ቃልስኻ ንኽትቀጽል ዘኽእለካ ዓቕሚ ከምቲ ሕጃ ብምሓዝ ምግፍሑ እዩ። ቤንጃሚን ግራሃም በቲ ዘተኣታተዎ ምሕለውታ ድሕነት ዝብል ኣምሪው ብዝያዳ ዝፍለጥ ንሱ ብዛዕባ እዚ ኣምር እዚ ብሰፊሑን ብስነ ቁጽራዊ መግለጺታትን ኣሰኒው ብደቂቕ ጽሒፍ እዩ። እቲ ንዓይ ዝምስጠኒ ጽማቕ ሓሳባቱ ግን እቲ ኣብ ሓደ ዘካየዶ ቃለ ምሕተት ዝተዛረበ እዩ። ንሱ ዕላማ ምሕለውታ ድሕነት ነቲ ትንበያ ዘይደሊ ንምግባር ምዃኑ ዝብል እዩ። ነቲ ዝሓጻር መግለጺ ዘለዎ ሓይሊ ከነዋዓውዖ ኣጸጋሚ እዩ። ምሕለውታ ድሕነት ንጌጋ ዝኸውን ስፍራ ምሕዳግ ክትብሎውን ትኽእል ኢኻ። ኣብታ ብርግጽነት ዘይኮነስ ብዕድላት ትምራሕ ዓለም ብዘይስግኣት ንኽትጓዓዝ ዘኽእል እንኮን ውፅኢታውን መንገዲ እዩ።
ዳርጋ ኩሎም ምስ ገንዘብ ዝተኣሳሰሩ ጉዳያት ድማ ኣብ ከምኣ ዝኣመሰለት ዓለም እዮም ዘለዉ ብልክዕነት ምግማት ኣዝዩ ከቢድ እዩ እዚ ነቲ ዓዳሊ ካርድ ብሩህ እዩ ከመይሲ ሓንቲ ካርድ ኣብቲ ናይ ጠላዕ ሰደቓ ብልክዕ ኣበይ ከም ዘላ ክፈልጥ ዝኽእል ሰብ ስለ ዘየልቦ ነቲ ኣብ ዝቕጽሉ 10 መዓልታት ማእከላይ ዓመታዊ መኽሰብ ዕዳጋ ኣክስዮን ክንደይ ክኸውን እዩ ወይ ድማ ኣበየ ናይ ዕለት የኸ ጡረታ ክወፅእ ዝኽእል ኢሉ ንዝሓትት ግን እቲ ልክዕ መልሲ ንጹር ኣይኮነሉን እዩ እቲ ዝበለጸ ክንገብሮ እንኽእል ብዛዕባ ዕድላት ምሕሳብ እዩ እቲ ግርሃም ዘተኣታተዎ ምሕለውታ ድሕነት ዝብል ኣመር ንዓለምና ከም ጸላም ወይ ጻዕዳ ከም ክትግምታ እትኽእል ወይ ከም ዘይትግመት ውፅኢት ዘለዋ ጌርና ክንምልከታ ኣየድልየናን እዩ ዝብል ቀሊል ሓሳብ እዩ እቲ በላሕቲ ዝመርጽዎ ንቕድሚት ዘቐጽል መንገዲ ንነገራት ኣብቲ እቶም ዕቑር ተኽእሎታት ዘለዎም ውፅኢታት ቅቡላት ዝኾኑሉ ስፍራ ምንዳይ እዩ ሰባት ግን ዳርጋ ኣብ ኩሎም ምስ ገንዘብ ዝተኣሳሰሩ ጉዳያት ንጌጋ ዝኸውን ስፍራ ምሕዳግ ኣድላይ እዩ ንዝብል ምኽሪ ኣቕሊሎም ይርእዎም ተንተንቲ ዕዳጋ ኣክስዮን ንዓማዊሎም ዕላማ ክገብርዎ ዘለዎም ሓደ ዋጋ ደኣ እምበር ዝለዓለን ዝተሓተን ዋጋታት ኣይህልዎምን ናይ ቁጠባ ተነበይቲ ብልክዕ ኣሃዛት እዮም ግምታቶም ዝህቡ እቲ ብዘይንቕነቕ ኣርጊጹ ዝዛረብ ምሁር ካብቲ ብርግጽ እንታይ ከም ዝኸውን ክንፈልጥ ኣይንኽእልን ኢና ዝብለን ንተኽእሎታት ኣብ ግምት ኣእትዩ ዝዛረብን ብዙሓት ተኸታታሊ ክረከብ እዩ ነዚ ኣብ ኩሉ ዓይነት ፋይናንሳዊ ጻዕርታትና ብፍላይ ግን ኣብቶም ምስ ውሳነታትና ዝተኣሳሰሩ ጉዳያት ንገብሮ ኢና ሓደ እዋን ክኢላ ስነ ኣእምሮ ሃርቫርድ ማክስ ባዘርማን መብዛሕትኦም ሰባት ካልኦት ሰባት ነቲ ካልኦት ዘካይድዎ ገዛ ናይ ምሕዳስ ንጥፈታት ክትንትኑን ከለዉ እቲ ፕሮጀክት ካብቲ ዝተመደበሉ ባጀት ብካብ 25 ክሳብ 50 ሚእታዊት ክዛይድ እዩ ዝብል ትምኒት ከም ዝህቡ ነቲ ናይ ገዛ ርእሶም ፕሮጀክት ግን ኣብ ግዚኡን በቲ ዝተመደበሉ ባጀትን ክዛዘም እዩ ከም ዝብሉ ኣርኢ ነይሩ እዞም ሰባት እዚኣቶም ድሕሪ ግዜ ክጉህዩ እዮም ንጌጋ ዝኸውን ስፍራ ንኸይንሓድግ ሸለል ንኽንብል ዝድርኹ ክልተ ምኽንያታት ኣለዉ እቲ ሓደ እቲ መጻኢ እንታይ ከም ዝኸውን ዝፈልጥ ሓደ ሰብ ክህሉ ኣለዎ ዝብል ሓሳብ እዩ እዚ ሓሳብ እዚ በቲ ነቲ ኣንጻሩ ዝኾነ ሓሳብ ብምቕባል ዝፍጠር ዘይምቹው ስምዒት ዝድረኽ እዩ እቲ ካልኣይ ድማ ስለዚ ንስኻ ነቲ ኣበ መጻኢ ዝኸውን ንምምዝማዝ ዘኽእሉ ግብራውያን ስጉምትታት ብዘይምውሳድካ ንነፍስኻ ትጐድእ ይኹን እምበር ንጌጋ ዝኸውን ስፍራ ምሕዳግ ትሑት ኣድናቖትን ጉጉይ ትርጉምን ዝወሃበ እዩ መብዛሕትኡ ግዜ በቶም ርከሳ ክወስዱ ዘይደልዩን ወይ ኣብ ኣረኣእዮም ርእሰ ተኣማንነት ዘይብሎምን ሰባት ዝስራሕ ናይ ዓቃባውነት መከላኸሊ ሓጾር እዩ ዝብል ትርጉም እዩ ዝወሃቦ ብግቡእ ኣብ ጥቕሚ ምዝውዕል ግን ብኣንጻር እዩ ንጌጋ ዝኸውን ስፍራ ምሕዳግ ንዝተፈላለዩ ክህልው ዝኽእሉ ውፅኢታት ንኽትጻወር የኽእለካ ተጻዋርነት ድማ ተስፋ ከይቆረጽካ ሸቶኻ ንምውቃዕ ነዊሕ ንኽትጓዓዝ የኽእለካ እቶም ዓበይቲ መኽሰባት ሳሕትዮም ዘጋጥሙ እቲ ምኽንያት ወይ ብዙሕ ግዜ ስለ ዘየጋጥሙ ወይ ድማ ብድርብራብ ወለድ ንኽዓብዩ ግዜ ስለ ዝወስዱ ስለዚ እቲ እኹል ንጌጋ ዝኸውን ስፍራ ዘለዎ ሰብ ንበዳህቲ ኩነታት ክጻወር ዝሓሸ ዕድል ስለ ዘለዎ ካብቲ ጉድለት ብምፍጻሙ ካብ ዕዳጋ ዝግለፍ ዝጥፍሽን ተወሳኺ ቅሙጥ ገንዘቡ ዘውፍርን ሰብ ዝያዳ ብልጫ ኣለዎም ቢልጌትስ ነዚ ኣጸቢቑ ተረዲእዎ እዩ ንሱ ማይክሮሶፍት እግሪ ተኽሊ ኩባንያን ከላ ንምእማኑ ዘጸግም ዓቀባዊ ኣመለኻኽታይ ነይሩኒ ከምዚ ዝብል ዋላ እውን ዝኾነ ይኹን ኣታዊ ኣይንርከብ ንሓደ ዓመት ንደሞዝ ሰራሕተኛታት ዝሽፍን ገንዘብ ኣብ ባንኪ ክህልወኒ ድልየት ነይሩኒ ከም ዝደልዩ ይብል ዋረን ባፈት ኣብ 2008 ንወነንቲ ኣክስዮን በርክሻየር ሃታውያይ ተመሳሳሊ ዘረባ ተዛሪብዎም ነይሩ ንሱ ከምዚ ይብል ኣነ ኩሉ ግዜ ንበርክሻየር እኹል ትሩፍ ጥረ ገንዘብ ሒዜ ከይከዳ ምዃነይ ንዓኻትኩም ነቶም ደረጃ ዝህቡ ትካላትን ንነፍሰይን ቃልኣትየ ክመርጽ ዝግደድ ዝያዳ መኽሰብ ንኽረክብ ናይ ሓንቲ ለይቲ ድቃስ እኳ ኣሕሊፈ ኣይህብኒ ኣውፈርቲ ብዛዕባ ንጌጋ ዝኸውን ስፍራ ክሓስብሉ ዘለዎም ሒደትን ውስናትን ክስተታት ኣለዉ እቲ ሓደ ዘይርግኡ እንደት እዩ ዋጋ ንብረትካ ብ30 ሚእታዊት ምዝጐድል ክትቀጽል ትኽእል ዲኻ ኣብ ናይ ዝርጉሕ ቀጸላ ስፕሬድሺት ምናልባት እወኽ ትብል ትኽእል ኢኻ ብኣእምሮኻ ኸ
نتناي 300 من قلقال أب منفس كازهل وصعبين أقليل كاكتريو قليليو أبتعدل ترحق اللهم موت رأسة أمانت كاي قدايو نسخا وي متقامتخا أزغزي نحدش وطن وي نحدش مويا زخونيو بمبال كتوسنو تخليقهم دحري مخسارهم سلز تحللو كاب نقد استقاليو حيالا أو فرتي يفلدهم بأكال استحللو سبرند شيت قوصرتات معاس كم زدمرو وي كم زيدمرو زحبر بلوص مسارحيو انت بزعباتهم زوسد كايوم ناي وفري وسانتاتكا أبدك خازهلوهم صلوا كتورد كتديب دقاس كأبيا كان كلو سمع كاسمعيد انتاي كم زمسل يترفدو ملو سلي أمتكوا كهبوخا ايكلون يوم أمونغوتي بتكنيكاوي مداي كتتصاورو اتغلن بسمعيتاوي مداي زكالن عبي فللي يزالهم اتخال نطرتها زخون وهلاليو نتاريخ انت توكيسنا نابنت عداقة أكسيون أمريكا كابشحن شمون تميتن سبعتات جميرو دحري زقبابة عمتاوي بمأكلاي درجة ناي شدشنت بشمون تميتاويت مخسب كم زمزقبة كن ملكت نغالينا نزي نطرتها زخون كتوهالن نكلقا كابتي استبازح وي دايفرسيفايد زخونة بورتوفوليخا انتاي كتصبه خمزلك عن مقامات انت تتقم كالو مخنياتاويو نزقم تتقيم كانتي كتوهللو زوسن كايو متأنجنزب نختوهلل عب نفس وكف ورحي كتوهللو زدليكا متأنجنزب كندي مخانو كتفلت غاليخا أما تسايز هلو مخسب تحوتن تخونقا ويدما ناي نويح قزيو تاريخ ننويح ناي متساي قزيو زرقي بلوس مستيات انت خونمو متساي انت خوينو جن اتعلام زجبر كايو ناي طروتا علت أب مودعتا كم كتشحن تشعتن أما أكل أرميناوي عداقة دبي انت وديقوخا متساي عداقة دبي كاب أكسيون انت فريحوكا أما مودعتا دما ناي متساي عداقة بعراي انت سينكا سلازي بحقي اترخبو ربحة كابتناي عداقة ما أكلاي درجة زنقس انت خونخا نحكم ناوي حدقة نمخفال أبسالاساتات عدميخا ناي طروتا حسابكا بترى جنزب كتوص انت دا أدليكا ملسي نايزوم انتتات كمتي حد اوان زقمت كايو طروتا ختوص اي تخلنيخا زبليو اينا يومعات كخون زخال اتمفتحي قليليو نمصاي ربحخا ختقمت كلخا نجيغا زخون بوتا تتقم ازي كاب ساينس نلعلي سنه طبابيو نناي جزار سي وفرتات اب معرف عسرا بزياده كገልጸي أب عدمي زرخبو مصاي ربحاتات كابت تاريخاوي مأكلاي درجة بحد برؤس سلسته زنقس كخونيو زبل قمتالنيم سلازي مصاي نحلف كمسليو إلى انت زقمت كابت زعقبون لعليه زعقب ناتي وسن دحنتيو مصاي كابت زحلفه كاب حد برؤس سلسته زو حد كخوني خاليو انت خونقن زخونه ناي دحنت وسن ميتاويت وحسنت زهب يلان حدثي سمع قوري نليتي صبوق دقاس نخدقس اخوليو مصاي برقص نحلوف انت مسيلو دما دس زبل كغرامي تشارلي مونغر فليسيتي نمركاب اتزبلص منغدي تحوت علابا مغباريو زدنقيو حدي اقداسي ود حوبو نجيغا زخون بوتا اتا انا زبلو اوبتيميزم باياس ان ريسك تيكينج وي روسياوي روليت بستاستيكاوي أجاباب كسرح له سيندروميو أتقولقولت أبزخونه كنتات قبل أبزي كونه الأوان مسموتشو عدلات متأسسة ناسيم طالب حدقا زفوتو ختكون تغاليخا مسنا يزيقن نتفاعت ملو بملو كتسأل تغاليخا يبل بحق دما ختقوب ريكبا اتحساب نقدميت كتسقوم حدقا كتوصل على زبل كوينو كدمسسا كازخيل حدقا جن كتوصل زقبا يكونن روليت كتتصاوت كلخا اتعدل درب حقايو اتقولقولت جن نتكهلو زخيل معباله واقا يبلون نتحدقا كخحس زخيل ناي دحنت وسن يلن مس ገንዘቡን كمو ناي بوزحات آتاوي زلوهم نقرات تخلوتات نرب حقايو واقاتات نبرت مبزحتو عمتات يوسخ أب مبزحتو عمتات دما أب نفس وكف كالا أيسومون دوموز كتركب يخا حد نقر 95 ميتاويت قنوع ناي مخوان تخلو انتهالي وغن اتي 5 ميتاويت ناي جيغا عدلو دارغا رقصنياي أب قل اوان هيوتكا اتي قودني كغاطمكا مالتيو كمون واقا ناي تقولقولت عنوة انتقوينو اتي معباي اتي كالة 95 ميتاويت ناي تقزي منالبات نتحدقا زخون ايكونن بزي قدس كساب كندي سحابي مسل ابزي ليفريج ديابلوسيو ليفريج مالت ገንዘብ ካዝያዳ ንኽኸይድ ዕዳ ምውሳድ ንመደበኛ ሓደጋታት ናብ ዕንወት ክስዕብ ዝኽእል ነገር ይደፍኦ እቲ ሓደጋ ርትዓዊ ተስፋ መብዛሕትኡ ግዜ ነቲ ናይ ዕንወት ተኽእሎታት ገለ ግዜ ይሽፍኖ
ውፅኢት ድማ ብስርዓት ንሓደጋ ኣትሒትና ንሪኦ ዋጋታት ኣባይቲ ኣብ ዝሓለፈ 10 ዓመታት ብ30 ሚእታዊት ወሪዱ ውሑዳት ኩባንያታት ዕድአን ኣይከፈላን ንስዩ ርእሰ ማላውነት ዘጋጥም እዩ እቶም ልዑል ለቨሬጅ ዝነበሮም ግን ድርብ ምድምሳስ ነይርዎም ስምብራት ተሪፎም ጥራይ ዘይኮነስ ምድምሳስ ኣብታ ዕድል ዝበሰለላ ህሞት ናብ ጸወታ ንምምላስ ዝረኸብዎ ኩሉ ዕድል ደምሲስዎ እዩ ኣብ 2009 ዝተደምሰሰ ወናኒ ገዛ ኣብ 2010 ርካሽ ዋጋ ሞርጌጅ ናይ ምጥቃም ዕድል ኣይነበሮን ሌማን ብራዘርስ ኣብ 2009 ኣብ ርካሽ ዕዳ ናይ ወፍሪ ዕድል ኣይነበሮን ተዛዚሞም ነዚ ንምዕጋት ድማ ናይ ገዛ ርእሰይ ገንዘብ ከም ባርቤል ዝሓስብ ብሓደ ክፋል ሓደጋ እወስድ በቲ ካልእ ድማ ይፈርሕ እዚ ዘይቃዶ ይኮነን ስነ ልቦና ገንዘብ ግን ከምኡ ምዃኑ ንኽትኣምን ምመርሓካ ሓደጋታተይ ንኽኸፍል እኹል ግዜ ደው ኢለ ክጸንሕ ከም ዝኽእል ጥራየ ከረጋግዝ ዝደሊ ክትዕወት ክትነብር ኣለካ ኣብዛ መጽሓፍ ገለ ግዜ ዝገለጽናዮ ነጥሚ ንምድጋም ዝደለኻዮ ኣብ ዝደለኻዮ እዋን ክሳብ ዝደለኻዮ ግዜ ናይ ምግባር ክእለት ደረት ኣልቦ ROI ኣለዎም ንጌጋ ዝኸውን ስፍራ ምሕዳግ ንዕላማ ወይ ታርጌት ናይቲ ክኸውን ይኽእል እዩ ኢልካ ተሓስቦ የስፍሑ ጥራይ ዘይኮነ ካብቶም ኣዝዮም ኣጸገምቲ ዝኾኑ ፈጺምካ ክትሓስቦም ዘይትኽእል ክስተታት ገዛእ ርስኻ ክትከላኸል እውን ይሕግዘካ እዩ ኣብ እዋን ካልኣይ ውግእ ዓለም ዝተኻየደ ውግእ ስታሊንግራድ ኣብ ታሪኽ እቲ ዝዓበየ ውግእ እዩ ነይሩ ኣብኡ ድማ ሰባት ንርከሳታት ብኸመይ ከም ዝገጥምዎ ዘረድኡ ኣገረምቲ ፍጻሜታት ተፈጺሞም እዮም ሓደ ካብኦም ኣብ መወዳእታ 1942 ንሓንቲ ካብታ ከተማ ውፅእ ኢልካ ኣብ ዝርከብ ምድረ ሳዕሪ ከም መተካእታ ወይ ሪዘርቫ ዓስኪራ ዝነበረት ኣሃዱ ታንከኛ ሰራዊት ጀርመን ዘጋጠማ እዩ ኣብ ቅድመ ግንባር ታንክታት ምስ ኣድለያ ንኹሉ ዘገረመ ፍጻሜ ኣጋጠመ ዳርጋ ዝበዝሓ ታንክታት ምትሰኣበያ ኣብታ ኣሃዱ ካብ ዝነበራ 104 ታንክታት ካብ 20 ዝውሕዳ ጥራየን ክሰርሓ ዝኽእላ ነይረን መሃንድሳት ነቲ ጠንቂ ቀልጢፎም ረኺቦሞ ተመራማሪ ታሪኽ ዊልያም ክሬግ ከምዚ ክብል ይጽሕፍ ኣብተን እተን ታንክታት ኣዕሪፈናሉ ዝነበራ መዓልታት ኣናጹ ናብኣተን ሰሊኾን ብምእታው ንመከላኸሊ ድርዒ ስርዓተ ኤሌክትሪክ በሊዐን ወዲአን ነበራ ይብል ጀርመናውያን ኣብ ዓለም ኣዝዩ ዝተራቐቐ መሳርሒታት እዮም ዘንቀሳቐሱ ነይሮም ይኹን እምበር ብኣናጹ ተሳዒሮም ሽዑ ጀርመናውያን እንታይ ስምዒት ከም ዝተሰምዖም ክትግምት ዘጸግም ኣይኮነን ከምኡ ከጋጥመናዩ ዝብል ሓሳብ ኣብ ኣእምሮኦም ኣይነበረን ከመይ ዝኣመሰለ ዲዛይነር ታንኪዩ ብዛዕባ መከላኸሊ ኣንጭዋ ክሓስብ ዝኽእል ርትዓውን ኣይኮነን ዝኾነ ታሪኽ ኣበዓባብላ ታንኪ ዘጽንዕ ሰብ እውን እንተኾነ ከምኡ ክሓስብ ኣይክእልን እዩ ከምዚኣቶም ዝኣመሰሉ ፍጻሜታት ግን ኩሉ ግዜ እዮም ዘጋጥሙ ብዘይካ ነቶም ኣብ ኣእምሮኻ ከጋጥሙ ይኽእል እዮም ኢልካ ክትሓስቦም ዘይትኽእል ከም ዕብዳን ዝቝጸሩ ፍጻሜታት ድማ ንነፍሲ ወከፍ ርከሳ ኣቐዲምካ ውጥን ከተዳልወሉ ትኽእል ኢኻ እቶም ከም ዕብዳን ዝቝጸሩ ፍጻሜታት ድማ እዮም ዝለዓለ ጉድለ ዘስዕቡ ምኽንያቱ ካብቲ ንስኻ እተሓስቦ ንላዕሊ ብብዝሕ ስለ ዘጋጥሙን ንምግጣሞም ዘኽእል ውጥን ስለ ዘይብልካን ኣብ 2006 ዋረን ባፌት ኣብ መወዳእታ ዝትክኦ ሰብ ከም ዝደሊ ኣፍሊጡ ንሱ ተረርቲ እንተላይ ቅድሚ ሕጂ ኣጋጢሞም ዘይፈልጡ ርከሳታት ከለልን ከወግድን ዘኽእሎ ጄኔቲካዊ ክእለት ዘለዎ ሰብ ዘድየኒ ክብል ገሊጹ ነዚ ክእለት ዚ ኣብቶም ትካለይ ኮላቦሬቲቭ ፋንድ ዝደገፎም ጀመርቲ ትካላት ብግብሪ ርአየ ንመስራቲ ናይ ዝኾነ ትካል ዝርዝር ናይ ዘጋጥሞም ዝዓበዩ ርከሳታት ሕተቶሞ ነቶም ልሙዳት ጥርጣረታት ክጠቕሰልካ እዩ ብዘይካቶም ኣብ ጀመርቲ ትካላት ዘጋጥሙ ትጽቢት ዝግበረሎም ብድሆታት ኣብተን ንድግፈን ኩባንያታት ዘጋጥሙና ሒደት ጉዳያት ክጠቅስ ሻምብቆ ማይ ተሰይሩ ንቤት ጽሕፈት ኣዕለቕሊቑን ኣባላሽን ቤት ጽሕፈት ኩባንያ 3 ግዜ ብጓሓላሉ ብሓይሊ ተሰይሩ ተኸፊቱ ካብቲ እታ ኩባንያ ፋብሪካኣ ዝደኮነትሉ ስፍራ ተባሪራ ሓንቲ ዓሚል ካላ ዓሚል ከልቢ ናብ ውሽጢ መሸጢ መኽዘን ሒዙ ብምእታው ስለ ዘይፈተወት ናብ ክፍሊ ጥዕና ብምድዋላ መኽዘን ተዓጽዩ ዋና ኣካያዲ ስራሕ ኣብ ማእከል ሙሉእ ኣቓልብኡ ዝሓትት ገንዘብ ናይ ምውፃእ ወፈራ ፋንድ ሬይዝ ከሎ ኢሜይሉ መላገጽቲ ብዝለኣኽዎ ዘየድሊ መልእኽትታት ኣዕለቕለቐም መስራቲ ትካል ኣእምራዊ ነውፂ ኣጋጢምዎ ሓያሎ ካብዚኦም ፍጻመታት ንመጻኢ ናይቲ ኩባንያ ህላዋውያን ማለት ኤግዚስቴንሻል እዮም ነይሮም
ይኹን እምበር ኣቐዲሙ ነቲ ዋና ኣካያዲ ስራሕ ከምዚኣቶም ዝኣመሰሉ ጸገማት ኣጋጢሞም ስለ ዘይፈልጡ ከጋጥሙ ይኽእል እዮም ኢሉ ኣብ ግምት ዘእተዎም የልቦን። በዚ ከዓ ትጽቢት ዝግበረሎም ኣይነበሩን። ነዞም ከምዚኣቶም ዝኣመሰሉ ዘይፍሉጣት ርከሳታት ከተወግድ ዳርጋ ዘይከኣል እዩ። ነቲ ክጋጥም ይኽእል እዩ ኢልካ ክትሓስቦ ዘይትኽእል ክትዳለወሉ ኣይትኽእለን ኢኻ። ካብቲ ከምዚኣቶም ዝኣመሰሉ ርከሳታት ዘስዕብዎ ዕንወት ክትከላኸለሉ ትኽእል እንኮ መንገዲ ነቶም ንጽል ናይ ውድቀት ነጥብታት ምውጋድ እዩ። ንብዙሓት መዳያት ህይወት ዘገልግል ሓደ ብሉጽ ሕጊ ኣሎ። ከምዚ ድማ ብል ኩሉ ክስበር ዝኽእል ምስ ግዜ ክስበር እዩ። ስለዚ ብዙሓት ነገራት ኣብ ሓደ ዝሰርሕ ነገር ምስ ዝምርኮሱ እሞ እቲ ዝሰርሕ ምስ ዝስበር እንትርፎ መዓልቲ ጥፍኣትካ ምጽባይ ካልእ ትገብሮ የብልካን። ንጽል ናይ ውድቀት ነጥቢ እያ። ገለ ሰባት ንንጽል ናይ ውድቀት ነጥቢ ንምውጋድ ዘኽእል ዘደንቕ መንፈዓት ኣለዎም። መብዛሕትኦም ኣብ ነፈርቲ ዝተገጥሙ ወሰንቲ ስርዓታት መሐለውታ ማለት ባክ ኣብ ኣለዎም። ነቶም መሐለውታ ስርዓታት ድማ ካልእ መሐለውታ ስርዓታት ኣለዎም። ዘመናውያን ጀት ዝዓይነተን ነፈርቲ 4 ተደራራቢ ስርዓታት ኤሌክትሪክ ኣለወን። ብሓደ ኢንጂን ክትበርር ይከኣል እዩ። ብቴክኒካዊ ኣዘራርባ ድማ ብዘይ ኢንጂን ክትዓለብ ትኽእል ኢኻ። ምኽንያቱ ነፋሪት ኣብ መጉየይ ነፈርቲ ብልጓም ጥራይ ደው ክትብል ዓቕሚ ክህልዋ ስለ ዘለዎ ተንጠልጣሊ ድልድላት እውን ዋላ እኳ እቶም ዘንጠልጥልዎም ገመዳት ይበንጠሱ ኣይወድቁን እዮም። እቲ ዝዓበየ ጠንቂ ገንዘባዊ ውድቀት ኣብ መንጎቲ ናይ ሕጂ ወጻኢታተይ ክንድዝዩ ትብሎን እቲ ኣብ መጻኢ ዝህልወካ ወጻኢታትን ጋግ ወይ ክፍተት ንኽትፈጥር ኢልካ ዘይምውህላል ናይ ሓፂር ግዜ ጠለባትካ ንምሽፋን ኣብ ደሞዝካ ጥራይ ምምርኳስ እዩ። እቲ መብዛሕትኡ ግዜ ዕሽሽ ዝበሃል ብልሓት ዋላ እውን በቶም ሃብታማት እቲ ኣብ ምዕራፍ 10 ዝረኣናዮ ንኸተዋህልል ፍሉይ ምኽንያት ከም ዘየድልየካ ምግንዛብ እዩ። ንመግዝእ መኪና ወይ መግዝእ ገዛ ወይ ንጥሮታ ዝኾነካ ክትዋህልል ጽቡቕ እዩ። ግን ከኣ ነቶም ኣብ መጻኢ ከጋጥሙኻ ዝኽእሉ ብልክዕ ክትግምቶም ወይ እውን ክትርድኦም ዘይትኽእል ጉዳያት ኢልካ ምውህላል እውን ማዕረቶም ኣቐዲምና ዝረኣናዮም ኣገዳስነት ኣለዎም። እቲ ዘዋህለልካዮ ኣብ ምንታይ መዓላ ከም ተውዕሎ ምግማት ነቲ ኣብ መጻኢ ወጻኢታትካ ክንደይ ከም ዝኸውን ብልክዕ ክትፈልጠሉ ትኽእል ዓለም ከም ትነብር ከምውህብ ይወስዶም። ይኹን እምበር ኣብ መጻኢ ክንደይ ወጻኢታት ከም ዝህልዎ ብልክዕ ክፈልጥ ዝኽእል ሓደ እኳ የልቦን። ብዙሕ ዘዋህልል ነቲ ዘዋህለልክዎ ኣብ መጻኢ ኣብ ምንታይ መዓላ ከም ዘውዕሎ ግን እንዶ የብለይን። እቶም ንፍሉጣት ዝኾኑ ርከሳታት ጥራይ ድልዋት ዝኾኑ ፋይናንሳውያን ውጥናት እኹል ምሕለውታ ድሕነት ስለ ዘይብሎም እቶም ኣብ ግብራዊ ዓለም ዝቕጽሉ ውሕዳት እዮም። ብሓቂ ክርአ እንከሎ እቲ ኣገዳሲ ክፋል ናይ ነፍሲ ወከፍ ውጥን ኣብ ውጥንካ ብውጥንካ ከም ዘይትኸይድ ምውጣን እዩ። ሕጂ እዚ ብኸመይ ኣባኻ ተግባራዊ ከም ዝኸውን ከርእየካ ፍቐደለይ። 14 ክትልወጥ ኢኻ። ናይ ነዊሕ ውጥን ምውጣን ካብቲ መሲሉ ዝረኣየካ ኣዝዩ ዝኸበደዩ ከመይሲ ሰባት ሸቶታቶምን ድልየታቶምን ምስ ግዜ ስለ ዝቕየር ምስ ሓደ ህርኩት ዓርከየ ዓበየ ንሱ ካብ ትሑት ድሕረ ባይታ ዘለዎም ስድራ ዝተወልደን ማእከላይ ብልሒ ዝነበሮን እዩ ነይሩ። እዞም ከምዚኦም ዝኣመሰሉ ሰባት ብዛዕባ እቲ ናብ ዓወት ዘብፅሕ መንገዲ ሰፊሕ ርድኢት ስለ ዘለዎም ብዙሑን ኣገዳስን ትምህርቲ ክምህሩኻ ይኽእል እዮም። እዚ ዓርከይ እቲ ኣብ ንእስነቱ ዝነበሮ ናይ ህይወት ተልኾን ሕልምን ዶክተር ምዃን እዩ ዝነበረ። ይኹን እምበር እቲ ዶክተር ናይ ምዃን ተኽእልዎ ውሕድ እዩ ነይሩ። ኣብቲ እዋንቲ ዝኾነ ርትዓዊ ኣተሓሳስባ ዝነበሮ ሰብ ዶክተር ክኸውን ይኽእል እዩ ክብል ዝኽእል ኣይነበረን። ንሱ ግን ተጋዲሉ ከም ውፅኢቱ ካብ መማህርቱ ብ10 ዓመት ዝዓቢ ክነሱ ሕልሙ ሰሚሩሉ ዶክተር ኮነ። ካብ ባዶ ተበጊስካ ናብ ፍሉጥ ቤት ትምህርቲ ሕክምና ኣቲኻ ኣንጻር ኩሉ መሰናኽላት ገጢምካ ሓደ ካብቶም ዝተኸብሩ ሞያታት ክትውንን ምብቃዕ ከመይ ዝበለ ዕጋበት ኮን ይፈጥር ይኸውን? ቅድሚ ሒደት ዓመታት ተራኺብና ኣዕሊልና ነርና ኢና። እቲ ዕላል ከምዚ ዝስዕብ ነበረ። ኣነ ነዊሕ እዋን ኮይኑ ከመይ ትኸውን ኣለኻ? ንሱ ኣሰቃቒ ሞያ። ኣነ ሃሃሃ ድሓን። ንሱ ብሓቂ ዝብለካ ዓርከኒ ዘስካሕክሕ ሞያ እዩ። ዕላልና ን10 ደቓይቕ ቀጸለ። ጸቕጥን ንሰዓታት ዝቕጽል ተደራራቢ ስራሕን ንመንፈሱን ኣካሉን ኣድኪምዎ ነበረ። በቲ ዝበጽሖ ዘይከምቲ ቅድሚ 15 ዓመታት ጒህቡ ነበረ። ሓደ ካብቶም ስለ ንቦናውያን ሓቅታት እቲ ሰባት ብዛዕባ እቲ ኣብ መጻኢ ዝኾንዎ ዓይነት ሰብ ድኹማት ኣብ ምትንባይ ድኹማት እዮም ዝብል እዩ። ብዛዕባ ሓደ ሸቶ
أبسل أمرو خاطر أي مغراز قليل بحث زفترنيو أما قان مستواداداري ديليتات زعابيو كونات ناي هوت صوتات مقراطو دما فصوم استفليو أزي أبتن ناي وصائي فاينانساوي علاماتات كنوطن زلنا كلت عبيد صلوالهم نفس وكف ود حمشت عمت قلعة مسعابي تراكتر كزور يزدلي أب حسابو حيدت انت زي كوينو كابتي فروم بيب عباي تراكتر إنهم رحي تراكتر كويني زحيش كالإسراح أي الرأيونيون قلعو مسعابيو تراكتر ممراح اتزبلت أمويا كم زي كونه يجنزبو مو زيادة كبري زوهوب وي مخسب زركبو ما يدليو سلازي أب عصرتات عدمة مسبت صحوط أبقاتات كونو يحل شعود مايم شوتو خمزة قمطو وي وطن كم زدالو زحاسبون زفلطون ناي بيت مرتحقي هالكن وطايتاتن كم صور إيسكموهم دحريو كم طبقاتات نويح ساعاتات سرح كسورحو سلاز قددو ساحة انت زي كوينو مسدرا بيتهم كوفيلوم أي علولون يوم شعو منالبات أب تحوت دومو زلو جنكات عطاطا ساعاتات سرح زلو سرح يوافرو شعو دما اتنا عليته هتانات دوكم زخفلو كفليت أزي كبر بمخانو زبزح كاب دوموزوم أبو كم زتقف مستغنزبو أب جزاز صنحو ولدي كخوني مرتو أموداتا أزي اتقنو عمرج أمخانو يدمدمو دحريو أمبل 7 عمت عدميوم ملو عدميخا أب جزا مصنح نطروتا نختوت كم زي دالو كاي جنزبو مبزحتنا بتماساسال منقدينا نهيوت انباخنا فدرال ريزيرف 27 مئتاويت ناي كولج مرقات راي مستستمرقلو عودة فلطات متأسار أب زلو سراح توافيروم كم زلو يحبر كابتوم أب جزاز صنحو ولدي اتوم 29 مئتاويت ناي كولج ديجرلهم اتوم بممهاروم كتعاسو زخلو بركز وحدات يوم أب سلاساتات عدم زركب حدش ولادي بزعبة علاماتات هيوت اتنا 18 عامتات زلفعلو مياوي علاماتاتهم فتصيمو بزي حاسبو منقدي كحسب يغاليو ننوي حسطمته فاينانساوي وطنا قداسيو نقرات جن يغير يوم أب كبابي خازن العالم كمو ناي جزار سخا علامان دليتاتن متاي انتاي كم زخون اي فلتني مبال حدا نغريو نسخان بعلخا أبلو مكوينكا أب متاي انتاي كم اتدلي كم زي تفلت مئمان دما كاليو أتحكي اتوم نزي نردع حيدتنا اتي أب متاي انتاي كم اتدلي زلكا الرأيا كغير تخلو أبزلو اللوان ننوي حسطمته وسانتات كتوسد أتصقاميو سبات كابت أب حلوف زنبرو معرك ندي كم استقيرو لعلناي مستوعال انت بزعباتي أب متاي أبو القوي بحرياتهم دليتهم من شتوتاتهم من كهلو زخيل مكيارات جن ناي زي مقداس زنبال لهم نزي زنبال زي كيلاتات سنا أمرو ناي تاريخ مودعتا هاتوتو The End of History Illusion بمبالي زوعوا حدوان مور سنا أمرو هارفارد دانييل جيلبرت كمزي سعبيل نيرو أب نفس وكف مدرخي وطنا نتي كم سبات عمت أي كنكونو النخل بعمق وزيصلو سانيتات نوسدينا كم تخم كونو ندوليو عينت سب مسكوناغن بتوم أقدمنا زوصدنا يوم وسانتات عين حقوسن سلازي منسيات نتي أب عصرتات عدم انكلو نخوقطو بزح جنزب زخفلو وقاطو نملاي بزح جنزب يخفلو ما أكلاي عدم زرقوصو سبات نتوم منسيات كلو كمرعاون زقوايلن زنورو دك أنستيو نمفتح يقوايو أرقاويان نتي أما أكلاي عدم مسبتصحو نخرخبو زلفعلو نخطفو عبرتي عميسرحو وزت رفهم نسو كلاتنا أب هاتوتوينا ننبر زلنا اتي هاتوتو تاريخ اتولك أوي تاريخنا أب مودعتا كم زبتصحي اتنزترف هيوتنا انخونو درو كم زخونا يو زترخيو يبل نزت مرتزي عشيش ناي مبال زنبال لنا جيلبرت زقبرو مصنعتي كم زملكتو كاب 18 كساب 68 عامت زعدم يوم سبات عمصاي معركن داي كم زقيرو أقاليلو ممزريوم ازي نتنوي حزطمته فاينانساوي وطن بخمي كصلو كم زخل كتستوعل تغاليخا تشارلي مونغر اتقدامي حقي تدرارابي ولد مالت كومباوندينج أدلاينتن تقبالنتن بزيبولو مخنيات أي تقارصو زبل مخانو يزارب جن اتي كاب هيوت كترخبو اتدلي أبزك أيرولو وان نناي جنزبو تنكا مويا
وفري وصايتات باجت زخونه يخون كال زي تقارص كمي بزنبركاي ختقصل بحقي كبيديو حدا كاب قندي كم بعل رونالد ريد اتا قديمنا ابزا مصحف استزارمنالو هابتام حلاوي زامسولو سباتن وارن بافتن ازيم عوتات زخونو مخنياتات نعسرتات عمتات بزي مقراص نناشع زي الوط تكبار سلز جبرو تدرارابي ولدهم ازيو كبركت كعلم مبزحتنا جن بقصال سلن معبل نعسرتات عمتات بزي مقراص حدا تكبار وي قربت زلو تكبار كنجبر اين دلنينا سلازي جنزبنا ابكندي حدا ناي 8 عمت عدمه منالبات نناي 10 عمتات عدمه زلوهم 4 مدرخات كم زهلو نقبر بعلامة بوحد آتاويتات تراهيوت زنبرو من سيات فلدهم زوم سبات بنابرهم حقوسات يوم ناي موچوت نابرا نخنبرو زخل جنزب نمركاب زلوفعونا له ازيومون بنابرهم حقوسات يوم كلت يوم نناتهم ركساتات آلوهم اتم قداموت صدرهم بقبو نمقلاي ويتروتا نخوصو دلواتا يكونون اتم دحروت دما نناي نسنتن طعنان عمتات هيوتهم أبا تجريزو استفالي نيشتو كفلي سلز حلفوه دحر متعصم زي ترفيون نزس أجمزي زخون قليل مفتحي لن نحاد ود حموشت عمت قلعة أبكندي مرحة تراكتر طبقاك خون كم زلو نقرمو كلهم توم أب أكلاتو زركبو وهيتات كچنقيهم ننوح استأموتو وصانتات أبتو وصنلوان أب قمت كتقطوان زلكا كلتا أقدست نطبتات اللوقا نساتن دما كاب جافات فاينانساوي وطن كنرحق يقبا بأزي تحوت آتاوي كحقوس يمبال ويدما لعول آتاوي نمركاب مودعتا زيبولو ساعتات كتسرح ممراز نتي حدا معالتين نفسخا أب تعسا كترخبا زلكا تخلو يزايد يون تعسا بفلاي نتقداباي وطن كاقديفكا نتي زطفأكا جزين نمخحاس نابتي كالا أنفت بعصفخت قوي كم زلكا من سمعكا أقنزاويون نحدوطن نخعبي منتي عمتات وي 10 عمتات جزي انت دا كتوبا كيلكا كابتي تدرارابي ولدو بوزح تربحكا إذا حق زي أبو هللا طراي زيكوني أب موياتاتن زمناتاتن ون يسرحيو أبزي صوار مخوان وسان بقعاتيو نتي أب مسائي مننتنا ناي مقيار زلنا زنبالنا أب قمت مسأتاتو اتزبلت اي ام مسائي كسمعا كان زخل تعسا كتو قدلو زخلن تتصاورنت نخلوكا زحجزن استراتيجي بقصال ميزانكا ممعر رايون عمتاوي مطناوي ገንዘብ ከተዋለል መጠናዊ ዝኾነ የተዘናጋዓሉን ምሰባት ይሄን መሄን ተባሃሉን ናይ ግዜ ከምውን ምስድራ ቤትካ ተሕልፎ እኹል ግዜ ክህልወካ ከም ሸቶ መቕማጥ ሓደ ካብዞም መዳያት ጽቡቕ ምስ ዘይከደልካ ነቲ አቡ ጥንካ ንኽጸንዕን ኣብ መጻይ ከጋጥመካ ካብ ዝኽእል ጓሂ ንኽትድሕንን ዝህልወካ ተኽሎ የዛይዶ እዩ ሓሳብና ነናሻዕ ከም ንቕይር ዝተፈልጠ ክውንነት እዩ قدن دما نزكون نزي كنقبل لنا قال كابتوم زرخبكم حزونات سرحتنياتات اتزسرحوا مويا ابي مبل 18 عامت عدميهم كولج كاتون كلو زمرصو مويا طراي بمخانو كال اسرح كغيرو زي كل يوم اتي كابزي نختدحن زخلكا بالحات نتلوط زي ترف مخانو زرد كوننت تقبلكا بزتخاله متن بقلطف نقدميت مسوقاميو اب غازيطا زوول ستريت جورنال أدلاو عمدي وفري زخوني جيسون زوايق أبتا تينكينج فاست اند سلو زر استا كيلاسنا أمرو دانيال كهنمان زدرسا مصحف مسدراسي بحبار صريحيو حدوان زوينج بزعبا كابولك أوي بحريات كهنمان زرخبون مستطغمولو زربوحون أكايدا زغل زانتا أزنتينيرو نسو كمزي السعب يبل داني نخلو أقدمنا زعينايو ناي مفنجار زقرم كلتالو يبل نسون كهنمانن أب حدا معراف ننوح جزي كسرحو يخل نبرو جن بدحريو كهنمان كلوليو كساب زصقم كابتا قدمنا سرحنايو فصو مستفلي قداح كابت استسما معنا له بأزيو استفلي من قد جميرو بخال زود صحف إلى خلي الصحف فتسيم كاك تحسبهم زي تخير وازاتاتن مرتعتاتن زحزن كمون سميعيو كاب زي فلتناي مرمر ورقاقتي استوسدي حبريتان زتقاللن يوم نداني نتدرو زرققنايو صحف كم زي صحفنايو بمخوان بخمي كصحف كم زي جمر مسحتتكو فصيمه كرسعن زي كالقالاتيو تزاريبوني كم زي دما يبلا اب حلوف ملحق
ኣየወርድን ኣብ ሕሉፍ መልሕቕ ሙራድ ንውሳነታትካ ምስ ክትመልሶም ዘይትኽእል ጻዕርታትካ ምትእስሳር ኣብዛ ሰባት ምስ ግዜ ዝቕየሩሉ ዓለም እቲ ዝሓሰመ ጋኔን እዩ። እዚ ጋኔን እዚ ንናይ መጻኢ ሰብና እሱር ናይቲ ዝተፈልየ ናይ ሕሉፍ ሰብና ከም ዝኸውን ይገብሮ። እዚ ልክዕ ከምቲ ሓደ ዘይትፈልጦ ሰብ ዓበይቲ ናይ ህይወትካ ውሳኔታት ዝውስነልካ እዩ። ካልእ ሰብ ኣብ ዝነበርካሉ እዋን ዘቐመጥካዮም ናይ ፋይናንስ ሸቶታት ብዘይ ዕጢጢ ክትሓድጎም ኣለካ። እንተዘይኮይኑ ንድሕሪት ክጎትኻዮም ኣብ መጻኢ ከጋጥመካ ንዝኽእል ጣዕሳ ንምንካይ ነዚ ኣብ ግምት ዘእተወ እስትራቴጂ ሓንፅፅ። ነዚ ብዝቐልጠፈ እንተደኣ ጌርካዮ ኣብ ዝሓፀረ እዋን ናብ ድርብራብ ወለድ ክትምለስ ክትክእል ኢኻ። ቀፂልና ብዛዕባ እቲ ናብ ድርብራብ ወለድ ንምእታው ዝኽፈል ዋጋ ክንዘራረብ ኢና። 15 ነፃ ዝበሃል ኮተ የልቦን ዋጋ ዘይብሉ ነገር የልቦን። ይኹን እምበር ኩሎም ዋጋታት ኣብ ምልክት ዋጋ ኣይጸሓፉን እዮም። ኩሉ ነገር ዋጋ ኣለዎ። መፍትሕ ናይ መብዛሕትኦም ምስ ገንዘብ ዝተሓሓዙ ነገራት ድማ ዋጎም ክንደይ ምዃኑ ምፍላጥን ክትከፍሎ ፍቓደኛ ምዃንን ጥራዩ። እቲ ጸገም ናይ ብዙሓት ነገራት ዋጋ ብቐጥታ ክሳብ ዘይተመኰርካዮም ንጹር ዘይምዃን እዩ። ጀነራል ኤሌክትሪክ ኣብ 2004 ኣብ ዓለም እቲ ዝዓበየ ኩባንያ ኮይኑ ሲሶ ትሪልዮን ዶላር ማል ዝነበሮ እዩ። ኣብተን ቅድሚኡ ዝነበረ 10 ዓመታት ኣብ ነፍሲ ወከፍ ዓመት ኣብ ቀዳማይ ወይ ኣብ ካልኣይ ደረጃ እዩ ዝስራዕ ነይሩ። ከም ናይ ርእሰ ማልነት ናይ ኮርፖሬት ኣሪስቶክራሲ ዘብረቕርቕ ኣብነት ድማ ይቝጸር ነበረ። ድሕሪ ግን ኩሉ ተቐያይሩ ናብ ውድቀት ከምርሕ ጀመረ። ኣብ 2008 ዘጋጠመ ፋይናንሳዊ ቅልውላው ነቲ ልዕሊ ካብ ፍርቂ መኽሰብ ናይቲ ኩባንያ ዘቕርብ ዝነበረ ናይ ምወላ ክፍሊ እቲ ኩባንያ ኣብ ነውፂ ከም ዝኣቱ ገይርዎ። ኣብ መወዳእታ እቲ ክፍሊ ብስማዊ ዋጋ ተሸጠ። ኣብ ነዳድን ጸዓትን ዝተፈጥረ ሕንፍሽፍሽ ኣዕናዊ ሳዕቤና ስለ ዘኸተለ ስቶክ ኩባንያ GE ካብቲ ኣብ 2007 ዝሽየጦ ዝነበረ ዋግኡ ብኔጌቲቭ $40 ኣዝዩ ጐደለ። ከም ውፅኢቱ ኣብ 2018 ዋጋ ሓደ ስቶክ $7 ኮነ። ኣብ ልዕሊ ዋና ኣካያዲ ስራሕ ጄፍ ኢመልት ንሱ ካብ 2001 ኣትሒዝዩ ነቲ ኩባንያ ዘካይዶ ነይሩ። ቅጽበታውን ተሪሮን ነቐፌታታት ዘነበ። ብኣመራርሕኡ ብፍልጠቱ ብጽሒት ከም ዝጐድል ብምግባሩ ሰራሕተኛታት ካብ ስራሕ ብምርፋቱ ከምኡውን በቲ ዘጋጠመ ምንቁልቋል ዋጋ ኣክስዮን ተነቒፉ። እቶም ኣብ ጽቡቕ ግዜ ብዙሕ ሃብቲ ዝሸለሙ ሰባት ናይ ነውፂ ማዕበል ምስ ተላዕለ ግን ዘይከኣል ጾር ሓላፍነት እዮም ዝስከሙ። ኢመልት ኣብ 2017 ካብ ስልጣኑ ወረደ። ኢመልት ግን ካብ ስልጣኑ ክወርድ እንከሎ ልቦና ዝመልኦ ዘረባ ተዛረበ። ኢመልት ነቶም ጉጉያት ስጉምትታት ይወሲዱ ከምኡውን እንታይ ክገብር ከም ዝነበሮ ንጹር ነይሩ ኢሎም ንዝነቕፍዎ ነቐፍቲ መልሲ ንምሃብ ነቲ ክትክኦ ዝተረቑሐ ኣካያዲ ስራሕ ዝኾነ ስራሕ ንስኻ ዘይትሰርሖ ክሳብ ዝኾነ ቀሊል ዝመስል። ምኽንያቱ መብዛሕትኡ ግዜ እቶም ነቶም ኣብ ሜዳ ዘለዉ ሰባት ዘጋጥሞ ብድሆታት ነቶም ተዓዘብቲ ስለ ዘይረኣይዎም ንተጋራጨውቲ ጠለባት ናይ ሓፂር ግዜ ኣውፈርቲ ተቖጻጸርቲ ማሕበራት ሰራሕተኛታትን ሱር ሰደደ ቢሮክራስን ከተማልእ ከቢድ እዩ። ግን ከኣ ኣብቲ ዕዮ ክሳብ ዘይሃለኻ ንኽብደት ናይቶም ብድሆታት ክትግምቶ እኳ ጸጋም እዩ። እቲ ን14 ኣዋርሕ ጥራይ ኣብ ስልጣን ዝጸንሐ ንእሚሌት ዝተከየ ኣካየዲ ስራሕ እውን ነዚ ሓቂ እዚ ብግብሪ ተማሂሮሉ እዩ። መብዛሕትኦም ነገራት ካብ ኣብ ክልሲ ሓሳብ ኣብ ተግባር እዮም ዝኸብዱ። ሓድሓደ ግዜ እቲ ከምዚ ዝኾነሉ ምኽንያት ልዕሊ ዓቐን ርእሰ ማልነት ስለ ዘለና እዩ። መብዛሕትኡ ግዜ ዋጋ ዓወት ክንደይ ምዃኑ ኣብ ምልላይ ንፉዓት ኣይኮናን። በዚ ድማ ንኸይንኸፍሎ ይዓግተና። ኣብተን ኣብ 2018 ዝተዛዘማ 5 ዓመታት S&P 500 ብ119 ዕጽፊ ወሲኹ። እቲ እንኮ ክትገብሮ ዝነበረካ ገንዘብካ ብተደራራቢ ወለድ ንኽወልድ ምሕዳግ እዩ። እንተኾነ ግን ዕዉት ወፍሪ ምክያድ እቲ ኣውፋሪ ንስኻ ኣብ ዘይኮንካሉ እዋን ቀሊል እዩ ዝመስል። ንኣክስዮንካ ንነዊሕ ግዜ ሓዞ ዝብል ምኽሪ ክትሰሚዕካ ግድሓቂ ጽቡቕ ምኽሪ እዩ። ኣብቲ ዋጋ ኣክስዮን ዘንቈልቁለሉ እዋን ግን ንነዊሕ ጠሚትካ ገዛእ ርስኻ ክትገትእ ማዕረ ክንደይ ከቢድ ምዃኑ ትፈልጥ ዶ? ከም ኩሎም ዘይጠዓሱ ነገራት ዕዉት ወፍሪ እውን ዋጋ ይሓትት እዩ። እቲ ትኸፍሎ ባጤራ ግን ዶላርን ሳንቲምን ኣይኮነን። ዘይርግእነት፣ ፍርሒ፣ ጥርጣሬ፣ ዘይርግጽነትን ጣዕሳን እዩ። እዚኦም ኩሎም ኣብ ግዚኡ ክሳብ ዘይገጠምካዮም
عشش كتبلهم قليل يوم وفري واقع خمس حتى كنفلت زي مخالنا قال لك يهابنا قال خنركب كنفتن كدر خنا يخاليو إذا دمالك عكمتي صحتي أنت زي كوينو مبزحتو جزية زي عوت كابدو كوان زجبر من منتاف بقام قادك الشوق مش الدعيوم حدث مكينات دل لخانبل واقع ما $30,000 يو سلسة أمراض إتاتلكا حدا $30,000 هيبكا اختعدقا كلته بزحسر واقع كلاي إيد سكند هاند مكينة اختعدق ويدما سلسة كما أزبلت مكينة اختسرق عب كمزي زعمسلو كونتات زبوزو حسابات أستا 99 ميتاويت نتي سالسي أمراضي كوغدو خمزلوم يوم زفتو مخنياتو اتزخطلو صعبين كاب ربحو سلازعبيم بسلام طروتا من تختوص أبزغصلو 30 عمتات ناي 11 ميتاويت عمتاوي مخسب كتركب تدلل لخانبل إذا كمزي زبالة فرص أماغن بطرحو دي زركب أيفال عالم كساب كندو حياويتي كونتن ناي واقع ملكتالو كمون كتكفلو زلكا ورقات مالت عدا بيلالو مخسب كي ترفي واقع لهم إذا تخفلو واقع مئتو واقع يو يهاسد مايو كم مبزحتو مفريات اتمخسب بزعبي واقعون بقو متأني زايد حجيتي أقداسي كفالنهو لكع كم تاكتون نازل لخا مكينة حيدت أمارات إتات يوم زلوخا حدو نزيرو قنتن هاندبت كخصتو زخولو لو تتاتن تقبيلكا نتواقع كتكفل ويدما لكع كم تاسكند هاند توحوت زيرو قصنتن زتحت مخسب زلو النبرت كتركب ويكا لكع كم سرق مكينة نتمست ترخبو مخسب زمت زيرو قنت بموقاد مخسب كتركب مفتان أب وفري مبزحتهم صبات نتسالسي أمارات يمزمرسو لكع كم تسراقي مكينة ولا قاد صبوق دليت زلو من نحجز مؤزوزن يخونو واقع كي كفلو مخسب نمركاب زخلوهم تنكولاتن استراتيجيتاتن يمزفترو نابعدا قايا أتوني وطن قدم تزسعب قطباوي من كل قال كشوطن قدم تزسعب قطباوي عبيت كغزون يفتنو مبزحتهم ولاون اتم حيدة تمكرو زلوهم أو فرتي زيرقو انت حق اني هلاون لومدن مخانو يفلطيم بزحات كاباتاتهم دمانتي سنموغوتاوي زمسل سقومتي واسدو نزيرقو انت كوغدو يفتنو أمالخت جنزب جن نتوم واقع كي كفلو فرص أماز دليو قوليح إلو مكوا أي ملكتو ومن كميسي كابتوم مكاين السرق وسرقتي قليهم أي تحزن يوم بزحات جن كتحزن كقصعون يوم أبو فرون كابو بزيف اللي تمساساليو أتزقرم نقر أتوم نتي كخفلو وزلو واقع كاب مخفال كحبو زفتنو أو فرتي موداتو عصف واقع زخفلو مخانوميو ناب كوبانيا جي إن مالس حدا كابتون بوزحات جيجاتاتو كابتي جاك ويلش وانا أكايد سرح زنبرو للزمن زمنشيو ويلش نتي بول ستريت زوهاب زنبرا نناي ربعي عمت آتاويتات أكسيون زملكت قمتات بمرتعيو فلوت كخون زغالي نسو تنتنتي وول ستريت كاب حدا أكسيون بادو نتبع $25 انت دعاه تتصابيوم جاك جن كونتات نقديخون قوت أبا بزي قدس بادو نتبع $26 يهب نزيقن كابناي زمت ربع عمت مخسب ناب هلو ربع عمت بمسحبيو زقبرو نيرو فوربس نحدا كابتوم 10 آبنتات يقرب جنرال إلكتريك نخلت تخطاتلتي عمتات آب كندناي مودعتا تتقمتي اند يوزرس أسماتهم نزيت تقصو فاينانساويان مشارختي نزبز حير كساتات ناب انقدعو بزدربي ناي مسججار وي ترانزاكشن تشكركر تشيتو ويلش نزي كم زي مسألة صوتا أي كحدون أبتا straight from the gat زر استعمت حفو بصفحيو تأمينو اليوم اتوصيت أبتحت مريحينة ويلش وننت أكسيون جي إي نتيك خوف الوزنو برون واقع يخوفلو أي نبرون بزي ناي رقوص أنت دبولا عمت واقو زوسخ أكسيون يمرخيبم بدحريقن بخمتو كل ساعة زقاتم ورقة عدا وي بيل أب إيد نفس وكفهم بتحم كرم شعوب بناي حساب ملوات نعصرت عمتات تشفينو زنحة كبيت كسارة دما تسكمو اتعب زمن ويلش زرخبو ناي سانتيم مخسب ناي 10 سانتيم كسارة كوينو مصام اتحطو اتوم نواقا مكاين جزاوتي مقبن زروتن كخفلو فقادنياتا زخونو
ኣብቲ ካብ ወፍሪ ንዝርከብ ጽቡቕ መኽሰብ በፂሖም ግን ነቲ ዝድለ ዋጋ ንኺከፍሉ ዝጽዕሩ ዝብል እዩ። እቲ መልሲ ቀሊል እዩ። ዋጋ ናይ ወፍሪ ዓወት ብቐሊሉ ዝርአ ንጹር ኣይኮነን። ክትሪኦ እትኽእል ዋጋ ስለ ዘይኮነ ግዜኡ በፂሒ ወረቐት ዕዳ ኣብ ኢድካ ምስ ኣተወ ጽቡቕ ነገር ንምርካብ ትኸፍሎ ክፍሊት ዘይኮነ ጌጋ ስለ ዝገበርካ ትኸፍሎ መቕጻዕቲ ኮይኑ ዝስማዓካ። ከምኡውን ሰባት ብሓፈሻ ክፍሊት ኣብ ምኽፋል ድሓን እዮም። ገንዘባዊ መቕጻዕቲ ግን ክውገድ ኣለዎ ባህልቲ እዮም። ኣቐዲምካ ንመቕጻዕቲ ዘወግዱ ውሳነታት ክትወስድ ኣለካ። ናይ ትራፊክ መቕጻዕትን ናይ IRS መቕጻዕትን ጌጋ ስለ ዝፈጸምካ ክትቅፅዕ ኣለካ ማለት እዮም። እቲ ሓደ ሃብቱ ከንቆልቁል ተዓዚቡ ነቲ ምንቁልቋል ከም መቕጻዕቲ ዝቖፅሮ ሰብ ዝህቦ ባህርያዊ ግብረ መልሲ ኣብ መጻኢ ከጋጥሞ ንዝኽእል መቕጻዕቲ ምውጋድ እዩ። ኣብቲ ዘውፈርካዮ ወፍሪ ንነዊሕ እዋን ጸኒሕኻ ዝያዳ ክትረብሕ ዘኽእለካ ኩነታ ኣእምሮ ንኽተማዕበል ንዘይርግእነት ዕዳጋ ከም መቕጻዕቲ ዘይኮነ ከም ክፍሊት ምምልካቱ ኣገዳሲ እዩ። እቶም ካብ ገንዘበይ 20 ሚእታዊት እንተ ደኣ ኸሲረ ድሓን እዩ ንኽብሉ ዘኽእል ጠባይ ዘለዎም ኣውፈርቲ ሒደት እዮም። እዚ ነቶም ናይ 20 ሚእታዊት ምንቁልቋል ኣጋጢምዎም ዘይፈለጥ ሓደስቲ ኣውፈርቲ እውን ዝምልከት እዩ። ንዘይርግኡነት ከም ክፍሊት እንተሪኢኻዮ ግን ነገራት ዝተፈላለዩ ክኾን እዮም። መእተዊ ቲኬት ዲዝኒላንድ $100 ይዋግኡ። ክንድኡ ኸፊልካ ግን ምስ ደቅኻ ፈጺምካ ዘይትርስዓ ብልጽቲ መዓልቲ ከተሐልፍ ትኽእል ኢኻ። ዝሓለፈት ዓመት ልዕሊ 18 ሚልዮን ሰባት ክንድኡ ክፍሊት ምኽፋል ጉብዩ ኢሎም ሓሲቦም እዮም። ሒደት እቲ ናይ $100 ክፍሊት መቕጻዕቲ ኮይኑ ዝተሰምዖም እውን ነይሮም እዮም። እቲ ኣምሳያቲ ዝኸፈልካዮ ክፍሊት እትረኽቦ ረብሓ ነቲ ዋጋ ድሕሪ ምኽፋልካዩ ብሩህ ዝኸውን። ኣብቲ ዘይርግኡነት ዳርጋ ኩሉ ግዜ ከም ክፍሊት እምበር ከም መቕጻዕቲ ዘይረኣየሉ ወፍሪ እውን ብተመሳሳለ ከምኡ እዩ። ካብ ዕዳጋ ዝርከብ መኽሰብ ብጥሩሕ ዝርከብ ኣይኮነን፣ ፈጺሙ እውን ኣይክርከብን እዩ። ከም ዝኾነ ካልእ ፍርያት ዋጋ ክትከፍለሉ ኢኻ ትሕተት። ልክዕ ከምቲ ናብ ዲዝኒላንድ ክትከይድ ዘይትግደድ ነዚ ክፍሊት ክትከፍል እውን ኣይክትግደድን ኢኻ። ሓደ ናብቲ $10 ዝእቶ ኣብ ከባቢኻ ዘሎ ናይ ኣውራጃ ምርኢት ክትከይድ፣ ሓደው ድማ ብዘይ ዝኾነ ይኹን ክፍሊት ኣብ ቤትካ ክትጸንሕ ትኽእል ኢኻ። ኣብ ክልቲኡ እውን ጽቡቕ ግዜ ከተሕልፍ ትኽእል ኢኻ። መብዛሕትኡ ግዜ ግን ክንድቲ ዝኸፈልካዮ ኢኻ ትረክብ። ኣብ ዕዳጋታት እውን ብተመሳሳሊ ከምኡ እዩ። እቲ መኽሰብ ንምርካብ ትኸፍሎ ዋጋ ካብቲ እቶም ከም ትሑት መእተዊ ክፍሊት ዝሓቱ መናፈሻታት ዝመስሉ ጥረ ገንዘብን ቦንድን ዝህቡኻ መኽሰብ ዝዛይድ መኽሰብ ንምርካብ ዝኸፈል ናይ መእተዊ ክፍሊት እዩ። እቲ ሽጣራ እምበኣር ነቲ ናይ ዕዳጋ ክፍሊት ምኽፋል ዋጋ ከም ዘለዎ ንነፍስኻ መማን እዩ። እቲ እንኮ ንዘይርግኡነትን ዘይርጉፅነትን ብግቡእ ክትገጥመሎም ዘኽእል መንገዲ እዚ ጥራይ እዩ። ክፍሊት ከፊልካ እውን ነቲ ትደልዮ ዘይክትረኽቦ ትኽእል ኢኻ። ውሕስነት ዘበሃል የልቦን። ሓደ ግዜ ኣብ ዲዝኒላንድ ዝናብ ይዘንብ እዩ። ነቲ ናይ መእተዊ ትኬት ክፍሊት ከም መቕጻዕቲ እንተሪኢኻዮ ግን ነቲ ጽባቐ ፈጺምካ ኣይከተስተማቕሮድ ኢኻ። ቅድም ነቲ ዋጋ ፍለጦ ብድሕሪኡ ድማ ክፈሎ ኢኻ። 16 ኣነ ንስኻን ካብቲ ንስኻ ትነጥፈሉ ኣብ ዝተፈላለየ ዓውዲ ዝነጥፉ ሰባት ንዝህቡኻ ንፋይዳ ንዝምልከቱ ኣመታት ብጥንቃቐ ምርምሮም ኢኻ። ኣብ መጀመርያ 2000 ዘጋጠመ ኣብ መርበብ ሓበሬታ ኢንተርነት ኣብ ኣዝዩ ሓፂር ግዜ ዝተረኣየ ሆይታ ንናይ ውልቀ ስድራ ቤታት ሃብቲ ብ$6.2 ትሪልዮን ኣጉዲልዎ እዩ። መወዳእታ ናይቲ ኣብ ዕዳጋ ኣባይቲ ዝተኸስተ ሆይታ እውን ልዕሊ $8 ትሪልዮን ኣጉዲል እዩ። ናይ ፋይናንስ ሆይታታት ኣብ ማሕበራዊ መዳይ ማዕረክ ክንደይ ዕንወት ከም ዘኸትሉ ምግማት ዘጸግም ኣይኮነን። ናይ ብዙሓት ህይወት እዮም ድማ ዘበላሽው። ስለምንታይ ግን የጋጥሙ? ስለምንታይ ከ ንናሻዕ የጋጥሙ? ስለምንታይ ከ ኢና ካባታቶም ዘይንምሃር? እቲ ልሙድ መልሲ ሰባት ስሱዓት እዮም፣ ስስዕ ድማ ክድምሰስ ዘይክእል መለለይ ባህሪ ደቂ ሰባት እዩ ዝብል እዩ። እዚ ሓቅነት ክህልዎ ይኽእል እዩ። ንመብዛሕትኦም ሰባት ድማ እኹልን ጽቡቕን መልሲ እዩ። እንተኾነ ነቲ ኣብ ምዕራፍ 1 ዝዓበደ ሰብ የልቦን ዝበልናዮ ዘክር። ሰባት መብዛሕትኡ ግዜ ሒደት ሓበሬታ ብምሓዝን ብዘይ ስነ መጎትን ዘጣዓሶም ፋይናንሳውያን ውሳነታት ይወስዱ። ይኹን እምበር እቶም ውሳኔታት ኣብ ግዚኦም ትርጉም ይህብዎም እዮም። ንናይ ፋይናንስ ሆይታታትን ምውቃስን ኣብኡ ተሓፂርካ ደው ምባልን
ካብቲ ስለምንታይን ብኸመይን ሰባት ነተሰስዐ ዝመልኦ ውሳኔታቶም ርትዓውያን ከም ዝገብርዎም ዘረድእ ሓቂ ንኸይመሃሩ ይዓግቶም እዩ። ሓደ ካብቶም ካብ ናይ ፋይናንስ ሆይሆይታታት ንኸይንመሃር ዝዓግቱና ምኽንያታት ሆይሆይታታት ዘይከምቲ ብባዮፕሲ ንጹር መጠንቀቕታታትን መርመራን ዝወሃቦ ሕማም መንሽሮ ዘይምዃን እዩ። እዚ ልክዕ ከምቲ ሓደ ፖለቲካዊ ሰልፊ ኣብ ምርጫ ተዓዊቱ ድዩ ተሳዒሩ ንውፅኢት ምርጫ ብምዕዛብ ብርጹር ዝፍለጥ ምኽንያት መዕወቲኡን መስዓሪኡን ግን ኩሉ ዘይሰማምዓል እዩ። እቲ ካብ ወፍሪ መኽሰብ ንምርካብ ዝካየድ ውድድር ሓያል እዩ። ሓደ ሰብ ድማ ክዕወት እንተ ደኣ ኮይኑ ኣብ ነፍሲ ወከፍ ህሞት ነፍሲ ወከፍ ንብረት ክውንን ክኽእል ኣሎ። እዚ ማለት ዝኾነ ሰብ ልዕሊ ዓቕን ዋጋ ዘለዎ ንብረት ከም ዝውንን ክሓስብ ስለ ዘይደሊ ሆይሆይታታት ኩሉ ግዜ ኣካታዕት እዮም። ንድሕሪት ተመሊስና ክንሪኦን ከለና ካብ ክንመሃር እቲ ኣእዳውና ናብ ካልኦት ናይ ምውጥዋጥ ተኽእሎና ኣዝዩ ይዛይድ። ስለምንታይ ናይ ፋይናንስ ሆይሆይታታት ከም ዝፍጠሩ ሙሉእ ብምሉእ ክንገልጽ ንኽእል ኣይመስልንን። ከምኡ ምባል ልክዕ ከምቲ ስለምንታይ ኩናት የጋጥም ኢልካ ከም ምሕታት እዩ። ንኩናት ዳርጋ ኩሉ ግዜ ሓያሎ ምኽንያታት ኣለውዎ። መብዛሕትኦም ነንሕድሕዶም ዝገራጨው ክኾኑ እንከለዉ ኩሎም ግን ኣካታዕት እዮም። ንቐለልቲ መልስታት ኣዝዩ ዝተሓላለኸ ኣርእስቲ እዩ። መብዛሕትኡ ግዜ ዘይተቃልበሉን ንዓኻ ብውልቂ ዝምልከተካን ሓደ ምኽንያት ከቕርብ እስከፍቐደለይ ከምዚ ዝብል መብዛሕትኡ ግዜ ኣውፈርቲ ብግርህነት ካብቲ ንሳቶም ዝጻወትዎ ዝተፈለየ ጸወታ ዝጻወቱ ካልኦት ከምኦም ዝኣመሰሉ ኣውፈርቲ ኣመታት ስለ ዝወስድ እዮም። ኣብ ፋይናንስ ዘይጓዳእ ናይ ግርህነት ዝመስል ግንካ ማዕለያ ዘይብሉ ዕንወት ዘውረድ ሓሳብ ኣሎ። እቲ ሓሳብ ኣብዛ ዝተፈለየ ዕላማን ናይ ግዜ ዕድልን ዘለዎም ኣውፈርቲ ዘለውዎ ዓለም ንብረታት ሓደ ርትዓዊ ዋጋ ኣለዎም ዝብል እዮም። ንገዛእ ርስኻ ሎሚ ንናይ ጎጉል ኣክስዮን ክንደይ ክኸፍል ኣለኒ ኢልካ ሓተታ እቲ መልሲ ኣብቲ ንስኻ መን ምዃንካ ዝምርኮስ እዩ። ናይ 30 ዓመታት ናይ ግዜ ዕድል ኣለካ ድዩ? እቲ ክትከፍሎ ዘለካ ዘዋፅኣካ ዋጋ ክንደይ ምዃኑ ንምፍላጥ ኣብ ዝቕጽሉ 30 ዓመታት ጎጉል ክንደይ መኽሰብ ክረክብ እዩ ዝብል ትንተና ምክያድ ከድልየካ እዩ። ኣብ ውሽጢ 10 ዓመታት ነቲ ትውንኖ ኣክስዮን ናብ ጥረ ገንዘብ ክትልውጦ ካሽ ኣውት ክትገብሮ ትደሊ ዲኻ? ብድሕሪ እዚ እቲ ክትከፍሎ ዘለካ ዘዋፅኣካ ዋጋ ክንደይ ምዃኑ ንምውሳን ቴክኖሎጂ ኣብ ዝቕጽል 10 ዓመታት እንታይ ዕቑር ተኽእሎ ክህልዎ እዩ? ከምኡውን ጎጉል ነቲ ዘቐመጦ ራእዩ ከተግብር ይኽእል ድዩ ኣይክእልን ዓሚቕ ትንታነ ከድልየካ እዩ። ኣብ ውሽጢ ዓመት ክትሸይ ትደሊ ዲኻ? ብድሕሪ እዚ ኣብ ህልው መሸጣ ፍርያት ጎጉልን ከምኡውን ኣብ ቀረባ እዋን ዕዳጋ ድቢ ቢየር ማርኬት ክህልወና ዲ ኣይክህልወናን ኣብ ዝብሉ ሕቶታት ኣተኩር። ዕለታዊ ነጋዳይ ማለት ደይ ትሬደር ዲኻ? እቲ ክንደይ እንተኸፈልክዩ ዘዋፃእኒ ዝብል ሕቶ ዘገድሰካ ኣይኮነን። ምኽንያቱ ኣብ ውሽጢ ሒደት ሰዓታት ካብቲ ዘጋጥም ኩነታት ሒደት ዶላራት ኣብ ማሕፉዳኻ ክትከትት ስለ ትፍትን ነዚ ድማ ብዝኹን ዋጋ ክትገብሮ ትኽእል ኢኻ። ኣውፈርቲ ዝተፈላለየ ዕላማታትን ናይ ግዜ ዕድላትን ምዝህልዎም ብርግጽ ድማ ኣለዎም። እቶም ንሓደ ሰብ ናይ ዕሽነት ዝመስልዎ ዋጋታት ንኻልእ ሰብ ትርጉም ክህብዎ ይኽእል እዮም። ከመይሲ እቶም ኣውፈርቲ ዘተኩርሎም ረቑሒታት ዝተፈላለዩ ስለ ዝኾኑ ነቲ ኣብ 1990ታት ዝነበረ ናይ መርበብ ሓበሬታ .com ሆይሆይታ ንውሰድ። ሰባት ነቲ ኣብ 1999 ዝነበረ ናይ ያሁ ኣክስዮን ርኦም እዚ ዕብዳኒ ነይሩ፣ ዚልዮን ዕጽፊ ኣታዊ እቲ ምምዛን ዋጋ ትርጉም ኣይነበሮን ክብሉ ይኽእል እዮም። ነቶም ኣብ 1999 ናይ ያሁ ኣክስዮን ዝውንኑ ዝነበሩ ብዙሓት ኣውፈርቲ ግን ናይ ግዜ ዕድል ስለ ዝነበሮም ንሓደ ኣክስዮን ብዘደንጹ ዋጋ ክዕድግዎ ንዓኣቶም ትርጉም ነይርዎ እዩ። ሓደ ዕለታዊ ነጋዳይ ንሓደ ኣክስዮን $5 ወይ $500 ይኹን ብዘይገድስ እቲ ንግዲ በታ መዓልቲ ጥራይ ናብ ቁኑዕ ኣንፈት ብምኻድ ይሓግዞ እምበር ዝደልዮ ክገብር ይኽእል ነበረ። ንዓመታት ድማ ሓጊዝዎም እዩ። ሓጺናዊ ሕጊ ፋይናንስ ገንዘብ ከምጽኦ ንዝኽእል ዝለዓለ መኽሰብ ንኸምጽእ መኽሰብ ይሃድን ይብል። ሓደ ንብረት ናህሪ እንተ ደኣ ሃልይዎ ማለት ንዝተወሰነ እዋን ብቐጻሊ ንላዕሊ ክድይብ እንተ ደኣ ጸኒሑ ሓደ ጉጅለ ናይ ሓፂር ግዜ ነጋዶ ብኸምዚ ዘለዎ ክቕጽል እዩ ኢሎም እንተሓሰቡ ከም ዕብዳን ኣይቁጸረሎምን እዩ። ከምኡ ክብሉ እንከለዉ ግን ክሳብቲ ንሳቶም ዝደልይዎ ንሓፂር ግዜ ደኣ እምበር ንዘይተወሰነ ግዜ ማለቶም ኣይኮነን።
نهري ناي حصير غزي نغادو رتعوي بزخونه منغديو زسحبم هويتاتات نهر ناي حصير غزي مخسب اخول ገንዘብ مسحبه አቃውማ አውፈርቲ ካብ ናይ ነዊሕ ግዜ ናብ ናይ ሓፂር ግዜ ክቀየር ከለዮም ዝፍጠሩም እዚ ከምዚ ዝኣመሰለ መስርሕ ንገዛርሱ ባዕልዩ ዝምግብ ነጋዶ ናይ ሓፂር ግዜ መኽሰብ እናኸዕበቱ ምስገዱ ተወሰኽቲ ነጋዶ ይስሕቡ ነዊሕ ከይፀንሐ መብዛሕትኡ ግዜ እውን ነዊሕ ኣይወስድን እዩ እቶም ናይ ግዜ ዕድል ዘለዎም እቶም ንዓብላሊ ዋጋ ዕዳጋ ንምውሳን ዝያዳ ስልጣን ዘለዎም ይኾኑ ናይ ፋይናንስ ሆይታታት ውፅኢት ምውሳኽ ዋጋታት ዘይኮኑስ ምልክት ናይቲ ብዝሒ ናይቶም ናብ መጻወት ሜዳ ዝኣትዉ ነጋዶ ክውስኽን ከሎ ዝኽሰት ምጭባጥ ናይ ግዜ ዕድል እዮም እቲ ናይ ዶትኮም ሆይታታት ዝተራእየሉ እዋን ብዛዕባ መጻኢ ዘይርትዓዊ ዝኾነ ተስፋ ዝተነብረሉ እዋን እዩ ነይሩ ምባል ልሙድ እዩ ሓደ ካብቶም ናይቲ ዘመንቲ ልሙዳት ኣርእስታት ዜና ንኽብረ ወሰን ዝሰበረ ንግዳዊ ቅፂ ኣውፈርቲ ኣብ ሓደ መዓልቲ ክገዝኡን ክሸጡን ከለዉ ዘጋጥም እዩ ዘቃልሕዮም ነይሮም ኣውፈርቲ ብፍላይቶም ዋጋታት ዝውስኑ ብዛዕባተን ዝቕፅላ 10 ዓመታት ይሓስቡ ኣይነበሩን እቶም ውልቀ ኣውፈርቲ እውን ብተመሳሳሊ ከምኡ ማጊ መሃር ኣብታ ቦል ዘርእስታ መጽሓፉ ኣብ መፋርቕተ ሰዓታት ፕረስ ነቶም ኣብ 3 ወርሒ ዝቐርቡ ዝነበሩ ጸብጻባት ተኪእዎም ነበረ እቲ ለውጢ ኣውፈርቲ ነቶም ኣብ ቅድሚት ዝተሰርዑ ፋንድታት ብኽቡር ዋጋ ንኽገዝእዎም ደረኸ እቲ እዋንቲ ናይ ዕለት ንግዲ ዝካየደሉ ናይ ሓፂር እዋን ናይ ውዕል ኣማራጺ ዝነበሮን ካብ ደቂቕ ናብ ደቂቕ ብዝለዋወጥ ሓተታ ዝጽሎ ዕዳጋ ብምንባሩ ምስ ንነዊሕ ዝጠመቱ ኣመለኻኽታታት ከተተኣሳስሮ ዝከኣል ኣይነበረን ኣብቲ ኣብ መፋረቕ 2000 ዝነበረ ናይ ዕዳጋ ኣባይቲ ሆይታውን ተመሳሳሊ ኩነታት እዩ ኣጋጢሙ ንዝቕጽል 10 ዓመታት ንስድራ ቤትካ ክትናበየሉ እትኽእል ኣብ ፍሎሪዳ ዝተደኮነ በዓል 2 መደቀሲ ገዛ $700,000 ክትከፍል ምኽንያታዊ ምግባሩ ኣጸጋሚ እዩ ይኹን እምበር ቁልጡፍ መኽሰብ ንምርካብ ድሕሪ ሒደት ኣዋርሕ ብዝለዓለ ዋጋ ክትሸጦ እንተሓሲብካ ግን ክንድኡ ምኽፋል ትርጉም ኣለዎም እዚ ልክዕ ከምቲ ብዙሓት ሰባት ኣብ እዋን ሆይታ ዝገብርዎ ዝነበሩ እዩ ካብ ኣትቶም ዝተባሃለ ምስግጋር ንብረት ዝካታተል ኩባንያ ዝተረኽበ መረዳእታታት ከም ዘመልክቶ ኣብ ኣሜሪካ ኣብ ውሽጢ 12 ኣዋርሕ ተዓዲጎም ኣብ ውሽጢ ሒደት ኣዋርሕ ዳግማይ ናይ ዝተሸጡ ገዛውቲ ቁፅሪ ኣብ እዋን ሆይታ ብ5 ዕፅፊ ወሲኾም እዚ ማለት እቲ ቁፅሪ ኣብ ቀዳማይ ርብዒ ዓመት 2000 20,000 ዝነበረ ኣብ ቀዳማይ ርብዒ ዓመት 2004 ናብ ልዕሊ 100,000 ከቢሉ እዞም ኣብ ምዕዳግን ምሻጥን ገዛውቲ ዝተዋፈሩ ሰባት ግን ብዛዕባቲ ኣብ መንጎቲ ናይ ዋጋን ክራይን ዝህሉ መጠናዊ ዝምድና ወይ ሬሽዮ ዝግደሱ ዶ ይመስለካ እቲ ዝኸፍልዎ ዋጋ ንነዊሕ ብዝጠመተ ናይ እቶት ዕብየት ዝድግፍ ድዩ ኣይፋለን እዞም ቁጥርታት ምስቲ ዝፃወትዎ ፀወታታት ዝዛመዱ ይነበሩን እቲ ነዞም ሰባት እዚኣቶም ዘገድስ ዝነበረ እንኮ ጉዳይ ዋጋ ገዛ ኣብ ዝመጽእ ወርሒ ካብቲ ሕጂ ዘለዎ ክዛይድ ምዃኑ ጥራይ እዩ ንብዙሕ ዓመታት ድማ ብኸምኡ ቐጸለም ብዛዕባ ዞም ኣውፈርቲ ብዙሕ ክትብል ትኽእል ኢኻ ተጸናጽንቲ ክትብሎም ትኽእል ኢኻ ሓላፍነት ዘይስምዖምን ክትብሎም ትኽእል ኢኻ በቲ ልዑል ርክሳታት ንምውሳድ ዘለዎም ድልውነት እውን ብምግራም ርእስኻ ክትነቕነቕ ትኽእል ኢኻ ግንካ ንኹሎም ዘይርትዓውያን እዮም ክትብሎም ትኽእል ኣይመስለንን ሆይታታት ሰባት ዘይርትዓዊ ብዝኾነ መንገዲ ኣብ ንነዊሕ ዝጠመተ ወፍሪ ስለ ዝሳተፉ ጥራይ ዘይኮነ ሰባት ዝያዳ ናሃሪ ንምርካብ ብርትዓዊ መንገዲ ናብትን ሓፂር ዝጥምት ወፍሪ ምስ ሰጋገሩ እዮም ዝፍጠሩ ናሃሪ ዓብዪ ናይ ሓፂር ግዜ ናይ ምኽሳብ ተኽእሎ ክፈጥር እንከሎ ሰባት እንታይ ክገብሩ ኢኻ ትጽበ ኮፍ ኢሎም ብትዕግስቲ ክጽበዩ ዘይከውን ዓለም ብኸምኡ ኣይኮነትን ትሰርሕ መኽሰብ ኩሉ ሰዓይ ዝህደን ከምኡውን እቶም ናይ ሓፂር ግዜ ነጋዶ ኣብቶም ንነዊሕ ዝጠመቱ ወፍርታት ዝምልከቱ ሕግታት ዕሽሽ ዝበሃለሎም ከባቢታት ዝሰርሑ ኣብዚ ድማዮም ነገራት መሰጢ ዝኾኑን ጸገማት ዝጀምሩን ሆይታታት እቶም ንነዊሕ ዝጠመተ ወፍሪ ዘካይዱ ኣውፈርቲ ካብቶም ካልእ ፀወታ ዝፃወቱ ንሓፂር ዝጠመተ ወፍሪ ዘካይዱ ነጋዶ ዓመታት ክወስዱ ምዝጅምር እዩ ዕንወ ዘስዕቡ ናይ ሲስኮ ስቶክ ኣብ 1999 ናይ 300 ሚእታዊት ወሰኽ ብምምዝጋብ ዋጋ ሓደ ስቶክ $60 በጽሐ በቲ ዋጋቲ እቲ ኩባንያ ናይ $600 ቢልዮን ዋጋ ነይርዎ እዚ ድማ ናይ ብሓቂ ዕብዳን እዩ
እቲ ኩባንያ ክንድኡ ዝኣክል ዋጋ ዘለዎ ዝመስሎም ሒደት ነይሮም እዮም። እቶም ናይ ዕለት ነጋዶ ግን ይዘናግዑ እዮም ነይሮም። ሓደ እዋን ምሁር ስነ ቁጠባ በርተን ማልኪል ሲስኮ በቲ መጠን ዕብየት እቲ ኣብ ውሽጢ 10 ዓመታት ካብ መላእ ቁጠባ ኣሜሪካ ዝዓበየ ክኸውን ምኽኣለ ነይሩ ኢሉ ነይሩ። ኣብ 1999 ኣበ ንነዊሕ ዝጠመተ ወፍሪ ዝነጥፍ ኣውፋሪ እንተትኸውን ነርካ ግን $60 እቲ እንኮ ክትገዝኣሉ ትኽእል ዋጋይ ነይሩ። ሰባት እውን በቲ ዋጋቲ ይገዝኡ ነይሮም እዮም። ስለዚ ንኸባቢኻ ብምጥማት ንገዛ ርስኻ ዋው እዞም ካልኦት ኣውፈርቲ ምናልባት ኣነ ዘይፈለጥክዎ ገለስ ይፈልጡ ይኾን እዮም ምበልካ እያ። ምናልባት እውን $60 መዓደካ። ከምኡ ብምግባርካኻ በሊሕ ዝኾንካ ኮይኑ ምስ ተሰማዓካ ነይሩ። እቲ ንስኻ ክትገንዘቦ ዘይከኣልካ ግን እቶም ነቲ ዋጋ ዘቐምጡ ነጋዶ ካብቲ ናትካ ኣዝዩ ዝተፈልየ ፀወታ ይፃወቱ ምንባሮም እዩ። ንሓደ ኣክስዮን $60 ንዓኣቶም ርትዓዊ ዋጋይ ነይሩ። ምኽንያቱ እታ መዓልተት እያ ቅድሚ ምዝዛማ ስለ ዝሸጥዎም። ምናልባት ብዝለዓለ ዋጋ እውን ክሸጥዎ ይኽእል እዮም። ንዓኻ ግን $60 ክትገዝኦን ከለኻ ዕንወት ምኾነ ነይሩ። ከመይሲ ንነዊሕ ግዜ ክትሕዞ መደብ ስለ ዝነበረካ። እዞም ክልተ ዓይነት ኣውፈርቲ ሳሕቲ እንተዘይኮይኑ ህላዊ ሓድሕዶም ኣይፈልጡን እዮም። ይኹን እምበር ኣብ ሓደ ሜዳ ብምዃን እቶም ሓደ ጉጅለ ናብቶም ካልእ ጉጅለ ገጾም ባሃሰሰ ለባም እዮም ዝጎዩ። ምዝጋጨው ድማ ሓደ ሰብ ይጉዳእ። ብዙሓት ናይ ፋይናንስን ወፍርን ውሳነታት ካልኦት ሰባት እንታይ ይገብሩ ኣለዉ ብምርኣይ ወይ ነቲ ዝገብሮ ብምቕዳሕ ወይ ድማ ኣንጻሮ ብምውርራድ ዝውሰድ እዮም። እንተኾነ ግን ሓደ ሰብ ስለምንታይ ከምቲ ዘንጸባርቆ ዓይነት ጠባይ ከም ዘንጸባርቕ ኣብ ዘይትፈልጠሉ እዋን ብኸምኡ ዝኣመሰለ ኣገባብ ክሳብ መዓስ ከም ዝቐጸል እቲ ሓሳቡ ንኽቕይር ዝድርኾ እንታይ ምዃኑ ወይ ድማ ኣገዳሲ ትምህርቲ ክቐስም ድዩ ኣይክቐስምን ክትፈልጥ ኣይትኽእልን ኢኻ። ሓደ ናይ CNBC ወሃቢ ርእይቶ ከምዚ ዓይነት ስቶክ ክትገዝእ ይግባእካ ክብል እንከሎ ንስኻ መን ምዃንካ ማለት ንስኻ ንስለ ባህታ ወይ ኬፋት ትነግድ መንእሰይ ዲኻ ወይስ ብውሱን ባጀት ትንቀሳቐስ ዕድመ ዝደፍአት መበለት ዶስ ቅድሚ ምዝዛም ርብዒ ዓመት ሕሳባትካ ከተኻዕበት ትፍትን ኣካያዲ ስራሕ ሄጅ ፋንድ ኢኻ። ከም ዘይፍለጥ ኣብ ግምት ኣትዎ ኢኻ። እዞም ሰለስተ ሰባት ሓደ ዓይነት ቀዳምነታት ኣለዎም። ከምኡውን ንሰለስቲኦም ብማዕረ ዘርብሕ ኣክስዮን ኣሎ ኢልና ክንሓስብ ንኽእል ዲና ኣይንኽእልን ኢና። ካልኦት ኣውፈርቲ ካብቲ ናትና ዝተፈልየ ዕላማ ከም ዘለዎም ንምርዳእ ኣጸጋሚ እዩ። ምኽንያቱ መልሕቕ ስነ ልቦና ማለት አንከር ኦፍ ሳይኮሎጂ ርትዓውያን ሰባት ንዓለም ካብቲ ናትካ ብዝተፈልየ መነጽር ክርእዋ ከም ዝኽእሉ ዘይምግንዛብ ስለ ዝኾነ ወሰኽ ዋጋታት ንኹሎም ኣውፈርቲ ዘስድዕ ሓሸሽ እዩ። በቶም ካብቲ ንስኻ ትጻወቶ ዝተፈልየ ፀወታ ብዝጻወቱ ሰባት ምስ ትሰድዕ ነቲ ገንዘብካ ብኸመይ ከተመሓድሮ ከም ዘለካ ዝህልወካ ሓሳቡን ከበላሽዎ ይኽእል እዩ። ብፍላይ ኣብ ዝማዕበላ ሃገራት ናይ ሓሻሽነት ወጻኢታት ብማሕበራዊ መዳዩ ዝድረኽ በቶም እተድንቖም ሰባት ብዝተራቐቐ መንገዲ ዝጽሎ ከምኡውን ብውሽጥኻ ሰባት ከድንቑኻ ስለ ትደሊ ትጐብሮ እዩ። ነቲ ካልኦት ሰባት ኣብ መኪና ገዛውትን ክዳውንትን ዝሮትን ዘጥፍእዎ ገንዘብ ደኣ እምበር ንሸቶታቶም ጭንቀቶምን ባህግታቶምን ክንርኢ ኣይንኽእልን ኢና። ኣብ ሓደ ውሩይ ትካል ሕጊ መሻርኽቲ ኮይኑ ናይ ምዕያይ ሸቶ ዘለዎ መንእሰይ ጠበቓ ካብቲ ኣነ ደራስየ ተኸዲነዮ ክሰርሕ ዘይጽግመኒ ቱታ ኣዝዩ ዝበልጽ ንዘመልክዓሉን ክዳን ክኽደን ከድልዮ ይኽእል እዩ። እቶም ንሱ ዝዕድጎም ክዳውንቲ ንትጽቢታተይ ቅርጺ ምስ ዘትሕዙ ናብ ጓህየ ዝሽመም ከመይሲ ከምቲ ናቱ ናይ ስራሕ ዕብየት ከይረኸብኩ ገንዘበይ ስለ ዝዘርዎ ምናልባት ዝተፈልየ ቅዲ ኣነባብራ ዘይክህልወና ይኽእል እዩ። ዝተፈላለዩ ፀወታታት ኢና ንጻወት ዘለና ነዚ ንኽፈልጥ ዓመታት ይወሲዱለይ። ኣብዚ ሓደ ግድን ክትግንዘቦ ዘለካ ሓቂ እንተሃልዩ ኣብ ጉዳይ ገንዘብ ካብ ንዘለካ ናይ ግዜ ዕድል ምርዳእን ብተግባራትን ባህርያትን ናይቶም ካብቲ ናትካ ዝተፈልየ ፀወታ ዝጻወቱ ሰባት ዘይምስዳዕን ንላዕሊ ዘገድሱ ረቑሒታት ውሑዳት እዮም። እቲ ቀንዲ ክምኽረካ ዝኽእል እንታይ ዓይነት ፀወታ ትጻወት ከም ዘለካ ንኸተለሊ ካብቲ ልሙድ መንገድኻ ውፃእ ዝብል እዩ። እቶም ነዚ ምኽሪ እዚ ንነብረሉ ውሕዳት ምዃንና ብሓቂ ዘገርም እዩ። ንኹሉ ገንዘብ ዘውፍር ሰብ ልክዕ ከምቶም ሓደ ዓይነት ፀወታ ብሓደ ዓይነት ሕጊ ዝጻወቱ ተጻወቲ ኩዕሶ ሰኪዔት ቆፂርና ኣውፍሪ
زبل سم نطمقو إذا أتحساسبازي معركة دي جيجا مخانو مسترداخا انت عين تصوتا كم تصوت مللاي معركة دي أقداس مخانو كتستوعلي خاب أنا نجنزبي بخمي كم زوفرو عبي معراف إسراء بزرزر تقليت له قدم قلع عمتات جن كم زي السعبيلة صحيفة نيري أنا علم حق إنيا قطباو عبيت كتمنشو تخيليا زبل إمنت زلني تصفو أو فاريم أبز غصل 3 عمتات دما اتعبيت نوفرتاتي كسسنو مخانو رقصنيايم أزي من البات ماراخي كمسل يخاليو انتخونا جن حنساب نزي مجلسي تلوخو مالت ميشن ستيتمنت مصحف كايو كلهم تم مسؤول متأسسار زيبولهم رقحيتات أبز عمد زي عداقا كمي كم زنبري وي أبز متصعمت قطباوي من كل قال كقات مديو أكال نايتا أنا زي تصاوتو تصاوتا مخانهم إخات تغنزاب سلازي أباتاتهم آياتو كوروني باتاتهم ناي مسدع حدقاون يبلعين كاتسيلنا بزعبا زي تسفونت كنزاربينا 17 زي تسفونت كسمع كان كلهم تسفونت أهلختي من انت خجزو أجانين كازقرب أباها لا كسمع انكلو زي تسفونت دما حدث حجزك كفتن كليو صبات نعيب زي ردان مغنيات علم نابسيول تخيد على زبل ورخو سمعهم زفتو تمرامار تاريخ دير دري ماكلوسكيم علم مبزحتو أجزي نمبزحتهم سبات زبلت ناي مخان تخلو سلزلوا تسفونت نمبزحتهم سبات اتزبلت وررد وي اسكوم يسايوم يخون انبر تسفا مغراز عبلبنا فولي سفرالو تسفا مغراز كاب تسفو مخان لعلي لوموديو بتوسخي زي تسفو مخان كاب تسفو مخان لعلي زيادة بليح مسيلكا كم تري يمسلكا زي تسفونت نامرخا بزيادة زمارخ كوينو كابتي مبزحتو غزيه كم نركسا زي مكنزاب زترغوم تسفونت نلعلي أقلبو زوهابيو كابزي قدم مقصالنا جن تسفونت بلكع انتاي مخانو خنقلصو قبيو اتوم ناي بحق اي تسفوات سبات كل نجر بلوص كخونيو زبل امنت يبلومن زدما عقاباتيو تسفونت ولاون أبي قعزخا عنقفات أبزهلو اللؤوان مسجزية تصبق وصيت ناي مركب تخولخا نربحخا مخانو مأمانيو اتي مبزحتهم سبات ننقرهات زحشو نمقبارو من زيادة أفريتن نخوخونن امبر سأقامات نخفطرو أيكونون نقوه كابدك أصم زبرابرو زبل كالليل حسابيو مسرة تسفونت اتحساب زتحلال خيكونن وحسنتون يبلون ازي نمبزحتهم سبات مبزحتو اجزيه اتزبلت صارت عوي وررد وي سكوم يسايو كيلا استاستيك الزنبرة نفسيهر هانس روزلينغ نزي بخال من قدي كمزي كبل قليصو والله أنا تصفو سبايكون كن أنا أزيعتو بكخون إخالي بهالي بوسيبيليستي يبل حجي بزعبات إن تصفو إن تحوزو خوني كنزت نغالينا نسدما تصفى موراتيهم 29 تحساس كلتشعن شمونتن عمت مرت اتعب زمناوي تاريخ نقوط أبا زخفقت عبت أم ززام نبرت أما العالم زنبر عداقاتات أكسيون زحتيلو نبري علماوي فاينانساوي سرعات معالتاوي بإنفيجي نيوز انكساقس نيرو متن شغلت ألبونت دما نناشع يعرق نبريم كابزي زخفق كمت زخقل أي مسلن أبزبهلو لزنبر أوان زا وول ستريت جورنال جن اتزرعنايو كقليلو منبارو اتزخفقنا كم زي تخست زحبر عنك أبناي قدميت قز أحتمت اتتصحوف نعمل خاختا ناي حدا إيغور بانورين زتبهاله روسياوي بروفيسوري نيرو اتنايز بروفيسور زي عمل خاختا مس بالحيط صحفتي ساينساوي لبولد زودادري نيرو زي جورنال كمزيلات صحفت بانورين كمزي الصعب يبل أب كبابي موداتا سنة ويمجمرتا ورح حملة كلتشن عصرتن أمريكا ناب شدشتي ألاسكا ناب قصصر روسيا كتملس كاليفورنيا ماكل نايتنسو ريبابليك كاليفورنيا زبلا أكال تشاينا وي أب تحتي صلوا تشاينا تمحدر جزءات كتكون تكساس ماكل نايتا نابي مكسيكو تسمبر وي أب تحتي صلوا تمحدر ريبابليك تكساس كتكون واشنطن ديسن نيويوركن أكال نايتا نابي حبرة أوروبا كتسمبر اتخل أتلانتيك أمريكا كخونا كندا نتن بروفيسور بانارين الريبابليك ماكلاي سمين أمريكا زبلن
ናይ ሰሜን ግዝኣታት ክትሕዝ ሃዋይ ድማ ኣካል ጃፓን ወይ ቻይና ክትከውን ይበል እዚ ሃለውለው ወይ ቆሎጥጥቆ ዝኾነ ዘረባ ይነበረን ኣብ ቀዳማይ ገጽ ናይቲ ኣብ ዓለምና ዝተኸብረት ፋይናንሳዊ ገጻት ዝተኣንገደ ጽሑፍ ነይሩ ብዛዕባ ቁጠባ ዘይትስፉ ምዃን ጽቡቕ እዩ ንትንቢት ናይ ራእይ ዝመሳሰል ወይ ኣፖካሊፕስ ምዃን እውን ጽቡቕ እዩ ታሪኽ ኣብነት ናይ ቁጠባዊ ምንቁልቋል ዘጋጠመን ጥራይ ዘይኮና ምብትታን ዘጋጠመን ሃገራት ዝመለ እዩ እቲ መሳጢ ናይ ከም በዓል ፓናሪንግ ዝኣመሰለ ዛንታታት እቲ ኣንጻሩ ዝኾነ ተስፉ ትንበያታት ሳሕቲ እንተዘይኮይኑ ከም ነቢያት ጥፋት ዝወስድ ምዃን እዩ ነታ ኣብ መወዳእታ 1940ታት ዝነበረት ጃፓን ንውሰድ ተሃገር ብኹሉ መዳይ ብቁጠባዊ ብኢንዱስትርያዊ ብባህላዊ ብማሕበራዊ በቲ ኣብ ካልኣይ ኩናት ዓለም ዘጋጠማ ስዕረት ተረሚሳ ነበረት ኣብ 1946 ዘጋጠመ ከቢድ ሓጋይ ንሓደ ሰብ ኣብ መዓልቲ ትሕቲ 800 ካሎሪ መግቢ ከም ዝድረት ዝገበረ ጥሜት እውን ኣኸቲል እዩ ኣብቲ ግዜቲ ሓደ ጃፓናዊ ምሁር ኣብ ጋዜጣ ከምዚ ዝስዕብ ትሕዝቶ ዘለዎ ዓንቀጽ ክጽሕፍ እሙሕሰቦ ኩሉ ሰብ ርእሱ የቕንዕ እዞም ሕጂ ዘለና ዕድመና ከይተወድአ እንከሎ ቁጠባና ካብቲ ቅድሚ ምዝዛምቲ ኩናት ዝነበሮ በኣስታት 15 ዕጽፊ ክዓቢ እዩ ገምጋም ዕምርና እውን በኣስታት ዕጽፊ ክዓቢ እዩ ዕዳጋ ኣክስዮንና ሳሓተ እንተዘይኮይኑ ዝኾነት ሃገር ኣብ ታሪኽ ሪኣቶ ዘይትፈልጥ መኽሰብ ከምጻልና እዩ መጠን ሽቕረት ኣልቦነት ልዕሊ 600 ከይደየበ ንልዕሊ 40 ዓመታት ክንከይድ ኢና ኣብ ኤሌክትሮኒካዊ ምህዞን ስርዓተ ምሕደራ ዋኒነ ትካላትን ብደረጃ ዓለም ኣብ ቅድሚት ክንስራዕ ኢና ነዊሕ ኣብ ዘይኮነ ግዜ ኣዝና ሃብታማት ክንከውንን ንገለ ካብቶም ኣብ ኣሜሪካ ኣዝዮም ክቡራት ዝኾኑ ዘይንቀሳቐሱ ንብረታት ክንውንንን ኢና ከምኡውን ኣሜሪካውያን ናይ ቀረባ ኣዕርኽትና ክኾኑን ነቲ ኣብ ቆጠባዊ ዘለና ርድኢታት ክቐድሑን ክፍቱንን እዮም ይብል እቶም ነዚ ዘንበቡ ብሰሓቕ ምተፈሓሱ ነይሮም እዚ ሰብዚ ዓቢድሎ እሞ ሓኪም ኣርእዎ ድማ ምበሉ እዚ ኩሉ ኣብ ላዕሊ ዘሎ መግለፂ ግን ኣብ ጃፓን ኣብ እዋንቲ ድሕሪ ኩናት ዝነበረ ወለዶ ብጭቡጥ ከም ዘጋጠመ ኣብ ግምት ኣእትዎ ኢኻ ይኹን እምበር እቲ ኣንጻር ፓኖሪን ዘሎ መስትያት ንትስፉውነት ዘይከምቲ ንትንበያ ጥፍኣት ዕሽነት ይዘምስሎም ካብ ተስፉ ምዃን ዘይተስፉ ምዃን ብዝያዳ በሊሕን ኣእማንን ይዘምስለካ ንሓደ ሰብ ኩሉ ነገር ጽቡቕ ከም ዝኸውን ንገሮሞ ወይ ቅውም ነገር ከም ዘይብልካ ክቖጽረካ እዩ ሓደው ድማ ብዓይነ ጥርጣሬ ክጥምተካ እዩ ንሓደ ሰብ ኣብ ሓደጋ ከም ዘሎ ንገሮ ምሉእ ኣቓልቦኡ ክህበካ እዩ ሓደ በሊሕ ሰብ ኣብ ዝቕጽል ዓመት ብዓጸርተ ዕጽፊ ክውስኽ ዝኽእል ስቶክ ከም ዝዓደገ እንተነጊሩኒ ብኡንብኡ ብሃም ኢለ ከም ዘይረብሕ ሰብ ክቖጽሮ እየ ሓደ ብሃም ብዛዕባቲ ኣነ ዝውንኖ ኣክስዮን ብሰንኪ ናይ ሕሳብ ምትላል ናብ ዕንወት የምርሕ ምህላው እንተነጊሩኒ ግን ንነፍሲ ወከፍ ዝዛረባህ ቃል ጽን ኢለም ሰማዕክዎም ዓብዪ ቁጠባዊ ምንቁልቋል ከጋጥም እዩ ንበል ጋዜጣታት ብዛዕባኡ ከጋውሓየን ማእከላይ ዕቤት ቁጠባ ኣመዝጊብና ንበል ብዛዕባኡ ዝግደሰሉ ሰብ ኣይክርከብን እዩ ዓብዪ ቁጠባዊ ቅልውላው ይቐርብ ኣሎ ንበል ብዛዕባኡ ኣብ ቲቪ ወግሒ ጸብሐ ክምደር ክትሰሚዕ ኢኻ ጽቡቕ ግዜ ይመጽእ ኣሎ ወይ ዕዳጋታት ዕቤት ክመዝግቡ እዮም ወይ ድማ እዛ ኩባንያ እዚኣ ዕቑር ተኽእል ኣለዋ ዝብል ርኢቶ ሃብ እቲ ካብ ወሃብቲ ርኢቶን ተዓዘብትን ዝመጸካ ልሙድ ግብረ መልሲ እዚ ሰብዚ ሓደው ሸያጢ እዩ ወይ ድማ ርከሳ ዘይንታዩ ብማዕዶ ኮይኑ ዝዕዘብ ሰብ እዩ ዝብል እዮም ኢንዱስትሪ መልእኽተ ዜና ወፍሪ ነዚ ሓቂ እዚ ንዓመታት እዩ ዝፈልጦ ኣብዚ እዋን እዚ ድማ ብኣንጻርቲ ኣብ ዝሓለፈ ክፍለ ዘመን ዕዳጋ ኣክስዮን ብ17,000 ዕጽፊ ከም ዝወሰኸ ዝርዳእ ሓቂ ብነቢያት ጥፍኣት ኣዕለቕሊቑ ይርከብ እዚ ክንዮ ፋይናንስ ዝኸይድ ሓቂ እዩ ማት ሪድሊ ኣብታ ዘ ራሽናል ኦፕቲሚስቲክ ዘርእስታ መጽሓፉ ከምዚ ዝስዕብ ኢሉ ነይሩ መብዛሕትኡ ግዜ ቀጻሊ ዝጋዋሕ ናይ ዘይትስውነት ህርመት ከበሮ ንዝኾነ ናይ ዓወት ደርፊ ይውሕጥ እዩ ዓለም እናሓሸት ትመጽእ ኣላ እንተ ዳኢልካ ገርህን ስምዒት ኣልቦን ክትበሃል ኢኻ ዓለም እናሓሸት ክትከይድ እያ እንተ ዳኢልካ ከም ዕቡድ ክቖጽርካ እዮም ብኣንጻሩ ዕንወት ዘይተርፍ እዩ እንተ ኢልካ ግን ሽልማት ማካርተር ጂንየስ ዋላ እውን ሽልማት ኖቤል ሰላም ከይተረፈ ክትጽበ ትኽእል ኢኻ
ኣብ ህይወተይ እቶም ፋሽን ኣምጽኦም ናይ ዘይትስፍውነት ምኽንያታት ተቐይሮም እዮም እቲ ዘይትስፍውነት ግን ቀዋሚ እዩ ሃንስ ሮዝሊንግ ኣብታ ፋክትፉልነስ ዘርእስታ መጽሓፉ ኩሎም ዝሓተትክዎም ሰባት ዓለም ካብቲ ብሓቂ ዝኾነቶን ላዕሊ ተፍርሕ ዝያዳ ዓመፅ ዝረኣየላን ተስፋ ዘይብላን እያ ኢሎም እዮም ዝሓስቡ ብምባል ይጽሕፍ ደቂ ሰብ ኣብ ዕድሚኦም ኣብ ኩሉ ካብ ቁጠባዊ ዕብየት ክሳብ ሕክምናዊ ብርቂ ረኽበታት ክሳብ ካብ ዕዳጋ ኣክስዮን ዝርከብ መኽሰብ ክሳብ ማሕበራዊ ማዕርነት ማዕረ ክንደይ ገስጋስ ከመዝግቡ ከም ዝኽእሉ ምስ ተገንዘብካ ካብ ዘይትስፍውነት ንላዕሊ ትስፍውነት ዝያዳ ኣቓልቦ ክረክብ እዩ ኢልካም ሓሰብካ ይኹን እምበር ከምኡ ይኮነን እቲ ዘይትስፍውነት ዘለዎ ንኣእምሮ ናይ ምምሳጥ ክእለት ቅድሚ ዘመናት እዩ ዝፍለጥ ነይሩ ኣብ 1840ታት ጆን ስቱዋርት ሜል ከምዚ ዝስዕብ ጸሓፈ እቲ ካልኦት ተስፋ ክቖርጹ ከለዉ ተስፋ ዝገብር ሰብ ዘይኮነስ እቲ ካልኦት ተስፋ ክገብሩን ከለዉ ተስፋ ዝቖርጽ ሰብኣይ ብብዙሓት ሰባት ከም ለባም ከም ዝረአየ ተዓዚበ እቲ ሕቶ እዚ ስለምንታይን ብኸመይ ነቲ ብዛዕባ ገንዘብ ዘለና ኣተሓሳስባ ይጸልዎ ዝብል እዩ ነቲ ሓደ እኳ ዕቡድ የልቦን ዝብል ሓሳብ ንድገሞ ኣብቶም ምስ ገንዘብ ዝተኣሳሰሩ ጉዳያት ዘይትስፍውነት ስለምንታይ ኣስዳዒ ከም ዝኸውን ዝሕብሩ ቅቡላት ምኽንያታት ኣለዉ ምፍላጦም ሓጋዝ እዩ ሓደ ክፋሉ ባህርያውን ክውገድ ዘይክእልን እዩ ካህነማን ጽልኢ ክሳራ ፍልቀታዊ ድርዒ ምዃኑ ይዛረብ ከምዚ ኢሉ ድማ ይጽሕፍ ንሓድሕዱ ክነጻጸር ወይ ክምዘን እንከሎ ካብ መኽሰብ ንላዕሊ ክሳራ ይርአ እዚ ኣብ መንጎ እወታውያንን ኣሉታውያንን ትጽቢታት ወይ ተመኩሮታት ዘሎ ዘይምምጥጣን ፍልቀታዊ ታሪኽ ኣለዎ እቶም ካብ ንዕድላት ንሓደጋታት ብዝበለጸ ከም ህጹጽ ዋኒን ዝቖጽርዎ ሕይወታውያን ዝሓሸ ናይ መንባርን ምፍራይን ዕድል ኣለዎም ንፋይናንሳዊ ዘይትስፍውነት ቀሊል ልሙድን ዝያዳ ኣእማንን ዝገብርዎ ሒደት ተወሰኽቲ ረቋሒታት ክንርኢ ኢና እቲ ሓደ ገንዘብ ኣብ ኩሉ ቦታታት ስለ ዝርከብ ዝኾነ ዘጋጥም ሕማቕ ንኹሉ ሰብ ክጸሉን ኣቓልቦ ኩሉ ሰብ ክማርኸን ይኽእል እዩ እዚ ንበል ኣብ ኩነታት ኣየር ሓቅነት የብሉን ንፍሎሪዳ ዘጥቅዐ ህቦብላ ን92 ሚእታዊት ኣሜሪካውያን ቀጥታዊ ጽልዋ የብሉን ዝኽሰት ቁጠባዊ ምንቁልቋል ግን ንነብሲ ወከፍ ሰብ እንተላይ ንዓኻ ክጸሉ ስለ ዝኽእል ኣቕልብ ኢኻ ናይ 100 ወሰኽ ዘርኣየ ኣክስዮን ኣብ ናይ ምሸት ዜና ብሕፅር ዝበለ መልክዑ ዝቐርብ ናይ 100 ምንቁልቋል ግን ሰፊሕ ሓተታ መብዛሕትኡ ግዜ ብቐይሕ ሕብሪ ዝተጻሕፉ ገዘፍቲ ፊደላት እዩ ዝግበረሉ እቲ ዘይምምጥጣን ንምውጋዱ ኣጸጋሚ እዩ ከምኡውን እቶም ዕዳጋ ንምንታይ ከም ዝደየበ ዝሓቱ ወይ ክገልጹ ዝፍትኑ ሒደት እዮም ዳርጋ ኩሉ ግዜ ስለምንታይ ከም ዝወረደ ንምግላጽ ዝግበር ፈተነ ኣሎ ኣውፈርቲ ብዛዕባ ቁጠባዊ ዕብየት ይጭንቑ ድዮም ፌድከ ንነገራት ይሓላልኽ ድዩ ፖለቲከኛታት ሕማቕ ውሳነታት ድዮም ዝወስዱ ዘለዉ ስለምንታይ ምንቁልቋል ከም ዘጋጠመ ዝገልጹ ትረኻታት ኣዛረብቲ ዛዕባታት ኮኑ ብዛዕባኦም ክጭነቕ ኣባታቶም ተመርኲስካ ኣበ መጻኢ እንታይ ከጋጥም ከም ዝኽእል ዘዘንቱ ዛንታ ክትፈጥር ቀሊል ከም ዝኸውን ይገብርዎም ዋላ እውን ኣክስዮን ኣይትወንን እቶም ከምዚኣቶም ዝኣመሰሉ ነገራት ግን ኣቓልቦኻ ክስሕብ እዮም ኣብ ዋዜማ እቲ ንዓብዪ ቁጠባዊ ቅልውላው ዘበገሰ ዓብዪ ውድቀት 1929 2.5 ሚእታዊት ኣሜሪካውያን ጥራዮም ኣክስዮናት ዝውንኑ ነይሮም ይኹን እምበር ዝበዝሑ ኣሜሪካውያን ሰባት እኳ እንተዘይበልና ዕዳጋ ከንደልህፅ እንከሎ ኣብ ናይ መጻኢ ዕጨኦም እንታይ ሳዕብየን ከም ዝህልዎ ብኣግርሞት ይዕዘቡ ነበሩ እዚ ንጠበቓ ይኹን ንሓረስታይ ወይ ንመካኒክ ብማዕረዝ ጸልዩ ዝነበረ ተመራማሪ ታሪኽ ኤሪክ ራውች ወይ ከምዚ ዝስዕብ ይጽሕፍ በቲ ኣብ ክብሪ ወይ ቫልዩ ዝተራእየ ምጉዳል ብኡንብኡ ዝተተንከፉ ኣሜሪካውያን ውሑዳት እዮም ነይሮም እቶም ካልኦት ነቲ ዕዳጋ ብቐረባ ዝከታተልዎን ከም መዐቀኒ ዕጨኦም ገይሮም ዝቐርጽዎ ዝነበሩን ድማ ንመብዛሕትኡ ቁጠባዊ ንጥፈታቶም ሃንደበት ኣቋረጹ ድሒሩ ጆሴፍ ሹምፐተር ዝተባህለ ምሁር ስነ ቁጠባ ከም ዝጸሓፎ ሰባት እቲ ዝረግጽዎ ዝነበሩ መሬት ዝጠልሞም ዝነበረ ኮይኑ ዝስምዖም ነይሩ ይበል ተገደሰለን ኣይትገደሰለን ብዘይገድስ ንህይወትካ ዝጸልዋ ክልተ መዳያት ኣለዋ ገንዘብን ጥዕናን ናይ ጥዕና ጉዳይ ውልቃዊ ክኸውን እንከሎ ጉዳይ ገንዘብ ግን ዝያዳ ስርዓታዊ ማለት ሲስተማቲክ እዩ ኣብ ናይ ሓደ ሰብ ውሳኔ ንኹሉ ሰብ ዝጸልወሉ
ዝተኣሳሰረ ስርዓት ፋይናንሳዊ ርኽበታት ስለምንታይ ሒደት ጉዳያት ጥራይ ዝረኽብዎ ትኹረት ከም ዝረኽቡን ኣቓልቦ ከም ዝስሕቡን ርዱእ እዩ። ካልእ ድማ ዘይትስፍዋት ግብረ መልሲ ዕዳጋታት ኣብ ግምት ከእተውዮም ንህልው ኣንፈታት ዝትንትኑ። ኣብ 2008 ተመራማሪ ኣከባቢ ሌስተር ብራውን ከምዚ ኢሉ ጸሓፈ። ኣብ 2030 ቻይና ኣብ መዓልቲ 98 ሚልዮን በርሚል ነዳዲ ከድልያ እዩ። ኣብዚ እዋን እዚ ዓለምና ኣብ መዓልቲ 85 ሚልዮን በርሚል ተፍሪ ኣላ። ካብዚ ዝዛይድ ከተፍሪ ፈጺማ ኣይትኽእልን እያ። ዕቑር ነዳዲ ዓለም እውን ክጽንቀቕ እዩ። ኣይተጋግየን ዓለም ኣብቲ ሰናርዮቲ ነዳዲ መወደአት ነይራ። ዕዳጋታት ግን ብኸምኡ ኣይኮንን ዝሰርሑ። ኣብ ስነ ቁጠባ ኣዝዩ ጽቡቕን ኣዝዩ ሕማቕን ኩነታት ሳሕቲ እንተዘይኮይኑ ንነዊሕ እዋን ብኸምኡ ኣይቀጽልን እዩ። ምኽንያቱ ቀረብን ጠለብን ብኽንግምቶም ዘይንኽእል መንገድታት ስለ ዝመዓራረዩ ንምግማት ኣጸጋሚ መንገዲ ስለ ዝላመዱ። ድሕረት ብራውን ዝሃቦ ትምኒት ብኡ ንብኡ ኣብ ነዳዲ እንታይ ከም ዘጋጥም እንመልከት። ኣብ 2008 ዋጋ ነዳዲ ብሰንኪቲ እናዓበየ ዝኸይድ ዝነበረ ዓለማዊ ጠለብ መብዛሕትኡ ካብ ቻይና ዝመጽእ ነይሩ፣ ሰማይ ድማ ተሰቕለ። ኣብ 2001 ዋጋ ሓደ በርሚል ነዳዲ $20 ዝነበረ ኣብ 2008 ናብ $138 ዓረገ። እቲ ሓድሽ ዋጋ ንምኹዓት ነዳዲ ናብ ዕደና ወርቂኡ ለዊጥዎ። እቲ ንኣፍረይቲ ነዳዲ ዝውሃብ ዝነበረ መተባብዒ ብዘገርም መልክዑ ተቐይሩ። እዚ ኣብ ዋጋ ነዳዲ ዝተረኣየ ወሰኽ ሓደስቲ ናይ ምኹዓት ነዳዲ ቴክኖሎጂታት ንኽምዕብሉ ደረኸ። ምድሪ ብሓርፋፍ ግምት ዳርጋ ንኹሉ ታሪኽ ወዲ ሰብ ዝኸውን ተመሳሳሊ መጠን ዕቑር ነዳዲ ነይርዋ እዩ። ልዑል መጠን ዕቑር ነዳዲ ዘለዎም ቦታታት እውን ኣበይ ምዃኖም ፍሉጥ እዩ። እቲ ብቐጻሊ ዝለዋወጥ እቲ ነዳዲ ንምኹዓት ዘገልግል ቴክኖሎጂ እዩ። ጸሓፍ ታሪኽ ነዳዲ ዳንኤል የርጊን 86 ሚእታዊት ዕቑር ነዳዲ ኣሜሪካ ውፅኢት ናይቲ ኣብ እዋን ምርካብ ዝግመት ዘይኮነስ ውፅኢት ናይቲ ቴክኖሎጂና ምስ ተመሓየሸ ዝርከብ ምሕየሻ እዩ ብምባል ይጽሕፍ። እዚ እቲ ኣብ 2008 ቴክኖሎጂ ፍራኪንግ ምስ ተኣታተወ ዘጋጠመ እዩ። ኣብ ኣሜሪካ ጥራይ ኣብ 2008 መዓልታዊ ምህርቲ ነዳዲ ኣስታት 5 ሚልዮን በርሚል ዝነበረ ኣብ 2019 ናብ 13 ሚልዮን በርሚል ከቢሉ። ኣብዚ እዋን እዚ ምህርቲ ነዳዲ ዓለም ልዕሊ 100 ሚልዮን በርሚል እዩ። እዚ ካብቲ ብራውን ዝለዓለ ክብል ዝገመቶ ብኣስታት 20 ሚእታዊት ዝዛይድ እዩ። ኣብ 2008 ንሓደ ብዛዕባ ነዳዲ ዝትንበየ ተስፋ ዝቖረጸ ሰብ ነገራት ሕማቕ መሲሎም ክረኣይዎ ግድን ነበረ። እንተ ነቲ ኣድላይነት ኣደ ኩሉ ምህዞ ምዃና ዝተረድአ ክውንነታዊ ሰብ ዝወሓደ ስጋት እዩ ዝስምዖ ነይሩ። ሓደ ክፉእ ነገር ክፉእ ኮይኑ ክቕጽል እዩ ኢልካ ምግማት ክትገብሮ ትኽእል ዝቐለለ ትንቢት እዩ። ዓለም ክትቅየር እንከላ ኣብ ስእለ ኣእምሮኻ ክትቀርጻ ስለ ዘየድሊ ድማ ኣእማኒ እዩ። እንተኾነ ጸገማት ይእረሙን ሰባት ንኹነታት ይርዕሙን እዮም። ስጋት ፍታሕ ይድርኽ እዩ። እዚ ልሙድ ትልሚ ቁጠባዊ ታሪኽ እዩ። እዚ ድማ እዮም እቶም ትኽ ብትኽ ዝንበዩ ዘይትስፋዋት ሰባት ሸለል ዝብልዎ። እቲ ሳልሳይ ምዕባለ ደፋእታዊ ብምዃኑ ንኸተቕልበሉ ከቢድ ብኣንጻሩ ዕንቅፋታት ቀልጢፎም ስለ ዘጋጥሙ ሸለል ክትብሎም ኣጸጋሚ ምዃን እዩ። ኣብ ሓደ ለይቲ ብዙሓት እስትራቴጂታት ከጋጥሙ ይኽእል እዮም። ይኹን እምበር ሳሕቲ እንተዘይኮይኑ ኣብ ሓደ ለይቲ ዝፍጸም ተኣምራት የልቦን። ብ5 ጥሪ 1889 ዲትሮይት ፍሪ ፕረስ ዝተባህለት ጋዜጣ ነቲ ኣብ ልቢ ሰብ ንነዊሕ ዝሰረተ ሓደ መዓልቲ ከም ዑፍ ናይ ምብራር ሕልሚ ዘበላሹ ጽሑፍ ኣብ ገጻታ ኣሕተመት። እታ ጋዜጣ ኣውሮፕላን ዘይትከኣል ትመስል ክትብል እያ ጽሒፋ ከምዚ ዝስዕቡን ወሰኸት። እቲ ሓንቲ እትበርር ማሽን ምስ ዘድልያ ነዳድን ኣብራርን ዝህልዋ ክብደት ካብ 300 ወይ 400 ፓውንድ ዝውሕድ ክኸውን ኣይክእልን እዩ። እንተኾነ ንምብራር ዝተሓተ ደረት ክብደት እውን ኣሎ። እቲ ደረት ካብ 50 ፓውንድ ብዙሕ ዝሓልፍ ኣይኮነን። ልዕልዩ ክብደት ንበረርቲ እንስሳታት እውን ንኽበሩ ኣጸጋሚ እዩ። ተፈጥሮ ነዚ ደረት እዚ በፂሓቶ እያ። ዝፀዓረት እንተፀዓረት ድማ ነዚ ደረት እዚ ክትሰግሮ ኣይትኽእልን እያ። ድሕሪ 6 ወርሒ ኦርቪል ራይት ንሓው ዊልበር ኣብቲ ብድሕሪ ገዝኦም ዝነበረ ቤት ማሕተም ንምድኳን ዝተዳለወ ጽላል ኣብ ዕየታቱ ንኽሕግዞ ናይ ካልኣይ ደረጃ ትምህርቱ ኣቋረጸ። ኦርቪል ጠንቀምቀም ባህላዊ ነይሩ።
اتمهزو ناي فلما ناي حبار مهزوم نبري ناي مودعتاو ناي نبرن زرزر أقدستي مهزوتات مبل عسرا كفل زمن كتدالو انت تحتت أوروبلان انت خوني قوطري حادي انت زي كونه دما أب قداموت حموشتا مهزوتات مسرع خيان يركام مهزو أوروبلان نخلق أيرويو عبيتي وقعت عالم أجميرو كمون أوديو نعلم كم تتأساسر غيرو أمونغ ختماتاتن قطراتن وكيانوساتن هاجراتن مراخب دلدل كوينيو اتي بزعبا أحوات دقرايت نايفلما نفاريت نمسنع زكايد وصعري ززنتو زانتاغن أقرامي زخوني متمزاز أقاتيمويو عوت بررا مساكايدو نعاوتهم زستبهالو سب زنبري مسلن زقدس سبون زنبري مسلن فريدريك لويس آلن أبتا بشحن عتميتن حمسان كلتن زحتما بزعبا تاريخ أمريكا أتزنتو مزحفو كمز سعب يبل حزبي أحوات رايتس انتاي يقبرو منباروم كي تجنزب حيالو عمتات حلفة سبات مبرار أي كالنيو زبل صنوع عملت سلزنبروم ولون أتوم دك رايت أبشحن عتميتن حموشتن أبا كبابي دايتن أوهايو كبرو زرائيوم سبات قلشت أرالو إلوم يوم حسيبهم دحر جنبوش حنش عتميتن شومونتن دحرتك قداماي عوت فتنوم دحري 4 عامة فرق عن مخواني دما مكرات وكلت زينان أدالوت غازيتان نابتي دك رايت بررا زكايدولو سفرا بمخاد سفيح زيناو شفنا بمهاب علم سب كبرر كم زخل زحبر مبرابر الدول سميعة كابدك أساتن سأت سبات ولو النتي مستنكر زخونا مهزو أوروبلان مستقبلو نعمتات أنا يسميهم أب فلما كم وتهدراويت أطوار بدحريو كم ناي هابتامات مسعوتي أشانغوليت دحريقا من البات كم نوحدات سبات تقعز ماشين ترايم زملكتو وانيروب واشنطن بوست أبشحن تجعتن تجعتن كم زين صعب صحف أبقزات أسفرت بأير زكاير ناي صعنت أقلقلوت فتصيمو أي كهلنيو صعنت سي بتعق المريتيو بقستا كابن نابن كقعز بلد أتقدميت ناي صعنت نفاريت دحر حموشت ورحي أب سماياتان صاففت حجم بار نتينا عمتات زقصلنا أوروبلان زملكات ممعبال نقحات مستوم كم طفشا زأمسلو كأند درختي زيت صفونت أوداد الروم ويون مسعابي كوينات آنتاترو ويون مسحدقا نفاريت أوداد الرو أبشحن تجعتميتن شومونتن توماس سيلفريج زتبهالة تلنتي ناي بررا مرئيت النار أين كرلو بزقات حدقا نفاريتات لي شعود مايو نفلماوان بزعبا نفاريت رايت بوزوح استقاوحي عبيت بتدرارابي ولد كومباوندينج يوزدرخ تدرارابي ولد دما كل جزي نوح جزي يزوسد عنوت بحد نطبي ودقتي يزدرخ حيدت كاليتات دما يزرليو كمون متفارسة أماننت كما قصبت كفتصم يخال يوم أبقالتاوي الرأيا زتمركوسي ترخاتات مفتار زغلاليو مخنياتو أتوم زانتاتات حدستن واناويانن ناي مخوان زلعالة تخلو سلزلهم انت توم تسفوات ترخاتات جن ننوح وان ززرقاح تاريخن معبالتاتن مملكات سلزحاتو سبات كرسعو من نخطر نفو من زيادة سعر سلزدليو من عشيشي بحالو أب عود حكم الناس تمزقبه قسقاس نرايم أبزن ناي مودات عمتات راي متوكوار عبي سلزهيبكا بوزوح أي كتربحني خام حد عقود وي 10 عمتون كابو زحاشة سلزهب أيكونن نتنزح لفا 5 عمتات مملكات جن فولي نقر نخطري كخلقايو نابنت بسنكي حمام لبي زسعب متن موت كابتي أبشحن عتميتن سوسان حموشتن زنبرو بالعلي 700 تاويت كم زنكي هقراوي تكالت عنا يحبر أزمالت عمتاوي نفرق ميلون أمريكاويان كاموت مدحان مالتيوم عمت كند بزحي هزبي أتلانتا زغوطروم سبات كاموت كدحنو أب أمرخا قرصو إزقسقاس بدفاتا سلزتبت حقن كابتوم كم قبر الشبرا حدقا محمشاش نفاريت وي تفطرأويان حدقاتات زأمسلو قلطفاتن هندبتاويان انكستاتات زوحد أقالبو يوهابو أب نفس وكف سمون أب سمون حموشتا معالتي هبوبلا كاترينا كقات منا يخيليو معرخن دي أقالبو كم زوهابو محسبو إذا خستات زي نتي أب زحلفة 5 عمتات بسنكي منكاي بحمام لبي زسعب موت عمتاو زدحن هيوت سب أي متأطنانيو أزي ننقدون إي ملكاتيو حدا فريات ويتكال معركن دي أقداسنت كم زلو نخطرد عمتاتي زوسد ودكات جن أب حدا ليتخقاطم يخاليو
كمون أب عداقة أكسيون أوشت شدشت أوارح زقات من 400 من قلقال بايتو نخأكب كدرخن كله أنتتي أوشت شدشت عمتات زترخبه نايميتنا 400 مخسب جن كم ترافز آمت رأيو كحل في غاليو أب مياون بتمساسالي زنا مهنات عدم ملوك وسدن كله نتزنا نمعناوجن حانتي إيميل أخلتيا أتنقشتو من كستي زي تسفونت كنقسن كله أتحيال سحبة تسفونت جن شلل تباهيلو يحلف أزي نتاقديمو أبزا مصحف استقلصا أقداس نطبيزا قول لحيو كمزي خايبل أبو فري واقعوت كندي مخوانو قدن كتللن كتكفلون فقدن ياخد كونا لكام أب كلتشحنا 4 زي نيويورك تايمز نتبزي فوس حمام موتر نيورون أب 21 عموتو زلمسن أفوز تلوغمن الليق فيزيكس ستيفن هوكينج على محتت أكايداتو لنيرعام هوكينج بكمبيوترو أبيلو نتوزحاتو زنبره غازطنيا نترا سبات مصحفتي كشيط باتا خمز فطرولو حبيرو ويو كل غزي ديخا كمز زريكا زلوخ حكوس غازطنيا تايمس حاتيتو ود 21 عامت كلوخيه كل تصبيتي ناب زيرو وريدو كابشع جميرو كل زرخبو توساخي وي بوناسيو كبل ملسه نغرات صبوق كخود يوم إلكا تصبيت مقبار مالت صفحي كوينو زسمعكا زبلت أطر مالتيو زي تصفو مخوان نتصبيتاتكا أقديلو نتي أب منغو كهلو زغلن أتنسخا بولوس يوتيوب لود وصيت نزهلو غاق يصببو من البات بزي كيكون أي ترفن أزي مسدع زخونه نغرات حماق كم زخدو تصبيت مقبار أبت صبوق زخدو لو أوان نخت حقوس زخل زبلت منغديو أزيد مايو أتتسفاز قبرو لو قطعي كتسيلنا بزعبا زانتاتات ززنتو حاسير زانتا كنرينام 18 نزخونه ختأمن انكلخام أونا وانت لبولداتن زانتاتاتن سلمنتاي كاب استاستيكس زحيل صلواه كم زلوم حادي كاب كالا عالمنا مدرز تلاخي بعداو فطور أب أمرو قرص كند سرحو نخونتات قطبانا مكتتاليو أب كتما نيويورك إنا زنبي نحيلتي قطبان اتو قطبا أب مونغو كلتشح شوعاتن كلتشح نتجعاتن انتاي لوطي كم زرعين نمفلات يتسعر أبوازي ما حدش عامت كلتشح شوعاتن أب لعلى تايمس سكوير زنبي شعو بعصرتات أشحا زغوصرو حقوصات تساتف تتدقس بدو مبراتي بخند خال ناي بيل بورد سليداتات برشتن بناي تيفي كاميراتاتن تخبيبو ميرئي كمن دقنا أوازي ما حدش عامت كلتشح نتجعاتن ناب تايمس سكوير تملسي شعون بعصرتات أشحا زغوصرو حقوصات تساتف تتدقس بدو مبراتي بخند خال ناي بيل بورد سليداتات ريشتن ناي تيفي كاميراتاتن تخبيبو ميرئي كلتي وتماساساليو زخونه فللي كري ايكالن اتبعداو فطر ابتن كلت اغطاميتات تماساسال قصري زلوم نبرت نيويورك ابتا كتما لعلن تحتن كوبليريو اتوم سبات حدا بزبزحوم صدقاتات كمون حدا بزبزحن ناب حدا ناي انترنت مسمر استلاغبا كمبيوترات بحدا زبزحوم ناي ابيات صحفت هنصاتات تخبيبو ميريو كاب كتما وصاي بحدا زعينتو صرغان مسمرات موغعازيان زراخبو تمساسالي قصر زلوم فابريكاتاتن مخزناتن كمون تمساسالي قصر زلوون ناي صعنت مكاين كنقساقسا يريو كابت زنبيو زنبره براخه تحتيلو كبرر مس جمرون حدا زقوصرن يونيفرسيتات حدا عينت عوده تمرتي كمهران نتمساسالي قصر زلوم سبات حدا عينت ديغري كعدلان رايم تمساسالي قطر زلوم ناي واننت مسل زوحسو باتنتات نتمساسالي قطر زلوم سورو بتخاوي لوطي زمصو الرخبتات كعدلون رأي أمداي تكنولوجي عبي قسقاس كم استمزقب أستبهالي أب كلتشحن تجعتن كلو سب أب كلتشحن شوعتن زي نبرا سمارت فونات حيزيو بتوسخي اتناي كمبيوترات ناي مقمار فتنت زايدو أب حكمنا عبي مميحاش تمزقبو اتمكاين حدا مايل وي كيلومتر نخقو عزا زهلخو نداد نكيو أب تكنولوجي صحياو صعات قسقاس تمزقيبو أما حبراوي مرة خبيتات أون عبيتن معبالن تمزقيبيو اتبعداو فطور اتي أملا حبرات منقصات أمريكان على منزرأيو كابزناي نيويورك زفل ليكونن اتناي كلتشحن تجعاتن قطبا مستناي كلتشحن شوعاتن بمود دارقا أب تمساسالو كونتاتي نيرو من الباتون كابو زحشك خوني خاليو كبل دمدميم بدحريو استاستيكس كملكت جمري أمريكاويان سدرابيتات أب كلتشحن تجعاتن كابتناي كلتشحن شوعاتن ب10 تريليون دولار كم زدخيو مسرعي
أزيو سنبدم 10 مليون أمريكاويان بشغلة ألبونت كم الساقيو مستملكتون قالوا انتخون كوصاي كالن أبعداغا أكسيون واغا بركي كابت قدمي كلتا عمد زنبر واغو بفرقي كم زغوده لمسرأيون نزرأيو كأمنو يكالن اتي سبات بزعبا قطباوي عقور تخلطاتهم زغبرو تنبيا بايتا خمس زبط مستغنزبون كأمنا يكالن نسو فصيمو كرداني كالن زلو بلا نخلن كتماتات رئييني نخلن فابريكاتاتون تعذيبيني أتم سبات فلتاتكم زعطاكم مسارحيتاتن حساباتكم أي تغيرن سلامتاي دا دخلنا زدقعكم سلامتاي كيخوم حلفي كال اوان تسفا تقورط زلهم أسعاب اتي بعداوي فطور زيستو على اللو أبي منغو اختشحن شوعتن كلتشحن تجعتن زتخست لوطي نيريو اتي بزعبا قطبان جزار سنا انزن تولا زانتا أبتشحن شوعتن بزعبا مرققا واغاتات أبايتي تنقاقي بانكنياتاتن بزعبا فاينانساوي عداقاتات نخون دخون بلكع نمشنان زلغم كألاتن زنتو زانتاينا نزنتو نيرنا أب كلتشحن تجعتن نززانتا زي مئمان حديقنا يو اتزتقير انكو نقر ازي لعل إلنا ازتقصنا يو تراينيرو يخون انبر أما العالم قزي في الليامتيو اتي واقاتات أبايتي كوسخيو زبل ترخا مستقفشي ناي مورجيج عداقاتات وسخار ايو بدحرزي بانكتات كل زنبران جنزب كثيرا كموصيتو نخالوت تكالات وانين زهبو نزنبرا لقاح أقليلنو ازي بوزح سرحتنياتات كاب سرح نقرفاتو مخنيات كوينيو بزي خامت النايتي نستفلاليه معلتات زوص زنبرا جنزب بروئي قديلو كموصيتو توسختي سرحتنياتات كاب سرح ترفيتم وزاتم ناب حدش ترخا حقبقب كيبلنا أب كلتشحن تجعتنون مستناي كلتشحن شوعتن زمساسل أركابو زايد هابتناي مخعباتن عبيتناي ممزقابن عقم نيرونايو يخون انبر قطبانا أوشتي 8 عمتات رئيو بزي فلت من كل قالتهاسيم أزي كابتي أبتاناي مفراي عقما استدم سسا نايشحن جعتم 245 جرمنن بسنكي وحدي عيايي قلبوت قطبا أزتهاسي ناي كلتشح جابانن زقاتمي استفليو أزي نايزن كلتها قرات تمكرو تجباتي قطباوي عنواتيو أب كلتشحن تجعتن بعلنا بزيد رسنا يوترخا أب جزار سنا عنوتا وريدناينا بحكي سباب زخونة الرخا بعلة الرخامبر حدا كابتم أزيوم حيالات ناي قطبا حيلتاتيو بزعبا عبيت قطبا وانين وفرن مويان كن حسب نكلنا بزعبا زجبوت ونقرات كن ديزا أكل نبرات ألنا انتي عغم لنا بمبال كن حسبنا اندرخ يخون انبر أب قطبا زانتاتات أتوم أزيوم زحيلو حيلتاتيوم زوم حيلتات زياتهم حدو أتوم تجبتي أكلات قطبان خسرحو زخل ساعات نممنجاو زقلقل نداديوم ويكا نخلتنا تتقيمنا نخينا عبي حالي خوز حزنا لقواميم بولكاوي درجة كرئن كلو جنزب كاختم محادرن كلخا بزعباتا بترخا اتدرخ علم كل ساعة عبا أمرخا كتقرطم زلكا كلتا أقدس نتبتاتا لو حاد نقر حقك خون بزدلخا يمتانيو اتي نتي اتنقر حقي كم زخون أقانينو زترخ زانتا ناي مئمان تخولخا زعبيم اتا أبي واتكا أزيخاز تحقوس كالا معالتي أينيتيام اتا How to Live Forever زر استاسنا داويت فيلم نحنتو قال 100 عامت سبيتي نزحتو زي حتيتاتا نسادما زدنق مرسيه باطلا نتي أبش حنجعتا 210 شومونتن زتختم سممع مززام قداما يكونات علم بمتقاس معالت عرقي كتب الملسات سلامنتاي كبل أفراي نايتا فيلم حتتا دحر دقيم كالو كوينات كم زي هلو سلز فلتنا ملسات دحر 21 عامت اتي 75 مليون سبات زقسفه كالاي كوينات علم تبارعم اب هيوت حقي كخونولنا سلأن دل طراي حقيم إلنا ان حسبو ماليا زيبلوم غدايات اللو اني اوناونت لبولدات ايزبلوم زم اوناونت لبولدات ابتي بزعبا جنزب بحفشا بزعبا وفرن قطبان كا بفلاي زهلون اتحساسبا عبي صلواي زلوم اوناونت لبولدات بليح كوين كان حدا صقام مفتحي كتنادي ابي تفتنلو وان تحط قطصرن لعل كون دخونن مزغاط مكايم زفطرو اونا وانتو لبولدات لعل صلوا زلوم ازيم حيالاتيوم دارغا نزخونه نجر كم تامن كغبر خايخليوم حد حصير ابنت نوسد ود علي حجاجي حميم نبره اتم ابتا يمناويت عدو زنبرو شماغلتات حدا بهلاوي اغباب فوسا كفتن حساب اقربلو
نودو بجاف ناي زندد بتري أفلوبو بمدراز نتحمام كوتو كم زخاليوم مخيرم و حجاجي كم تزبلو ومس جبره جنزب انت زي هلوكا ود خادما مس زحمكا نقول له زبهالك يا خاتامن كبل نز نيويورك تايمز حبيرو نيرو حكمنا كابت تقام زخون حكمنا أشحات عمتات قديميو ناب عالم تقلقلو سنفلطتاوي أجباب قدم ممهازون جرمتات أنك حمام مخانم قدم مفلاطون زتفلالي نموت كازا قلاطفو كم كاب أكلات كادم مفساس كاب مقبي تحسيمكا بزكايد نايت أميت فوسا أب أكلات كان السفرو أغاننتين خوص وتباهيلو أكلات كامج انداح وزته زامسولو أجبابات فوسا لمدات يوم نيروم أزي من البات عبدان مسيلو كرأي خيلي خونيو يخون امبر فتح أبتداليو الأوان أموخا اتفتح انتاي مخانو انت زي فليت كايو ويون فليت كايو كنسخا كترخبو انت زي كيلكا اتزغلل اتقبرو كمتي حجاجي زقبرو مقباريو نخلو نمأمان فقادنيا مخان زخونة تفتن تراي زي كوني تامنوون دانيال ديفو أبشحن شوعاتن ميتن عسران كلتن بزعباتي أبلندن جنينو زنبر حمام تلاقب وي فيرا أملكيتو كمزي السعب يزاتو اتهزبي كابزخون اوان لعلي قدمي يكون دحريو ترأيو بزي فلت متن ولف تنبيتاتن نايسنا كخوب مالدوتن رأن حلمن أقول امنتن صلواتاتن وزتا كوينو بفرهينا برنبري أبناي نفس وكف بيت عندي كمون أبناي نفس وكف قدنا كورنع وي أنغولو زتتقعو بصحنا بولوس ناي فيرا مكالاخلي كنيناتات هالنا استتصحفو موعوعيتات بدنا قوري تقعنا بريم اتلبدا اوشت 18 اوار حطراي نربعي كاب تقماطو لندن قزفه تغبرو انت دا طفيكا نخلو استبهلك اي خاتامن حجمبار وسن حبريتان لعل كون دخونن نتم ان وسدوم مس فاينانس تاساسرو وسانيتات بخمي كم صلوم حساب سلمنتايم سبات نتي بناي عوت زنا زيبلو سب اب تلفزيون زقرب ناي وفر حتتا زسمعو اتكفيلاو مغنيات وفري لعل كون دخون سلازلو وحدات بركتات أبلك عوان انت دا أغزيكا بزي بوزوح تعري هابتام كتكون تغاليخا اتحاد السب زنبيو تمنيت ولاون حدا ميتاوي تخلو انت هاليوو نهيوت كاك غيري خاليو سلازي كوم انت قاتمي نزوهاب تنبيا ازنخا انت تسألخا تبقيو كمون حدا استراتيجي وي مرقز امسحاسكا بجنزبن بامرن زحوزوخا ماليا زي بلوم نفاينانس زملكوتو ريتو تاتالو واقع حدا بركي بعصر تعسفي كتعبيو انت دادليخا وي حدا زتوسن قطباوي بوليسي لعلعاقن زغبابي كلعاليو إلكا انت حسيبكا ريتو خايو ازيوم تحوت تخلو زلوم وردتات كخونو يخيليوم اتتصقم تعذبتنتناي حدا ميتاوي تحوت تخلو وي عدل كعقنو زي كولو مخانميو بزحات اتحقي كخون زدليو بزي مجنان حقي مخانو بدفون يوم زامنو يخون امبر امنتهم عبي وصيت ناي ممزقاب تخلو سلازلو دا امبر كابارو زبقى سايكونن وفري حدا كابتوم زلع على عصبن اختقوناتف معالتاوي عدلات زقربو لكا عودتاتيو سمانين حمشن ميتاويت كاب بنتفت زم حضورو ناي حبار فاندتات ابتن ابكتشحن 18 زتزازما 10 عمتات تحوت بقعات كم زمزقبا ابقمتاتو اتاهاز نولودتات زاكل بتزامادي روغو كوينيو يصنيحو ابز كمزي زبله دخمت زلو اندستري نيشتون كتصنحلو بدهنيو إلكا تحسب تغاليخا جنكا ابزون فادتا طراي اسات 5 تريليون دولار جنزب وفيرو له نحدا سب زقصل وارن بافيت زبل سم اطميقكا وفرخ جبر عدل هابومو بمليونات زقصورو سبات كامنوخان نتي هوتو ملو زعقرو جنزب ابتوفري كوفرونيوم ويدما برني مادوف وسد ندحري تملسنا انترينايو اتي استطقملو ناي بونزي وديت بونزي حدو فري اخسابي مخانو نمرأي نتم قداموت اوفرتي كابتوم دحروت اوفرتي زهوبخا جنزب ناي مخفال ناي مدنغار ميلايو نوصر كخون نيروم نسو بزيلواوت اهزاتيو نمخسب قليصو حدا بتزامادي زي فلت ناي حساب تكال دمايو اوديت كمز تقبرو لحبيرو بخمينت زرخبو مخسب كم زرخبه حبريتا كام مهاب حنجيدو مسناي زغن مادوف
ካብ ገለ ካብቶም ኣብ ዓለምና ኣዝዮም ዝተራቐቑ ኣውፈርቲ ቢልዮናት ዶላር ክእክብ ክኢሉ እዩ ብሉፅ ዛንታ ኣዘንተወ ሰባት ድማ ከኣምንዎ ደለዩ እዚ ዓብዪ ክፋል ናይቲ ንጌጋ ዝኸውን ቦታ ተዓጻጻፍነትን ፋይናንሳዊ ናጽነትን ኣብ ዝሓለፈ ምዕራፋት ዝዘተናሎም ኣገደስቲ ቴማታት መተካታት ዘይብሎም ምዃኖም ዝገልጽ ምኽንያት እዩ እቲ ኣብ መንጎ እቲ ሓቂ ክኸውን እትደልዮን ቅቡል ውፅኢት ንምርካብ ብኣድላይነት ሓቂ ክኸውን ዘለዎን ክፍተት ምዝዓቢ እቲ ግዳይ ናይ ሓደ ማራኺ ፋይናንሳዊ ልብወለድ ንኸይትኸውን ዝህልወካ ተኽእሎ ይውሕድ እዩ ፌደራል ሪዘርቭ ኣብ ናይ 2007 ናይ መወዳእታ ኣኼቡ ብዛዕባ እቲ ኣብ 2008-2009 ዝምዝገብ ቁጠባዊ ዕብየት ኣተንቢሁ ነይሩ እዩ እቲ ትካል በቲ ድሮ ደኺሙ ዝነበረ ቁጠባ ተሳላይችው ብምንባሩ እቲ ዝሃቦ ትምኒት ተስፋ ዝህብ ኣይነበረን ካብ 1.6 ክሳብ 2.8 ሚእታዊ ዝዝርጋሕ ዕብየት ከም ዝህልዩ ተነቢዩ እቲ ዝርግሐ ንጌጋ ዝኸውን ስፍራ ንምሕዳግ ዝተገብረ እዩ ነይሩ ይኹን እምበር ኣብ ክውንነት እቲ ቁጠባ ናይ ልዕሊ 2 ሚእታዊት ምንቁልቋል እዩ ኣጋጢምዎ እዚ ማለት ካብቲ ፌድ ዝተነበዮ ዝተሓተ መጠን ናይ 3 ዕጽፊ ፍልልይ ምዃን እዩ ሓንጸጽቲ ፖሊሲ ቁጠባዊ ምንቁልቋል ከም ዘጋጥም ብጋህዲ ክዛረቡ ከቢድ እዩ ምኽንያቱ ንሞዮኦም ስለ ዝሓላልኾ ዋላ እውን ንዝኸፍአ ምንቁልቋል ትሑት ዕብየት ብምባል እዮም ዝገልጽዎ ማራኺ ልብወለድ እዩ ብተወሳኺ ካብ ክፉ ዝኸፍእ ምጽባይ ኣቐንዛዊ ብምዃኑ ንዕኡ ምእማን ዝቐለለ እዩ ኣብ ግምት ከተእትዎ ኣዝዩ ዘሕምም ስለ ዝኾነ ክትኣምኖ ቀሊል እዩ ሓንጸጽቲ ፖሊሲ ናይ ነቐፌታ ቀንዲ ዕላማ እዮም ይኹን እምበር ኩላትና እውን ብመጠኑ ከምቲ ንሳቶም ዝገብርዎ ንገብር ኢና ብኽልቲኡ ኣንፈት ድማ ኢና ንገብሮ ቁጠባዊ ምንቁልቋል ይመጽእ ኣሎ ኢልካ እንተዳ ሓሲብካ እሞ ብሁንጢነት ንኣክስዮናትካ ናብ ጥረ ገንዘብ እንተለዊጥካዮ ሃንደበት እቲ ብዛዕባ ቁጠባ ዘለካ ኣረኣእያ በቲ ንስኻ ከጋጥም ትደልዮ ክጥምዘዝ እዩ ነፍሲ ወከፍ ትሰምዓ ዕላል ወይ ዋዛ ጥፍኣት ከም ዝቐረበ ዘርኢ ምልክት መሲሉ ክራየካ እዩ እዚ ግን ስለ ዝደለኻዮ እዩ እምበር ከምኡ ስለ ዝኾነ ኣይኮነን መተባብዒ ሓያል ደራኺ እዩ ኩሉ ግዜ ድማ ንፋይናንሳዊ ዕላማናን ኣረኣእያናን ብኸመይ ከም ዝጸልዎ ክንዝክር ይግባእ ኣብ ፋይናንስ ንጌጋ ዝኸውን ስፍራ ካብ ምህላውን ላዕሊ ዝዓቢ ሓይሊ የለን እቲ ርከሳ ምዝልዕል እቲ ንጌጋ ዝኸውን ስፍራ ክገፍሕ ይግባእ ክልተ ኩሉ ሰብ ብዛዕባ ዓለም ዘይምሎ ኣረኣእያ ኣለዎ ነቲ ክፍተት ንምሽፋን ግን ሙሉእ ትረኻ ይፈጥር ነዚ ክጽሕፍን ከለኹ ጓል ሓደ ዓመት ኮይና ኣላ ንኹሉ ናይ ምፍላጥ ህንጥዩነት ኣለዋ ንዝተባህለቶ ድማ ቆብያ ተብሎ ሓደ ግዜ ግን ብዛዕባ ክትርድኦም ዘይትኽእል ነገራት ኣሓስብ እየ ኣቦኣ ንምንታይ ንጎሆ ናብ ስራሕ ከም ዝወፍር ሓሳብ የብላን እቶም ሕሳብ ባጀት ሞያ ዕብየትን ናይ ጥሮታ ውህለላን ዝብሉ ኣምራት ንዓኣ ባዕዳውያን እዮም ብዛዕባ ፌደራል ሪዘርቭ ክትገልጸላ ክትፍትን እሞ ሕሰብ ዝከኣል ኣይኮነን ግን ከኣ ዓለማ ጸልማት ኣይኮነትን ተደናጊራ ብኣእምሮኣ ኣይትህውትትን እያ ጓል ዓመት እንከላውን ኩሉ ነገር ከመይ ከም ዝሰርሕ ናይ ገዛ ርእሳ ውሽጣዊ ትረኻ ጽሒፋ ኣላ ኮቦርታ ከም ዘማሞቕ ኣብ ሕቑፊ ኣዴኻ ምሽጓጥ ውሑስ ከም ዝገብረካ ተምሪ ድማ ጽቡቕ ጣዕሚ ከም ዘለዎ ትፈልጥ እያ ኩሉ ትረኽቦ ኣብ ሓደ ካብቶም ዝተምሃረቶም ውሑዳት ደርዘናት ናይ ኣእምሮ ሞዴላት ዝገጠም እዩ ናብ ስራሕ ክኸይድ ከለኹ ደሞዝን ሕሳብን እንታይ ማለት እዮም ብምባል ተደናጊራ ደዋይ ተብለንን እያ ብዛዕባ እቲ ኩነታት ባባ ምሳይ ጻወት የለን ምሳይ ክጻወት ድማ የዝደሊ ስለዚ ሓዚን ኣለኹ ዝብል ንጹር መግለጺ ግን ኣለዋ ዋላ እኳ ሒደት ትፈልጥ እንተኾነት ብዛዕባኡ ግን ግንዛቤ የብላን ምኽንያቱ ንገዛ ርእሳ ኣብቲ ሒደት ትፈልጦ ተመርኩሳ ዝደረሰቶ ዛንታ ስለ ትነግራ ኩላትና ዕድመና ብዘየገድስ ምስ ናይዛ ጓለይ ዝመሳሰል ተግባር ኢና ንገብር ኣነ ልክዕ ከም ጓለይ ነቲ ዘይፈልጦ ኣይፈልጦን እየ ስለዚ ኣነ እውን ንዓለም በቶም ዘለውኒ ውስናት ናይ እምሮ ሞዴላት ናይ ምግላጻ ዝምባል ኣለኒ ልክዕ ከምኣ ንሩዳት ጠንቅታት ናይ ኩሎም እቶም ዘጋጥሙን የዘናዲ ከምኡውን ልክዕ ከምኣ ኣብ ብዙሓት ጉዳያት የዘጋገ ምኽንያቱ እቲ ዝፈልጦ ካብቲ ዝፈልጦ ዝመስለኒ ኣዝዩ ዝትሕት ብምዃኑ እዚ ኣብቶም ኣዝዮም ኣብ ሓቂ ዝምርኮሱ ዓውድታት ሓቅነት ኣለዎ ታሪኽ ውሰድ ጸብጻብ ናይ ድሮ ዘጋጥሙ ፍጻሜታት ዳግማይ ምዝንታው ጥራይ እዩ ንጹርን ዕላማ ዘለዎን ክኸውን ይገባእ ግን ከምቲ BH ሊደይ ሃርት ኣብታ ንምንታይ ካብ ታሪኽ ዘይንመሃር
ታሪኽ ብዘይ ሓገዝ ምናኔን ስነ ኣእምራዊ መልከትን ክትርጎም ኣይክእልን እዩ እቲ ጽሩይ ብዝሒ መርቱዕታት ኣዝዩ ልዕሊ ዓቕሙ ስለ ዝኾነ ምምራጽ ዘይተርፍ እዩ ምርጫ ኣብ ዘለዎ ስነ ጥበብ ኣሎ እቶም ታሪኽ ዘንብቡ ሰባት ቁንዓት ምዃኖም ዘረጋግጽን ንውልቃዊ ርእይቶኦም ዘረጋግጽን ክደልዩ ይፍትኑ ነተኣማንነት ይከላኸሉ ንምርግጋጽ ወይ ንምጥቃዕ ዕላማ ሒዞም እዮም ዘንብቡ ኩሉ ሰብ ኣብ ጎኒ መልእኽቲ ክኸውን ስለ ዝደሊ ዘይሙችእ ሓቂ ይቃወሞ ልክዕ ከምቲ ኩሉ ውግኣት ንምውዳእ ውግኣት ንጅምር ዳንኤል ካህነማን ሓደ እዋን ብዛዕባ እቶም ሰባት ንሕሉፍ ትርጉም ንኽህልዎም ንነብሶም ዝነግርዎ ዛንታታት ነጊሩኒ ነይሩ ከምዚ ድማ ይበል ንድሕሪት ተመሊስካ ምጥማት ሕሉፍ ናይ ምግላጽ ክእለት ዓለም ሩዱያ ዝብል ምትላል ይሂበና ዓለም ትርጉም ኣለዋ ዝብል ምትላል ይሂበና ዋላ ትርጉም ኣብ ዘይብሉ እዋን እዚ ኣብ ብዙሕ ዓውድታት ጌጋታት ኣበ ምፍራይ ዓብዪ ነገር እዩ መብዛሕትኦም ሰባት ምስ ዘይርድኦም ነገር ክገጥሙ ከለዉ ከም ዘይተረድኦም ኣይስቆሮምን እዩ ምኽንያቱ ኣብ ናይ ገዛ ርእሶም ፍሉይ ኣረኣያን ተመክሮን ኣብ ዓለም ተመርኪሶም ትርጉም ዘለዎ መግለጺ ክመጹ ስለ ዝኽእሉ ድሩት ይኹን እቶም ተመክሮታት ድማ ኩላትና እታ እንነብረላ ዝተሓላለኸት ዓለም ትርጉም ክህልዋ ንደሊ ስለዚ ነቲ ብውፅኢታዊ መንገዲ ዕውር ነጥብታት ዝኾነ ክፍተት ንምምላእ ንነብስና ዛንታታት ንነግራ እዞም ዛንታታት እዚኣቶም ብገንዘብ ዝገብሩልና መሳጥን ዘስካሕክሕን ክኸውን ይኽእል እዩ ዓለም ከመይ ከም እትሰርሕ ንገለ ክፋል ዕውር ክኸውን ከለኹ ዕዳጋ ኣክስዮን ንምንታይ ከምዚ ዘለዎ ባህሪ ይገብር ከም ዘሎ ፍጹም ብጌጋ ክርዳእኒ ይኽእል እዩ ብዘየገድስ መንገዲ ቀጺሉ እንታይ ክገብር ከም ዝኽእል ንምፍላጥ ዘለና ዓቕመይ ኣዝዩ ብዙሕ ርእሰ ተኣማንነት ይህበኒ ሓደ ክፋል ናይቲ ንዕዳጋ ኣክስዮኑን ቁጠባን ምግማት ኣዝዩ ከቢድ ዝኾነሉ ምኽንያት ዓለም በቲ ንስኻ እትሰርሓሉ መንገዲ ትሰርሕ ዝመስለካ እንኮ ሰብ ኣብ ዓለም ስለ ዝኾንካ እዩ ኣነ እውን ክርዳእኒ ብዘይክእል ምኽንያት ውሳነታት ክትወስድ ከለኻ ንዓኻ ዝምጥንን ንዓይ ኣዕናዊ ዝኾነን ውሳነ ብዓይነ ስውር ክስዕበካ ይኽእል እየ እዚ ከምቲ ኣብ ምዕራፍ 16 ዝረኣናዮ ፍንጣጣታት ብኸመይ ከም ዝፍጠር እዩ ክንደይ ከም ዘይትፈልጦ ምትእምማን ማለት ኣብ ዓለም ዝፍጸም ክሳብ ክንደይ ካብ ቁፅጽርካ ወጻኢ ምዃኑ ምትእምማን ማለት እዩ እዚ ድማ ክትቅበሎ ከቢድ ክኸውን ይኽእል እዩ ብዛዕባ ትንበያታት ዕዳጋ ሕሰብ ብጣዕሚ ሕማቃት ኢና ሓደ እዋን ዕዳጋ ዓመት ብታሪኻዊ ማእከላይ ደረጃኡ ከም ዝድይብ ጥራይ እንተገሚትካ ካብቲ ካብ ዓበይቲ ባንክታት ዎል ስትሪት ዝመፁ 20 ላዕለዎት ስትራቴጂስት ዕዳጋ ዝገብርዎ ማእከላይ ዓመታዊ ትንበያታት ትኽክል ልክዕነትካ ዝሓሸ ምዃኑ ኣጽኒዐ ነይረ ቁጠባዊ ምንቁልቃል ናይ ምግማት ዓቕምና ብዙሕ ዝሓሸ ይኮነን ከምኡውን ዓበይቲ ፍጻመታት ካብ ዘይነበረሉ ቦታ ስለ ዝወፁ ትንበያታት ካብ ጥቕሚ ንላዕሊ ጉድኣት ከስዕቡ ይኽእል እዮም እዚ ድማ ኣብዚ ዘይተጸበኻዮ ፍጻመታት ንመብዛሕትኡ ውፅኢት ዝቆጻጸረሉ ዓለም ናይ ምግማት ምትላል ይፈጥር ካርል ሪቻርድስ ከምዚ ኢሉ ጽሒፉ ነይሩ ንኹሉ ሓሲብካዮ መሲልካ ምስ እትሓስቦ ሓደጋ እዩ ዝተርፍ ሰባት ነዚ ይፈልጥዎ እዮም ትንበያታት ዕዳጋ ብሓፈሻ ቁኑዕ ወይ ጠቃሚው ኢሉ ብሓቂ ዝሓስብ ኣውፋሪ ኣይረኸብኩን ግን ገና ዓብዪ ጠለብ ትንበያታት ኣሎ ኣብ ክልቲኡ መራኸቢ ብዙሃን ይኹን ካብ ፋይናንሳዊ ኣማኽርቲ ንምንታይ ሓደ እዋን ተመራማሪ ስነ ኣእምሮ ፊሊፕ ቴትሎክ ከምዚ ኢሉ ጸሓፈ ኣብ ክትግምቶ እትኽእልን ክትቆጻጸሮ እትኽእልን ዓለም ከም እንነብር ክንኣምን ኣሎና ስለዚ ናብቶም ነዚ ድሌት ዚ ከማልኡ ቃል ዝኣተዉ ስልጣን ዘለዎም ድምፂ ዘለዎም ሰባት ንኸይድ ነዚ ድሌት ዚ ምምላእ ንምግላጽ ብሉጽ መንገዲ እዩ ኣብ ትሕቲ ቁፅጽር ከም ዘለኻ ክትኣምን ምድላይ ክሕሰበሉን ክፍታሕን ዝግብኦ ትንታናዊ ጸገም ዘይኮነስ ክሕረቕ ዘለዎ ስምዒታዊ ረስኒ እዩ ካብ ክውንነት ዘይርጉጽነት ንላዕሊ እቲ ናይ ምቁፅጻር ምትላል ዝያዳ ዘእምን እዩ ስለዚ ውፅኢት ኣብ ቁፅጽርና ከም ዘሎ ዝገልጽ ዛንታታት ንጣበቕ ሓደ ክፋል ናይዚ ምስ ምድንጋር ዓውድታት ትኽክለኛነት ምስ ዓውድታት ዘይርጉጽነት ዝተኣሳሰር እዩ ናሳ ዝሰርሓ ኒው ሆራይዘንስ እትበሃል መርከብ أفر قدم 2 ዓመት ببلوتو حليفا 9 ዓመትን ፈረቓን ዝወሰደ ናይ 3 ቢልዮን ማይል ጉዕዞ ነይሩ بمسرت ناسا እቲ ጉዕዞ እታ ነፋሪት ኣብ ጥሪ 2006 ክትውንጨፍ ከላ ካብቲ ዝተገመተ ኣስታት 1 ደቂቕ ዝወሓደ ግዜ ወሲዱ ብዛዕባ ዝሕሰብ ኣብ ዘይተፈተነን ን10 ዓመታት ዝቐጸለን ጉዕዞ ትንበያ ናሳ 99.99998% ቅኑዕ ነይሩ እዚ ድማ
ካብ ኒውዮርክ ናብ ቦስተን ዝግበር ጉዕዞ ምግማትን ኣብ ውሽጢ 4 ሚልዮን ካልኢት ልክዕ ምዃነን እዩ ኣስትሮፊዚክስ ግን ናይ ቅድሚ ምድላዋት ዓውድ እዩ ከምቲ ፋይናንስ ዝጽሎ ብናይ ደቂ ሰባት ባህርን ስምዒታትን ምትላል ኣይጽሎን እዩ ንግዲ ቁጠባን ወፍርን ከምቲ ናብ ፕሉቶ ዝግበር ጉዕዞ ብቐሊሉ ብፁሩይ ቀመር ክግለጽ ብዘይክእል ውሳኔታት ዝድረኹ ዓውድታት ዘይርጉጽነት እዮም ግን ከም መገሻ ናብ ፕሉቶ ክኸውን ኣዚና ኢና እንደሊ ምኽንያቱ ሓደ መሃንድስ ናሳ ኣብ 99.99998% ቁጽጽር ውጽኢት ምህላው ዝብል ሓሳብ ጽቡቕን ዘጸናንዕን እዩ ኣዝዩ ዘጸናንዕ ስለ ዝኾነ ኣብ ካልእ ክፋላት ህይወትና ከም ገንዘብ ክሳብ ክንደይ ቁጽጽር ከም ዘለና ዝገልጽ ዛንታታት ንነብስና ክንነግራ ንፍትን ካህነማን ሓደ እዋን እዞም ዛንታታት ዝኸድዎ መንገዲ ኣቐሚጡ ነይሩ መደብ ክንገብር እንከለና ኣብቲ ክንገብሮ እንደልን ክንገብሮ እንኽእልን ኢና ነተኩር ውሳኔታቶም ንውጽኢትና ክጸልዎ ዝኽእል ካልኦት መደባትን ክእለትን ሸለል ንብል ሕሉፍ ኣብ ምግላጽ ይኹን ንመጻኢ ኣብ ምግማት ኣብ ምኽንያታዊ ተራ ክእለት ኢና ነተኩር ተራ ዕድል ድማ ሸለል ንብሎ ኣብ እንፈልጦ ነገር ነተኩር ዘይንፈልጦ ድማ ሸለል ንብል እዚ ድማ ኣብ እምነትና ካብ መጠን ላዕሊ ክንተኣማምን ይገብረና እዚ ኣብ ትካላት ንግዲ ብኸመይ ጽልዋ ከም ዝሕድር ገሊጹ ንመስረትን ተሳተፍትን መሃዝቲ ጀመርቲ ትካላት ሓደ ሕቶ ክሓቶም ብዙሕ ኣጋጣሚታት ኣጋጢምኒ እዩ ውጽኢት ጻዕርኻ ኣብቲ ኣብ ትካልካ እትገብሮ ክሳብ ክንደይ ይምርኮስ እዚ ቀሊል ሕቶ ምዃኑ ርድ እዩ እቲ መልሲ ቀልጢፉ ዝመጽእ ኮይኑ ካብ 80 ሚእታዊት ንታሕቲ ኮይኑ ኣይፈልጥን እዞም ደፋራት ሰባት ከም ዝዕወቱ ርግጸኛታት ኣብ ዘይኮኑሉ እዋን እውን እንተኾነ ዕጫኦም ዳርጋ ሙሉእ ብምሉእ ኣብ ኢዶም ዘሎ ይመስሎም ርግጽ ጌጋ እዮም ውጽኢት ናይ ሓደ ጀማሪ ትካል ማዕረ ኣብ ዓወታት መወዳድርቱን ኣብ ለውጥታት ዕዳጋን ከምቲ ኣብ ናይ ገዛርእሱ ጻዕሪ ዝምርኮስን እዩ ይኹን እምበር ሰብ ሃፍቲ ኣብቲ ዝበለጸ ዝፈልጥዎ ነገር ማለት ኣብ መደባቶምን ተግባራቶምን ከምኡውን ኣብቲ ዝያዳ ቅጽበታዊ ስግኣታትን ዕድላትን ከም ምህላው ምወላ ዘተኩሩ ባህርያዊ እዩ ብዛዕባ መወዳድርቶም ዝወሓደ ስለ ዝፈልጡ እቲ ውድድር ውሑድ ተራ ዝጻወተሉ መጻኢ ምሕሳብ ባህርያዊ ኮይኑ ይረኽብዎ ኩላትና ብመጠኑ ከምዚ ንገብር ኢና ልክዕ ከም ጓለይ ድማ ኣየጨንቐናን እዩ ባሰሰለባምን ብምድንጋርን ኣይንህውትትን ኢና እታ ንነብረላ ዓለም ትህበና ትርጉም ኣብቲ ንፈልጦ ከም ዝምርኮስ ክንሓስብ ኣለና ከምኡ እንተዘይከውን ነይሩ ግን ንግሆ ካብ ዓራትካ ክትንስእ ኣዝዩ ምኸበደካ እቲ ብዝረኣዮ መሰረት እንታይ ይኸውን ከም ዘሎ ከም ዝፈልጥ ዝተኣማመን ብዛዕባቶም ኣብ ኣእምሮ ነፍሲ ወከፍ ሰብ ዘለዉ ዛንታታት ክፈልጥ ስለ ዘይከኣለ ዝጋጌ ኣብ ልዕሊ መሬት ዝዝንቢ ባዕዳዊ ፍጡርከ ንሱ ከማና እዩ 19 ብምጥቕላል እቲ ብዛዕባ ስነ ልቦና ገንዘብ ዝተምሃርናዮ ገና ተንብብ ብምህላውካ እንቋ ሓጐሰካ ነቲ ዝተምሃርናዮ ብሓደ እንጠምረሉ ግዜ ኣኺል ኣሎ እዚ ምዕራፍ እዚ ዝሓሸ ፋይናንሳዊ ውሳነታት ክትወስድ ዝሕግዙኻ ሒደት ግን ከኣ ሓጸርትን ናብ ትግባረ ዝመርሑኻን ትምህርትታት ዝሓዘ ጽማቕ እዩ ፈለማ ብዛዕባ ሓደ ብዘሕዝን ምኽንያት ክሰልጥ ዘይከኣለ ምስ ሓኪም ስኒ ዝተገብረ ቆፀራ ዘዘንቱ ዛንታ ክነግረኩም እቲ ዛንታ ብገንዘብካ እንታይ ክትገብር ከም ዘለካ ዝመክር ምኽሪ ዘስዕቦ መዘዝ ኣገዳሲ ምህሮ ዝህብ እዩ ክላረንስ ህዮዝ ኣብ 1931 እዩ ናብ ሓኪም ስኒ ዝኸደ ኣብ ኣፉ ብርቱዕ ቃንዛ ይተፍእ ነበረ እቲ ሓኪም ስኒ ንቃንዝኡ ንምቅላል ዘይተጻረየ መደንዘዝ ወግኦ ክላረንስ ድሕሪ ገለ ሰዓታት ካብ ድቃሱ ምስ ተበራበረ ካብቲ ንሱ ዝፈልጦ ቁፅሪ ኣስናኑ 12 ኣስናን ጎዲሉ ከምኡውን ሓናቱ ተኣልያ ረኸባ ብድሕሪ እዚ ኩሉ ናብ ዕንወት ኣምርሐ ክላረንስ ድሕሪ ሓደ ሰሙን ብሰንኪቲ ዘካየዶ መጥባሕቲ ዝሰዓበ ሓልክታት ሞተ በዓልቲ ቤት ክላረንስ ኣብ ልዕሊ እቲ ሓኪም ስኒ ክስ መስረተት እቲ ምኽንያት ግን እቲ መጥባሕቲ ስለ ዘይተዓወተ ኣይነበረን ኩሉ እቲ ኣብ 1931 ዝካየድ ዝነበረ መጥባሕቲ ንሞት ርከሳ ብምውሳድ እዩ ዝካየድ ነይሩ ነሳ ቅድም ቀዳድም ክላረንስ በቲ ሓካይም ዝኽተልዎ ዝነበሩ ኣገባባት ተሰማሚዑ ከም ዘይፈልጥን እንተዝሕተት ነይሩውን ኣንቤም ተሰማምዐን በለት እቲ ጉዳይ ካብ ቤት ፍርዲ ናብ ቤት ፍርዲ ኮለል በለ ማዕልበቡን ኣይረኸበን ኣብ 1931 ኣብ መንጎ ሓኪምን ሕሙምን ዝግበር ዝነበረ ስምምዕ ከም ጸሊምን ጻዕዳን ኣይነበረን
ሓደ ካብቶም ነቲ ጉዳይ ዝረኣየ ቤት ፍርዲ ሓካይም ነቲ ዝበለጸ ዝመስሎም ሕክምናዊ ውሳነታት ንኽገብሩ ናጽነት የድልዮም እዩ ንዝብል ሓሳብ ብምድጋፍ ከምኡ እንተዘይኮይኑ ግን ነቲ ኣብ ስነ ፍልጠት ዝተመዝገበ ምዕባለ ክንምኮሮ ኣይንኽእልን ኢና በለ ኣብ መብዛሕትኡ ታሪኽ ባህሊ ሕክምና ናይ ሓደ ሓኪም ስራሕ ንሕሙም ምፍዋስ እዩ እቲ ሓደ ሕሙም ብዛዕባ እቲ ሓኪሙ ዝመርጾ ናይ ኣፈዋውሳ ኣገባብ ዝሓስቦ ግን ኣገዳሲ ይኮነን ዶክተር ጄይ ካትዝ ብዛዕባ እቲ ከምኡ ዝኣመሰለ ፍልስፍና ኣብቲ ዘ ሳይለንት ወርልድ ቢትዊን ዶክተር ኤንድ ፓሽንት ዘርእስታ መጽሓፉ ከምዚ ክብል ጽሒፉ ኣሎ ሓካይም ዕላማኦም ንምውቃዕ ንናይ ሕሙማቶም ኣካላውን ስምዒታውን ድልየታት ክከታተሉ ግዴታ ከም ዘለዎምን ከምኡ ንምግባር ድማ ነቲ ክውስንዎ ዘለዎም ውሳኔ ምስቲ ሕሙም ከይተማኸሩ ብዘለዎም ስልጣን ክውስኑ ከም ዝኽእሉ ኮይኒዩ ዝስምዖም እቶም ሕሙማት እውን ንጾር ናይቲ ዝውሰዱ ውሳነታት ምስ ሓካይሞም ክካፈልዎ ኣለዎም ዝብል ሓሳብ ኣካል ባህሊ ሕክምና ኮይኑ ኣይፈልጥን እዩ እዚ ኣንነት ወይ ሕማቕ ጉርሒ ነበረን ኣብዞም ዝስዕቦ ክልተ ነጥብታት ዝተሰረተ እምነት እዩ ነይሩ ነብሲ ወከፍ ሕሙም ክሓውዩ ዝደሊ ንሕሙማት ዝፍውስ ኣድማሳውን ቁኑዕን መንገዲ ኣሎ ኣብዘን ክልተ ነጥብታት እንተ ደኣ ኣሚንካ እቲ ሓደ ሕሙም ኣብቲ ብሓካይም ዝውሰድ ናይ ኣፈዋውሳ ውሳኔ ክሰማማዕ ኣድላይነት የብሉን ዝብል ሓሳብ ትርጉም ኣለዎ ይኹን እምበር ሕክምና ብኸምኡ ይኮነን ዝሰርሕ ካብ ዝሓለፈ 5 ዓመታት ሒዘን ኣብያተ ትምህርቲ ሕክምና ኣብ ክንዲ ኣብ ምፍዋስ ሕማማት ኣብ ምፍዋስ ሕሙማት ዘተኮረ ትምህርትየን ዝህባ ዘለዋ እዚ ማለት ሓካይም ዝተፈላለዩ ናይ ኣፈዋውሳ ኣመራጺታት ብምቕማጥ እቲ ሕሙም ዝበለጸዩ ኢሉ ዝኣምነሉ ኣመራጺ ንኽመርጽ ዕድል መሃብ እዩ እዚ ምምሕያሽ እዚ በቲ ንሕሙማት ዝከላኸል ሕጊ ዝተደረኸ እዩ እታ ካትዝ ዝደረሳ ጸላዊት መጽሓፍ እውን ነዚ ምምሕያሽ እዚ ኣብ ምድራኽ ቀሊል ኣበርክቶ ኣይገበረትን ካትዝ ኣብ መጽሓፉ ሕሙማት ብዛዕባ ክብርታት ሕክምና ዝተፈላለየ ኣመለኻኽታታት ክህልዎም ይኽእል እዩ ስለዚ እቲ ዝህልዎም ኣመለኻኽታ ኣብ ግምት ከኣቱ ኣለዎ ካትዝ ከምዚ ዝስዕብ ይጽሕፍ ሓካይም ስነ ጥበብን ስነ ፍልጠትን ተጠቒሞም ሕሙማቶም ኣብ ዝፍውስሉ እዋን ኣብቲ ግብረ ሰናያዊ ዕላምኦም ከምኡውን ኣብቲ ነቲ ቁኑዕ ፈሊኻ ናይ ምፍላይ ክእለቶም እዮም ዝምርኮሱ ኢልካ ኣርጊጽካ ምእማን ሓደገኛን ምስዕሽነት ዝጽብጸብን እዩ ከመይሲ ማዕረ ክንዱ ቀሊል ኣይኮነን ሕክምና ዝተሓላለኸ ሞያ እዩ እቲ ኣብ መንጎ ሓካይምን ሕሙማትን ዝህሉ ዝምድናውን ዝተሓላለኸ እዩ እዛ ናይ መወዳእታ መስመር ኣዝያ ኣገዳሲት እያ ሕክምና ዝተሓላለኸ ሞያ እዩ እቲ ኣብ መንጎ ሓካይምን ሕሙማትን ዝህሉ ዝምድናውን ዝተሓላለኸ እዩ ምስ ሕክምና ዝመሳሰል ካልእ ሞያ እንታይ ምዃኑ ትፈልጥ ዶ ፋይናንሳዊ ምኽሪ ብገንዘብካ እንታይ ክትገብር ከም ዘለካ ክነግረካ ኣይክእልን እየ ምኽንያቱ ንስኻ መን ምዃንካ ስለ ዘይፈለጥካ እንታይ ከም ትደሊ ኣይፈልጥን እየ መዓስን ስለምንታይን ከም ትደልዮ እውን ኣይፈልጥን እየ ስለዚ ብገንዘብካ እንታይ ክትገብር ከም ዘለካ ኣይክነግረካን እየ ኣነ ብኸምቲ እቲ ሓኪም ስኒ ንክላረንስ ሂዩዝ ዝሓዘሉ ኣገባብ ክሕዘካ ኣይደለን እየ ሓካይምን ሓካይም ስንን ግን ዘይጠቕሙ ከም ዘይኮኑ ርድ እዩ ፍልጠት ኣለዎም ነቶም ዘለዉ ተኽእሎታት ይፈልጥዎም እዮም ዋላ እውን ሕሙማት ከምዚ ዓይነት ኣገባብ ፍወሳዩ ዝበልጸና ናብ ዝብል መደምደምታ ይብጽሑ ብዘየገድስ ብዝያዳ ኣየናይ ኣገባብ ከም ዝሰርሕ እውን ይፈልጡ እዮም ኣማኽርቲ ፋይናንስ እውን ብተመሳሳሊ ገንዘብ ኣድማሳውያን ሓቅታት ኣለዎ ዋላ እኳ ሰባት ነቶም ሓቅታት ብኸመይ ኣብ ተግባር ከውዕልዎም ከም ዝደልዩ ኣብ ዝተፈላለየ መደምደምታ ዝበጽሑ እንተኾኑ እቲ እዚ ጉዳይ እዚ ቅድሚ ናብ ትግባረ ምስጋርካ ብዕምቆት ክሕሰበሉ ከም ዘለዎ ዝሕብር መጠንቀቕታ ኣቦትኡ እንከሎ ንገንዘብ ብዝምልከት ዝሓሸ ውሳነታት ንኽትወስድ ዝሕግዙኻ ሒደት ሓጸርቲ ለቦዋታት እስከ ንመልከት ነገራት ጽቡቕ ክኸዱ እንከለዉ ትሕትና ሕማቕ ክኸዱ እንከለዉ ድማ ሕድገት ወይ ርህራሄ ንምርካብ ካብ መገድኻ እሊ ይበል እቲ ምንታይ ኩሉ ከም ትመሲሉ ዝረኣየካ ጽቡቕ ወይ ሕማቕ ስለ ዘይኮነ ዓለም ሰፋሕን ዝተሓላለኸትን እያ ዕድልን ኮንድኾናዊ ስጉምትን ክውንነታት እዮም ንኸተለልዮም ድማ ኣዝዮም ኣጸገምት እዮም ንገዛእ ርስኻን ካልኦትን ብሓደ ሚዛን ፍረድ ንሓይሊ ዕድልን ኮንድኾናዊ ስጉምትን ኣፍልጦ ሃብ እምበር ኣይትኽሓዶ ኢኻ ሽዑ ድማዩ እቲ ኣብቶም ብልክዕ ክትቈጻጸሮም እትኽእል ጉዳያት ንኸተተኩር ዘለካ ዕድል ዝሰፍሕ ከምኡውን ኣብነት ዝኾነካ ርዕያ ናይ ምርካብ ዕድልካ ክሰፍሕ እዩ ሒደት ኣንነት ዝያዳ ሃብቲ ምውህላል ገንዘብ እቲ ኣብ መንጎ ኣንነትካን ኣታዊኻን ዘሎ ክፍተት እዩ ሃብቲ ድማ
እትንስኻ ዘይትርእዮ ስለዚ ሃብቲ ኣብ መጻኢ ዝያዳ ንብረት ወይ ዝያዳ ኣመራጺታት ንኽህልወካ ነቲ ሎሚ ክትገዝኦ እትኽእል ብምሕዳግዩ ዝፍጠር ኣታዊታትካ ክንደዩ ብዘየገድስ ኣብዚ እዋን እዚ ሎሚ ንመጠንቲ ኣብ ምዝንጋዕ እተጥፍኦ ገንዘብ ደረት ክሳብ ዘይገበርካሉ ሃብትኻ ተኻዕብት ዝከኣል ኣይኮነን ንገንዘብካ ልዋም ለይቲ ንኽትድቅስ ብዝሕግዘካ መንገዲ ኣመሓድሮ እዚ ካብቲ ካብ ገንዘብካ ዝለዓለ መኽሰብ ክትረክብ ወይ እውን ካብ ኣታዊታትካ ዝተወሰነ ሚእታዊት ከተዋህልላ ኣለካ መባል ዝተፈልየ እዩ ገለ ሰባት ዝለዓለ ረብሓ እንተዘይረኺቦም ጽቡቕ ድቃስ ኣይድቅሱን እዮም ካልኦት ድማ ብዓቀባዊ መንገዲ ንገንዘቦም እንተ ኣውፊሮሞ ጥራዮም ጽቡቕ ዘዕርፉ እቲ ንኹሎም ናይ ፋይናንስ ውሳነታት ዘገልግል ኣድማሳዊ መምርሒ ግን እዚ ዝገብሮ ዘለኹስ ለይቲ ልዋም ድቃስ ንኽድቅስ ዝሕግዘኒ ድዩ ኣብ ዝብል ሕቶ ዝጠቓለል እዩ እቲ ከም ኣውፋሪ ዝበለጽካ ንምዃን ክትገብሮ ዘለካ እንኮ ነገር ንግዜኻ ብግቡእ ክትጥቀመሉ ምኽኣል እዩ ኣብ ወፍሪ እቲ ዝበርትዐ ሓይሊ ግዜ እዩ ግዜ ንኣሽቱ ነገራት ከም ዝዓብዩ ንዓበይቲ ጉድለታት ድማ ከም ዝሃሱ ናይ ምግባር ክእለት ኣለዎ ግዜ ዋላ እኳ ንዕድልን ርከሳን ናይ ምእላይ ክእለት እንተዘይብሉ ንሰባት ግን እቲ ዝግብኦም ይዝህቦም ነገራት ብኸምቲ ትደልዮ ጽቡቕ ምስ ዘይከዱ ኣይትጨነቕ እቶም ንዝበዝሐ ካብቲ እተመዝግቦ ውፅኢት ዝውስኑ ረቑሒታት ኣዝዮም ውሑዳት ብምዃኖም ዋላ እኳ ካብቶም እተካይዶም ፈተነታት ኣብ ፍርቆም እንተዘይተዓወትካ ሃብቲ ከተኻዕብት ግን ትኽእል ኢኻ ብገንዘብካ እንታይ ትገብር ኣለኻ ብዘየገድስ በቶም ጽዒርካሎም ክንስኻ ዘይተዓወትካሎም ስራሓት ዘይምቹእነት ክስምዓካ ኣይግባእን ከመይሲ ኣብ ህይወትን ዓለምን ኩሉ ሳዕ ክትዕወት ወይ ክትሰዓር ስለ ዘይከኣል ስለዚ ንገስጋስካ ኣብ ክንዲ ኣብቶም እተካይዶም ወፍርታት ብተናጸል ንምሉእ ስእሊ ናይ ወፍርታትካ ኣብ ግምት ብምእታው ክትልክዖ ይግባእ ብዝሕ ዝበሉ ግንካ ድኹማትን ውሕድ ዝበሉ ግንካ ብሉጻትን ወፍርታት ክህልውኻ ጽቡቕ እዩ ንወፍርታት ብተናጸል ምምዛን ነቶም ዝተዓወቱ ካብቲ ሓቀኛ ብልሖም ዝያዳ በላሕቲ ነቶም ዝፈሸሉ ወይ ዝተሳዕሩ ድማ ካብቲ ዝግባእን ላዕሊ ዝጠዓሱ የምስሎም ንግዜኻ ብዝግባእ ንኽትቆጻጸር ገንዘብ ተጠቐም ከመይሲ ግዜኻ ክትቆጻጸር ዘይምኽኣል ንሓጐስካ ስለ ዘበላሹ ኣብ ዓውዲ ፋይናንስ እቲ ኣብ ዝደለኻዮ እዋን ምዝደለኻዮ ሰብን ክሳብ ዝደለኻዮ ግዜን ዝደለኻዮ ናይ ምግባር ክእለትን ልዑል መኽሰብ ዘውህብ እዩ ኩሉ ሳዕ ብሉጽ ምስሊ ይሃልውካ ግንካ ዘብለጭልጭ ነገራት ኣይትውደብ በቲ ንስኻ እትውንኖ ኩሉ ሕልፍኻ ክምሰጥ ዝኽእል ሰብ የልቦን ምናልባት እተብለጭልጭ መኪና ወይ ብልጽቲ ሰዓት እደሊ እኸውን እየ ኢልካ ትሓስብ ትኸውን ኢኻ ይኹን እምበር እቲ ናይ ሓቂ ድልየትካስ ሰባት ከኽብሩኻን ከድንቑኻን እዩ ግንካ ክብረትን ኣድናቖትን ካብ ዘብለጭልጩ ነገራት ንላዕሊ ብሕያውነትን ትሕትናን ክትረኽቦም ተኽእል ኣሎ ኣዋህልል ስቕ ኢልካ ጥራይ ኣዋህልል ንኸተዋህልል ፍሉይ ምኽንያት ኣየድልየካን እዩ ንመኪና ወይ ንመኽፈሊ ዕርቡን ወይ እውን ንህፁፅ ሕክምናዊ ኩነታት ዝኾነካ ገንዘብ ምውህላል ጽቡቕ እዩ ይኹን እምበር ንኽትግምቶም ወይ ክትገልጾም ንዘይትኽእል ነገራት ዝኾነካ ገንዘብ ምውህላል ግን ዝበለጸ ምኽንያት እዩ ናይ ነፍሲ ወከፍና ህይወት ብድቦላታት ዝተመልአት እያ ንፍሉጥ ወጻኢ ዘይተመደበ ምውህላል ነቲ ኣብ ዝኸፈ እዋን ኣብ ህይወት ዘጋጥመካ ድቦላ ዝከላኸል ዕርዲ እዩ ንዋጋ ናይቲ ክትጭቡጦ እትደሊ ዓወት ተምኖ እሞ ንኽትከፍሎ ድልውኩን ምኽንያቱ ኣብ ዓለም ዋጋ ዘይክፈሎ ሓንቲ እኳ ስለ ዘየልቦ መብዛሕትኡ ፋይናንሳዊ ወጻኢታት ግን ክንድዚ ዋግኡ ዝብል ሓባር ዋጋ ከም ዘይብሉ ኣይትረስዕ ኣብ ዓለመ ፋይናንስ ዘይርጉጽነት ምጥርጣርን ጣዕሳን ብቐጻሊ እትኸፍሎም ልሙዳት ዋጋታት እዮም መብዛሕትኡ ግዜ ድማ እንተ ኸፊልካዮም ሓላል እዩ ይኹን ደኣ እምበር እቲ እትኸፍሎ ከም መቕጻዕቲ ዘይኮነ ከም ንሓደ ብሉጽ ነገር ንምርካብ እትኸፍሎ ውፅኢት ጌርካ ዳቁፅሮ ንገዛእ ርእስኻ ጌጋ ንኽትፍጽም ዘኽእል ዕድል ሃባ ኣብ መንጎቲ ኣብ መጻኢ ከጋጥም ዝኽእልን ብዝበለጸ ምእንቲ ክትዓዪ ከጋጥመካ እትደልዮን ዘሎ ክፍተት እዩ ዓቕሊ ክትገብር ወይ ክትጽመም ዘኽእለካ ዓቕሊ ወይ ምጽማም ድማ ተኣምራት ንኽሰርሕ የኽእለካ ንኸይትጋጋ ኣይትፍራህ እቲ ካብቲ ብምግጋይካ እትረኽቦ ተመክሮ ካብቲ ብምግጋይካ ክትከስሮ እትኽእል ዝዛይድ ረብሓ ክህበካ እዩ ናይ ፋይናንስ ውሳነታትካ ኣብ ክልተ ኣንጻር ጫፋት ከይኮኑ ተጠንቀቕ ናይ ኩሉ ሰብ ዕላማን ድልየትን ምስ ግዜ ክቕየር እዩ ውሳነታትካ ካብ መጠን ዝሓለፉ ዝኾኑ እቲ ኣብ መጻኢ ንኽትጠዓስ ዘለካ ተኽእሎ ልዕል እዩ ኮንድኾናዊ ስጉምቲ ካብ ምውሳድ ኣይትተዓገት ከመይሲ እቲ እትወስዶ ኮንድኾናዊ ስጉምቲ ድሕሪ ገለ ግዜ ፍረ ክህበካ ስለ ዝኾነ ሙሉእ ብምሉእ ከዕንወካ ዝኽእል ስጉምቲ ግን ኣይትውሰድ
اتمنتاي سكيحها أب مزاي كالسجومتن موساد سلزي تتبع أبيناي صوتات تصوت مهلاوكا أخول أفلط أيهالخا تكباراتكا بأب كال صوتات تصوتو سبات كم زي تصلون أرجعجز نتوم وجهالايات أخبرهم نتوم بلحتي أخول حبريتا زلومن رتعويان سبات أب فاينانس زي كسمامعو يخليهم مغنياتو سبات أزيو استفلي علامان دليتن كهلوهم سلازخال حدن قنوعن زبهال ملسيلبون اتقنوع زبهال اتنعخا سرحال كاطرايو حجي دما نعاي انتاي كم سرحال لي كنقركايم عسرا نسحاتات سنلبونا جنزبي مسراتي فرست مانهاتان استبهالي ناي مخرج وجل زخوني بليونور أو فاري ساندي غوتسمان أبتناي وفري جوجل أقوص أرون زدولي سبات على محتاج خبر الله من كله بقص على زحتة حنت حتى خمزلات ينكر انتاي تونن سلام انتاي أتم حسرات أكسيونات أينات يوم ويدما أيناي قطبايو نقطباوي من كل قال زجما جمزلو إلو جن أي حتتنيو نسو بجنزب كأنتاي كم اتجبر تراي أريني ترايو زبل نزحتو زيا أزيز فتوى مغنياتو نتي أب مونغو اتترقوم زلو اتي سبات كتقبرو زحبروخا كمون نعتاتهم قنوع كوين زسمعهم اتنساتهم بجبوت زقبرو سفيح فللي سلزاقولح بمسرة مورنينغ ستار فرقي كاب أكايتي سراح بورتوفوليو ناي حبار فاند أمريكا كاب جنزوبهم سانتيم وانتخون أبتي فاند أيوفورنيوم إذا قفعك مسألة خاليو برقص رما اتا استاستيكس قال مسلينات يقالعيو ازيغن كاب تتحسبون لعلي جنون طريعيو اب يونيفرسيتي كاليفورنيا بروفيسور حكمنا زخونه كين موراي اب 2011 حكايم بخمي موتو زبل عنقص زلو درس صحيفو نيرو نسو اب عنقصو حكايم ناي مودات عدميوم كابتن حموماتهم زززو كنكن استفاليه كنكن كم زمرصو زملكت جبطታት يقرب نسو حكايم بخمتي كالوت زمتو ايكونن زمتو بمبالي صحفمو قصيلخا اتزي لمود توريو مس مبزحتهم امريكاويان بموددار اتنجزار سوم زغبرلا كنكن وحد مخانيو ازي كل غزين حموماتهم كاموت ككالخلولهم لعلن تحتن يبلو خمزي نبرو بعلاتهم مسموت مستفاطو طغن يهادو بلك انتاي كم زغاطمهم يفلطيم كمون بزعباتهم زلوهم امراصيتات اخول گنزابلهم بتوساخي زدليم حكمناوي كنكن كم زرخبو يفلطيم كانسر حميمو نزمصوم سب بزتفلاليه مدهانيتات كحجزو كفتون كلو بعلاتهم مزحمو جن فوس قانزا طراي كوسديم زمرصو يبل امونغوتي حدث سب كتغبرو زحبركان تمساسالي بودهم ساغاطمو نس زغبرن فللي مهلاو حماق يكونن كميسي نتي مستم نعخان نسدراخان زصلو زتحلالو سمعيتاويان غدايات ابتغطملو وان نحتوتات كازخون حدا قنوع ملسي يلبون زبل حق اسلا زملكت ادماساو حق زبهال يلبون اباخان اب سدرابيت كان سرح كمون زمچا كان لوام دقاس نختدقس زخلكان حق طرايو حقي بااتاتهم كتملالسلو من كتخبرو من زلكا مسرتاويان متكلاتالو ازي اب فاينانسن اب حكمنان حقنتالو يخون امبر اقدستي فاينانساويان وسانيتات اب سبريد شيت وي اب ناي تمهرتي مصحفت زيكونو اب ناي درار ماديم زوسنو مبزحتو غزيخا زلعله مالس وي ربحا نمركاب زيكوني نتي مصامتخا وي ولادكا زمكرو تسفا ناي مقراص عدل منكاي زعلمه يون از دحرواي دما اب سنطرج كتقمطو يخون ويكا اب قمر وي فورمولا خطوتو اصقاميو كاب سب ناب سب دما يفلاليو اتن حدا زسرحلو نخاله زي كسرحلو يخاليو سلازي اتن عخا سرحلكا بلك انتاي مخانو قدن كتفلطالكا قصيله بزعباتهم نعاي سرحلي كنغركاي اتي سدراي بزعبا مهلال زحسبو حدوان تشارلي مونغر كهبتم اي حسبكن جزار سي كخل طراي زدل نيري إلى نيرو بزعبا هابتي نغون نغديفنا جزار سخا مخال جن اب ولقاوي فاينانساوي مداي ناي وترو شتي نيرو زلعل مخسب نمغحات صفعفع مبال كونه رسمالي بمعباي اغايص كنبر مبال نعاي بزح اقداسنت يبلون إذ خلتيو سبات نعرختم نممسات زكايدو صوتاتات يمسل كلوتي دما زي جهاد حبو ركساتات الله مبزحتو غزي انن سدراين معلتاوي نغو كاب دقاسنا مستبرابرنا بزي ناي كال سب حجز زدلنا يزبله بعلنا كنغبر كنكل طراي زدل نيري كلهم اتب نوسدو مس گنزب استاساسرو سانتات بزي شتو زيوم زمزنو
ولدي دحرناي عقم أدامن هيوانن عدميهم نزنبر هيوتهم أبكلتا مدرخاتهم نبيرومو كبيد نابران دخنتن ما أكلاي من نبابرون أبوي ودربع عمت مسكونيو دكتور كوينو شعو دروس لستقول عوليدن يرو دوموز حكيم نتي أبيت تمرتي حكمنا أننا تمهرن كله نسلستت أميات قولعون مدقاف زتأتاتو قوي ويقوت أبي بحري كستخاخلو يكالن ولدينتن بلوصات عمتات نليتاتهم تغيتهم لعلمة أنجذب إنا وهلا اليوم أحليفهم إذن موهلا لمددما بمطن قطباوي حرنت نخلوهم حقيزوامي أبوي حكيم كفل هطوط رديئتين يرو تسرح زل على تغطن أبناي ليتن معلتن شفت زي عرف مكيار زنبرونين يرو دحر خلت عصرتات عمتات أبوي يأخلني بمبال نتسرح قارتو بكا بونبو حدكو نابزغت المعراف يوتو دما تسقاقره إذ تكبار زير الساعة تمساتيو أحديرو لي نقوه كابدك أسكاتن سيخا دلو أبزخون كاللوان بونبو نتتعيوز نبركا بزي نقفرك كتحدقو مخال مسرت كلو أب فاينانس اتمزقبو عبيت شوتو تاتيو نعاي قزار السخا مخال مالت سرح زي مسرح مالت زي كونس زدلخايو سراح أب زدلخايو قزي مست فوتوم صباتن كساب زدلخايو قزين مسرح مالتيو بقطبا قزار السخا مخالكا أبناي حكيم دوموز زمركو سايكونن مبزحتو قزي نتسبيتكا أب تحتي قطصركا ناي متاون تحتت تدوليو ناي منبارن قدايو درجاتوت كاب زي قدس بقطبا قزار السخا مخال بمت أنتي تواهلو لجنزب يزدرخ أبقل درجة أتاويتاتكا مت أن موهلال نقدي أن بابراخا بمقراح زو سانيو أنن بعلت بيتين أب كولجينا تراخيمنا قدم مرعونا دما بحبار نعمتات تغميتنا كاب كولج مسوطانا أب سرح كم جمرتي تقوصيرنا ما أكلاي من نبابروخ نمرح جنبيرنا سبات نقدي أن نبابرا بحد عيني أي ملكتوانيم أتن حد سب جوازخن أن نبابرا نتخالو نقصاوي ويون ناي دخنت كوينو كسمعي غاليو نحنا بتن انرخبن أتاويتات أعقابي زبلنا يو أبارتاما أعقابي زبلنا يا مكينة أعقابي زبلنا يو كداونتي مقبي الرخيبنا ينام مجو جنكا تقام قيات زي تقعنا برا بز خمزي ولو كأتاويتاتنا بقصالي يوسخ انت نبري أنا أب فاينانس بعلت بيتي أب كنكن طعنا إنا توافيرنا نسرح نلعل 10 عمتات زاكل جن بزي زخونا لوطي بخمتا زنبرنا يقصلنا أزد مايو نمتن إنه وهلو لجنزب زايدو أب أتاويتاتنا إن مزقبا ناي نفس وكف $1 وسخ أبتناي حرنت معكن إنه بلو ناي موهلال مدبنا توهلل حجي تحت عقمنا إنا إن نبرزلنا أزد ما بزعبا أتاويتاتنا وحود بزعباتي أب عسراتات عدمنا زمسرتنا يو النبابرا نمعك أب زقبرنا يو سانقن بوزيحي زنقركا حدا كابتي أنا زحبنا له ناي جزانا فاينانساوي وطن ندليتاتنا قدب ناي مقبار كالتنا يو متأن نايتي إنه وهلو لجنزب لعلو كوانت غني سحت انت زي كوينو بقاقاق نبل زلنا كوينو أي سمعنا نيو أتمغنيات أتزيادة نمركاب زلنا باهقي نناشع سلازي عبيو إذا مالت باهقتات يبلنان مالت تايكونن صبوغ نقرات نفاتون بمجوت ننبرونينا ندليتاتنا طرائنا نقرحهم أزز تبهلقن أب كل سابي سرحيو كبهلا يكالن نعنا كم صدراق سرحلنا زخالون أنا نبعلت بيتين سلة إنساما معدرايو نقوداياتنا بمعرئنا نوسن بزعبا زخوني يخون قوداياتكا أحليفنا أينوها هابن ترايزي كوني أبواقع داقاون أيناتون مبزحتهم كابتهم باهتاز فطرولنا نتفتات بإقرخا مقعاز مصحف من بابن بدمس إز تمولو أنقاق حتي مدبات مسمعن بوحد وطايتا سلن رخبهم ساحتي انت زي كوينو زساءنا كوينو أي سمعنا نيو ساحتي نتناي موهلان مدبنا أب ملكت حطو أب زقتو اللوان نتي ولدين نويح عمتات بموهلال زرخبو حرنت بمزكار نمتقلت أراتي إفوز أتزرع على شوتنا قطباو حرنت وي قزار سخا مخاليو تحتتي عقمخا زفقدو منبار كال ربحونا لويو نسخا كابتن دليتات كا نمملا اتكايدو لعلن تحتن قويان يدحنكايو تحتت عقمخا زفقدو بميشوت منبارن حلفت زدليكا زي مدلاين كابتنو بزحات أب قدامي عالم نزنورو زساقي عبي محبراو تغطي يدحنيو ناسيم طالب كم زيبل حق إني عوت سلام أمرون مركاب كاب صدفدف نمدحان ننتفتاتكا كدرت مخاليو يبل أنا نزي أباها لازي فتوي بزعبا قطباوي حرنت وي قزار السخا مخال أزينا سلن قدس
ኣብ ወረቐት ትርጉም ዘይወሃቦም ብዙሓት ነገራት ጌርና ኢና ከይተለቃሕና ብገዛእ ገንዘብና ኢና ገዛወኒና እዚ ምናልባት ብኽኢላታት ፋይናንስ እቲ ዝኸፍአ ፋይናንሳዊ ውሳነ ክኸውን እንከሎ ንዓና ግን እቲ ዝበለጸ ናይ ገንዘብ ውሳነ እዩ ገዛ ክንገዝእ እንከለና ብዘይ ምግናን ናይ ልቓሕ ወለድ ትሑት እዩ ነይሩ ዝኾነ ኣማኻሪ ነቲ ኣበ ውሑድ ወለድ ዘለዎ ገንዘብ እትረኽቦ ረብሓ ክትጥቀመሉ ንዘወሃለልካዮ ገንዘብ ድማ ናብ ልዑል ረብሓ እትረኽበሉ ከም ኣክስዮን ዝኣመሰሉ ወፍርታት ከተወፍር እዩ ዝመኽረካ ዕላማና ግን ርትዓውያን ምዃን ጥራይ ኣይኮነን ብስነ ልቦናዊ መዳይ ርትዓውያን ምዃን ጥራይ እዩ እቲ ብዘይ ዕዳ ገዛ ምውናነይ ዝረኽቦ ናይ ሓርነት ወይ ገዛ ርስኻ ናይ ምኽኣል ስምዒት ካብቲ ብትሑት ልቓሕ ንብረት ብምጥራይ ዝረኽቦ ፍሉጥ ፋይናንሳዊ መኽሰብ ኣዝዩ ዝዛየደ እዩ ነቲ ዝተለቃሕናዮ ንምድቕቓስ ክንከፍሎ ዘለና ወርሓዊ ክፍሊት ምእላይ ካብቲ ኣብ ነዊሕ እዋን እንረኽቦ ረብሓ ዝበልፅ ስምዒት ዝፈጥር እዩ ኩሉ እዚ ናይ ሓርነት ገዛ ርስኻ ናይ ምኽኣልን ስምዒት ከም ዝስማዓኒ ዝገብር እዩ እዚ ውሳነ እዚ ቁኑዒ ብምባል ነቶም ብዛዕባ ጉድለታቱ ዘመልክቱ ወይ ነቶም ፈጺሞም ከምኡ ዓይነት ውሳነ ዘይወስዱ ክምጉት ኣይደለን እየ ነዚ ውሳነ እዚ ኣብ ወረቐት ኣስፊርካ ክትከላኸለሉ ኣይትኽእልን ኢኻ ንዓይን ንበዓልቲ ቤተይን ግን ይሰርሓልና እዩ ባህታ ዝፈጥረልና ውሳነ እውን እዩ እቲ ዘገድስካ ንሱ እዩ ብሉጻት ውሳነታት ኩሉ ግዜ ርትዓውያን ኣይኮኑን ኣብ ሓደ እዋን ሕጉስ ወይ ቅኑዕ ካብ ምዃን ግድን ንሓዲኡ ክትመርጽ ኣለካ ብተወሳኺ ብኣንጻርቲ መብዛሕትኦም ናይ ፋይናንስ ኣማኸርቲ ዝህብዎም ምኽሪ ዝበዝሐ ሚእታዊት ካብ ርእሰ ማልና ብጥረ ገንዘብ ኢና ንሕዞ እዚ እውን ኣብ ወረቐት ኣስፊርካ ክትከላኸለሉ ኣይከኣለን እዩ ከምዚ ግበሩ ብምባል እውን ንኻልኦት ኣይመክረን እየ ንዓይን ንበዓልቲ ቤተይን ግን ይሰርሓልና እዩ ጥረ ገንዘብ ናይ ሓርነት ኦክስጅን ስለ ዝኾነ ኢና ዝበዝሐ ሚእታዊት ካብ ርእሰ ማልና ብጥረ ገንዘብ እንሕዞ ብዓንዲ ርእሱ እውን ነቲ እንውንኖ ብርክታት ንኽንሸጦ ክንግደድ ብፍጹም ኣይንደልን ኢና እዚ ምናልባት ርከሳ ከም ንምውጋድ እንገብሮ መሲሉ ክረአ ይኽእል እዩ ምናልባት እውን ሕልፊ ካልኦት ትሑት ናይ ርከሳ ተጻዋርነት ስለ ዘለና ክኸውን ይኽእል እዩ ይኹን እምበር ኩሉ እቲ ብዛዕባ ውልቃዊ ፋይናንስ ዝተማሃርክዎ ኩሉ ሰብ ብዘይ ዝኾነ ይኹን ኣፈላላይ ምስ ግዜ ዘይጽበዮ ገዘፍቲ ወጻኢታት ከም ዘጋጥሞ እዩ ዝነግረኒ ነዞም ወጻኢታት እዚኣቶም ንምሽፋን ድማ ኣቐዲሙ ኣይወጥንን እዩ እቲ ምኽንያት ከጋጥሙኒ ይኽእል እዮም ኢሉ ስለ ዘይጽበዩ እቶም ውሑዳት ንዝርዝር ፋይናንሳዊ ኩነታትና ዝፈልጡ ሰባት ንምንታይ ዕላማ ኢኹም ተዋህልሉ ንገዛ ንጃልባ ንሓዳስ መኪና ብምባል ይሓቱና እዮም መልሰይ ኣይፋል ዝብል እዩ ኣነ ዘዋህልል ዓለም ካብ ትጽቢትና ወጻኢ ብዝኾኑ ዓቐበትን ቁልቁሎትን ዝመልአት ስለ ዝኾነት እየ ብኻልእ ወገን ንወጻኢታትና ካብቲ እነዋህልሎ ገንዘብ ብምኽፋልና ንብርክታትና ካብ ምሻጥ ስለ ንድሕን ድርብራብ ወለድ ብርክና ንኽዛይድ ሰፊሕ ዕድል ኣለዎ ነዚ ቻርሊ ሙንገር ጽቡቕ ገይሩ ገሊጽዎ ኣሎ እቲ ቀዳማይ ሕጊ ድርብርብ ወለድ ኣድላይነት ብዘይብሉ ኣገባብ ፈጺምካ ኣይተቋርጾ ዝብል እዩ እቲ ስድራይ ብዛዕባ ወፍሪ ዝሓስብዎም ንሞያይ ኣብ ዓውዲ ኣክስዮን ማለት ስቶክ ጀሚረዮ ኣብቲ እዋንቲ ናይ ከም በዓል በርኪሻየር ሃታዌይን ፕሮክተር ኤንድ ጋምብልን ዝኣመሰለ ዓበይቲ ኩባንያታት ውልቃዊ ኣክስዮናት ጥራይና ንውንን ነርና ኣብ ዕስራታት ዕድመይ 25 ኣክስዮናት ነይሮኒ ኣብ ዕዳጋ ኣክስዮን እሞ ተዓዊተ ዶ ርግጸኛ ኣይኮንኩን ከም መብዛሕትኦም እቶም ዝፈተኑ ጽቡቕ ነጥቢ ኣይመዝገብኩን እቲ ኾይኑቲ ኣብዚ እዋንዚ ኣመለኻኽታይ ተቐይር እዩ ነፍሲ ወከፍ ኣብዚ እዋንዚ እንውንኖ ኣክስዮን ትሑት ወጻኢታት ዘለዎ ናይ ኢንዴክስ ፋንድ እዩ ብውልቅኻ ይኹን እንተስ ገንዘብካ ንንጡፍ ኣካያዲ ፋንድ ብምሃብ ኣክስዮን ግዛእ ኣነ ብወገነይ ዘቃውም የብለይን ገለ ሰባት ልዕሊ ማእከላይ ውፅኢት ከመዝግቡ ይኽእል እዮም እዚ ግን ኣዝዩ ከቢድ እዩ ካብቲ መብዛሕትኦም ሰባት ዝሓስቦ ዝኸበደ እዩ ነቲ ኣብ ወፍሪ ዘለኒ ኣረኣያ ብኸምዚ ዝስዕብ ከጠቓልሎም ደለኹ ነፍሲ ወከፍ ኣውፋሪ ንዕላማታቱ ብዓወት ንኽወቅዕ ዝለዓለ ተኽእሎ ዘለዎ ስትራቴጂ ክመርጽ ይግባእ እዚ ማለት ግን ኣብ ኢንዴክስ ፋንድ ዝግበር ወፍሪ ኩሉ ግዜ ይሰርሕ እዩ ማለት ኣይኮነን ንኹሉ ሰብ ዝዕውት እዩ ማለት እውን ኣይኮነን ብኣንጻር እውን ኢንዴክስ ፋንድ ኣይዕውትን እዩ ማለት ኣይኮነን ብሓፈሻ ክርአ እንከሎ እዚ ኢንዱስትሪ እዚ ብፍላይ በቶም ንንጡፍ ወፍሪ ብትሪ ዝቃወሙ ሰባት ብቐጻልዩ ዝጓነ ኣብ ዕዳጋ ኣክስዮን ምዕዋት ከቢድ ክኸውን ኣለዎ እቲ ናይ ዓወት ተኽእሎ እውን ትሑት ክኸውን እዩ ዘለዎ እንተዘይኮይኑ ኩሉ ሰብ ክገብሮ እዩ ኩሉ ሰብ ክገብሮ እንተኽኢሉ ድማ ዕድል ዝበሃል ኣንበይመሃለወን ስለዚ ዝበዝሑ ካብቶም ክዕወቱ ዝፍትኑ ዘይምዕዋቶም
نزخون سب كجرم يبلون أب وشتتي أب كلتا شحن 19 زبقعي حد عقود كابتوم نيس اند بي 500 نخسعرو زنك أدو أكايتي وتم 85 كم زي تعوتو استاستيكس يملكت أب عداقة أكسيون كتعوت مفتان عبدان زمسلوم دقوم كواخبتن بروفيشنالاتن أتليتات نخوخونو منتي كسعر زت تبابع سبات فلتي هيوت أبتم ناي معوات تخلخا زلعال زخون اللهم عودتات بخميت واسعة اتي نفس وكفنا بزعبا ناي معوات تخلو زلنا أمل خاختادما زتفليو أبزحلف عمتات نعقودات زاكل أبتحوت وصايتات زلو ناي إنديكس فاند نزوفورنايو جنزب بدربرب ولد كولد انتدأ حديقنايو نخلو ناي سدرا بيتنا فاينانساوي علاماتات ناي موقع لعل عدل كهلو نايو زبل أمل خاختا أما عبيليهم زي كم زي زعم أمل خاختا كابتي قوت أبي زخونك ادي أنبابرا سدراي زفلقيو نشوتتات كاب بزيتي أبعداقا أكسيون نخعوت بمبال توصدو كون دخونا وسقومتي كتوقعم تخيل أنت داكينكا أبعداقا أكسيون نختعوت مفتان دا انتا يربحو أب علم تزعبي أوفاري نخخون زخل عقم يبلين حماق أوفاريو كبلن نزخل واحد عقمون يبلين بخمزي كحسبون كلهو أب إنديكس فاند موفار ناي زي حسبيو قبل كل سب بزي سنة موقوت زي كم زي سما مع فلتي بفلاي إتوم نعداقا أكسيون مقوتصار زي سرحهم أعرختي فاتسيمهم أيقبولون اليوم نريتهم أخبروي يخون مبر إزيوتي نعنا السرحلنام كاب نفس وكف دموزنا أب إنديكس فاند نوفر كندزي جنزب كنوفرينا زبل شوتي يبلنان كل وطايتاتنا مس شفنا نتزترفنا إنا النوفرو نناي تروتا حساباتنا ون أبزون فاندتات نوفرو أب ناي دقنا 529 ناي كولج وهلا لامدوات دما نبركت صروي هابتنا مبار جزا ناي بانك حسابن قل ناي إنديكس فاندنيو هابتي كابزين العليز تحلالخ كخون أيد لنانيو أنا بوغني زي تحلالخ قليل مخانو دسي زبلاني حدا كابتي بعنقوت زامنلو ناي وفري امنتات اتي أب منغو ناي وفر صعرن كاب وفرخا ترخبو وصيتن زلو متأسسار وحد مخانو زقلت امناتيو أتمخنيات توصيت بوحدات رقحيتات سلازوساني أبو فري تكايدو تعري بزي قدس أبتوم أبتي زحنت سكايو استراتيجي وسنت زخونو كلته وي سلسته مدايات انت زي نفيعقا بلوص وصيت كتمزقب أي تغلنيقا بانصارون حقيو قللتي ناي وفري استراتيجيتات أبتوم عوات نايتي استراتيجي زوسنو رقحيتات كساب زتكورو بلوص وصيت كفوترو يخليهم ناتي ناي وفر استراتيجي أب ممراز قنوع ناي وفري صلات وي زقصل قطباوي منقلقال معاس كم زقاطم أب متنباي زمركوز زيكونس أب لعل متن موهلال تعقستن علماوي قطبا أب زقصلو حيالو عصرتتات عمتات لعل واقع خفتريو زبل تسفاني زمركوز دارقا خلو ناي وفر صعري بزعبازن سلسته قدايات بفلاي كوادا أبتنك الدابوت بقطتا خقوط آطرن زخل كلتة قداموت زتوكوريو أب زحلف اوان ناي وفري استراتيجيتاتي كيري عمت أي نخ قيرون سافح تخلله بخمين وهلل وينوفر بزي قدس كل جزية جزار سخا ناي مخال علامة خمزلنا رقص أنياي كل تي أب اوان ليتي لوام زلو دقاس نخندقس زخلنا عيودما كنعيينا اتناي مودات علامة ملكت سنة لبونا جنزابيو إلنا إنا نحسب جنكا نفس وكفسب نتنعو زسرحالو قدن كفلت ألو كميسي زعبد سب سلازي البوم زانتا سنلبونا جنزب أبزي فتسم دراسي مورغان هوسل ترجم مكيال آدم تراخي حيلا بصفاو